ዋጋ ከፊለልኪ ደመይ ኣዕጽምተይ፣ ክኸብር ኣብ ዓደይ ረኺበ መሰለይ። ካብ ርሑቕ ቀረባ ክትሓፍዮም ህዝበይ፣ ጽምብል ሓርነትኪ ወሊዐ ሽገይ። ከስተማቕሮ ህይወት ከዕርፍ ኣብ ቤተይ፣ ከስተማቕሮ ህይወት ከዕርፍ ኣብ ቤተይ። እንዳለይ፣ እንዳለይ፣ ላሎ፣ ላሊላላ፣ ላሊላለይ፣ ላሊላ። ላሊላሎ፣ ላሊላላ፣ ላሊላለይ፣ ላሊላ። ናጽነት፣ ናጽነት፣ ናጽነት እንታይ ደኣ ገጊኺ ደቅኺ? ናጽነት እንታይ ደኣ ገጊኺ ደቅኺ? ድርዕን ዋልታን ሒዞም ዘተውኺ፣ ዘውዲ ደፊኦም ክበሪ ዝበሉኺ፣ ካባ ኣልቢሶም ንገሲ ዝበሉኺ፣ ንስኺ ህይወት ኢሎም ዘምለኹኺ፣ ናጽነት ዝዲ ዓስብኺ ግዴኺ፣ ናጽነት ዝዲ ዓስብኺ ግዴኺ። ላሊላሎ፣ ላሊላላ፣ ላሊላለይ፣ ላሊላ። ላሊላሎ፣ ላሊላላ፣ ላሊላለይ፣ ላሊላ። ናጽነት፣ ናጽነት፣ ናጽነት ተሻባሸቡ ትብሊ ዓመት በዓልኪ። ናጽነት ተሻባሸቡ ትብሊ ዓመት በዓልኪ። ልቢ ብሕዝኑ ዓይኒ እንዳንባዕኺ፣ መሰል እንዳተገፈ ጠሊምኪ ኪዳንኪ። ንዝመሃር ንዝጽሊ ንኹሉ እንዳጥፋእኺ፣ ናጽነት ሳዕስዑ ጥራሕ ዘየሎ ምስልኺ። ከመይ ኢለ ክሕጎስ ክስሕቕ ኣብ ውራይኪ፣ ከመይ ኢለ ክስሕቕ ክሕጎስ ኣብ ውራይኪ። ላሊ፣ ላሊ፣ ላሎ፣ ላሊላላ፣ ላሊላለይ፣ ላሊላ። ላሊላሎ፣ ላሊላላ፣ ላሊላለይ፣ ላሊላ። ናጽነት፣ ናጽነት፣ ናጽነት ወላዲት ትሽገር ኣብ ተረኽቦኺ። ናጽነት ወላዲት ትሽገር ኣብ ተረኽቦኺ። ወላዲ ይትክዝ ኣብ ህላወኺ። መንእሰይ ይስደድ ገዲፉ ንዓኺ። ገለ ይእሰር ንሓቂ ስለኺ። ገለ ገሪምዎ ኩሉ ተግባራትኪ። ኣመና መሪሩ ስሒትኪ ማዝንኪ። ኣመና መሪሩ ስሒትኪ ማዝንኪ። ላለይ፣ ላለይ፣ ላሎ፣ ላሊላላ፣ ላሊላለይ፣ ላሊላ። ላሊላሎ፣ ላሊላላ፣ ላሊላለይ፣ ላሊላ። ናጽነት፣ ናጽነት፣ ናጽነት ንድቕድቕ ጸልማት። ጸልማት ወግሒ ትብለና። ናጽነት ንድቕድቕ ጸልማት ወግሒ ትብለና። ነቕሽሽቲ መሻይኽ ክብሮም ትገፍልና። ንባርነት ናብራ ሓርነት ትብለና። ጭካነ ነጊሱ ጠፊኡ ሕልና። ናጽነት ኣበለኺ እስከ ንገርና። ጸባ መሲሉና ስማይ ዶ ሓቒና። ጸባ መሲሉና ስማይ ዶ ሓቒና። ሰላም ተኸታተልቲ ቲቪ ስመር፣ ከመይ ትቕንዩ? ሎሚ ግንቦት 24 2014 እዩ። እቲ ንዘመናት ኣንጻር ባዕዳውያን ማለት ጎረባብትን ካብ ርሑቕ ዝመጹን ገዛእቲ ብዝተፈላለየ ኣጋጣምታትን ብዝተፈላለየ ግዜያትን ንሓርነትን ንናጽነትን ክግበር ዝጸንሐ ተጋድሎ ህዝቢ ኤርትራ፣ ልክዕ ከምዚ ሎሚ ቅድሚ 23 ዓመት ድሕሪ እቲ ከቢድ ተጋድሎ ማለት ካብ ኩልና ከም ንዝክሮ ካብ 1894 ናይ ኣባታ ኣባ ጥመርን ቅድሚኡን ዝተፈላለየ ግዜ መስዋእትን ብድሕሪኡ እውን ኣብ ኣርባዓታትን ሓምሳታትን ፖለቲካዊ ቃልሲ ድሕሪ ምክያድ ኣብ 1961 ዓዋተ ብረት ናይ ብረታዊ ቃልሲ ንሓርነትን ናጽነትን ተኹሲ ብምጅማር ድሕሪ እዚ ከቢድ መስዋእትን ሃላኽን ናይ ልዕሊ 100 ዓመት ግዜ ድማ ናጽነት ልክዕ ከምዚ ሎሚ ቅድሚ 23 ዓመት ብዓወት ህዝባዊ ግንባር ሓርነት ኤርትራ ተዛዚሙ። እምበኣር እዚ ድሕሪ ነዊሕ ዓመታት ዝተረኽበ ናጽነት ሙሉእ ሓርነት ክኸውን ህዝቢ ኤርትራ እናተጸበየ ከሎ ግን ዘይሓሰቦ ሕማቕ ኣጋጣሚ ኮይኑ ክሕደት ኣጋጢምዎ ኣሎ። እምበኣር ክቡራት ተኸታተልቲ፣ ሎሚ ነዚ ዝምልከትን ሓፈሻዊ ብዛዕባ ነዚ ሎማዓንቲ መዓልቲ ናጽነት ኣመልኪትና መደባት ሒዝናልኩም ቀሪብና ኣለና። ቅድሚኡ ግን እቲ ቅድሚ ሕጂ ጀሚርናዮ ነበርና ነዚ መዓልቲ እዚ ዝምልከት ነናይ 5 ደቂቕ ካብ 5 ክሳብ 10 ደቂቕ ዘሎ ግዜ ሓሳባትኩም ብዛዕባ እዚ ኣከባብራ በዓል ክትገልጹ ኢልና ዝሃብናኩም ዝዓደምናኩም ሰባት መጺኹም ሓሳባትኩም ዝገለጽኩም በዛ ኣጋጣሚ እዚ ልዑል ምስጋና ከነቕርበልኩም ንፈቱ። ከምኡ እውን በብእዋኑ ነዚ ኣወንታዊ መልሲ ብምሃብ ክትቀርቡ ድልዋት ዝኾንኩም ግን ናይ ግዜ ሕጽረት ንሕና ከምዚ ዝግባእ ክንካይዶ ዘይከኣልና ብርክት ዝበልኩም ደለይቲ ፍትሒ በዚ ኣጋጣሚ እዚ ዕድል ስለዘይተረኽበ ክንመሓልፎ እውን ዘይከኣልና ይቕረታ ንሓትት። ስለቲ ኣወንታዊ መልስኹም ግን ደጊመ ብሽም እቲ ኣገባብ በዓላ ግንቦት 24 ዝምልከት ዝነበረ ሽማግለ ዶክተር ዓቢር ናስር ኑሩ፣ ኣምቸ ኣንጀባ፣ ከምኡ እውን ብሽመይ ኣዚና ክነመስግነኩም ንፈቱ። እምበኣር ንሎሚ ኣዳሊና ዘለና ፕሮግራም ብዛዕባ ግንቦት 24 እዩ ዝሓዘ። ኣጋይሽ እውን ኣለውና። ብዛዕባ እቲ ዝሓለፈ ብፍላይ ድሕሪ 61 ብረታዊ ቃልሲ ዓዋተ ዝጀመሮ ዝሓለፈ ከቢድ መስዋእትን ላዕልን ታሕትን ዝተባህለሉ ህዝቢ ኤርትራ ህይወቱ ዝኸፈለሉ ደቁ ዝኸፈለሉ ኣብ መስተንክር ዝኾነ ገድልና ብዛዕባኡ ክንተርኽ ኢና። ኣብኡ ዝተሳተፉ ተጋደልቲ እውን ቀሪብናልኩም ኣለና። ንሳቶም ከዕልሉና እዮም። ግን ካብ 61 ክሳብ 71 ዘሎ እዋናት ኣብ ተጋድሎ ሓርነት ኤርትራ ከምኡ እውን ካብ 71 ዝቐጸለ ናይ ተጋድሎ ሓርነት ኤርትራ ብቐረባ ኣጋይሽ ንዕኡ ክገልጹልና ዝኽእሉ ክሳብ ንቐርብ ንሎማዓንቲ ብናይ ህዝባዊ ግንባር ጥራሕ ክንውድኦ ኢና። ኣብ ቀጻሊ ግን ቃል ንኣቱ ኣብ ተጋድሎ ሓርነት ኤርትራ ዝነበረ ከቢድ ዝኾነ ቃልሲ እውን ንዕኡ እውን ነዚ ናጽነት እዚ ዓቢ ተራን ዓቢ ሓገዝን ግቡኦም እውን ስለ ዝፈጸሙ ንዓኣቶም እውን ኣብ ዝተለየ ግዜ ክነቕርቦም ኢና። ሎሚ ግን ኣብ ዛዛሚ ኲናት ናይ 91 ቅድሚኡ ዝነበረ ክንድስስ ስለ ዝደለና ብናይ ህዝባዊ ግንባር ሓርነት ኤርትራ ተጋደልቲ ብኣኣቶም ፈሊምና ኣለና። በዚ ከምዚ ብኣወንታ ክትርድኡና ተስፋ እንዳገበርና ናብ ዝቐጺሉ ዘሎ መደባት ናብቲ ኣተኛ መደባት ከሰጋግረኩም እየ። ምሳና ጽንሑ። ሰናይ ምሸት። ድምፂ ዓው ኢልና ንህዝብና ኢና ንብል ዘለና። ሰነድ የኩን ንሕና ድኽና في 24 مايو. ወላ ተሳምሓይኩም። በዓልን ድምቀትን ሳዕስዒትን ዓጀባን። دولته لبلان عدالة ولا بلا استشهاد ولا بلا نحن قاعدين في أرض ديمقراطي، في أرض حريات، في إنه بإمكاننا نتكلم. ቃልሲ ክጅምር ከሎ እቲ ሕቶታት እውን ክልተ ሕቶ እዩ ነይሩ። ብዛዕባ እታ ሃገር፣ ህዝቢ ብስነ ስርዓት ሓቂፋቶሞ ብፍትሒ። ግሪዋ ሸምቦ ኣኽረሻኸው ናብኡ ኸይሪ። ዕላማ መፃወቲ ውሕዳት ኮይኑ وينتهي أو ينهي النظام. ኣንጻር ዓመት ጠጠው ምስ በልካ ሃገር ምስ ሃለወትካ ብድሕሪኡ ክመጽእ እዩ ማለት እዩ። ኣነ ዳንኬራን ሳዕስዒትን፣ ሰላማዊ ሰልፊ እንተንገብረላ ከማን እቲ ዝሓሸ ኮይኑ ይስምዓና ነው። وما زلنا نعاني، والمعاناة أسوأ مما كان عليه المستعمر. ኣኽቢርዋ ነታ ባንዴራ ኣትሒታ ኣቢሎማ ኣብ ፍርቂ ውዒላ። دقدو كعبدان سمكي يعني حيوتي شتاء يتذكرهم. ክድግፎን ከዕብዮን እሞ ከዓኒ ንቕድሚት ናህሪ ክፈጥረሉ በዚ ኣጋጣሚ ለበዋ እዩ። ክፃወት ኣለዋ። ትማል ትማል ኣብ ላምባዲሳ እዚ ኩሉ መስዋእቲ ክግበር ከሎ ግን ስልጣን ህዝቢ ክርከብ እቲ መደብ ነይሩ። ብኣንጻሩ ግን ሓረስታይ ናብ ወተሃደር ተቐይሩ። ኣዴታት لا يستحق كل هؤلاء أن يعيشوا بسلام وبحرية. ቃልሲ መዛዘሚ እዩ ተግባር። ስለዚ እተን ውድባት እውን እንተኾና ካብቲ ህዝቢ እየን፣ ነቲ ህዝቢ እየን። እቲ ኩሉ ንነዊሕ ዓመታት ዝተኻየደ መስዋእቲ፣ ኢለ ዓመት ወሎ። ተቃዋሚት ኮይነ፣ በቲ ሕድሕድ ውግእ ገይሩ ንዓና ኣላጊሱ ታሪክ። ናበይ ኢና ንጋር? ኣበይ ኢና? ናይ ብሓቂ ነፃ ኮይኑ ህዝቢ ኤርትራ። ኩልና ደው ኢልና ድምፂ ዓው ኢልና ንህዝብና ኢና ንብል ዘለና። ንሕና ድኽራይ ንህዝቢ። ኣለኹም። እቲ ቀንዲ ሎሚ መልእኽቲ ክሓልፈሉ ዘልየ ዘለኹ ምኽንያት 24 ግንቦት መዓልቲ ናጽነት ኣብ ሃገርና እቲ ዝዓበየ ማለት እዩ። ምኽንያቱ ህይወት ኣሽሓት መስዋእቲ ክቡራትን ብጻትን ኣሕዋትን ኣሓትን ደቅን ኣሕዋትን ኣኮታትን ሓወቦታትን ዝፈሰሰሉ ስለ ዝኾነ እዚ ከዓ ብዓብዪ ንሪኦ ጉዳይ እዩ። ብዝኾነ ግን ኣብ ሃገርና ኣብዚ ዘለናዮ እዋን ሃገርና እቲ መስዋእቲ እዞም ኩሎም ስዋኣት ንናጽነት ኢሎም ዝሓለፉ እቲ ዕላማኦምን እቲ ተስፋኦምን እቲ ባህጎምን ኣብ ዘይሰምረሉ እዋን ከምቲ ህግደፋውያን ዝገብሮ ዘለዉ ዓመት መፀ ዳንኬራን ጓይላን ጌርካ ሰብ ኣብ ዘይተደልየ መንገዲ ንምውሳድ ዘይኮነስ ንሕና ኣብዚ እዋን እዚ እንታይ ክንገብር ኣለና ዝብል መልእኽቲ እየ ክሓልፍ ደልየ ዘለኹ። እሞ ኣነ ብናተይ ርእይቶ ኣብዚ ሃገር መንእሰይ ዝዓበየ ዝነኣሰ ክሳብ ትሕቲ ዕድመ ቆልዑት ከይተረፈ ዓዲ ገዲፎም ስደት ክድሉ ኣብ ዘለዉ ሰብ ኣብ ሃገር ዳርጋ ውሒድሉ ኣብ ዘሎ ሃገርና ንቁልቁል ናብ ባዶ እትዋ ኣብ ዘሎ እዋን ናብ ሓቂ ክስምዓናን ከተሓሳስበናን ዘለዎ እዋን ስለ ዝኾነ እሞ በዚ ኣጋጣሚ ናይ መዓልቲ ናጽነት ንሕና ከዓኒ እቲ ናጽነትና ከምቲ ዝተመነናዮ ካብ ዘይኮነ ንሕና እንታይ ክንገብር ኣለና ዝብል ሕቶ ንኩልና ክቕልቀለና ግብኦ ባህላ እዩ። ብዝኾነ እዚ እንተኮይኑ ከዓኒ ንሕና ኩሉናቶም ደለይቲ ፍትሒ ንበሃል ከምቲ ዓመት ዓመት ህግደፋውያን ዝፍትንዎ ሰብ ናብ ዘይተደልየ መኣዝን ንምውሳድ ዘይኮነሲ ኣብዚ እዋን እዚ እቲ ኩሉ ዘሎ ተቃውሞ እቲ ኩሉ ዝግበር ዘሎ ፈተነታት ኩሉ ብሓባር ኮፍ ኢሉ ክዛተይ ነቲ ዘሎ ፀገማት ኣብ ሃገር ብኸመይ መንገዲ ክፈትሖ ይኽእል ክሓስብን ብዕቱብ ክረዳዳእን ኣብ ክንዲ ኣብቲ ንኣሽቱ ዘፈላልዮ ተመርኪሱ ፋሕፋሕ ዝብል ኣብቲ በቲ ውሑድ ዘረዳድኦ ተመርኪሱ ዝያዳ ነቲ ዘሎ ፀገማት ኣብ ሃገርና ፈቲሑ ነቲ ድሙቕ መዓልቲ ናጽነት ከብዕል ክሓስብ ክፍትን ኣለዎ ባህላ እየ። ብፍላይ እቲ መንእሰይ ወለዶ ኣብዚ እዋን እዚ ነቲ ዝነበረ እቲ ዝፀንሐ ተቃውሞ ክድግፎን ከዕብዮን እሞ ከዓኒ ንቕድሚት ናህሪ ክፈጥረሉ በዚ ኣጋጣሚ ለበዋ እዩ። ልዕሊ ኩሉ ከዓ ዝተፈላለየ ተቃውሞታት ኣሎ፣ ጉጅለታት ተፈጢሩ ኣሎ። ናይ ብሓቂ እዚ ተስፋ ዝህብ እዩ። ምክንያቱ ብዝሒ ናይ ኣተሓሳስባ ብዝሒ ናጽነት ክኸውን ስለ ዝኽእል ጽባሕ ንግሆ ከዓ ንሓንቲ ብሓግን ብስርዓትን ትግዛእ ሃገር ኣብ ትኾነሉ ኩሉ ሰብ ብሕጊ ክግዛእ እንድሕር ክኢሉ እዚ ከምዚ ዝኣምሰለ ፍልያት ፀገማት ኣይኮነን እዩ። እቲ ብሕጊ ክሳብ ክግዛእ ክዛኻለ በዚ ምክንያት ጌርና ከዓ ንሕና ኩልና ብሓደ ሕጊ ጥምረና ሕጊ ፈጢርና ነቲ ዘሎ ሃገርና ፀልማት ኣሊና ነዚ ሕማቕ ስርዓት እዚ ኣሊና ናጽነት ከምቲ ስውኣትና ተመነይዎ፣ ከምቲ 24 ግንቦት ንሕና ተመነናዮ ህዝቢ ዝሳዕስዓሉን ዝተመነዮም ከምኡ ጌርና ክነብዕለሉ ንኽእል መገዲ ክንፈጥርን ክንሓስብን በዛ ዕለት እዚ ዓብዪ ኣጋጣሚ እዩ። እሞ ዝበዝሕ ሓይልና ኣብ ክንዲ ኣብ መስተን ኣብ ሳዕስዒትን ንሓልፍ፣ ኣብዚ እዋን እዚ ኮፍ ኢልና ክንረዳድኣሉ ንኽእል መገዲ መኣድን ክንፈጥር፣ ነቲ ዘሎ ምንቅስቃሳት ከዓኒ ክንዓስሎን ክንድግፎን ንቕድሚት ክንደፍኦን ናጽነት ከዓ ክነምጽእ፣ እቲ ናይ ሓቂ ናጽነት፣ እቲ ትምኒት ዝተገብረሉ ናጽነት፣ እቲ መስዋእቲ ዝተኸፍለሉ ናጽነት ኣብ ሃገርና ክነምጽኦ በዚ ኣጋጣሚ መብጽዓና ንክንሕድሰሉ ዝግባኣና ኮይኑ ይስማዓኒ። ብዝኾነ ቲቪ ስመር ነቲ ዝሃብኩምና ዕድል ብዙሕ የመስግነኩም። ርሑስ በዓል ናጽነት ንህዝቢ ኤርትራ እምነ። እቲ ሓጎስን እቲ ሳዕስዒትን ዝግባእ እኳ እንተኾነ፣ እዚ ዘለናዮ እዋን ግን ኣዝዩ ሃገርና ኣብ ጸልማት ወዲቓትሉ ስለ ዘላ፣ ዝያዳ ብዕቱብ ክንሓስበሉን ከተሓሳስበናን ዝግብኦ ኮይኑ ይስማዓኒ። ነቲ መልእኽተይ ከዓ በዚ መልክዕ ከሕልፎ ይደሊ። ርሑስ በዓል ናጽነት ደግሜ ይብለኩም። ነቲ ዝተዋህበኒ ዕድል ከዓ ደግሜ የመስግን። የቐንየለይ። ስመር ቲቪ። ሰላም ተኸታተልቲ ቲቪ ስመር፣ ከመይ ቀኒኹም? ንሎማዓንቲ ዘዳለናዮ ፕሮግራም ኣብዚ ጀሚርና ኣለና። ሎሚ ብኣጋጣሚ ግንቦት 24 መበል 23 ዓመት ናጽነት ዝኽሪ ብምግባር መደባት ኣዳሊናልኩም ኣለና። ንሎሚ ንሕጂ ጋሻ ሒዝናልኩም ቀሪብና ዘለና ገዲም ተጋዳላይ ህዝባዊ ግንባር ረድኢ መሓሪ ኣለና እዩ። ረድኢ መሓሪ ኣለና ሎሚ ብኣጋጣሚ እዚ ዝገለጽናዮ መዓልቲ፣ መዓልቲ ናጽነት፣ ሕጽር ዝበለ ዘለዎ ሓበሬታ ይኹን ታሪክ ክሕብረና እዩ። ኣብ ዝመጽእ ዘሎ ሰሙን ሶኒ ዕለት 26 ግን ስፍሕ ዝበለ ንታሪክ ህዝባዊ ግንባር፣ ንጽንዓት ተጋዳላይ፣ ተወፋይነት፣ ከምኡ እውን ዝሓለፉ መስገደላት ብዝርዝር ክገልጸልና እዩ። ኣብኡ እውን ኣብቲ ፕሮግራም እቲ ድሕሪ ናጽነት ተጋዳላይ ስለምንታይ እዩ ኣብ ከምዚ በቒዑ ዝብል እውን ንዕኡ ዝመስል ሕቶታት ክገልጽ እዩ። ሶኒ ደጊምና ክንራኸብ ኢና። ቆጸራኹም ንሶኒ ምሳና ክትሕዙ በዚ ኣጋጣሚ እዚ ንላቦ። ንሎሚ ግን ከም ዝገለጽክዎ ሕጽር ዝበለ ብዛዕባ ግንቦት 24 መዓልቲ ናጽነት ዝምልከት ሓጺር ዝኾነ መብርሂ ክህበና ተዳልዩ ኣሎ። ክቡር ገዲም ተቓላሳይ ረድኢ መሓሪ ኣለና። ዕድመና ተቐቢልካ ዝህለካ ሓበሬታ ወይ ዘለካ ብዛዕባ እቲ ጉዳይ እቲ ከተካፍለና ከተዕልለና ምምጻእካ ብሽም ተኸታተልቲ ቲቪ ስመር ከመስግነካ ይፈቱ። ረድኢ መሓሪ ኩልና ከም ንፈልጦ ኣብ ዝሓለፈ እዋናት ብዛዕባ ሰውራ ኤርትራ ሰፊሕ ዝኾነ ኣብ ፓልቶክ ይኹን ብጽሑፍ ከይተረፈ መጽሓፍ ኣውጺኡ ንህዝቢ ኣረኪቡ ኣሎ። ድሕረ ባይትኡ እውን ኣብኡ ኣስፍሕ ኣቢሉ ገሊጹ ስለ ዘሎ ኣብኡ ክረአ ይከኣል እዩ። ንሎሚ ግን ብሕጽር ዝበለ ድሕሪ ባይትኡ ክንጅምር ኢና። ከምቲ ኣቐዲመ ዝገለጽክዎ ግን ደጊመ ከመስግነካ እፈቱ። ረድኢ መሓሪ፣ ድሕረ ባይታ ብሕጽር ዝበለ ከመይ ይመስል? ሕራይ ግርም፣ የቐንየለይ ቲቪ ስመር ነዚ ዕድል እዚ ስለ ዝሃብኩምንን ተመክሮይ ምስ ህዝቢ ኤርትራ ብሓፈሻ ምስ መንእሰያት ደቅናኻ ብፍላይ ንኽሳተፍ ስለ ዝሃብኩም ነዚ ዕድል እዚ ደጊመ ከመስግን እደሊ። ኩሉ ግዜ ምጅማር ብድሕረ ባይታ ግቡእ ስለ ዝኾነ፣ ድሕረ ባይታይ እንታይ ከም ዝመስል ሓጽር ኣቢለ ክገልጾ እየ። ብዝያዳ ብዛዕባ እቲ ድሕረ ባይታ እዋን ቅድሚ ሕጂ ኣብ ዝተፈላለየ ጽሑፋት ተገሊጹ እዩ። ኣብ መጽሓፍ እውን ሕጽር ዝበለ ኣብ ሜዳ ዝነበረኒ ተመክሮን ድሕረ ባይታ እንታይ ከም ዝመስል ጽሒፈ ኣቐሚጠዮ ኣለኹ። ከምኡ ናብዚ ፓልቶክ ብዙሕ ግዜ ስለ ንራኸብ፣ ብዙሕ ግዜ እዋናት ከኣ ብዛዕባ ድሕረ ባይታ እውን ኣብኡ ገሊጸ እየ። ሕጂ እውን ኣብዚ መበል 23 ዝበዓል ዘሎ ናጽነት ናይ ኤርትራ ከም መእተዊ ክኾነና ከም ዝበልካዮ እቲ ድሕረ ባይታ ናተይ ከምዚ ዝስዕብ ክኸውን እዩ። ኣነ ረድኢ ኣዮ እበሃል። ካብ ሓረስቶት ስድራ ቤት ኣብ ከባቢ ካርነሽም ኣውራጃ ሓማሴን ዛግር ኣብ ዝተባህለ ዓዲ ተወሊደ ዝዓበኹ ኤርትራዊ ዜጋ እየ። በቦይን በደይን ኤርትራዊ ዜጋ እየ። ኣቦይን ኣደይን እውን ኣብ ዛግር ተወሊዶም ዝዓበዩ ምዃኖም ክሕብር ደሊ። ኣብ ገጠር ተወሊደ ዓብየ ደኣ ይኹን እምበር ብመጠኑ ንእሽተይ ናይ ትምህርቲ መንቋሕቋሕታ እውን ዕድል ኣይሰኣንኩን። ከም ኩሉ ኣብቲ ግዜ እቲ ዝነበረ መንእሰይ ናይ ኤርትራ ኣነ እውን ካብ ቀዳማይ ክሳብ ራብዓይ ክፍሊ ኣብ ዓደይ መባእታዊ ትምህርቲ ተማሂረ። ካብ ሓሙሻይ ክፍሊ ክሳብ ሻሙናይ ክፍሊ ኣብ ከባቢና ናይ ዝነበራ ደቂ ሰብ ዝተባህለ ዓዲ ተማሂረ። ብድሕሪኡ ታሽዓይን 10ይን ከኣኒ ኣብ ኣስመራ ተማሂረ። እዚ እቲ ናተይ ክሳብ 1974 ዓመተ ምህረት ዝነበረ ኢለ ክገልጾ እደሊ። ምስ ከምዚ ዝኣመሰለ ጉዳይ እቲ ድሕረ ባይታይ ከም ዝመስል ካብ 1974 ንደሓር ምስቲ ዝነበረ ሽዑ ርሱን ሃገራዊ ወኒ ከም ነፍሲ ወከፍ መንእሰይ ኤርትራዊ እቲ ትምህርቲ ኣቋሪጸ ናብ ሜዳ ህዝባዊ ሓይልታት ሓርነት ኤርትራ ወጽየ። ብሕጽር ዝበለ እቲ ድሕረ ባይታይ ክሳብ ካልእ ስፍሕ ዝበለ መብርሂ ንህብ ዝመስል። ሕራይ፣ ከም ዝገለጽካዮ ኣብ ሶኒ ነዊሕ ዕላል ክነዕልሉ ኢና ብዛዕባኡ። ግን ከም ተወሳኺ ሕቶ ክኾነለይ፣ ምናልባት ካብቲ ተወለድካሉ ዓዲ ወይ ካብ መበቆልካ ንሜዳ ክትወጽእ ከለኻ ገለ ሃገራዊ ስምዒት ከም ዝነበረካ ገሊጽካ፣ ኣብ ዝሓለፈ ግዜ ገለ ሕጂ ኣብ ስልጣን ዘለዉ ገዳይም ተጋደልቲ ብዛዕባ ኣዋጽኦም ክገልጹ ከለዉ ሃገራዊ ስምዒት ከም ዘይነበሮም፣ ብዛዕባ ሃገር ከም ዘይፈልጡ፣ ኤርትራ ትበሃል እውን ከም ዘይፈልጡ፣ ኣብ ሜዳ ከይዶም ከም ዝፈልጥዎ እቲ ሃገራዊ ስምዒት እዮም ገሊጾም። ናትካ ግን ካብዚ ፍልይ ዝበለ ሃገራዊ ስምዒት ደሪኸካ ንሜዳ ከም ዝወጻኻ ገሊጽካ። እስኪ ኣብቲ ዝወጻኻሉ እዋን ሜዳ ከመይ ጸኒሕካ? ከምቲ ቅድሚኡ፣ ቅድሚ እቲ ሜዳ ምውጻእካ ዝነበረ ካብ ዓዲ ሓበሬታ፣ ሜዳ ምስ ወጻኻ ሽዑ ዝተቐበሉኻ ተጋደልቲ ከመይ እዮም ጸኒሖምኻ? ከመይ እዩ ነይሩ እቲ ሜዳ? እስኪ ሕጽር ዝበለ ግለጸለይ። ኦኬ፣ ጽቡቕ ሕቶ እዩ። ከምዚ ዝበልካዮ ኣብቲ ናይ ታሪኽ ህይወተይ እውን ኣብ 74 ዝዓጸኽዎ እቲ ሃገራዊ ስምዒት ምናልባት መዐቀኒ ኣይነበሮን እየ ክብል ዝኽእል። ኤርትራዊ መንእሰይ ብምሉኡ ኣብ ኩሉ ኣውራጃታት፣ ኣብ ቆላታትን ከበሳታትን ዝነበረ ህዝቢ ርሱን ዝኾነ ሃገራዊ ስምዒታት እዩ ነይሩ። እቲ ሃገራዊ ስምዒታት ከኣ መበቆል ኣለዎ። መበቆል ካብ ኣቦታትን ካብ ኣቦሓጎታትን ተኣሳሲሩ ዝመጸ እምበር ሃንደበት ዝነጠበ ኣብቲ ዓመት እቲ ኣይኮነን። ንሕና ከኣ በቲ ዝመጸ መበቆላዊ ጽልዋታት ናይ ሃገራውነት ክንጽሎ ግድነት ስለ ዝነበረ ነፍሲ ወከፍ እቲ ሃገራዊ ስምዒት ከም ዝሓደረኒ ኣነ ብናተይ ተመክሮ ክገልጽ ዝደሊ። ምኽንያቱ ኣብ ከተማ ኣብ ቤት ትምህርትታት ሰላማዊ ሰልፊ ነይሩ፣ ኣንጻር ሃይለ ስላሴ፣ ኣንጻር ደርጊ እውን ኣብቲ ሽዑ ዝመጸሉ ዝነበረ ብዙሕ ጭርሖታት፣ ብዙሕ ጽሑፋት ንጽሕፍ። ብዝተፈላለየ ከኣ ብዙሕ መጽሔታት እውን እድርበ ስለ ዝነበረ ኣብቲ ከተማ፣ ኣፍልጦይ ምስ ገድሊ ኤርትራ ቀረባ እዩ። ማለት ርሑቕ ኣይኮነን፣ ብማዕዶ ኣይኮንኩን ዝፈልጦም ንተጋደልቲ ተጋድሎ ሓርነት ኤርትራ ይኹኑ ተጋደልቲ ህዝባዊ ሓይልታት ይኹኑ። ምናልባት ኣነ ከምዚ ዝገለጽኩዎ እቲ መበቆል ዓደይ መናሃርያ ናይ ገድሊ እዩ ነይሩ። ልክዕ ናይ ገድሊ ምውፋር ክበሃል ከኣል እዩ። ምኽንያቱ ብሰሜናዊ ባሕሪ ተመጻኹ ኣነ ዝንቀሳቐሰሉ ከባቢ ፍልፍልን ሰሎምናን ክሳብ ጸሓፍላም፣ ፍሸይ መራራ ብምሉእ እዚ ኣነ ምስ ስድራ ቤተይ ዝንቀሳቐሰሉ ዝነበርኩ እዩ። መዓልዲ ዝበሃል ቦታ እውን ክሳብ ከባቢ ናላይ ዘሎ ብምሉእ እዚ ኣነ ዝንቀሳቐሰሉ ዝነበርኩ እዋን ምስ ስድራ ቤተይ ዝነበረ ጉዳይ እዩ። ሕጂ ክልቲኤን ውድባት ብማዕረ ዝፈልጠን ኣነ። ንተጋድሎ ሓርነት ኤርትራ ብትኽክል ብማዕረ ፈልጦም ምስ ህዝባዊ ሓይልታት ሓርነት ኤርትራ። ከምዚ ስለ ዝኾነ ሕጂ እቲ ሃገራዊ ጉዳይ ናብ ዝለዓለ ጥርዙ እናበጽሐ ከይዱ፣ ብድሕሪኡ ኣማራጽታት ክትስለፍ ከለኻ ኣማራጽታት ኣሎ። ኣበየናይ ውድብ ይሕሸካ ትማኸር ኢኻ ምስ መዋጽእትኻ፣ ምስ ቤት ትምህርቲ፣ ዘዘለካ ጽልዋ ከባቢኻ። ንሕና ኣይንፈልጥን ኢና ኣብቲ ግዜ እቲ። ተጋድሎ ሓርነት ኤርትራ ውሽጣዊ ፕሮግራሞም እንታይ ይመስል፣ ህዝባዊ ሓይልታት ውሽጣዊ ፕሮግራሞም እንታይ ይመስል ዝፈልጥ ሰብ ኣይነበረን። ፕሮግራም ኢልካ ክትሓስብ ኣብቲ ግዜ እቲ ወይ ቅዋም ኢልካ ክትሓስብ እውን ዝከኣል ኣይኮነን። ክልተ ንናጽነት ዝቃለሳ ውድባት ኣለዋ። ኣበየናይ ውድብ ሓይሽ ኢልካ ኢኻ ትዛረብ። ምስቲ ኣዕሩኽትኻ ትውስኖ ውሳኔ ስለ ትወስድ ከኣ ኣብቲ 1974 መወዳእታ ኣነ መዋጽእተይ ናብ ህዝባዊ ሓይልታት ሓርነት ኤርትራ ንኽወጽእ መዲበ። ወጽየ ከኣ ኣብ ህዝባዊ ሓይልታት ሓርነት ኤርትራ ተሰሊፈ ማለት እዩ። ከምዚ ዝበልካዮ እቲ ክንስለፍ ከለና ህዝባዊ ሓይልታት እዩ ዝበሃል ነይሩ። ገና እውን ህዝባዊ ግንባር ኣይተባህለን ነይሩ ኣብቲ እዋንቲ። ዋላ እቲ ጭርሖ እውን ከምቲ ድሓር ዝመፅእ ዓወት ንሓፋሽ ዘይኮነሲ ኣብ ዘለናዮ ሰልፊ ዓወት ወይ ሞት እዩ ዝበሃል ነይሩ። ኣዝዮም ውሑዳት ተጋደልቲ ህዝባዊ ሓይልታት ከም ዝነበሩ እዝክር። ኣብ ባሕሪ ባራ ክንስለፍ ከለና ግን ንዓይ ምስቶም መዋፅእተይ ዝነበሩ መሓረዝጊ ተኽሉ፣ ኣብርሃም ተኪኤ መማህርተይ፣ ደቂ ዓደይ መዋፅእተይ ስለ ዝነበሩ ንዓና ዝተቐበለና ባዕሉ ኢሳያስ ኣፈወርቂ ተቐቢልና። ኣብ ባሕሪ ባራ ኢሳያስ ኣፈወርቂ እንታይ ጃኬት ተኸዲኑ ነይሩ፣ እንታይ ስረ ተኸዲኑ ነይሩ፣ ጭሕሙ እንታይ ይመስል፣ እንታይ ዓይነት ሬድዮ ሓንጊጡ ነይሩ፣ ኣጸቢቑ ዝዝከረኒ ጉዳይ እዩ። ባዕሉ ኢሳያስ ተቐቢሉ ኣብቲ ምስላፍ ከም ዘእተወናን ብዙሕ እውን ከም ዘዕለለናን ዝከረኒ። ኣብቲ ግዜ እቲ ዕድሜና ንኽንመራመር፣ ደረጃ ፖለቲካዊ ንቕሓትና ንኽንመራመር እውን ብቑዕ ኣይነበረን። ምኽንያቱ ብዕድሜና ንኣሽቱ ኢና፣ ፖለቲካዊ ብስለት እውን ኣዝዩ መባእታዊ እዩ። ብደረጃ ትምህርትና እውን ማእከላይ ወይ ኣዝዩ ዘተኣማምን ዘይኮነ ስለ ዝኾነ ጥራይ ርሱን ሃገራዊ ስምዒት ኣንጻር መግዛእቲ ተቓሊስካ ንኤርትራ ናጻ ምውጻእ፣ እዚ እቲ ኣብ ቅድሜና ተኾዲሙ ዝነበረ ኣረኣእያ እዩ። ከምኡ ስለ ዝኾነ ከዓ ባሕሪ ባራ ንቁሩብ ግዜ ተዓሊምና፣ ብድሕሪኡ ነፍሲ ወከፍ ተጋዳላይ ክበሃል ተኾይኑ ሳሕል ክወርድ ስለ ዘለዎ፣ ኣብ ሳሕል ዘይወረደ ተጋዳላይ ክቁጸር ስለ ዘይክእል ዝብል ጽልዋታትን ኣዘራርባታት ስለ ዝነበረ፣ ንሕና ኣብ መጀመርያ ናይ 1975 ወርሒ ጥሪ 800 ተጋደልቲ፣ ሓደስቲ ዝተኸተብና 800 ሰብ፣ ምስ ሸሞንተ ኣግማልን ምስ 12 ገዳይም መራሕቲ በዓል ሳርዳር ዝብልዎምን በዓል ፍስሃ ጀርመን ድሓር ብሽም መንካዕ ዝተቐትሉን እዚኦም መሪሖም ናብ ሳሕል ብሌቓት ኣውሪዶምና። ኣብ ብሌቓት ከዓኒ ዘድሊ ወተሃደራውን ፖለቲካውን ትምህርቲ ቀሲመ ክብል እኽእል። እወ፣ ጽቡቕ ዕላል እዩ። ናይ ሓቂ ደስ ዝብል፣ ክንፈልጦ ዝግባኣና ንሕና ከም መንእሰያት ከነመሓላልፎ ኣብቲ ንዝመጽእ ዘሎ ትውልዲ እውን ዝግባኣና እዩ። ከም ዝገለጽናዮ ኣቐዲምና ንሶኒ ስፍሕ ዝበለ ክንዕልል ኢና። ንሎማዓንቲ ግን ትንክፍ ትንክፍ ተበልናዮ እውን ገለ ኣይብለናን እዩ። እስኪ ቁሩብ ናይቲ ተጋዳላይ እዋንቲ ብፍላይ ከዓ ኣብቲ ሰብዓታት ዝነበረሉ እዋን ከመይ እዩ ነይሩ እቲ ሜዳ ከመይ እዩ ብሓፈሽኡ እንታይ ክብል ደልየ? እቲ ተወፋይነት እቲ ጽንዓት ናይ ተጋዳላይ ኣብቲ ሰብዓታት ከመይ ይመስል ነይሩ? ኣብቲ እዋን ዝነበሩ ተጋደልቲ ከመይ ይመስሉ ነይሮም? እወ፣ ተጋደልቲ ዳርጋ ከም ፍሉያት ፍጥረታት እዮም ኮይኖም ዝረኣዩና። ምኽንያቱ ከምቲ ዓንተቦይ ዝበልክዎ፣ ወላ ብወገን ተጋደልቲ ተጋድሎ ሓርነት ኤርትራ ዝነበሩ ምስኣቶም ከነዕልል፣ ምስኣቶም ክንፃወት፣ ምስኣቶም ክንከይድ ከለና እውን ኣብቲ ባሕሪ ናይ ዓድና፣ ተጋዳላይስ ከምዚ ፍሉይ ዓይነት ፍጥረት ብዕጥቁ፣ ብኣከዳድንኡ፣ ብኣዘራርብኡ፣ ዝኾነ ይኹን ጉድለት ዝበሃል ክትረኽበሉ እውን ኣይከኣልን እዩ ኣብቲ ግዜ እቲ። ኣብ ትሕቲ ተፈጥሮስ ናይ ብሓቂ ከም ነቢያት ጌርና ንሪኦም ኔርና። ከምኡ ከዓ እዩ ነይሩ እቲ ምስሊ ካብ ቅድም ዝፀንሐ ጉዳይ። ብፍላይ ከዓኒ ኣብ እቲ መሪሕነት ናይቲ ሰውራ ወይ መሪሕነት ናይ ህዝባዊ ሓይልታት ኣብቲ ግዜ እቲ ፍሉይ ኣመለኻኽታ፣ ፍሉይ ኣምልኾ ነይርዎ ነፍሲ ወከፍ ተጋዳላይ። ብፍላይ ኣብ ኢሳያስ ኣፈወርቂ እውን ምስቲ ሽዑ ዝነበረ ካብ ሰብዓታት ዝመፀ ሽም እናዓበየ ዝኸደሉ ዝነበረ ፍሉይ ኣመለኻኽታን ፍሉይ እምነትን ኣብ ነፍሲ ወከፍ ተጋዳላይ ከም ዝነበረ ሕጂ ይዝከረኒ። ምናልባት ኣብቲ ግዜ እቲ ባሕሪ ባራ ክንስለፍ ከለና ከምቲ ድሓር ግዜ እናኸፍአ ዝኸደሉ ኣብ ግፋን ኣብ ገለን ዘይኮነሲ ንመዓልቲ ክሳብ 70 80 ሰብ ዝስለፍ ነይሩ። ድሓር ምሸት ምሸት ኣኼባ ግበር፣ ኢሳያስ ባዕሉ እክበና ባሕሪ ባራ ክምለስ ዝደሊ ሰብ ኣሎ ዶ ይብል። ካብቶም 40 ዝተሰለፉ 30 ዝኾኑ ይምለሱ። ጥሜት ነይሩ፣ ሽግር ነይሩ። ሕጂ ገሊኦም እንታይ ኮንካ ትምለስ ኣለኻ እንድሕር ኢሎሞ፣ ኣነ ንዓኻ ንኢሳያስ ኣፈወርቂ ጥራይ ክርኢ መፅየ ኢሎም ዝምለሱ ሰባት ነይሮም። ሕጂ እንታይ እዩ ክሳብ ኣብቲ ግዜ እቲ ንኢሳያስ ንኽርእዩ ጥራይ እውን ዝስለፉ ናይ ሓደ መዓልቲ ወይ ናይ ሓደ ሰሙን ገይሮም ዝምለሱ ሰባት ነይሮም። ሕጂ እንታይ እዩ እቲ ኣመለኻኽታ ናተይ ወይ ናይ ከማይ ዝኣመሰሉ ኣብቲ ግዜ እቲ ዝነበረ ተጋደልቲ ከም ፍሉያት ፍጥረታት፣ ከም ሓፂናዊ ፍጥረት ናይ ሰብ ዘይኮነ ጌርካ ኢኻ ትሪኦም። ኣኽብሮት ከዓ ነይሩ። ምክንያቱ ብፍላይ ንሕና ሓደስቲ ኮይንና ዕጥቂ ዘይብልና ክንመፅእ ከለና እዚ ሸሞንተ መዓልቲ ኢና ተጓዒዝና። ካብ ባሕሪ ባራ ክሳብ ሳሕል እዚ ጎቦ ናይ ጎልጎል ናይ ሰማእታት ዝብልዎ በዓል ድርባቦ ጌርና ብቐጣን ጌርና ብደብዓት ጌርና ብሌቓት ክንመጽእ ከለና እዚ 8 መዓልቲ። ሕጂ እቶም ተጋደልቲ ዕጡቓት የማን ጸጋም መሪሖምኻ ክኸዱ ከለዉ ከም ፍሉያት ፍጥረታት ኮይኖም እዮም ዝረኣዩኻ። ሕጂ እንተኻ ትምነያ ነታ ነብስኻ ወይ ነቲ ጉዕዞኻ ብኸመይ ኢኻ ትምነያ? ሕጂ ተዓሊምካስ መዓስ ኢኻ ብረት ዓጢቕካ ከምኣቶም ጋምባላ ጌርካ ትኸይድ? እዚ እቲ ፍሉይ ጉዳይ ዝነበሮ እሞ እቲ ኣመለኻኽታ ኣብ ተጋዳላይ ብሓፈሻ ኸኣ ኣመለኻኽታ ኣብ ነፍሲ ወከፍ ዕጡቓት ዝነበረ ከምዚ ይመስል። ኣብ ሰብዓታት፣ ኣብቲ መንጎ ሰብዓታት ደቂ ኣንስትዮ ብብዝሒ ዝተሳተፋሉ እዩ። ብፍላይ ድማ ብመፀውዒ ስም ቪየትናም ዝበሃላ 75 ተጋግየ፣ ከምኡ እውን ካምቦድያ ዝበሃላ እውን 77 ኣብ ዝነበረሉ እዋን እስኪ ንዕኡ እውን ሰፊሕ ዕላል ክህልወና እንድዩ፣ ግን ተንኪፍና ክንሓልፍ። እተን ደቂ ኣንስትዮ ምስ ተሰለፋ ብብዝሒ፣ ቅድሚኡ እኳ ነይሩ እንተኾነ ብተናፅል፣ ብብዝሒ ግን ብጉጅለታት ሽዑ ተራእዩ ዝበሃል። እንታይ ብድሆታት ኣጋጢምወን ኣብቲ መጀመርያ እዋን? እስኪ ንእሽቶ ሕፅር ኣቢልካ በዚኣ ኣለና። ደቂ ኣንስትዮ ንሕና ክንስለፍ ከለና ኣብ 1974 ቅድሜና ዝተሰለፋ ደቂ ኣንስትዮ እውን ነይረን እየን። ምናልባት ገሊአን ዘየርከብኩለን ኣነ ከም ዝነበራ ግን ኣብቲ ብወረ ወይ ብታሪክ ትሰምዕ፣ ገሊአን ከዓ ዘርከብናለን ምሳና ተሰለፋ ባሕሪ ባራ እውን ነይረን እየን። ብዙሓት ደቂ ኣንስትዮ ባሕሪ ባራ ነይረን። ኣብቲ ጉዕዞ ምሳና ናይ 800 ኣይተጓዕዛን፣ ምስቲ ናይ ንውሓት መንገዲ ኣብኡ ተዓሊመን ንኸበሳታት ዝወፃ ብዙሓት ደቂ ኣንስትዮ ከም ዝነበራ እዝከረኒ። ኣብ ሳሕል ምስ ወረድና እውን ኣብ ብሌቓት ተጋደልቲ ደቂ ኣንስትዮ ፀኒሕናና እየን። ካብተን ተጋደልቲ ገዳይም ተጋደልቲ ኣነ ሓደ ሓደ ዝክር፣ ምስ ግዜ ምንዋሕ ምናልባት ክርስዕ ንኽእል፣ ግን ሓንቲ መዓሾ ትበሃል ነይራ፣ መዓሾ ገብረመድህን ክሳብ ሕጂ እውን ኣላ። መዓሾ ሓንቲ ካብተን ኣብ ብሌቓት ዝፀንሓትና ተጋዳሊት እያ። ሕጂ እቲ ገድሊ መስተንክር ጌርካ ኢኻ ትሪኦ። ምክንያቱ ደቂ ተባዕትዮ መንእሰያት ጥራይ ዘይኮነ ደቂ ኣንስትዮ መንእሰያት ከማን ዓጢቐን ካላሽነን ሒዘን ጋምባሌን ሒዘን ኣብቲ ታዕሊምን ኣብ ተሽክልን ኣብ ድፋዕን ክትሪአን ከለካ ሕጂ ኣዝዩ እቲ ስምዒትካ ናብ ሰማይ ይብርኽ። ሕጂ እቲ ናይ መንፈስ ዕጥቅኻ ኣዝዩ ይሕይል ማለት እዩ። ሓፂናዊ ይገብሮ ነቲ ናትካ መንፈስ። ሕጂ ብድሕሪኡ እቲ ምስላፍ ናይ ሓደስቲ ብደቂ ተባዕትዮን ደቂ ኣንስትዮን እናበዝሐ ይኸይዱ። ንሕና ከምዚ ዝበልክዎ 800 ተሰሊፍና ብሓንሳብ። ኣብ ታሪክ ናይ ህዝባዊ ሓይልታት ሓርነት ኤርትራ ከምኡ ዓይነት ብዝሒ ኣይነበረን። ምክንያቱ ኣብ 1974፣ 75 እዚ እቲ ዝለዓለ ኣብ ክልቲኡ ውድባት ናይ ምስላፍ ተኽእሎታት ዝነበረሉ እዩ። ምክንያቱ እቲ ሃገራዊ ስምዒት ኣብ ዝለዓለ ጥርዙ በፂሑ፣ እቲ ብመንግስቲ ኢትዮጵያ ዝነበረ ግፍዕታት ከዓ ናብ ዝለዓለ ጥርዙ በፂሑ። ምክንያቱ ሃይለ ስላሴ ኣብ 1974 ምስ ኣብቅዐ፣ ደርጊ ምስ መፀ፣ ምጭፍጫፍ መፂኡ፣ ምእሳር መፂኡ፣ ዓድታት ምንዳድ መፂኡ፣ ናይ በዓል ኦም ሓጀር ግፍዕታት መፂኡ፣ ናይ ስልኪ መሓንቕቲ ምስ መፀ፣ እዚ ኩሉ እዚ ሕጂ ተደማሚሩ ነቲ መንእሰይ ናብ ገድሊ ደፋፊእዎ። በዚ ከዓ እቲ ብዝሒ ነይሩ። ሕጂ እተን ናይ ደቂ ኣንስትዮ ብዝሒ ከም ዝነበረ እዚ ዝበልካዮ ምናልባት ናይ ካምቦድያ፣ ካምቦድያ ድሓር እየን ተሰሊፈን፣ ድሕሪ ምዝላቕ እየን ተሰሊፈን ካምቦድያ። ድሕሪ ምዝላቕ ካምቦድያ ኣብ 79 ተሰሊፈን መንእሰያት እየን። ኩለን እዚአን ከዓ ሓፋሽ ውድባት ዝነበራ፣ ኩሉ ከባቢታት ናይ ኤርትራ ቀያሕቲ ዕምባባ ዝነበራ። ኣነ ዝከረኒ መብዛሕትኡ ዕድሚአን ካብ 16 ክሳብ 20 ዓመት እውን ኣይበፅሓን እየን። ኣዝየን ንኣሽቱ ቆልዑት ከመይ ዝኣመሰሉ ምልምላት እየን። ግን ኩለን ኣሕዋተን ሜዳ ዝወፁ፣ ገሊኦም ተሰውኡ፣ ኣቦታተን ሜዳ ዝወፁ ስለ ዝነበራ፣ ኣብቲ ሓራ መሬት ዝነበራ ስለ ዝኾና፣ እዚኣተን ሕጂ 79 ወፂአን ተዓሊመን ብሓንሳብ ካምቦድያ ከዓ ተባሂለን። ምናልባት ንምንታይ እየን ከምኡ ተባሂለን እቲ ሽም ብዙሕ ዝፈልጦ ነገር የብለይን። ግን ካምቦድያ ሓደ ካብቶም ቃልሲ ዘካየዱ ህዝብታት ስለ ዝኾኑ ክኸውን ይኽእል እዩ። ብድሕሪአን ተሰለፋ እውን ነይረን። ኣብ 79 መወዳእታ ኩለን እዚአን ኣብ ሳሕል እየን ተዓሊመን። ንሰን ከዓ ቪየትናም ዝብል ሽም ተዋሂብወን። እተን ቪየትናም እኳ ብዙሕ ግኑን ኣይኮነን እቲ ሽም፣ እቲ ቀንዲ ሽም ናይተን ካምቦድያ ዝብል ነይሩ። ግን ደቂ ኣንስትዮ ብዙሕ ሽግራት ከጓንፈን ባህርያዊ፣ ምስ ባህርያዊ ተፈጥሮ ንኹን ምስ ኩሉ ዘሎ ባህርያዊ ፀገማት ከጓንፈን ዝኽእል ነገራት ነይሩ ክኸውን። ግን ኣብቲ ደገ ዝረኣየካ ሽግር ወይ ፍልልይ ኣብ መንጎ ደቂ ተባዕትዮን ደቂ ኣንስትዮን ግን ብፍጹም ኣይነበረን። ምኽንያቱ ጓል ኣንስተይቲ ማዕረ ምሳኻ ትጎዪ፣ ማዕረ ትዋጋእ፣ ማዕረ ማይ ትወርድ፣ ድፋዕ፣ ኮታስ እቲ ወዲ ተባዕታይ ክሰርሖ እኽእል ዝበሃል ነገር ብዘይ ምጉዳል ጓል ኣንስተይቲ እውን ተማልኦ ነይራ። ህይወታ እውን ትኸፍል ነይራ ማዕረ እቲ ወዲ ተባዕታይ። ካልእ ካብዚ ሓሊፉ ንደቂ ኣንስትዮ ብፍሉይ ዘጓንፈን ዝነበረ ማሕበራዊ ጸገማት ከምዚ ነይሩ ክብል ኣይክእልን። ከም ደቂ ኣንስትዮ ባህርያዊ ሽግራት ክህልወን ይኽእል ይኸውን፣ ግን ንዕአን ከኣ ነዚ ፍሉይ ሓለፋ እውን ኣይተገበረለንን፣ ክግበረለን እውን ግዜን ዓቕምን ኣይነበረን ይኸውን። ግን ስኒ ምንካስ ኒሕ ኣንዊሕካ ናይ ምጉዓዝ፣ ኣርሒቕካ ናይ ምጥማት ተኽእሎ ኣብ ነፍሲ ወከፍ ደቂ ኣንስትዮ ከምኡ ተሳሒለን ስለ ዝመጻ፣ ደቂ ኣንስትዮ ኣዝየን ሓያላት ተዋጋእትን ተቓለስትን ከም ዝነበራ ክገልጽ ደሊ። የቐንየልና። ኣብ 80ታት ብመንጽር 70ታት ክትሪኦ ከለኻ ቁሩብ እቲ ሰውራ እውን ቅርጹ ዝሓዘሉ እዋናት እዩ ነይሩ ክበሃል ይከኣል። ምስ ከምዚ እቲ ናይ ናጽነት ተስፋ እውን እንዳበርሃሉ ወይ ጭቡጥ እናኾነሉ ዝመጽእ ዝነበረ እዋናት እዩ 80ታት። ብኣንጻሩ ከኣ ህዝባዊ ግንባር ኣብ ገጠራት ኤርትራ ግፋ ዘብዝሓ፣ ግፋ ዝገበረሉ ዝነበረ እዋናት እዩ። ሕጂ ክልተ ተገራጫዊ ነገር ትርኢ። በቲ ሓደ ወገን ተስፋ ናይ ናጽነት ዝረኣየሉ ነበረ፣ በቲ ሓደ ወገን ከኣ ግፋ ከኣ ትርኢ። እቲ ግፋ ብሃገራዊ ጻውዒት ተባሂሉ ዝፍለጥ፣ ብዙሕ ግዜ ኣብ ሰውራ ክዝረብ ከሎ ሃገራዊ ጻውዒት ተባሂሉ ዝፍለጥ፣ ብናይ ሎሚ ጸዋውዓ ወይ በቲ ሓፈሻዊ ጸዋውዓ ግፋ በሃል። እስኪ ብዛዕባ እዚ እስኪ ቁሩብ ዕለና። ኣብ 80ታት ከመይ ነይሩ እቲ ተጋዳላይ? ምኽንያቱ ብዙሕ ብግፋ ተዝመፀ ከመይ ነይሩ ስምዒታት ምስ ናይ 70ታት ኣብ መንፅር ኣወዳዲርካ? ልክዕ እዩ። እዚ ግፋ ኣብ ናይ ውድብ ህዝባዊ ግንባር ሓርነት ኤርትራ ተመክሮ ክገልጽ፣ ምኽንያቱ ኣብ ካልኦት ውድባት ነይሩ ዶ ኣይነበረን ብዙሕ ኣብኡ ኣትየ ክዛረብ ኣይደልን። ግን ከምቲ ዓንተበይ ዝበልክዎ፣ እቲ ዘበን ብጥዕሙ፣ ዘበን ብጥዕሙ ከሎ ንመዓልቲ 40 ሰብ ዝስለፍ፣ 30 ሰብ ከኣ ምለስ ነይሩ። ተመለሱ እናተባሃለ እዩ ነይሩ ሽዑ። ዋላ ገሊኦም ንኣሽቱ ዕድሚኦም ደቂ 12፣ 14 ክወፁ ከለዉ ኩንታል በሊዕካ ምጻእ፣ 2 ኩንታል በሊዕካ ምጻእ ዝበሃል እዩ ነይሩ። ሰብ ኣብቲ ግዜ እቲ ካብ ዓቐን ንላዕሊ እዩ ነይሩ። ድሓር ግን ብግምጣሉ ኮይኑ፣ ብፍላይ ምናልባት ሶኒ ኣስፊሕና ክንዛረበሉ ኢና፣ ኣብቲ ናይ ወራራት ካብ ቀዳማይ ወራር ካብ 78 ክሳብ መወዳእታ ዝነበረሉ፣ ክሳብ ክንደይ ሓይሊ ሰብ ናይ ህዝባዊ ግንባር ተዳኺሙን ተዳቂቑን ከም ዝነበረ ጭቡጥ ኣብነታት ኣለና። ኣብ ነፍሲ ወከፍ ወራራት ክንደይ ሰብ ስዋእ ነይሩ እኳ ጸብጻብ ምናልባት ሕጂ እንተዘይብለይ ሓፈሻዊ ገምገም ኣሎ። ሕጂ መወዳእታ ሕጂ ሻዱሻይ ወራር ምስ መጸ ሕጂ እቲ ናይ ምፍትታን ግዜ መጺኡ። ምኽንያቱ ብዙሕ ሰብ ተሰዊኡ፣ ብዙሕ ሰብ ሰንኪሉ። ምስ ከምዚ ዝኣመሰለ ጉዳይ ካብ ምዝላቕ ጀሚሩ ሰብ እናተዳቐቐ መጺኡ፣ ሳብ ሻዱሻይ ወራር ተወሲኽዎ፣ እሞ ኸኣ እቲ ሰብ ባዕሉ ክስለፍ እውን ኣብ ዘይክእለሉ ደረጃ በጺሑ። ካብ ከባቢ ሕብረተሰብ ናይ ኤርትራ ዝነብሮ፣ እቲ ሰውራ ኣዝዩ ኣብ ኣኽራናት ኣኻውሕ ናይ ሳሕል ከይዱ፣ ካብ ከባቢ ከተማታት ከይዱ፣ ካብቲ ፖፕሌሽን ናይቲ ሃገር ወጺኡ። ኣብ ከምዚ ሕጂ እቲ ውድብ ዝወሰዶ ውሳኔ፣ ብሃገራዊ ጽውዒት ወይ ብድሆ ዝብሎ፣ ጓልካ ሃብ፣ ወድኻ ሃብ እናተባህለ ካብ ምሉእ እቲ ሓውሲ ሓራ ዝነበረ ከተማታትን ገጠራትን ካብዚ ይውሰድ ነይሩ። ደሓር እውን እሱ ጥራይ ዘይኣኸለ ግፋ እውን ነይሩ። ኣብ ኩሉ ብሸነኽ ደቡብ ናይ ኤርትራ፣ ብምዕራብ ናይ ኤርትራ፣ ብምብራቕ ናይ ኤርትራ፣ ብሰሜን ናይ ኤርትራ ግፋታት ነይሩ። እቲ ግፋታት ከኣ ኣልማማ ግፋታት ነይሩ፣ ደቂ ተባዕትዮን ደቂ ኣንስትዮን ዝምልከት ማለት እዩ። ኩሉ ዝተገፈ ኣብ ሳሕል ወሪዱ፣ ተዓሊሙ፣ ተጋዲሉ፣ ከም ህዝቡ መስዋእቲ ከፊሉ ከኣ ኣብቲ ናጽነት ተሓዊሱ ማለት እዩ። ሕጂ ዋላ እቲ ዝገርመካ እንታይ እዩ? ንኣብነት፣ ኣብቲ ኣነ ዝነበርኩ ኣሃዱታት ሲ ብዙሓት ሓደስቲ ዝተገፈፉ መጹና። ንኣብነት ኣብ ሓይሊ ሲ 15፣ 20 ሰብ መጹኻ ኣብ ወርሒ ገለ። ሕጂ እንታይ ኢኻ ትጽበ? እዚኦም ከምዚ ተገይፎም ስለ ዝመጹስ ደው ኣይብሉን እዮም፣ ክሃድሙ እዮም፣ ከጉድዑና እዮም ትብል። ግን ኣብ ኤርትራዊ መንእሰይ ዝነበረ ኒሕን ንያትን ኣነ ብጣዕሚ እዩ ዝገርመኒ። ምኽንያቱ ሓደ ሰብ ብድልየቱ ክሰርሕ ይኽእል እዩ፣ ብዘይ ድልየቱ ግን ኣይሰርሕን እዩ። እቲ ኤርትራዊ ግን ብዘይ ድሌቱ ተሰሊፉ እናሃለወ ከሎ ማዕረ እቲ ገዲም ተጋዳላይ ይዋጋእ፣ ማዕረ እቲ ገዲም ተጋዳላይ ከዓ ይስዋእ። እዚ ሓደ ካብቲ ተኣምር ዝነበረ እዩ። ሕጂ ኣብቲ ሕቶኻ ንምምላስ፣ ስለምንታይ እቲ ግፋ ተኻይዱ? ብናተይ ኣረኣእያ ሓይሊ ሰብ ደኺሙ። እቲ ውድብ ናጽነት ንምምጻእ እቃለስ ኣሎ። እቲ ተጋዳላይ እውን ከምቲ ዓንተቢ ዝበልካዮ ብሩህ ዝኾነ ኣብ ቅድሚኡ ናይ ናጽነት ጩራ ይረኣይ ኣሎ። እታ ጩራ ንኸይበጽሓ ግን እንታይ ኮይኑ? ሓይሊ ስኢኑ። ሓይሊ ስለ ዝሰኣነ ሕጂ ካልእ ኢንፊዥን ክተክል ስለ ዘለዎ፣ ካልእ ምርጫ ስለ ዘይነበሮ መንእሰያት ገፊፍካ ምምጻእ እዩ ነይሩ እሞ እቲ ምትኽኻእ ካብ ጉድለት ናይ ሓይሊ ሰብ ዝመጸ ኮይኑ ይስምዓኒ። ኣብ ገለ እዋናት መስዋእቲ ክግለጽ ከሎ ኣነ ውሽጢ ዓዲ ከለኹ ዝሰማዕክዎ ድሕሪ 88 ዓመተ ምህረት ነበረ ክሳብ ናጽነት ነበረ መስዋእቲ ኣዝዩ ብዝሒ ከም ዝነበሮ ይግለጽ። እዚ ሓቂ ተኮይኑ እንታይ እዩ ማለት ኣብ ወራራት ካብ ቀዳማይ ወራራት ሒዝካ ክሳብቲ ወፍሪ ባሕሪ ነጋሽ ዝበሃል 85 ተኸታታሊ ናይ ምርብራብ እዋናት ነይሩ። ድሕሪ 88 ከዓ ላዕለዋይ ኢድ ሓይሊ ሚዛን ደፊኡ ህዝባዊ ሰራዊት መጥቃዕትታት እንዳገበረ ክሳብ ናጽነት በፂሑ። ሕጂ ድሕሪ 88 ግን እቲ ዝበዝሐ መስዋእቲ ዝተኸፍለ ክበሃል ይስማዕ እዩ። ኣብ ውሽጢ ዓዲ ተነጊሩ ብገለ ሓለፍቲ። እንታይ እቲ ድሕሪ 88 ዝያዳ ክኽፈል ዝኾነ ምክንያት እንታይ እዩ? እንታይ ትብል ብወገንካ? እንታይ ትረኣይ? ኣነ ከም ዝመስለኒ ትኽክለኛ ዝኾነ ዳታ የለን ማለት ኣነ የብለይን። ምናልባት ኣብ ኣኻብሕ ተቐሚጡ ህሉ ኸውን፣ ፅባሕ ንግሆ ወፅእ ኸውን። ምክንያቱ እንታይ ከተነፃፅር ሓይሽ ሕጂ ካብ ቀዳማይ ክሳብ ሰላሕታ ወራር ክሳብ ወፍሪ ባሕሪ ነጋሽ ዝነበረሉ ክንደይ ሰብ ተሰዊኡ ኣብ ነፍሲ ወከፍ ወራር፣ ብድሕሪኡ እንታይ መፅኡ? ተበግሶ መፅኡ። ተበግሶ ምስ መፀ ከዓ ከም ትብሎ ዘለካ 88 ዓመተ ምህረት ናይ ናደው ግንባር ናቕፋ መፂኡ፣ ናይ ከረን መጥቃዕቲ መፂኡ ዝፈሸለ ኣሎ። እዚ ብድሕሪኡ እውን እዚ ናይ ስርሒት ፈንቅልን ግንባር ጊንዳዕን ነይሩ። ኣብ ኩሉ እቲ ዝነበረ ናይ ተበግሶ መጥቃዕትታት፣ ምክንያቱ ሓያል ዝኾነ ዕርድታት ከተፍርስ ተኮይንካ ዋጋ ክትከፍል ኢኻ ናይ ግድን። እቲ ዋጋ ምኽፋል ኣብ ገለገለ መፅናዕቲ ዘይተወዳኣሉ ነይሩ ክኸውን ይኽእል፣ ጉድለት ናይ መፅናዕቲ፣ ጉድለት ናይ ሓበሬታ ዝነበሮ ክኸውን ይኽእል። ኣብዚኣ ሲ 100 ሰብ ክስውኡና እዮም ኢሉ እንድሕር ሓንፂፅዋ ኮይኑ እቲ ወተሃደራዊ ክኢላ ምናልባት ዘይሓሰቦ ካልእ ከቢድ ብረት ወይ ናይ ፀላኢ ሓይሊ ክፀንሕ ስለ ዝኽእል 100 ዝሓሰቦ 300 ከጋጥም ኣብ ወተሃደራዊ ጉዳይ ግድነት እዩ። ሕጂ ብናተይ ኣመለኻኽታ ግን እዚ ውድብ ህዝባዊ ግንባር ሓርነት ኤርትራ ከም ኣነ ክሳብ ኣብ ኤርትራ ዝነበርኩሉ ዝነበረኒ ሓበሬታን መረዳእታን እቲ ዝኸበደ መስዋእቲ ኣብ ሻድሻይ ወራር እዩ ነይሩ። ኣብ ሻድሻይ ወራር ብዙሕ ሰብ ተሰዊኡ እዩ። ምክንያቱ ካብ ለካቲት ዕለት 15 ዝጀመረ ኩናት ክሳብ ሰነ ስለ ዝፀንሐ ኣብ ኩሉ ከዓ ንሕና ተኻፊልናሉ ስለ ዝነበርና እቲ ኩናት ክሳብ ክንደይ ክሳራታት ከም ዝነበረ ይረኣየካ እዩ። እንደገና ብድሕሪኡ እውን እዚ ሰላሕታ ወራር ዝበሃል እውን ምናልባት ከምዚ ቀሊል ይመስል፣ ካብቲ ሓደ ክልተ ኢልና ክሳብ ሽዱሽተ ዝበፃሕና ቀሊል ይመስል። ሰላሕታ ወራር እውን ኣዝዩ ከቢድ መስዋእቲ ዝተኸፍለሉ እዩ ነይሩ። ምክንያቱ ዳርጋ ምናልባት ብዙሓት ገዳይም ተጋደልቲ ወይ ብዙሓት ሓለፍቲ ኣብቲ ግዜ እቲ ዝነበሩ ክገልፅዎ ካባይ ንላዕሊ ዝኽእሉ ህሉ ኾኑ። ኣብቲ ግዜ እቲ ኣብ ሰላሕታ ወራር ህዝባዊ ግንባር ዘይሓሰቦ ክሳራ እዩ ረኺቡ። ምክንያቱ እቲ ወራር ብዙሕ ምድላዋት፣ ብዙሕ ጥሩምባ ኣይተሃርመሉን። ከምቲ ናይ ሻድሻይ ወራር ቀይ ኮከብ ዘመቻ ዝበሃል ነበረ፣ ሃንደበታዊ መፅዩ። መብዛሕትኡ ሓይሉ ኣብ ግንባር ሓልሓል ነይሩ። ኣብ ግንባር ሓልሓል ዝነበረ ምርብራብ ክሳብ ዓዲ 10 ዝበሃል፣ ካብ ዓዲ 10 ፀላኢ ደፊኡ ክሳብ ናብ በዓል ኣስማጥ ሃውሽ ገፁ ዝደፍኣሉ ዝነበረ መስዋእቲ ኣዝዩ ከቢድ እዩ። ንኣብነት ገለገለ ብርጌዳት ጠፊአን እየን ኣብቲ ግዜ እቲ። ምክንያቱ ከም ብርጌድ ከማን፣ ከም ብርጌድ እቲ ሽም እዩ ዘይጠፍአ እምበሪ፣ ከም ኣሃዱ ሲ ዳርጋ ጠፊኡ እቲ ኣሃዱታት ክትብሎ ትኽእል ኢኻ። ስለዚ ብናተይ ገምጋም ወይ ብናተይ ዘለኒ መረዳእታ እቲ ዝኸበደ ህዝባዊ ግንባር ዝኸፈለሉ መስዋእቲ ብዝሒ ኣብ ሻድሻይን ኣብ ሰላሕታን እዩ ክብል ይኽእል። ብድሕሪኡ ኣብ ተበግሶ መፅዩ። እቲ ዳይናሚክ እንታይ እዩ? ኩሉ ግዜ እቲ ውድብ ካብ ናይ ገዛእ ርእሱ ሓይሊ ይብገስ ነይሩ። እቲ ተጋዳላይ ዝነበሮ ድሌት ናይ ናፅነት፣ ምክንያቱ ዘይዕገት ድሌት ናይ ናፅነት ኣለዎ። ምክንያቱ እቲ ኣብኡ ተሰሊፍካ እቲ ውሽጣዊ ኣሰራርሓ ከመይ እዩ? ድሓር ከምቲ ዝበርሃልና ክረኣየካ ኣይክእልን እዩ። ጥራይ ናጽነት ነዚ ስርዓት እዚ ናይ ኢትዮጵያ ደምሲስካ ሓኺካ ናጻን ሓራን ኤርትራ ምግባር ጥራይ ስለ ዝኾነ ካብ መስዋእቲ ድሕር ዝብል ሰብ ኣይነበረን። ገሊኦም ኣብ ሻድሻይ ወራር ጥራይ ካብታ ተጀመረትላ ናይ ለካቲት ክሳብ ሰነ ተወጊኦም ሓሙሽተ ሽዱሽተ ግዜ ዝተመላለሱ ኣለዉ። ይውጋእ እቲ ሰብ ካብ ሆስፒታል ሃዲሞም ዝወፁ ሰባት ነይሮም። መሊቖም ይኸዱ፣ ምስ ቁስሎም ይኸዱ። ኣብኡ በፂሖም እንደገና ካልኣይ መውጋእቲ ሒዞም ይምለሱ። ሽዱሽተ ሸውዓተ ግዜ ዝተወግኡ ነይሮም። እንታይ ማለት እዩ ሕጂ? እቲ ሃረርታ ነይሩ፣ ነቲ ሓይሊ ከዓ እንታይ እዩ? እቲ ዳይናሚክ ናይ ድሌት ናይ ናፅነት ናይቲ ተጋዳላይ ምዃኑ እየ ከብርህ ዝኽእል እምበሪ ኣብ 88 ይበዝሕ ዝብል፣ ከምኡ ዝብል ርእይቶ ኣነ ብወገነይ የብለይ። ሕራይ፣ ክቡራት ተኸታተልቲ፣ እዚ ነቕርቦ ዘለና ዕላል ብኣጋጣሚ ግንቦት 24 መዓልቲ ናጽነት መበል 23 ዓመት እዩ። ብዛዕባ ተወፋይነት ተጋዳላይ፣ ቆራጽነት፣ ዝተኸፍለ ዋጋ ብዝርዝሩ ክንመጾ ኢና። ዓቕምና ከም ዝፈቐዶ ክነዕልል ኢና። ብግዜን ብዋጋን ዘይትመን እኳ እንተኾነ፣ ብዓቕሚ፣ እቲ ዘለና ዓቕሚ ግን ክነዕልለሉን ክንዝክሮን ናብ ወለዶን ክነመሓላልፎ ክንፍትን ኢና። ክቡራት ተኸታተልቲ፣ ክንቅጽል ኢና ናብ ሕቶና። እስኪ ናብቲ ናይ መጨረሻ ዛዛሚ ዝኾነ ኲናት ናይ ግንባር ደቀምሓረን ጊንዳዕ፣ ካብኡ ናብ ኣስመራ እቶ እቶ ዝኾነሉ ሰዓት እሞ ክንመጽእ፣ ከመይ ነይሩ? ከመይ ኣብቲ ህሞት እቲ ከመይ ነይሩ? ምኽንያቱ ድሕሪ ባጽዕ ምሓዝ፣ ህዝባዊ ሰራዊት ሓርነት ኤርትራ ንደንከልን ብደቡብ ተጠውዩን ክሳብ ደቀምሓረ ዝበጽሓሉ፣ ንኣስታት ዓመትን ሽዱሽተ ወርሕን ተለይተጋግየ ኣብ ግንባር ጊንዳዕን ደቀምሓረን፣ ግንባር ደቀምሓረን ከቢድ ምርብራብ ገይሩ፣ ዛዛሚ መጥቃዕቲ ገይሩ ነስመራ ዝኣተኹምሉ እዋን ነይሩ። ኣብዚ እዋን እዚ፣ ምኽንያቱ ቀሊል ኣይኮነን። ኣብቲ ኣፍ ደገ ኣስመራ ኮንካ ነስመራ እንዳማዕደኻ፣ ብኻልእ ኣዘራርባ ናጽነት እንዳማዕደኻ፣ ትኸፍሎ መስዋእቲ ኣዝዩ መሪር እዩ ክብሉ ንሰምዕ ብዙሓት። እስኪ ብዛዕባ እዚ የዕልለና ቁሩብ። እወ፣ እቲ ዛዛሚ ኲናት፣ ወይ ጉንበት 24 1991 ህያው ኮይና ክትውለድ ኮላ፣ ናይ ነዊሕ ዓመታት ድምር ሓይሊ እዩ ኣብቲ ግዜ እቲ ነቲ ስርዓት እቲ መደምደምታ ገይሩሉ ማለት እዩ። ሕጂ እዚ ድምር እዚ ኸዓ ብናተይ ርእይቶ ካብቲ መጀመርታ ሰውራ ኤርትራ ዝተጀመረሉ 1961 ካብ ኲናት ናይ ኣዳል፣ እዚ እውን ተራ ኣለዎ። ኣብቲ ናይ ናጽነት ሲ ክንደይ ዝኣክል ካብ ሚእቲ ምናልባት ክግምገም ኣጸጋሚ ኸውን። ብድሕሪ ዝተፈላለየ ኣብ ርእሲ ናይ ጸላኢ ዝውሰድ ዝነበረ ቁጠባዊ ይኹን ወተሃደራዊ ፖለቲካዊ መጥቃዕትታት ተደማሚሩ ኩሉ እቲ ኣብ መወዳእታ ከምዚ ዓወት ከምጽእ ክኢሉ ዝብል ርእይቶ እዩ ዘለኒ። ምኽንያቱ ከምዚ ሓደ ዓቢ ሩባሲ ባዕሉ ውሕጅ ኣይፈጥርን እዩ እቲ ዓቢ ሩባ። ናይ ብዙሕ ስንጭሮታት፣ ናይ ብዙሕ ግራት፣ ናይ ብዙሕ ዝተፈላለየ ናሕሲ፣ ናይ ብዙሕ ዝተፈላለየ ነገራት ናቱ እኩብ ሓደ ዓቢ ውሕጅ ተከዘ ይፈጥር። ተከዘ እንድሕሪ ከይዱ ከዓ ጉንዲ ተሸኪሙ ኸይድ፣ ኣብ ቅድሚኡ ዝፀንሐ ደማሲሱ ኸይድ፣ ኣብቲ ዝብፃሕ በፅሕ ማለት እዩ። ሕጂ እዚ ናይ ዛዛሚ ኲናት፣ ምናልባት ኣብ ካልእ መዓልቲ ክንምለሶ ኢና ኩሉ። ብሕፅር ዝበለ ግን እንታይ እዩ? ስቴፕ ባይ ስቴፕ ኣብቲ ኣካይዳ ናይቲ ሰራዊት፣ ናይ ህዝባዊ ሰራዊት ሓርነት ኤርትራ፣ እቲ ኣካይዳ ማለት ኣዝዩ ቅልጡፍ ናይ ምጥቃዕ ሓይሊ፣ ናይ ምግባር ተኽእሎ ከዓ ነይሩ። ናይ ምግባር ተኽእሎ ነይሩ ኣብቲ ተጋዳላይ፣ ኣብቲ ኣካይዳ። እቲ ሕንፃፃት እውን ብኣንጻር ናይ ጸላእትና ክረአ ከሎ፣ እቲ ዝሕንፀፅ ዝነበረ ሕንፃፃት፣ እቲ ናይ ስለያ ስራሓት፣ እቲ ኣብ ውሽጢ ጸላኢ ዘሎ ናይ ሓበሬታ፣ ንዕኡ እውን በርቢርካ ናይ ምውፃእ ተኽእሎታት ቀሊል ኣይነበረን እየ ዝብል ኣነ። ምኽንያቱ እቲ ሓበሬታ ንገዛእ ርእሱ ፍርቂ ሓይሊ ስለ ዝኾነ፣ ኣብቲ ግዜ እቲ ኣብ ውሽጢ ናይ ጸላኢ ዝነበረ ናይ ኣሰራርዓ ሓይልታት ካብ ኣብ ጥቕምኻ ናይ ምውዓልን ቀሊል ኣይኮነን ዝነበረ ክብል እኽእል። እዚ ኩሉ ዝተደማሚሩ ሕጂ ናደው ግንባር ናደው ፈሪሱ ዘይሕሰብ ዝነበረ፣ እዚ እቲ ኣዝዩ ሓያል ዝኾነ መካናይዝድ፣ እሱ ጥራይ ዘይኮነ ፕሪቪሌጅድ፣ ኣዝዩ ሓለፋ ዝነበሮ ወታደራዊ ዓቕምታት እዩ ናይ ኢትዮጵያ። ከምቲ ኩላህና ዝርአናዮ እውን ብድሕሪኡ እውን ቀፂሉ እቲ መጥቃዕቲ፣ ምክንያቱ ሓያል ኒሕ ስለ ዝነበረ ናብ ባፅዕ ገፁ ከይዱ ስርሒት ፈንቅል ከዓ ጋህዲ ኮይኑ ማለት እዩ። ስርሒት ፈንቅል ክዕወት እዩ ዝብል ኣብ ፀላእቲ ከምኡ ዝብል ኣመላኻኽታ ኣይነበሮን። ምክንያቱ 77 ተፈቲኑ ስለ ዝነበረ፣ 77 ብዙሕ ክሳራታት ስለ ዝኸሰረ ህዝባዊ ግንባር ኣብ ጨው ናይ ሳሊና ኣብቲ ረግረግ ተዋሒጡ ዝተረፈ ተጋዳላይ ቁፅሪ ስለ ዘይነበሮ፣ ስጋለት ቀጣን ከዓ ሓንቲ መእተዊታ ከም መንገዲ ፃፀ ስለ ዝነበረት፣ ሻዕብያ ኣብዚ መፂኡ ዓወት ከምፅእ እዩ ዝብል ገምጋም ኣይነበረን። ግን ተደማሚሩ እቲ ዝበልናዮ ከዓ ልዕሊ ኩሉ ኒሕ ነይሩ፣ እቲ ድሌት ነይሩ፣ እቲ ኣማዕዲኻ ዝረአ ጥዋፍ ናይ ሓርነት ነይሩ። ኣብኡ ንምብፃሕ ተጋዳላይ ህይወቱ ኣይበቐቐን። ነዚ መጥቃዕቲ ናይ ስርሒት ፈንቅል ብብዙሕ ሸነኻቱ ተተሓሒዝዎ ኣብ መወዳእታ ከዓ ህያው ኮይኑ። ከምቲ ዝበልካዮ እንታይ እዩ እቲ መጥቃዕቲ ብኡ እናተኻየደ ከሎ ብደንከል፣ ደንከል ጥራይ ከይኣክል እውን ብምዕራብ፣ ምዕራብ ጥራይ ዘይኮነ ከዓ ብደቡብ እዚታት እውን ክፋላት ይካየድ ነይሩ። እንታይ ሕጂ እቲ ወተሃደራዊ ሕንፃፅ ምናልባት ከምቲ ኣነ ዘለኒ ኣመላኻኽታ ወይ ከምቲ እቶም መራሕቲ ናይቲ ውድብ ዝሰርሕሉ ዝነበሩ ንፀላኢ ኣብ ሓደ ግንባር ጥራይ ኣይኮንካን ትገጥሞ። ኣብ ሓደ ግንባር ንኣብነት ህዝባዊ ግንባር ሓርነት ኤርትራ ኣብ ኣፍዓበት ኣሎ ክበሃል ከሎ፣ ብወገን ደቡብ ከዓኒ ብዓዲ ዃላን ብካልእ ከባቢታት ናይ ሰንዓፈን ካ ትጥቅዕ። እዚ ሕጂ ሓደ ካብቲ ማለት ውሕሉል ሜላ እየ ኣነ ዝብሎ። ምክንያቱ ከምቲ ሓደ ሓደ ዘለና ኣብነታት ናይቲ ተመክሮታት ናይቲ ኩናት ምናልባት ካብ ዝተፈላለዩ መፃሕፍቲ ተመክሮ ናይ በዓል ቻይና ዝነበረ ኹን ናይ ካልእ ገለ ካብኡታት እውን ገለ እላቃቅሑ ወይ ተመክሮ ወስዱ ነይሮም ክኾኑ ክእል እየ ዝብል። ምክንያቱ ሰሜን ኣምሲልካ ንደቡብ ትኸይድ፣ ንምብራቕ ተጥቅዕ መሲልካ ብምዕራብ ትመፅእ። እዚ ንሃንደበትነት ንምጥቃም ስለ ዝነበረ ነቲ ፀላኢ እውን ሓይሉ ንምክፍፋል ዝጥቀምሉ ዝነበሩ ሜላ ኮይኑ ስማዓኒ። ተደሚሩ ተደማሚሩ እዚ ኩሉ እዚ ከምቲ ዓንተ ዝበልክዎ ከዓ ኣብ ግንባር ጊንዳዕ ምዕራድ መፅዩ። ግንባር ጊንዳዕ ምናልባት ኣነ ከምቲ ምስ ካልኦት ግንባራት ኣወዳዲረ ክሪኦ ከለኹ እቲ ዝኸፍአ ግዜ እዩ ኣሕሊፉ ተጋዳላይ። ምክንያቱ ፀላኢ ኣብ ቦኑስ ቢሮ ነይሩ፣ ፀላኢ ኣብ ልዕሊ ተጋዳላይ ነይሩ፣ ተጋዳላይ ካብ ትሕቲ እዩ ነይሩ። ደንጎላ ኣንካራሪስ ኣብቲ ድፋዕ ናይ ተጋዳላይ ዝወርድ ነይሩ። ከም ደንደን ኣይኮነን፣ ከም ናይ ሳሕል ኣይኮነን፣ መሪፅካ ስትራቴጂካዊ ቦታ ትሕዝ። ኣብዚ ግን ኣብቲ ፀላኢ ዝመረፆ ቦታ ስለ ዝተዓርደ ኣዝዩ ሓያል መኸተ እዩ ነይሩ፣ ሓያል ኒሕ ከዓ ነይሩ። ምክንያቱ ኣስመራ ብማዕዶ ትሪኣ፣ ፅርግያታት ካትራመ በፂሕካ፣ ካብ ህዝቢ ዘይነበሮ ከባቢ ኣብ ህዝብኻ በፂሕካ፣ ማይ ዘቐብለካ እንጣጢዕ በፅቢፃ ተምፃልካ ኣደ፣ እንጀራ ሃንዛ ተምፃልካ ወላዲት ኣብዚ ተበፂሑ ስለ ዝነበረ ሕጂ እቲ ናይ ምግዳል ወይ ናይ ምቅላስ ንያት ኣዝዩ እናሓየለ ከም ዝኸደ እዩ ዝረኣየኒ። ተደሚሩ ተደማሚሩ ከዓ ጉንበት 21፣ 24 ጉንበት ከዓኒ ጋህዲ ኮይና ኣብ ኤርትራ ከዓ ናይ ናፅነት መዓልቲ ኮይና ንብል ማለት እዩ። እዚ ኩሉ ቅያ ዝፈፀመ ተጋዳላይ ከምዚ ኣሕፅር ኣቢልካ ክትገልፆ ዝፀናሕካ ብዙሕ መስተንክራት እዩ ሓሊፉ፣ ብዙሕ ዓወታት ሓፊሱ፣ ብዙሕ መስዋእትን ስንክልናን ዘጋጠሞ ተጋዳላይ ድሕሪ እዚ ዝበልካዮ ዛዛሚ ኩናት 91 ግንቦት 24 እንታይ እዩ ኣጋጢምዎ? እንታይ እዩ ኮይኑ? እዚ ተጋዳላይ እዚ፣ እዚ ጅግንነት ዝሰርሐ፣ እዚ ቅያ ዝሰርሐ፣ እቲ ተባዕ ተጋዳላይ፣ እቲ ቆራፅ ተጋዳላይ፣ እቲ ውፉይ ተጋዳላይ ድሕሪ እዚ 91 ግንቦት 24 እንታይ እዩ ኣጋጢሙ? ብሓፈሽኡ እቲ ሃገር እኳ ክንዛረበሉ ኮይና፣ ብፍላይ ግን ነዚ ተጋዳላይ እንታይ እዩ ኣጋጢምዎ? ዘጋጠመ ንተጋዳላይ ጥራይ ዘይኮነ ንሙሉእ ህዝቢ ኤርትራ ጭውያ እዩ። እዚ ጭውያ እዚ ከዓኒ ብናፅነት ኤርትራ ዝተጣዓሰ ጉጅለ እዩ። ብናፅነት ኤርትራ፣ ብሓራ ኤርትራ፣ ብናይ ኤርትራውያን ፍስሃ ሰላም ዝተጣዓሰ ጉጅለ ነዚ ናይ ጭውያ መንገዲ ወሲዱ ክብል ይኽእል። ምክንያቱ ኣብ ከምዚ ዝኣመሰለ ከዓኒ ብንውሕ ዝበለ ምናልባት ካልእ ግዜ ክንዛረበሉ ንኽእል ኢና። ከመይ ኢሉ መፅዩ እዚ ጉዳይ እዚ? ስለምንታይ ተጋዳላይ ትም ኢሉ ኣብቲ እዋንቲ እዚ ኩሉ ክግበር እናተራእየ፣ እዚ ኩሉ ጭውያ ይረአ ነይሩ። ብፍላይ ካብ 93 ንደሓርሲ ጋህዲ ኮይኑ። ቅድሚኡ ኣነ ፈልጥ ነይረ ናይ መሪሕነት ህዝባዊ ግንባር ኣካይዳ ወይ ናይ ኢሳያስ መንገዲ ይፈልጥ ነይረ ዝብል ቅድሚ 93 እንድዒ ምናልባት ኣዝዩ በጻብዕቲ ዝቑጸር ሰብ ክነብር ይኽእል እዩ። ስለ ዝነበሩ ኸ እዮም ኣብ 73 ኣብ 76 እውን ስለ ዝፈለጥዎ ንኢሳያስ እዮም እቲ ኩሉ ስጉምቲ ተወሲዱ። ኣብቲ ግዜ እቲ ናይ 93 ግን እንታይ ኮይኑ መስለካ ሕጂ? ማለት ህዝቢ ኤርትራን ኢሳያስን ፊት ንፊት ኮፍ ኢሎም። እዚ እቲ ንኢሳያስ እውን ዘጋጠሞ ብድሆ እውን ቀሊል ኣይኮነን። ምክንያቱ ህዝቢ ኤርትራ እናፈለጦ መፅዩ፣ ሕጂ እናፈለጦ መፅዩ፣ ነዚ መሪሕነት እዚ እናፈለጦ መፅዩ፣ ተጋዳላይ እናፈለጦ መፅዩ። ከምኡ ስለ ዝኾነ ሕጂ እቲ ዘጓነፈ ጭውያ እዩ። ኣብቲ ናይ ውድድር ወይ ኣብቲ ናይ ኩዕሶ ፀወታ ሕጂ መን ተዓዊቱ እዩ? ተጋዳላይ ድዩ ተዓዊቱ ዋላ ኢሳያስ? ህዝቢ ኤርትራ ድዩ ተዓዊቱ ዋላ ኢሳያስ ኢልና እንድሕር መፂና ኣብቲ ግጥም ኢሳያስ ተዓዊቱ። ንኩሉ ነቲ ዝነበረ ምንቅስቃስ ናይ ተጋዳላይ ጸቒጡ፣ ዝእሰር ኣሲሩ፣ ዝርሸን ረሺኑ፣ ብድሕሪኡ እውን ኩናት መፅዩ። ድሕሪ ኩናት ከዓ እቲ ኩሉ ምስቲ ውድብ ዝተጓዓዘን ነቲ ውድብ ሙሉእ ግዜኡ ወፊዩ ኣብ ዓወት ዘብፅሐ መሪሕነት፣ ንሕና እኳ ኢና መሪፅና ነቲ መሪሕነት ናይ ህዝባዊ ግንባር ሓርነት ኤርትራ። ንሕና ማእከላይ ሽማግለ መሪፅና ኣብ ኩሉ ፅፍሕታት። ማእከላይ ሽማግለ ፖለቲካዊ ቤት ፅሕፈት መሪፁ። እዚ ወኪል ናይ ተጋዳላይ ጥራይ ኣይኮነን፣ ወኪል ናይ ህዝቢ ኤርትራ ክኸውን ኢና ንሕና መሪፅናዮ። ግን በብቁሩብ በብቁሩብ እናዳቀቆ እናዳቀቆ ስለ ዝመፀ፣ ሰራውሩ እናመሓዎ ስለ ዝመፀ፣ ጉጅለ 15 ኣብ መወዳእታ ክእስሩ ከለዉ እውን ሰራውር ዘይብሎም ተሪፎም፣ መፀግዒ ዘይብሎም። ኣብ ሰድያ ኮፍ ኢሎም ኣለዉ፣ መፀግዒ የብሎም። ክፅግዑ ተደልዮም ወዲቖም። እዚ እቲ ዘጓነፈ ጉዳይ። ሕጂ ብቲ ሕቶኻ፣ እዚ ኩሉ ዝመፀ ጉዳይ ተጋዳላይ ዝገብሮ ነገር ኣይነበረን። ምክንያቱ ዝተወደበ ሓይሊ፣ ብፍላይ ድማ ብሰራዊት ይኹን ብላዕለዎት ኣዘዝቲ፣ ብላዕለዎት መሪሕነት ናይቲ ውድብ እውን ዝተሓላለኸ ኣወዳድባ ስለ ዘይነበረን ስለ ዘይተገብረን ተፈርሺሑ ወዲቑ። እቲ ብናፅነት ኤርትራ ዝተጣዕሰ ጉጅለ ከዓ ኣብዚ ሕጂ ዘሎ ገጽ ናይ ኤርትራ ከብፅሓና ክኢሉ ማለት እዩ። ስለዚ ከምኡ ዳ ይኹን እምበር እቲ ናፅነት ናይ ኤርትራ ካብቲ ዝነበረ ኣርዑት ናይ መግዛእቲ ብመስዋእቲ ናይ ተጋዳላይ ናፃ ወፂኡ፣ ኣብ ክልቲኡ ውድባት ዝነበረ ዝኸፈሎ መስዋእቲ እዩ እዚ ናፅነት ዝመፅኡ ዘሎ። ስለዚ ህዝቢ ኤርትራ በዚ ናፅነት እዚ ክሕበን ይግብኦ። ግን እቲ ባህጊ ናይ ህዝቢ ኤርትራ ተጨዊ ስለ ዘሎ፣ ነቲ ተጨዊ ዘሎ ባህጊ ንምቅላስ ከዓ መሊሱ ናብ ዝለዓለ ጥርዚ ናይ ቃልሲ ክሰጋገርን ገና ዘይተወደአ ዕዮ ገዛ ከም ዘሎ ፈሊጡ ህዝቢ ኤርትራ ዕዮ ገዝኡ ክውድእ ከም ዘለዎን ከዘኻኽር ደሊ። ሕራይ፣ ኣብ መጨረሻ እኮ ገሊፅካያ ፀኒሕካ ጥራይ ሕቶይ ግን ዝያዳ መብርሂ ክደልየላ። እቲ ብናፅነትና ዘይተሓጎሰ ጉጅለ ወይ እቲ ብሩፍታ ናይ ህዝቢ ኤርትራ ደስ ባህ ዘይበሎ ጉጅለ ናፅነትና ጨዊዎ ኣሎ። ስለዚ ነዚ ናፅነት እዚ ንምምላስ፣ ሩፍታና ንምምላስ፣ ሓጎስና ንምምላስ ቃልሲ ይካየድ ኣሎ። እዚ ቃልሲ ከመይ ኣሎ? ብሓፈሻ እቲ ቃልሲ ኣንጻር ውልቀ ምልኪ ደው ኣይበለን። ምናልባት ስፍሓቱ ክፈላለ ክእል፣ ዕምቆቱ እውን ክፈላለ ክእል። ካብ ቅድሚ ናጽነት ዝጀመረ እዩ ክብል ክእል ኣንጻር ኢሳያስ። ምናልባት ብሓደ ሰብ ድዩ ወይ ብሓሙሽተ ሰብ ጀሚሩ ክኸውን ይኽእል። ኣብ ናጽነት እውን መጺኡ እቲ ምፍሕፋሕ ኣየቋረጸን። ዋላ ኣብቲ መሪሕነት ናይቲ ውድብ ኣብቲ ፖለቲካዊ ቤት ጽሕፈት ንብሎ እውን እቲ ምፍሕፋሕ ኣዝዩ እናተራእየ ይመጽእ ነይሩ። ኣብ መወዳእታ እውን ከም ዝርአናዮ ኮይኑ እቲ ውጽኢቱ፣ ህዝቢ ኤርትራ ከዓ ማለት ሕራይ ኣይበለን ወይ እሺ ነዚ መግዛእቲ እዚ እውን ኣይበለን። ምክንያቱ ኣዝዩ ዘይተጸበዮ ጉዳይ እዩ ረኺቡ ህዝቢ ኤርትራ። ምክንያቱ ካብ ግዜ ናብ ግዜ ጸጸኒሖም ዝፍጀሩ ቦምባታት እዮም ዝመጹ ዘለዉ። ዘይነበሩ፣ ኣብ ግዜ ተጻዊዶም ዝነበሩ ዝመጹ ኩናት ናይ ባድመ፣ ዝመጹ ምእሳር ናይ ጉጅለ 15፣ ዝመጸ ዕንወት ናይ ኤርትራ ብቁጠባ፣ እዚ ኩሉ እዚ ሕጂ ኣብ ሰሰዓቱ ንክፍጀር ኢሳያስ ኣጻዊድዎ ዝነበረ ቦምባታት እዩ ክብሎ ዝኽእል። ብሓፈሻ ግን እንታይ እዩ፣ እቲ ቃልሲ ንሓርነት ዝጀመሮ ህዝቢ ኤርትራ ክሳብ መወዳእታ ከየብጽሐ ስሪኡ ከም ዘይፈትሕ ኣጸቢቐ ተኣማመን እየ። ኣብ ከምዚ ዝኣመሰለ ጉዳይ ክንገብሮ ዝግባኣና ግን ብዙሕ ኣሎ ዘይተገብረ፣ ክንልብመሉ ዝግባኣና፣ ምኽንያቱ እዚ ስርዓት እዚ ኣትዩልና ዘሎ ፍልልይ ብዙሕ እዩ። ኣዝዩ ነዊሕ ዓመታት ሰሪሕሉ እዩ። እዚ ከምዚ ዓይነት ናይ ስለያዊ መዋቕር፣ ስለያዊ ንጥፈታት ኣብ ማእከል ኣቲኻ ነቲ ክረግእ ዝቐረበ ኣሲድ እንዳእተኻ ናይ ምብታኑ። ውድባት ክረግኣ ይቐርባ፣ ኣሲድ ኣትዩ ፋሕ ይብል። ባይቶ ክረግእ ይጅምር፣ ኣሲድ ኣትዮም ፋሕ የብልዎ። መንእሰያት ክረግኡ ይፍትኑ፣ ኣሲድ ኣትዩ ፋሕ የብልዎ። እዚ ክንልብመሉ ክንክእል ኣለና እያ ዝብል። ምኽንያቱ ስለምንታይ ከምኡ ዝኸውን ዘሎ? ኣነ ምስ ኤፍሬም እንታይ ጽላእ ኣለኒ? ንዓይ ንኤፍሬም ግን ኣብ መንጎ ኣትዩ ዝበታትነና፣ ንዓይ ንሓደን ኣብ መንጎ ኣትዩ ፋሕ ዘብለና ኣካል ኣሎ። እዚ ኣካል እዚ ኸኣ ንሱ እቲ ብናጽነት ኤርትራ ዝተጣዕሰ ጉጅለ ዘዋፍሮ ዘሎ ብገንዘብን ብኻልእን ዘብል ዘሎ። ሕጂ እንታይ እዩ እቲ ቃልሲ ሶፋር ጽቡቕ ይኸይድ ኣሎ፣ ግን ነዊሕ እዩ። ስቅያት ናይ ህዝቢ ኤርትራ ከዓኒ ኣዝዩ ካዕቢቱ። ኣብዚ ሕጂ ዘለና 2014 ናጽነት ናይ ኤርትራ ኢልና ነብዕል ዘለና፣ ኤርትራሲ ከም ሓደ ፕላኔት እያ ክንብል ንኽእል። ፕላኔት ልክዕ ከምዚ ማርስ ንብሎ ወይ ቬኑስ ንብሎ፣ ኤርትራ ኣዝ ኤ ፕላኔት ሰብ ዘይብላ ባንዴራ ዝተተኽላ ሃገር እያ ክንብል ንኽእል። ከምኡ ድዩ እሞ ናጽነት ወይ ከምኡ ድዩ እቲ ተኸፍሎ ዋጋ? ስለዚ እዛ ሃገር እዚኣ ሃገር ትኸውን እንተኾይና፣ ሃገር ምስ ኣኽራናታን ምስ ባሕራን ምስ እምባታታን ሰብ ክህልዋ ክኽእል ኣለዎ። ሰብ እንድሕር ዘይብሉ ሃገር ግን ሃገር ክትብሎ ኣሸጋሪ እዩ። ስለዚ ብፍላይ እቲ ጾር ናብ መንእሰያት ዝቐንዐ እዩ። መንእሰይ ነቲ ስቴርሶ ሒዙ ነቲ ብልቦናን ብኣርሒቕካ ምስትውዓልን ክመርሖ ከም ዘለዎ ንሕና ንኣምን። ኩሉ ኸኣ ኣብ ጎኒ እቲ መርከብ ናይ መንእሰይ ክሰርሕን ክንቀሳቐስን ኣለዎ። ኩሉ ኣብቲ መርከብ ተሳቲፉ፣ ኣብኡ ተሳፊሩ ኸኣ ናብቲ ወደብ ናይ ሓርነት ገጹ ክጓዓዝ ኣለዎ። ብሕጽር ዝበለ ግን ኣብ ደለይቲ ፍትሒ ወይ ኣብ ደንበ ናይ ተቃውሞ ብዙሕ ዘይተፈትሑ ሽግራት ከም ዘለዉ እዩ ዝርዳእኒ። ሕራይ፣ ክቡራት ተኸታተልቲ፣ ናብ ምዝዛም ገጽና ኢና ንኸይድ ዘለና። ከምቲ ኣቐዲምና ዝገለጽናዮ፣ ንሶኒ ዕለት 26 ሰፊሕ ዝኾነ ብኣጋጣሚ እዚ 23ን 24ን ግንቦት መዓልቲ ናጽነት ናይ 23 ዓመት ክነዕልል ኢና። እቲ ዕላላት ድማ ብዛዕባ ተወፋይነት ተጋዳላይ፣ ቆራጽነት ተጋዳላይ ከመይ ከም ዝነበረ፣ እንታይ መስገደል ከም ዝሓለፈ፣ ኣንጻር እቲ ዝዋግኦ ነበረ ስርዓት መግዛእቲ ጥራሕ ዘይኮነ፣ ኣብ ውሽጡ ከይተረፈ ንዕኡ በዲሁ ዝወፀ ተጋዳላይ ብዛዕባኡ ኣስፍሕ ኣቢልና ክነዕልል ኢና። ንሎሚ በዛ ናይ መጨረሻ ሕቶ ሓቲትና ብኣ ክንዛዝማ ኢና። ክቡር ተቓላሳይ ረድኢ መሓሪ፣ ከም ልምዲ ግንቦት 24 ክበሃል ከሎ ኣብ ዓዲ ስርዓት ዘካይዶ ኣገባብ ኣበዓዕላ ኣሎ። ንሱ ተኣሳሲሩ እውን ሎሚ ኣብ ደንበ ተቃውሞና ወይ ኣብዚ ደለይቲ ፍትሒ ተመሳሳሊ ዓይነት በዓል ይካየድ ኣሎ። ግንቦት 24 ብዝምልከት ንሱ እንታይ እዩ? ብጓይላን ዳንኬራን ጌርካ ኣዳራሽ ተኻሪኻ ፍንጠዝያ ወይ ሳዕስዒት ከምኡ ተመሳሳሊ ምግባር እዩ። ከም ልምዲ እናተለምደ ይኸይድ ኣሎ። በቲ ሓደ ወገን ክትሪኦ ከለኻ እቲ ህዝቢ ከም ህዝቢ ኣብቲ ከባቢ ከም ህዝቢ ኣብ ዘይነበረሉ ደረጃ በፂሑ፣ ደቁ ኣብ ዓለም እንታይ ዘይፈልጥ ናይ ውርደት ውርደት ኣብ ሲና ኩሊቶም እናተሸጠ ኣብ ባሕሪ እናተለቐቑ፣ ኮታ እቲ ህዝቢ እቲ ናይ መጨረሻ ኣብ ልዕሊ ህዝቢ ዝወርድ ዝበሃል ግፍዕታት እዩ ዝወርደሉ ዘሎ። ኤርትራ ኣብ ዘበና ከምዚ ሪኣ ዘይትፈልጠሉ እዋን ከምዚ ዓይነት ዳንኬራ፣ ከምዚ ዓይነት ሳዕስዒት ምግባር ብመዓልቲ ናጽነት ኢልካ ብዙሕ ቅኑዕ ኣይኮነን ዝብሉ ብዙሓት ተቓለስቲ ይለዓዓሉ ኣለዉ። እኳ ደኣ ብኣንጻሩ ብኻልእ ኣገባብ ክኸውን ኣለዎ ዝብሉ እዮም። እዚ ንስኻ ከመይ ትገልጾ? እንታይ እዩ ርእይቶኻ ኣብዚ ጉዳይ እዚ? እወ፣ ናጽነት ክበሃል ከሎ እኳ ምስ ሙሉእ መልክዓቱ ክኸውን ኣለዎ። ናጽነት ኢለ ኣነ ክዛረብ ከለኹ እግረይ ዘሳፍሓሉ፣ ደቂሰ ዝሓድረሉ ክኸውን ክኽእል ኣለዎ። ናጽነት ሓደ እግረይ ኣብ ሃገር፣ ሓደ እግረይ ኣብ ስደት፣ ኣብ ስደት ከለኹ እውን ደቂሰ ዘይሓድር፣ ብሃገረይን በቲ ዝነበረኒ ዋጋ ዝኸፈልኩሉን ህዝቢ ኤርትራ ልዕሊ 70 80 ሽሕ ህይወት ዝኸፈለሉን ህይወት በቲ ዝተጠልመ ሕድሪ ድቃስ ምስኣን እውን እዚ ናጽነት ከብለካ ኣይክእልን እዩ። ከምቲ ዓንተወይ ዝበልናዮ ካብ መግዛእቲ ናይ ኢትዮጵያ ሓደ ባንዴራ ተተኺሉ እምበር ህዝቢ ኤርትራ ከምቲ ዝግብኦን ከምቲ ዝተቓለሰሉን ረኺቡ ክንብል ንኽእል ኢና። ስለዚ ኣብ ከምዚ ዝኣመሰለ ግዜ ደኣ እሞ ጓይላ፣ ሳዕስዒት፣ ዳንኬራ እንታይ የድሊ? እቲ ስርዓት ጓይላ ክገብር፣ ዳንኬራ ክገብር፣ መደብ ኣምፂኡ ደብሉ ክብል፣ ኣብ ቴሌቪዥን ኣምፂኡ እዚ ዘይበሃል ፌስታታትን ካልእን ክገብር ናይ ግድን እዩ። ምኽንያቱ ከምኡ ክገብር ክኽእል ኣለዎ። ናይ ሓዘን ዳስ ክተክል ኣይክእልን እዩ። ናፅነት እዚኣ እያ፣ ካብዚ ንላዕሊ ነገር የብልኩምን፣ ተወፊና ኣምፂናልኩም ኢና፣ ሃየ ሳዕስዑ፣ ዳሳት ግበሩ፣ ኣብዑር ሕረዱ፣ ከብቲ ሕረዱ እናተባሃለ እዚ የውዕሎ ኣሎ። ምኽንያቱ እቲ ናፅነት ዝበሃል ዘሎ ሕጂ ነዚ ጉጅለ ናይ ህግደፍ ንኢሳያስን ነዞም ውሑዳት ጭፍራታትን ናቶም እዩ፣ ናቶም እዩ፣ እዚ ናቶም እዩ። ከምቲ ንሳቶም ዝደልይዎ ገይሮም ከብዕልዎ ከዓ ናቶም ምርጫ እዩ። ህዝቢ ኤርትራ ግን ዘዝተወልደ ወዲ 10 ዓመት፣ ጓል 10 ዓመት ንኤርትራ ገዲፎም ወፁ ኣለዉ። ብፍላይ ሕጂ ኣብዚ ዘለናዮ ግዜ ናይ መሰክሒ ግዜ እዩ ክትብሎ ትኽእል፣ ናይ መወዳእታ ግዜ እዩ ክትብሎ ትኽእል። ዝተወልደ እግሪ ዘውፀ፣ እግሪ ዝተኸለ፣ ታተ እግሪ ሃብኒ ሰንበተ ኢሉ ዝወፀ ትኺሉ እንተሰነይ ገይሩ ንሱዳን ወይ ድማ ብደቡብ ገይሩ ከዓ ንኢትዮጵያ ይኣቱ ኣሎ ማለት እዩ። ኣብ ከምዚ ዝኣመሰለ ኩነታት ሕጂ ሃገር ኣላ፣ ናፅነት ኣለዋ ኢልካ ጓይላ እንታይ ኢኻ ትገብር? ጓይላ እኳ ሳዕስዒት ናይ ሓጎስ እዩ፣ ናይ ደስታ እዩ፣ ናይ ፍስሃ እዩ። ኤርትራ ግን ሓጎስ ዘይብሉ፣ ፍስሃ ዘይብሉ፣ ደስታ ዘይብሉ፣ ድራር ዘይብሉ፣ መብራህቲ ዘይብሉ፣ ናፅነት ዘይብሉ፣ ኣብ ርእስኻ ኩሉ ግዜ በትሪ ተሸቑሪርካ ትነብረሉ ኣብ ዘለኻሉ ግዜ ጓይላ ምግባር ግን ኣዝዩ ኣሸጋሪ። ምኽንያቱ ንሕና ኩሉ ግዜ እንታይ ኢልና ንዛረብ? ከምዚ ኮይኑ ኤርትራ እቶም ተቓለስቲ ዝነበሩ ኣብ ዒራዒሮ እትይዎም፣ ዒራዒሮ ስንጭሮ፣ ኤርትራ ብዓባያ ዒራዒሮ እያ። ምኽንያቱ ፍልልይ የብለን ኣብ መንጎ እቲ ኣብ ስንጭሮ ናይ ሰሜናዊ ባሕሪ ዘሎ ዒራዒሮን ኤርትራን ፍልልይ የብለን። ስለዚ እቲ ሃገር ብዓባያ ቤት ማእሰርቲ ተቐይራ ኣላ። እቲ ኣብኡ ዘሎ ህዝቢ ብምሉእ እሱር እዩ። እሱር ኮይንካ ዶ ጓይላ ትስዕስዕ ኢኻ? ስለዚ እቲ ናይ ህዝቢ ኤርትራ ጓይላን ዳንኬራን ዝገብሮ ዘሎ ምናልባት ኣዝዩ ኣሸጋሪ እዩ። ናይ ባቢሎን ዝነበረ ጉዳይ ይመስል፣ ከምቲ ናይ መፅሓፍ ቅዱስ ወይ እቶም ናይ መራሕቲ ሃይማኖት ዝብልዎ ማለት እዩ። ስለዚ ንሕና ክሳብ ኣብቲ ንሕና ክንበፅሖ ኢልና ንሓስቦን ንግምቶን ዋጋ ከዓ ዝኸፈልናሉን ሓርነት ንበፅሕ፣ ነዚ በዓል እዚ ብሰላማዊ ሰልፊ፣ ብተቃውሞ፣ ብእምቢታ፣ ብሽምዓ ዝኽሪ ነቶም ኣብዚ ደረጃ እዚ ዘብፅሕዎ ነዚ ሃገር ክነሕልፎ ክንክእል ኣለና። ኣብ ኩሉ ኩርናዓት ዘሎ ህዝቢ ኤርትራ ብምሉኡ ዓብን ንእሽተይን ናይ ብሓቂ ዋጋ ከፊልና ኢና። ካብ ሓደ ስድራ ቤት፣ ካብ ሓደ ኣቦን ኣደን ክሳብ ሽዱሽተ ሸውዓተ ደቆም ተሰዊኦም እዮም። ደቆም ጥራይ ዘይኮኑ፣ ደቆም ደቂ ደቆም ኣብ ዳሕራይ ኩናት እውን ጠፊኦም እዮም። ህዝቢ ኤርትራ ጠፊኡ እዩ። ዝተረፎ ነገር እኳ የብሉን ህዝቢ ኤርትራ። ብሓይሊ ሰብ የለን፣ ብታሪክ የለን፣ ብቁጠባ የለን፣ ብፖለቲካ የለን፣ ብኩሉ ነገር ህዝቢ ኤርትራ ጠፊኡ ናብ ሓሙኽሽቲ ገጹ እናኸደ ከሎ እንታይ ሳዕስዒት? ምኽንያቱ ከምቲ ኩሉ ግዜ ዝበሃል እንታይ እዩ፣ ውሕጅሲ እናሰሓቅካ እዩ ዝወስደካ ብሉ። እናሰሓቅካ እኳ እዩ ዝወስደካ ውሕጅ። እዚ ኸ እንታይ ማለት እዩ? ሕጂ እውን ናበይ ገጽና ንኸይድ ኣለና? እዛ ሃገር እዚኣ ናብ መቃብር ገጻ ትኸይድ ኣላ እኳ። ናብ ጥፍኣት ገጻ እናኸደት እናሰሓቅካ ትጠፍእ ኢኻ። ስለዚ ህዝቢ ኤርትራ ካብቲ ሒዝዎ ዘሎ መንገዲ ክምለስ፣ ነዚ ስርዓት እዚ ኣብ ምቅላስን ነዚ ስርዓት እዚ ኣልዩ ህዝባዊ ዲሞክራሲያዊ መንግስቲ ኣብ ምትካል ሕድሪ ደቁ ስዋኣት ንምትግባር ሓውልቲ፣ ነባሪ ሓውልቲ ኣብ ልቡን ኣብ መሬት ዓዱን ንክሰርሕ በዚ ኣጋጣሚ እዚ ህዝቢ ኤርትራ ሆይሉ ብሓደ ድምፂ ክትስእን፣ ማዕበል ወይ ውሕጅ ክልተ ሩባ ኮይኑ ነዚ ኣብ ሰንኮፍ ዘሎ ስርዓት ደማሲሱ ንዘለኣለም ኣብ መቃብር ከእትዎን በዚ ኣጋጣሚ እዚ ለበዋይ ከመሓላልፍ እደሊ። የቐንየልና ክቡር ተቓላሳይ፣ ገዲም ተጋዳላይ መሓሪ ረድኢ መሓሪ። በዚ ኣጋጣሚ እዚ ብስም ተኸታተልቲ መስመር ከመስግነካ ይፈቱ። ንሎሚ ኣዳሊና ዝነበርና ሕፅር ዝበለ ዕላል እሱ እዩ ነይሩ። ከምቲ ኣቐዲምና ዝገለፅናዮ ግን ንመፅእ ዘሎ ሶኒ ዕለት 26 ንውሕ ዝበለ ዕላል በብክፋላት ክነቕርቦ ኢና። ክሳብ ክንድቲ ዝኣኸለና ግዜ፣ ክንድቲ ዘሎ ታሪክ ኩሉ ክንገልፆ ቃል ኣቲና ኣሎ። ነዊሕ ዕላል ክህልወና እዩ። ዕላማ ናይዚ ዕላል እዚ ታሪክ ተጋደልቲ፣ ታሪክ ሰውራና ናብ ዘሎ ጀነሬሽን ወይ ድማ ዘሎ ትውልዲ ምትሕልላፍ ናይ ኩሉ ሰብ ሓላፍነት እዩ። ንዕኡ ንምትግባር ከዓ እዚ ብመደብ ተዳልዩ ብስመር ቲቪ ገይሩ ኣብ ዩቲዩብ ተቐሚጡ ኣብ ዝኾነ ሰዓትን ኣብ ዝኾነ ቦታን ክረአ ክከኣል እዩ። ንወለዶ ድማ ከም ቅርሲን ከም ታሪኽን ኮይኑ ክሰጋገር እዩ። በዚ ኣጋጣሚ እዚ ንመሓሪ ንረድኢ መሓሪ ኣለና በዚ ኣጋጣሚ ብሽም ተኸታተልቲ ቲቪ ስመር ደጊመ ከመስግነካ ይፈቱ። ሶኒ ክሳብ ንራኸብ ሰናይ ቅነ። ክቡራት ተኸታተልቲ ንሎሚ ዕደል ነበርና እዚ ነይሩ። ስመር ቲቪ። ሕራይ እምበኣር ብምቕፃል ከዓ ምስቲ ናይ 5 ደቂቕ ኢልና ናይ ፕሮግራም ዘፀናዮ ናይ መዓልቲ ግንቦት 24 መዓልቲ ናፅነት ኣከባብርኡ ብኸመይ ክኸውን ኣለዎ፣ ከመይ ኣገባብ እዩ ዝኾን ዘሎ፣ ብሓቂ ብዳንኬራ ኢና ክነብዕሎ ወይስ ካልእ ኣገባብ ኢና ክነብዕሎ ዝብል ስነ ሓሳብ ወይ መጎተ ተሲኡ ተላዒሉ ዘሎ። ብዛዕባኡ ዝምልከት ናይ ውልቀ ሰባት ናቶም ርእይቶ ኣብ ደንበ ፍትሒ ወይ ካብ ደለይቲ ፍትሒ ናቶም ሓሳባት ከቅርቡልና እዮም። ንሕጂ ተቐሪቦም ዘለዉ ወይኒ ኣርኣያ፣ መንእሰይ ወይኒ ኣርኣያ ኣብ ደገ ተወሊዳ ዝዓበየት ኣብ ሃገረ ጀርመን፣ ሕጂ ኣብ ሃገረ ጀርመን ካብቶም ንጡፋት መንእሰያት ንስርዓት ህግደፍ ኣንጻር ስርዓት ህግደፍ ጠጠው ኢላ ኣብ ጎኒ ህዝቢ ጠጠው ኢላ ትቃለስ ዘላ መንእሰይ እያ። ወይኒ ኣርኣያ ካብ ጀርመን ክትገልጸልና እያ። ብድሕሪኡ ሳሊም፣ ከምኡውን መንእሰይ ሳሊም ሑሰን ካብ ሃገር ስዊስ፣ ንሱ እውን ከምኡ ከቕርበልና እዩ። እዞም ክልተ መንእሰያት ኣብ ጎኒ ህዝቦም ጠጠው ኢሎም ንምሉእ ሓርነትን ናጽነትን ዝቃለሱ ዘለዉ መንእሰያት እዮም። እስኪ ንስማዓዮም ብዛዕባ እዚ ናይ ግንቦት 24 እንታይ ይብሉ? ሰላማት፣ ኣነ ወይኒ ፌበን የማነ ኣርኣያ እየ፣ ካብ ጀርመን እየ። ኣነ ኣብ ጀርመን ከባቢ ሽቱትጋርት እየ ትነብር። ኣዕንለይ ከማን ኣብዚ ትዛረብ ግቡኤ ኣነ ምልእኽቲ ኣለኒ ንኩሉ ህዝቢ ኤርትራ፣ ህዝቢ ኤርትራዊ ብዛዕባ ናጽነት ዕለት 24 ጉንበት እዚኣ ወርሒ ድኾነት። ኣነ ኣብዚኣ መዓልቲ ብጣዕሚ ሕጉስቲ እየ። ከማን ቅድሚ 24፣ ቅድሚ ክንድዚ ዓመት ናጽነት ድመጸት ብጣዕሚ ሕጉስቲ እየ። ግን ኣነ ብሓደ ሕጉስ ኣይኮንኩን። ብዚኣ ግዜ ኣብዚኣ መዓልቲ ኣብ ኤውሮጳ ንነብር ዘለና፣ ኣብ ወጻኢ ዘለና፣ ከም ህግደፍ ኮይና ጓይላ ድሕሪ ገርና ሳዕስዒት ገርና። እዚ ንዓይ ከም ወይኒ ጽቡቅ ኣይስማዓንን እዩ ናብዚ ግዜ። እዚ ግዜ ብጣዕሚ ሕማቅ ስለ ዝኾነ ንህዝብና፣ ኣብ ኩሉ ዓድታት ህዝብና not welcome ስለ ዝኾነ፣ ኣብ ብጣዕሚ ሕማቅ ግዜ ስለ ዘለና፣ ኣብ ኩሉ ብሰላም ስለ ዘይነብር፣ ካብ ንላዕሊ ኣብቲ ዓዱ ናጽነት ኣብዚኣ ናውዕለሉ ዘለና ሲ፣ ኣብ ዓዱ ኮይኑ ህዝቢ ኤርትራዊ ብሰላም ዘይነብር ዘሎ ሲ፣ ንኣሽቱ ድዮም ዓበይቲ፣ መዓልቲ መዓልቲ እቲ ሰብ ካብ ሞት ኣብ ኤርትራ፣ ሞት ኣብ መንገዲ እንዳበሉ ሲ፣ እንዳወፁ ሲ፣ እዚ ጽቡቅ ኣይስማዓንን። ኣብዚ ድሕሪ ከም ፌስታ ውዒልናዮ። ብኩሉ ጎኒ እቲ ይነድድ እዩ ዘሎ። ኣብ ኤውሮጳ ጎኒ ድዩ፣ ኣብ ኣፍሪቃ ድዩ፣ ግን መን እዩ ዝነድድ ዘሎ? ህዝቢ ኤርትራ እዩ። ህዝቢ ኤርትራ እዩ ጠፊኡ ዘሎ። ሰብ ድሓተሉ ስለ ዝሰኣነ። ኣዴታት እየን፣ ቆልዑት እዮም፣ ምንእሰይ ክንዳይ ድኾኑ ቆልዑት ስድርኦም ገዲፎም ኣብ ክንድዚ ዓቢ መንገዲ ይኸዱ ኣለዉ። እዚ ግን ጽቡቅ ንባዕሎም ኣይስምዑን፣ ፈትዮም ኣይገብሩን እዮም ዘለዉ። ብሰላም ብሕማቅ ስለ ኣንቢርዎም ኣብቲ ዓዲ እቲ መንግስቲ ኤርትራ ዝበሃል ዘሎ ሲ፣ መንግስቲ ኤርትራ ብሰላም ብጽቡቅ ገይሩ ሲ ብሓውልነት ሲ ዘይሕዞ ስለ ዘሎ ሲ እቲ ህዝቢ ይሃድም ዘሎ። ኣብ ሙሉእ ዓለም እዚ ፈሊጦሞ እዮም ዘለዉ። መንግስቱ ዘይሓተተሉ ሲ ንህዝቢ ሲ ካልእ ሰብ ዘይሓተተሉ ሲ ይገብርዎ ከም ቃሕ ደበሎም። በቲ ሓደ ጎኑ ይሓልብዎ፣ በቲ ሓደ ጎኑ ባርያ ገይሮም ይሸጥዎም፣ በቲ ሓደ ጎኑ ተኣሲሮም፣ በቲ ሓደ ጎኑ ሲ ሃይጀክ ገይሮሞም፣ በቲ ሓደ ጎኒ ኣብ ጃልባ ኮይኖም እንዳረኣይዎም ጸዓዱ ኣብ ኤውሮጳ ይመልስዎም፣ ዋላ ይጠልሑ። እዚ ንዓይ ጽቡቅ ኣይስምዓንን እዩ ዘሎ። ንሕና ኣብ ግዜ ቃልሲ ኢና ዘለና። ኩልና ንቃለስ ኣለና። ኩልና ደው ንብል ኣለና። ኣብዚኣ መዓልቲ ድምፅና ዓው ኢልና ነቲ ህዝቢ ዝጠፍእ ዘሎ ኢና ዓው ኢልና ኡይ ንብለሉ ዘለና። ኣብ ግዜ ሓዘን ስለ ዘለና፣ ኣብ ግዜ ቃልስን ሓዘን ኢና ዘለና። ኣብ ግዜ ሳዕስዒት የለናን ኢና። ኣብ ግዜ ሳዕስዒት መዓሰ ኢና ንመጽእ? ሓርነት ድሕሪ መጺእዎ ንህዝብና፣ እቲ ህዝብና ምህዳም ካብ ዓዱ ድሕሪ ገዲፍዎ፣ ድሕሪ ተመሊሱ፣ ድሕሪ ከም ኣነ ኣብ ጀርመን ተወለደት ከማን ኣብ ነፋሪት ድሕሪ ደይበ ሰላም ኮይኑለይ ዓደይ ድሕሪ ኢለ ድሕሪ ተመሊሰ፣ ሽዑ ኢና ንሕና ኩልና ብሓንሳብ ንጠዓቕ ንኽእል፣ ንሳዕስዕ ንኽእል። ሽዑ ኣብዚኣ ግዜ ኢና ንመጽእ። ግን ኣብዚኣ ግዜ ሕጂ ዘለና ንዓጣዕ ኣለና ኩልና። ንኣሽቱ ዲና ዓበይቲ ዲና ኣብዚ ተወለድና ዲና ነዊሕ ኣብዚ ዝገበርና፣ ኩልና ደው ኢልና ድምፂ ዓው ኢልና ንህዝብና ኢና ንብል ዘለና። ንሕና ድሕሪ ንህዝብና ኣይተዛረብናሉና፣ መን እዩ ትዛረበሉ? መንግስቲ ኤርትራ ኣይዛረብሉን እዩ። ንሕና ኢና ጥራሕ ንዛረበሉ ንኽእል። ከማን ደገፍቲ መንግስቲ ንዓኹም እዩ ከማን እቲ ሜሴጅ። ንስኹም ሕማቕ ኣይኮነን ድሕሪ ኢልካ መንግስትና ዝገብሮ ዘሎ ሕማቕ እዩ። መንግስትኻ ግቡእ ኢኻ ትቃወም። እዚ እዩ ዴሞክራቲ። ግን እዚ እስኹም ትገብሮ ዘለኹም ዓይንኹም ዓሚትኩም፣ ኣፍክኹም ሒዝኩም፣ እዝንኹም ዓጺኹም ንዚ መንግስቲ ምኻድ ጽባሕ ንጎ ትሕተቱ ኢኹም። ኩልኹም ኢኹም ትሕተቱ። ጓና ከማን ኣይሓተኩም እዩ። ቤተሰብኩም እዩ ትሓተኩም፣ ኣሕዋትኩም፣ ሓውኹም። ስለምንታይ ዓይንኹም ዓሚትኩም ኣብ ወጻኢ ከለኹም ደቀይ እንዳጠፍኡ፣ ደቀይ ትገፊፎም እንዳኸዱ ስለምንታይ ሱቕ ኢልኩም? ስለምንታይ ኤርትራ ጽቡቕ ኣሎ ትብሉ ነርኩም? እዚኹም ጽባሕ ንጎ ትሕተቱ። እንታይ ኢኹም ጽባሕ ንጎ ትብሉ? ኣይፈለጥናዮን ኣይሰማዕናን። እዚ ሓሶት እዩ። ንባዕልኹም ትፈልጥዎ ኢኹም። ክንዚ ተቃሊሱ ህዝቢ ኤርትራ 30 ዓመት ውግእ ንኸምዚ ንተርፍ ኣብ ወጻኢ ኮፍ ኢልና ጥሮታ ኩልኹም ሒዝኩም ኣብዚ ኮፍ ኢልኩም ዓመት ንዓመት ሽዱሽተ ሰሙን ተመሊስኩም ኸይድኩም ዝሽግር እንዳረእኹም ዓይንኹም ዓሚትኩም ትምለሱ። እዚ ግን ብጣዕሚ ዓቢ ዓቢ ጌጋ እዩ። ትሕተቱ ኢኹም፣ ምሽ ጥራሕ ካብ ህዝቢ፣ ጽባሕ ከማን ኣምላኽ ይሓተና እዩ። እዚኣ ከማን ኣላ፣ እዚኣ ከማን ኣይትርስዕዋ። ኣዴታት፣ ኣቦታት፣ ደው በሉ። ምንእሰይ፣ ከም ስድራኹም ዓይንኹም ኣይትዕመቱ። ዓይንኹም ፍትሕዎ። ማስ ሜድያ ኣሎ፣ እንዳሰምዕኹም ጽቡቕ ኣሎ ከም ስድራኹም ኣይትበሉ። ደው በሉ። እዚ ኢና ንገብረሎም ዘለና ንኣሕዋትና። ንሕና ኣብዚ ስለ እተወለድና። እዚ እዩ ንገብሮ ዘለና። ጽባሕ ንጎ ኩልና ከይንሕተት፣ ህዝብና ጠፍእ ስለ ዘሎ። ጽባሕ ንጎ ኣብ ታሪኽ ዲና ንመጽእ፣ ህዝቢ በብታራ ጠፊኡ፣ በቲ ሓደ ሸነኽ ብሲናኤ፣ በቲ ሓደ ሸነኽ ብእስራኤል፣ በቲ ሓደ ሸነኽ ብውግእ። ጽባሕ ንጎ ኣብ መጽሓፋት ኣብ ኩሉ ዓለም ትጸሓፍ እዩ። ንሕና ግን ኣይንኽእልን ኢና ንብል፣ ኣይፈለጥናዮን ኣይረእናዮን። ብጃኹም፣ ብጃኹም ደው በሉ፣ ብጃኹም ትዛረቡሎም፣ ዓይንኹም ኣይትዕመቱ፣ ኣፍክኹም ኣይትዕጸዉ፣ እዝንኹም ኣይትዕጸዉ። እዚ ናይ ኩሉ ህዝቢ ኤርትራውያን ስራሕና እዩ። ህዝብና ንረድኦ ኣለና። ኣብ ዓዲ ድዩ ዘሎ፣ ኣብ መንገዲ ድዩ ዘሎ፣ ኣብ መንገዲ ስደት ድዩ ዘሎ። ንሕና ድሕሪ ኣይገበርናሉን፣ መንግስቲ ኤርትራ ኣይገብረሉን እዩ። ሎሚ ኣይትገብረሉን፣ ጽባሕ ኣይትገብረሉን። እዚ ፍለጥዎ፣ እዚ ከማን ፈሊጥኩሞ ኣለኹም። ብኸምኡ ኣዓንየለይ፣ እዚ ዝሰምዕኩምኒ። Thank you very much. Bye. ሰላማት። ኣነ أوكي، السلام عليكم ورحمة الله وبركاته. أنا اسمي سليم. طبعًا مواليد السودان، تربيت في سويسرا. وزي ما يقول يعني طلعت شباب، إنه رقص وبهجة وكلام زي ده. من غير يعني تكون الشكل الثاني، والشكل الثاني حيكون كيف؟ يعني يكون الناس تحتفظ إنه هي تقعد يا في بيوتها يا كمان حتى لو اجتمعت يكون سيمينارات ونقاش فقط، مش احتفال زي السنين اللي فاتت. لأنه السبب اللي خلانا أقول ده إنه الحرية في إريتريا ما اكتملت. صح، حرية الأرض، جغرافيا، علم، لكن حرية الإنسان مش موجودة في إريتريا، وده شيء واقع موجود، كل الناس لامساه، ويا كمان الناس كلها بتشوفه، ويا كمان قاعد عايشاه. يعني لو كان في حرية بجد، يا كمان لو كان حرية اكتملت، الشخص الضعيف اللي قدامكم ده ما كان طلع من إريتريا، كنت عايش في إريتريا يعني. وهو كثير من الشباب كان حيعيش في إريتريا. فعشان كده أنا بشوف طالما أنا حرية الإنسان مش مكتملة، فهو مش حرية. يعني أول الحريات هي مفروض تكون حرية الإنسان، وبعدين حرية الأرض يعني. يعني الاحتفالات ما بتكون على فوق الجثث بتاعت أخواتنا الشباب. أنا ما حتكلم عن أخواننا ديلاك، يعني وصلوا رسالة، يعني أبانا وأخوانا الأكبر مننا وصلوا الهدف اللي كانوا ساعين له، يعني اللي استشهدوا من أجله كان هو تحرير الإنسان وتحرير الوطن. وهم لو كانوا يعرفوا الشيء ده ما أعتقد كانوا ناضلوا أصلا من أساسه، لكن هم ناضلوا يعني فكرة شريفة، يا كمان هدف شريف، هو كان تحرير الإنسان وتحرير الوطن، وضحوا من أجل حياتهم. وبعد ما جات الحرية، يعني عصابة معينة في إريتريا، عصابة الهجدف، أخذت الانتصار وعملت حريتها، وعملت الشعب الإريتري كملك لها. والشعب الإريتري ما زال عايش في استعمار جديد، وهو للأسف يعني استعمار أبنائه، لأنه الهجدف حتى لو هم يعني عصابة يا كمان هنا، هم أبناء الشعب الإريتري، لكن خطفوا ثمرة أخوانهم وأصدقائهم الشهداء، وأخذوها واستفادوها لنفسهم يعني. فطالما حرية الإنسان ما اكتملت، فمعناها الحرية ما اكتملت. فعشان كده أنا ناشد الشعب الإريتري والشباب بالتحديد إن هم مش يحتفلوا بالسنة دي باحتفالات برقص وكده، لكن يحتفلوا بطرق أخرى. ويعني ممكن تكون إنه يحتفلوا بحرية الأرض، لكن مش احتفالات إنه هي كأنه الحرية اكتملت والناس ترقص والأعلام ويعني تنطط يعني. فأتمنى كل الشباب وكل الأخوة الشباب، يعني حتى لو ما عاشوا الماضي، يعني معظم الشباب يمكن في جيلي ما عاشوا فترة الثورة، لكن ما يعرفوه، لكن يعني يذكروا أخوانهم بالذات في الحروب الأخيرة. يعني أخواننا لو كان حريتنا مكتملة ما كنا خشينا في حروب أخرى. يعني لو كان في إريتريا بجد كنا وصلنا لمرحلة إنه في حرية الإنسان وحرية المواطن الإريتري، ما كنا وصلنا في الحروب الأخيرة اللي وصلت مع السودان وأثيوبيا واليمن وجيبوتي. فدفعنا من جديد أخوة جديد. فطالما معناها حريتنا ما اكتملت، طالما في عصابة معينة حاكمة البلد وهي تستغل يعني. فتناشد كل الشباب ويذكروا أخوتنا كلهم اللي ماتوا في البحار وفي سيناء وفي صحراء ليبيا وفي الحدود السودانية الإريترية والحدود السودانية الإريترية الأثيوبية، وما زال يعني أخواننا مشردين يعني، وقاعد نشاهدهم في أي أنحاء العالم موجودين. مرات يعني تخليك تفكر إنه تقول يعني الشباب لما تلقاهم كل، يعني أنا مثلا هنا في البلد أنا اللي عايش فيها مرات تقول في إريتريا في شاب. فأتمنى أناشد كل الشباب إن هم يعني السنة دي يحتفلوا عن طريقة أخرى، والطريقة الأخرى دي زي ما قلت تكون طريقة اعتصام، لكن بطريقة أخرى إن هم يا يقعدوا في أبيات في سكنهم، يا كمان حتى لو اجتمعوا يحاولوا يتناقشوا قضية الوطن، مش احتفالات وموسيقى ورقص يعني، لأنه بحس إنه هي إهانة للشهداء الإريتريين الناضلوا من أجل حرية الإنسان والأرض يعني. أنا هحاول بتقريت قلاب حالها جاية. الأول، السلام عليكم. سميتي سليم حسين لبلوني، يا كمان سليم ميكال. سودان ولدكو ودي بريتريا عبيكو، وحاليا دي بسويسرا عايش، يا كمان دي بسويسرلاند. رسالة كم من الفيديو قل الشعب الإريتري إنه يعني طريقة آخرة قل اعتصم يا كمان بدل ما كذا ما دارهم ودي عن اعتصامات الشارع فكرة دي بطريقة أخرى ودي مناسبة كانت لبادي بشعب إريتريا، حرية إريتريا. فالحريات تامة يكونين دي بريتريا، لأنه أرض حررنا، لكن لقدام يا الإنسان يتحرران دي بريتريا. فالإنسان طالما يتحرر معناه الحرية مكتملة يكون، لأنه أول حرية، حرية فرد قد تقبع بديبة، حقوها حرية وطن، يعني حرية جغرافية. لأنه الإنسان حريته مثلا كالي دولة عندنا برامة حريته اللي ركب قدر، لكن حقو دي بعدو حرية في ركبة معناها الحرية مكتملة اللتني. فبلا سبب اللي مقلب الحذر رسالة شغل شعب الإريتريا كمان بالذات قل الشباب دي بعمرية الحلو يا من يلعبوا ولا من يلنشو إنه إلا سنة الله بدل ما عندك يسوي رقصو وسعسعو وكنا، لأنه بالنسبة ليكم ما خيانة مثلا دي بحاونا يا كمان أبونا لقدمونا دي بحريات، لأنه قل حرية يكون لاستشهدوا. فدي أبياتهم لتقسوا قل اعتصموا يا كمان دي بقي سوا كان من قبي هني، اجتمعوا من قبي هني. قضاياتنا إريتريا قل تناقشوا وقل يعني أفكارهم قل تبادلوا بدل ما رقصوا وسعسعوا ودوا يعني. لأنه حرية تامت يلتني، فالحرية طالما يتمت كنا تلي بالرأي بيه أنا مالت. شكرا يعني. على بقيت ብትግርኛ ክትርጉም እየ። ሰላማት፣ ኣነ ሰሊም ሕሴን ይበሃል። ኣብ ሱዳን ተወሊደ፣ እንዳ ኣብ ኤርትራ ዓብየ፣ እንድ ሕጂ ኸኣ ኣብ ስዊዘርላንድ ወይ ኣብ ሃገር ስዊዝ ይቕመጥ። መልእኽተይ ንህዝቢ ኤርትራ ወይ ብፍላይ ንመንእሰያት ኣብ ዕድመይ ዘለዉ እንታይ ክብሎም ይደሊ? እዚኣ ዓመት እዚኣ ኣብ ፍሉይ ዝበለ ዴሞንስትሬሽን ወይ ከኣ ናይ ምቅዋም ኣገባብ ሓሳብ እያ። እቲኣ ሓሳብ እንታይ እያ? ኣብ ክንዲ በዓል ናጽነት ኢልና ንስዕስዕን ሆይ ሆይታን ወይ ከኣ ዳስ ምግባር፣ ኣብ ገዛ ኮፍ ምባል ወይ ከኣ ዋላ እንተተኣኪብኩም ከኣ ብዛዕባ ጉዳይ ሃገርና ዲስካሽን ክንገብር and ዲያሎግ ኣብ መንጎና እቲ መንእሰያት ወይ ከኣ እቲ ህዝቢ ሓፈሻ። እዚ ከኣ እንታይ ንምባል እዩ? እቲ ናጽነት ናይ ህዝቢ ኤርትራ፣ ያ ኦፍ ኮርስ እቲ ማንዴራ ሰቒልና and መሬት ሓራ ኣውጺና፣ ግን ሓራ ህዝቢ ኣይገበርናን ወይ ከኣ ናጽነት ህዝቢ የለን፣ ናጽነት ናይ ሰብ የለን። And ቀዳማይቲ ናጽነት በቲ ኣነ ዝኣምኖ፣ መጀመርታ ናጽነት ኣብ ነፍስና እዩ። ማለትሲ ሓደ ሰብ ናጽነቱ እንተዘይረኺቡ፣ ዋላ ናጽነት ሃገር፣ ዋላ መሬት፣ ዋላ ገለ እንተተባሂሉ ቁም ነገር ዘለዎ ኣይመስለንን። ለኣኑ መጀመርታ ናጽነት ብነፍስና እያ ትጅምር። And እቲኦም ስዉኣት ናትና ኣብ 30 ዓመታት ዝተቓለሱ ኣቦታትና ይኹኑ ኣሕዋትና፣ ነዚኣ ንማንዴራ ምስቃልን ጂኦግራፊ ናይ ኤርትራ ንምስኣል ኣይኮነን ተቓሊሶም። ናጽነት ህዝብን መሬትን ብሓንሳብ እዮም። And ሓንቲ እንተጎዲላ ናጽነት ኣይኣኸለትን ማለት እዩ። ስለዚ ናጽነትና ጌና ስለ ዘይኣኸለት፣ ዳንኬራ ወይ ምስዕሳዕ ክቁጠብ ኣለዎ ወይ ከኣ ክገድፎ ኣለዎ ዝብል ርእይቶ ኣለኒ ማለት እዩ። ናጽነት ኢልና ድሕሪ ናጽነት ክንደይ ኣብ ዘይድሊ ብሰንኪ እዚ ስርዓት ኣብ ኤርትራ ዘሎ ናጽነት ህዝቢ ዝሓዘ ወላ ናጽነት መሬት እንተምጸአ፣ ኣብ ዘይድልየና ናይ ኲናትን ናይ ዓጸሞ ናይ ስደትን ናይ ሽግርን ናይ መሓቡስን ክንደይ ኣለዉ ምስኡ ተቓሊሶም ነዚ ዕላማ እዚ ናጽነት ኢሎም ዝተቓለሱ ቤት ማእሰርቲ ኣለዉ። ስለዚስ ናጽነት ኣይኣኸለትን። And ኣነ ነቲኦም መንእሰያት በጃኹም እዚኣ ዓመት እዚኣ ንኣሕዋትኩም ኣብ ሲና ይኹን ኣብ ሊብያ ኣብ ባሕሪ ኣብ ደዘርት ኣብ ዶባት ናይ ሱዳንን ኤርትራን ዶባት ናይ ኤርትራን ሊብያ ኢትዮጵያን ዶባት ናይ ጅቡቲ ናይ ቀይሕ ባሕሪ እዚ ኩሉ ኣብ ግምት እቲኹም ነዚኦም ኣሕዋትኩም ክትዝክሩ and እዚኣ ዓመት እዚኣ ብፍሉይ ኣገባብ ክተብዕልዋ ንበዓል ናጽነት ይምህጽነኩም። Thank you፣ የቐንየለይ ከኣ ንስመር ቲቪ ነዚ ዕድል ምሃብኩም and ነዚኣ መልእኽቲ ከኣ I hope ኩሉ ኤርትራዊ እዚ ዘለና ኣረኣእያ ይኹን ወይ ከኣ ነዚኦም ኣሕዋተይ ዘለዎም ኣረኣእያ ንስመር ቲቪ ዘምጽዎ ሓሳብ ንኽድግፍዋ ወይ ከኣ ኣብ ግብሪ ከውዕልዋ ይምህጸን ማለት እዩ። Thank you ሓውና ናስር። ስመር ቲቪ። ስመር ቲቪ። ክቡራት ተኸታተልቲ ቲቪ ስመር፣ ሕጂ እውን ተመሊስና መጺናኩም ኣለና። እዚ መዓልቲ እዚ ብኣጋጣሚ ግንቦት 24 ዝኽሪ ንግንቦት 24 መበል 23 ዓመት ናይ ናጽነት ኢና ነካይዶ ዘለና። ምስ ገዳይም ተጋደልቲ ናይ ህዝባዊ ግንባር ሓርነት ኤርትራ ተመክሮታቶምን እቶም ከም ተጋደልቲ ድማ ኣብ ሜዳ ዘሕለፍዎ ብዙሕ ነገራት ኣሎ። ብዙሕ ነገራት ናይ ጽንዓትን ተወፋይነትን ቆራጽነት ኮታ ብዙሕ ክግለጽ ይከኣል እዩ። ከም መቐጸልታ ሕጂ እውን ክብርቲ ገዲም ተጋዳሊት ፎዝያ መሓመድ ሓሰን ብዛዕባ እቲ ገድሊ ከመይ ከም ዝነበረ ብፍላይ ኣብቲ ወገን ናይ ደቂ ኣንስትዮ ከምኡ እውን ከም ተማሃሪት ኮይና ኣብ ድሕሪ መስመር ከም መምህር ኮይና ዝገበረቶ እውን ስፍሕ ኣቢላ ክትገልጸልና እያ። ዕላማ ናይዚ ፕሮግራም እዚ፣ እዚ ሕጂ ነብዕሎ ዘለና ግንቦት 24 ብነጻ ዝተዋህበና ወይ ድብ ኢሉ ካብ ሰማይ ዝወረደ ዘይኮነ፣ ብዙሕ መስዋእቲ ዝኸፈለ፣ ብዙሕ መስዋእቲ ዝተኸፍሎ፣ ብዙሕ ስንክልና ኣካል ይኹን ናይ ካልእ ዝተኸፍሎ፣ ከቢድ ዋጋ ዝተኸፍለ ብምዃኑ ንዕኡ ንምዝካርን ከምኡ እውን እቶም ኣብኡ ቅያታት ዝሰርሑ ሕጂ ብህይወት ዘለዉ ተጋደልቲ ነቶም ብጾቶም ነዛ ናጽነት እዚኣ ከምጽኡ ህያው ህይወቶም ዘሕለፉ ዝኽሪ ንምዃን ዝዓለመ እዩ። ኣብ ገለ ገለ ናይ ተመክሮ ጉድለት ሃልዩና ዘይንሓቶ ዘይበጻሕና ሕቶታት ክህሉ ይኽእል ይኸውን። ንሱ ክትጽመሙና እንዳሓተትና፣ ንሕጂ ቀሪብና ዘለና ጋሻና ክብርቲ ተጋዳሊት ሕጂ እውን ገና ኣብ ቃልሲ ትርከብ ፎዝያ መሓመድ ሓሰን እያ። ንፎዝያ መሓመድ ሓሰን ብሽም ተኸታተልቲ ቲቪ ስመር ዕድመና ተቐቢልኪ ብምምጻእኪ ከመስግነኪ ይፈቱ። እምበኣር እስኪ ከም መእተዊ ክኾነና፣ ፎዝያ መሓመድ ሓሰን መን እያ? ቁሩብ እስከ ብድሕሪ ባይታ ክንጅምር እሞ ክንከይድ ናብቲ ናይ ገድሊ ዕላልና። የቐንየለይ ኤፍሬም። ኣነ እውን ኣብ ምጅማር ቲቪ ስመር ነዚ ዕድል እዚ ዝሃብኩምኒ እሞ ብፍላይ ኣብዚ ክቡር መዓልቲ ናይ ግንቦት 24 መዓልቲ ናጽነት ኣብ ከምዚ ክቐርብ ምኽኣለይ ብጣዕሚ የመስግነኩም። ካልእ ፎዝያ መሓመድ ሓሰን እየ ዝበሃል። ኣብቲ ድሕሪ ባይታ እኳ ብዙሕ ግዜ ተዘሪቡ ስለ ዘሎ፣ እንታ ሽሙ ግን ክቡራት ተኸታተልትና መበገሲ ንክኸውን፣ ኣብ ንኡስ ዕድመይ ንሜዳ ወፅየ፣ ኣብ ቤት ትምህርቲ ሰውራ ተማሂረ። ብድሕሪኡ እውን ኣብ ድሕሪ መስመርን ኣብ ካልእ ኣሃዱታትን ኣገልጊለ ማለት እዩ። ካልእ ኣብቲ ምናልባሽ ሰፊሕ እንድዩ እቲ ርእስቲ፣ እቲ ታሪኽን ጅግንነትን፣ ሰብ እቲ ዝወዓሎ ክነግር እውን ፅቡቕ ስለ ዝኾነ፣ ምናልባሽ ኣብ ገሊኡ ዝተተረኸ ታሪኽ ክኸውን ስለ ዝኽእል፣ ኩሉ እቲ ዝበሃል ዝወዓሎ ሰብ ዝትርኾ ከም ዘይኮነ ግን ከም ርዱእ ኮይኑ ክሓልፍ ስለ ዝደለኹ እየ። የቐንየለይ። ሕራይ፣ ክብርቲ ሓፍቲ ፎዝያ፣ እስኪ ናብቲ ቀፂሉ ዘሎ ሕቶ ክሓተኪ እሞ፣ ምናልባት ኣብ ዝሓለፈ ግዜ ገለ ሕጂ ኣብ ስርዓት ህግደፍ ዘለዉ ላዕለዎት ሓለፍቲ ብዛዕባ ኣብቲ ካብ መንበሪኦም ወይ ካብቲ ዝመሃርሉ ቦታ ንሜዳ ክስለፉ ከለዉ ብዙሕ ኣፍልጦ ከም ዘይነበሮም ብዛዕባ ሰውራ፣ ከምኡ እውን ብዛዕባ እቲ ፖለቲካዊ ኩነታት ናይ ኤርትራ ይፈልጡ ከም ዘይነበሩ፣ ከም ምስላ ጥራሕ ከም ዝተሰለፉ ይገልጹ ነይሮም እሞ፣ እስከ ንስኺ ኸ ክትስለፊ ከለኺ ንሜዳ እንታይ እዩ ንሜዳ ክትስለፊ ገይርኪ? እንታይ እዩ ነይሩ ሽዑ እቲ እዋንሲ ንዓኺ ዝጸለወኪ ነገር እንታይ እዩ ነይሩ? ጽቡቕ። ከምቲ ክትብሎ ዝጸናሕካ፣ ምናልባሽ ብስምዒት ዝስለፍ ወይ ከይተረድኦ ዝስለፍ ክህሉ ይኽእል ይኸውን። ግን ኣብ ሓፈሻዊ ኩሉ ክንሪኦ ከለና፣ እዚ ኣብ ልዕሊ ህዝቢ ኤርትራ ዝወርድ ዝነበረ ግፍዕን መከራን ሪኡን ብዓይኑ ዊትነስ ዝገበሮ ጥራሕ ዘይኮነሲ፣ ዋላ እውን ከባቢኡ ጽልዋ ሓዲርዎ ዝተሰለፈ ብዙሕ እዩ። ኣብ ናተይ ክመጽእ፣ ኣብ ተጋድሎ ሓርነት ኤርትራ ሓወቦይ ነይሩኒ ተጋዳላይ። ሕጂ ባይ ዘ ወይ ኣብቲ ድሕረ ባይታይ ዝገለጽኩ ኣብ ከረን ተወሊደ፣ ከረን ዓብየ፣ ብሄረ ሕዳርብ እየ፣ በደይ ከዓ ጀበርቲ እየ ማለት እዩ። ሕጂ ካብ ከረን እዚ ሓወቦይ ንዕረፍቲ ይወሃቡ ስለ ዝነበሩ፣ እቲ ከባቢ ጸባብ ዝበሃል ዝመጸሉ ዝነበረ እዋን፣ ንእሽትለይ ስለ ዝነበርኩ፣ በዓል ኣደይ ክሪኦ ከዳ ከለዋ ኣብኡ ሒዘናኒ ከይደን። ሕጂ ንመጀመርታ ግዜ ተጋደልቲ ዝረኣኹሉ ማለት እዩ። ብድሕሪኡ ግን ምስ ምሕራር ናይ ከረን 77 ኣብቲ ናይ ቀያሕቲ ዕምባባን ካልእን ስለ ዝነበርና፣ እቲ ብሓቂ ከምዚ ሃገራዊ ስምዒት ወይ እቲ ግፍዕን እቲ ካልእን ተረዲኡካ እኳ እንተደይኮነ፣ ግን እቲ ጽልዋ ናይቲ ዝነበረ ናይ ተጋደልቲ፣ ዕጥቂ ዲኻ ክትፈቱ ትኽእል፣ ወላ እውን እቲ ዝኸድዎ ዘለዉ ጉዕዞ ነቲ ምረቱን ካልኡን ከይገምገምካዮ፣ ግን ብኸምኡ መረዳእታ ሃልዩኒ ከም ዝተሰለፍኩ ክስታይ ክገልጽ እደሊ። ግን ክስለፍ ከለኹ ከምዚ ክብለካ ዝጸናሕኩ 77 ከረን ሓራ ምስ ኮነት ኣብ ቀያሕቲ ዕምባባ ጆይን ገይረ ነይረ። ድሕሪኡ ግን ስድራይ ንሜዳ ከይከይድ ኢሎም ንሱዳን ሰዲዶምኒ። 79 ግን ካብ ከሰላ እየ ኣነ ንሜዳ ኣትየ። ሕራይ፣ ጽቡቕ ሓበሬታ እዩ። እስኪ ቀጥታ ናብቲ ሰፊሕ ኣርእስትና ክንኣቱ። መሪር ኲናት ክበሃል ከሎ፣ እቲ መሪር ኲናት፣ ኣብቲ መሪር ኲናት ምዑት ተጋዳላይ ኣሎ። ኣብቲ ተጋዳላይ ቆራጽነት፣ ተወፋይነት፣ ጽንዓት እውን ኣሎ። እዚ ኩሉ ካብ ዕላማ ዝብገስ እዩ ዝበሃል። እስኪ ብዛዕባ እዚኣ መረት ኲናት፣ ኣብ ውሽጢ መረት ኲናት መሪር ተጋዳላይ እስኪ ግለጽ እያ፣ ከመይ ትገልጽ? መቸም ኣብ ታሪኽ ኣብቲ ኣነ ዝነበርኩዎ ውድብ ህዝባዊ ግንባር፣ ኣብ ታሪኽ ናይ ህዝባዊ ግንባር ዘይተበርበረ፣ ዘይተነገረ እንተደይ ኮይኑ ዘይተገበረ ጅግንነት የለን፣ ዘይተሓለፈ ምረት እውን የለን። ብጣዕሚ ክግለጽ ተደኣ ኮይኑ፣ ብፍላይ ኣብ ናይ እቲ ጽንኩር ኩነታት ኣብ ዝነበረሉ፣ እቲ ተጋዳላይ እቲ መንፈሱን ሕልንኡን ኣወሃሂዱ እሞ፣ ከምዚ ዛንታ ዝዝንቶ ጥራይ ኣይኮነን። ናይ ብሓቂ እየ ዝብለካ ዘለኹ። ንስኻ ጽናሕ ኣነ ክስዋእ እንዳበልካ ዝተኸደ ጉዕዞ ቀሊል ኣይነበረን። ዘጋጠመ ምረታት ክትገልጾ እንድሕር ኮንካ ብጣዕሚ ሰፊሕ ክስታይ እዩ ዘድልዮ። ግን ኣነ ካብተን ብዓቕመይ ወይ ከዓ ኣብተን ዘጋጠማኒ ዝረኣኽወን፣ ኣብ ንኣብነት ሻድሻይ ወራር ዝነበረሉ፣ ቤት ትምህርቲ ሰውራ ስለ ዝነበርና፣ ኣብ ሸንኮለት ዝበሃል ሓደ ጎቦ ታሽሙ ዝተሰርሐ እዩ። ውግኣት ክስታይ ንገብር ነርና፣ ነመላልስ ነርና ማለት እዩ። ቀቅድሚኡ ንሻድሻይ ወራር ካባና ብዕድመ ዝዓብዩ ተወዚዖም ዝኸዱ ብጾትና ተወጊኦም ተሰኪምናዮም ክንድይብ እንከለና፣ እዚ ሕጅስ እቲ ብዓቕምና ዝረኣናዮ ምረት ማለት እዩ። ዝስምዓካ ሓዘን ብዙሕ እዩ፣ ግን at the same time ከዓ እቲ ቃልሲ ክኸይድ ኣለዎ። ንናጽነት ጠሚቱ እዩ ሰብ ዝኸይድ ነይሩ። ነዚ ምረት እዚ ግን ብኸምኡ እዩ ይስገር ነይሩ እምበር ብጣዕሚ ብዙሕ ጅግንነታት ተፈጺሙ እዩ። ቅድሚኡ ዝገለጽዎ እውን ክህልዉ ስለ ዝኽእሉ እቶም ዝወዓልዎ፣ እቲ ዝወዓሎ ክትርኾ እዩ እቲ ዝበለጸ እየ ዝብል ኣነ። የቐንየለይ። እወ፣ ኣብቲ ከባቢ እንተ ኔርኪ ኾንኪ፣ ብሓቂ ናይቲ ምረት ነገራት እውን ክትርእዮ ወላ ኣይትሳተፍዮ፣ ክትርእዮ፣ ስለዚ ክትገልጺ እውን ትኽእሊ ኢኺ። ምኽንያቱ ኣብ ርሑቕ ዝነበርና ሕጂ ዝሰማዕናዮ ክንትርኾ ክኢልና ኣለና። ስለዚ ኣብኡ ዝነበርኪ ክትትርኽዮ ትኽእሊ ኢኺ ንምባል እዩ። ብዝኾነ እስኪ ኣብቲ ሻድሻይ ወራር ኢኺ ኣልዒልኪ ዘለኺ እሞ፣ ብዛዕባ ሻድሻይ ወራር እስኪ ገለ ግለጽልና። ምኽንያቱ ብዙሕ ሰብ ብዙሕ ግዜ ክለዓል ከሎ ሻድሻይ ወራር ሕጂ ኣቐዲምኪ እስኺ ከም ዝገለጽክዮ ኣብ ሸንኮለት ከም ዝነበርኪ ገሊጽኪ። ሕጂ ብዙሕ ግዜ ኣስማት ናይቲ ቦታታት ዝግለጽ ምሳኺ በዓል መን ከም ዝነበሩ፣ ሕጂ ብህይወት ዘየለዉ ክኾኑ ይኽእሉ፣ ስለ ሃገር ዝተወፈዩ ክኾኑ ይኽእሉ፣ ወይ እውን ኣብ ጸልማት ኣብ ትሕቲ ስርዓት ህግደፍ ተኣሲሮም ክህልዉ ይኽእሉ፣ ወይ ድማ ሕማቕ ግዜ ኣርኪቦም ሕጂ ኣብ ስደት ሃልዮም ቃልሲ ዝቃለሱ ቃልሶም ዝቕጽሉ ንህልዉ። ሕጂ ብዙሕ ግዜ ኣብ ሰውራ ናይ ሰውራ ታሪክ ክግለጽ ከሎ ኣስማት ናይ ጎቦታት፣ ኣስማት ናይ ሩባታት እዩ ዝግለጽ፣ ዝያዳ ካብቶም ነቲ ቅያቲ ዝሰርሑ ተጋደልቲ። እዚ ድማ ምናልባት ብዙሓት ከም ዝሰማምዕሉ እቲ ስርዓት ሕጂ ዝተሓቢኡሉ ዘሎ ጉድጓድ እዩ። ምኽንያቱ እቲ ተጋዳላይ እቲ ቅያ ዝሰርሐ፣ እቲ ነዚ ኩሉ ዝገበረ ደኒኑ ንክኸይድ ቀንዲ ዝገበረ ባእታ እዩ ንብሉ። ሕጂ ምእንታን ካብኡ ክንወፅእ እስኪ ብዛዕባ ሻድሻይ ወራር ጀሚርና ስለ ዘለና፣ ብዛዕባ ሻድሻይ ወራርን ካብቶም ንሶም ዝወዓሉ ወላ ምሳኺ ኣይንበሩ፣ ኣብቲ እዋንቲ ክትዕልሉ ከለኹም ዝለዓሉ ነበሩ ተጋደልቲ እስኪ እንዳገለፅኪ። ኣብ ናይ ሻድሻይ ወራር ከምዚ ዓንተወይ ክብለካ ዝጸናሕኩ፣ ቀቅድሚ ሻድሻይ ወራር ሽዕኡ ንዓራርብ ዝበሃል ቦታ ከም መዓስከር ናይ ቤት ትምህርቲ ሰውራ ዝኣተናሉ እዋን እዩ ነይሩ። ሕጂ እቲ ምድላዋት ናይ ሻድሻይ ወራር ዋላ እኳ ንሕና ብዕድመ ንኡሳት ስለ ዝነበርና ሽዑ ተደይተረዳእና፣ ግን ኣብቲ ከባቢኻ ዝግበር ምንቅስቃሳት ብዙሕ ይጸልወካ እዩ፣ ትሪኦ ኢኻ። ንመን እየ ክዝክር ደልየ? ቢተወደድ ኣብርሃ እየ ክዝክር ደልየ። ምክንያቱ ዘይርስዓ፣ እቲ ምውዛዕ ምስ ኮነ ልዕሊ 500 600 ዝኾኑ እዮም ካባና ከይዶም ተወዚዖም ማለት እዩ ካብ ቤት ትምህርቲ ሰውራ ሽዑ። ሕጂ ኣብ ሓደ ቦታ ምስ ተኣከብና እቶም ዝውዝዑ ክነገሩ፣ ቢተወደድ ኣብርሃ ንዳሽም ምስግና ዝከረኒ ሽዑ ንዓይ ኢሉ ጸዊዑ ክራር ሒዙ፣ ዕሸለይ ዕምበባ ሓለንጋይ ብጻይና ንእስነት ከይመነወ ተፈልየ ካባና ትብል ክራር ገይሩ ከዚማ ዝከረኒ። ስለዚ ናይ ቢተወደድ ኣብርሃ ወላ ኣብ ዝቕፅል እውን ምስቲ ናይ ቤት ትምህርቲ ሰውራ ክንሪኦ ኢና። ናይ ብሓቂ ኣቦን ሓብሓብን እዩ ነይሩ። ብዝኾነ ኣባል ናይ ቤት ትምህርቲ ሰውራ ቅቡልን ተፈታውን ክትምዕብል ዝደልየካ ሰብ እዩ ነይሩ። ድሕሪኡ ኣብቲ እቶም ዝውዝዑ ምስ ተነገሩ ንድፋዕ ንክኸዱ ንመስዋእቲ ኢኻ ትኸይድ ዘለኻ። ብጣዕሚ ክዘሉን ክሕጎሱን እንከለዉ እቶም ዝተረፍና ግን ስጋብ ሰለስተ መዓልቲ መግቢ ተሓሲምና ዘይተወዛዕናልና። ሕጂ ናብ ኩናት ምቅድዳም ንመስዋእቲ ምቅድዳም ከም ዝነበረ እቲ ህሞት እቲ ንምግላፅ ኢለ እየ ዘምፅኦ ዘለኹ። ከምኡ እውን ናብ በዓል ደንቦ ቤትን ካልእን ካልእን ሰብ ቤት ትምህርቲ ሰውራ ዝነበርና ማለት እዩ። መማህራን ካብ ኣለይቲ ኣብ ኩሉ ታሽሙታት ይዋፈር ነይሩ እንድዩ። በቲ ውግኣት ንምምልላስ በቲ ሓደ እውን ናብ ሓለዋን ናብ ምኽታትን ዝኸይድ ኣካላት ነይሩ። ካብቶም ዝነበሩ መማህራንና መምህር ጣዕመ ዝክሮ ፅቡቅ ገይረ፣ ዳሕራይ እውን ተሰዊኡ። በዓል ዑስማን ካካይ፣ ብዙሓት ክጥቀሱ ይኽእሉ እዮም ማለት እየ። ሕራይ፣ እስከ ቅድሚኡ ግን ቅድሚ ናብ ምሕላፍና ኣብ ቤት ትምህርቲ ሰውራ ከም ነበርኪ እስከ እዚ ኩነታት ቤት ትምህርቲ ሰውራ ከመይ ነይሩ እቲ መነባብሮ? ምክንያቱ ቤት ትምህርቲ ሰውራ ክበሃል ከሎ ትሕቲ ዕድመ ቆልዑት እዮም እሞ ገለ ቁሩብ ግቡ ዝበሉ ግን ይውዝዑ ነይሮም ዝብል ቃል ይኽእልኒ። እስኪ ብዛዕባኡ ግልፅ ኣብልና ንእሽተይ፣ ካብ ክንደይ ዕድመ እዮም ነይሮም? እቲ ደረጃታት ከመይ ይፈላለ ነይሩ? ቤት ትምህርቲ ሰውራ እውን ግልፅና ድሕሪኡ ክንቅፅል። ካብ እንዳ ህፃናት ከምዚ ሕጂ ኪንደርጋርደን ንብሎ ደለናስ መዋእለ ህፃናት እውን ነይሩ እዩ። ማለት እንዳ ህፃናት ዝበሃሉ ነይሮም ኣብ ትሕቲ ማሕበራዊ ጉዳይ ዝእለዩ ካብ ቤት ትምህርቲ ሰውራ ብዕድመ ኣዝዮም ዝነኣሱ ማለት እዩ። ሰለስተ፣ ኣርባዕተ፣ ሓሙሽተ ገለ ከምኡታት። ብድሕሪኡ ግቡዝ ክብሉ ከለዉ ከዓኒ ኣብቲ ዝለዓለ ኣካላት ይመፁ። እንዳ ኣበባ፣ ናይ ፊቶራሪ ሕጂ ብደረጃታት በብዕድሜኻ እዩ ዝኸየድ ነይሩ ማለት እዩ። ስለዚ ካብ ህፃን ፀኒሑ ኣብቲ ሓደ እንዳኣተወ መፅእ ብድሕሪኡ ይቕፅል ስጋብ ኣብ ፊቶራሪ ደረጃ ዝብፅሓሉ እዩ ነይሩ እቲ ታሽሙታቱ። ግን ሓንቲ ቁሩብ ክስታይ ትገብረና ዝነበረት ነገር ነይራ። ኣብቲ ናይ ህዝባዊ ግንባር ዝጥቀምሉ ዝነበሩ ሽዑ እቲ ቤት ትምህርቲ ሰውራ ደቂ ስውኣትን ደቂ ዘኽተማትን እዩ ዝብል ነይሩ። ምክንያቱ ምናልባሽ ነቲ ረድኤትን ካልእን ካልእን ንምርካብ ክኸውን ይኽእል ይብል ኣነ ሕጂ ክሪኦ ከለኹ። ግን ኣብቲ እዋን እቲ ንድፋዕ ክንከይድ ኣለና ኢልካ ታሽሙታት ራብሻ ኣብ ዝነበረሉ እዋን ንሕና ደቂ ስውኣት ኣይኮናን ክንቃለስ ኢና መፂና እንዳተባሃለ እውን ከምዚ ናብ ድፋዕ ኬድካስ ኣብ ተዋጋኢ ሰራዊት ኣትየስ ክስዋእ ኣለኒ ንምባል ዝነበረ ስምዒትን ድሌትን ክሕብር ስለ ዝደለኹ እየ። ያ፣ ፅቡቅ እምበር ኣብ ሻሻወራ ኢና ዘለና። እስኪ ሻሻወራ ናይ ስራሕ ታወራር ነግሮ ኣሎ። እስኪ መጀመርያ ቅድሚ እቲ ስራሕ ታወራር ምግላፅ ስለምንታይ እዩ ስራሕ ታወራር ተባሂሉ? ምክንያቱ ቅድሚኡ ዝነበረ ወራራት ክግለፅ ከሎ ብቀዳማይ ካልኣይ እንዳበለ ሻሻይ እዩ ተገሊፁ። ድሕሪ ግን ስራሕ ተባሂሉ። ስለምንታይ እዩ ብፍሉይ ንሱ ፍሉይ ሽም ተዋሂብዎ? ከም ዝዝከረኒ እቲ ሰላሕታ ወራር ኣብ መፃ ቅድሚኡ ዝነበሩ ወራራት ምድላዋት ክግበረሎም ክመፁ ምዃኖም ዝፍለጡ ካልእ ካልእ ነይርዎ እዩ ምድላዋት ኣትሊስት ሲ ይፍለጥ ነይሩ ማለት እዩ። ናይ ሰላሕታ ወራር ግን ወላ እቲ ኣመፃፅኡ ስኒ ከምዚ ሃንደበት ምፂልካ ውሕጅ ፋሕ ክብለሉ ዝብለሉ ዓይነት ኣከያይዳ ብከምኡ መንገዲ ስለ ዝመፀ እዩ፣ ከይተፈለጠ ስለ ዝመፀ እዩ ሰላሕታ ወራር ተባሂሉ ዝበሃል ታሽሙታት ስለ ዝሰማዕኩ ከምኡ እዩ ዝመስለኒ ንዓይ ትበሃላ። ግን እቲ ምርብራብ እውን ከቢድ ነይርዎ እዩ። ናይ ሰላሕታ ወራር እውን ከምቲ ካልኦት ወራራት ከቢድ ምርብራባት ዝነበሮ እዩ። ኣብዚ ናይ ሰላሕታ ወራር ብዙሕ ሰብ እንታይ ይዛረብ? ሓይሊ ህዝባዊ ግንባር ማለት ህዝባዊ ሰራዊት ሓርነት ኤርትራ ኣብ ሻድሻይ ወራር ቅድሚኡ እውን ኣብቲ ውግእ ሓድሕድ ካብኡ ኣቐዲምካ እውን ኣብቲ ወራራት ብቁፅሪ ተገሊፁ ዘሎ ተዳኺሙ እንዳተዳኸመ ክመፅእ ፀኒሑ። ሻድሻይ ወራር ከዓ እቲ ኣሎ ዝበሃል ሓይሊ ናይ ህዝባዊ ግንባር ዳርጋ ተፀንቂቐሉ ዝነበረ እዋን ንሰላሕታ ወራር ብኸመይ እዩ መኪትዎ? እንታይ ተኣምር እዩ ነይሩ ኣብቲ እዋን? እንታይ እዩ እቲ ቀንዲ ሚስጥር ናይቲ ምምካት? ማለት እቲ ተሪፉ ነበረ ተጋዳላይ ብውሕድ ብቁፅሪ ውሕድ ክንሱ ኣካላቱ እውን ዝተወጋግአ ኣቃውምኡ ድኽም ዝበለ እዩ ነይሩ ብሰንኪ እቲ ቅድሚ ነበረ ኩናት። ግን እዚ ተጋዳላይ እዚ ሓደ ተኣምር ፈፂሙ ነይሩ። እቲ እዋንቲ እቲ ናይ ምፍሻል ናይ ሰላሕታ እንታይ ተኣምር ኣብ ተጋዳላይ እንታይ ተኣምር እዩ ነይሩ? እስኪ ግለፅልና እዚኣ። ኣብ ተጋዳላይ ህዝባዊ ግንባር ግደ ሓቂ ኣብ ንጸላኢ ንምምካት ስጋብታ ናይ መወዳእታ ትንፋሱ ትጽንቀቕ ይረባረብ እዩ። ናይ ብሓቂ እዩ ዝምክት። እሱ እቲ ቀንዲ ሕመረትን ሓይልን ናይቲ ተጋዳላይ ዝነበረ። ብፍላይ ኣብዚ ናይ ሰላሕታ ወራር ምርብራብ ናይ ባረንቱ እውን ሃስያ ነይርዎ እንድዩ። ነዊሕ ምርብራባት እዩ ተገይሩ ነይሩ ኣብዚ ናይ ባረንቱ ማለት እዩ። ኣጋጣሚ ኣብ ቤት ትምህርቲ ኮይነ ኣብቲ ከባቢ ስለ ዝነበርኩ ሽዑ ምዝላቕ ናይ ባረንቱ እውን ክግበር እንከሎ ክሳብ መካይን፣ ዓበይቲ መካይን ኤነትረታት ክወፃ ኣይክእላን ተባሂሉስ ንዓታተን መቕበሪ ዝኸውን ጎዳጉዲ ንፍሕር ነርና ኢና ኣብቲ እዋን እቲ ማለት እየ። ናይቲ ተጋዳላይ ናይ ህዝባዊ ግንባር ኣብቲ ቅድሚኡ ዝነበረ ወራራት ኦፍኮርስ ተዳኺሙ ወይ እውን ማህሰይቲ ወሪድዎ ነይሩ ክኸውን ይኽእል እዩ። ግን እቲ ናይ ሰላሕታ ወራር ተጋዳላይ ስለተዳኸመ ኣይብልን ኣነ። ምክንያቱ ክልተ ሰለስተ ግዜ ተወጊኡ መጓእቲ ኣሕውዩስ ናብ ድፋዕ ዝምለስ እውን ብዙሕ እንዲ ነይሩ። እታ ሕቶ ኣነ ንዓይ ሕጂ ክሪኣ እንከለኹ እቲ ዝጋደል ሓይሊ ብዙሕ ኣይነበረን ኣብቲ እዋን እቲ። ማለት ሲ ሓደ ምናልባሽ ንሱዳን ክኸይድ ወይ ገለ ዝተሓዝ ዝነበረ ሰብ ተደይ ኮይኑ ከምዚ ክጋደል ዝወፅእ ብዙሕ ኣይነበረን ኣብቲ እዋን እቲ፣ ከምቲ ቅድሚኡ ማለት እየ፣ ምስቲ ናይ ቅድሚኡ ዝነበረ ኣወዳዲርካ። ግን እቲ ብፍላይ ኣብዚ ናይ በዓል ባረንቱን ብድሕሪኡን ዝነበረ ምርብራባት ናይ ብሓቂ ኣዝዩ ከበድቲ ቅያታት እዩ ተሰሪሑ። ካብ ባረንቱ ምዝላቕ ንክግበር እውን ዘገደደ ኩነታት ከምቲ ኣነ ክገልፆ ዝኽእል እቲ ሃስያታት ስለ ዝነበረን at the same time ከዓኒ ከምቲ እቲ ካብ ሓደ ቦታ ገዲፍካዮ ምዝላቕ ስነ ሓይልካ ደሊብካ ምህራም ኣገዳስነት ኣለዎ ተባሂሉ ስለ ዝረአ እዩ። ግን ከምቲ ክትብሎ ዝፀናሕካ እቲ ናይ ቅድሚኡ ዝነበረ ምርብራባት ሃስያ ከም ዝነበሮ ይረኣየካ እዩ። እታ ሰላሕታ ወራር ብመሰረታ ግን ኣብቲ መፃኢ እምበር ኣብቲ ተጋዳላይ ናይ ህዝባዊ ግንባር ተዳኺሙ ስለ ዝፀንሐ ኣይኮነትን፣ ኣይመስለንን ከምኡ። ምናልባት ምስኡ ተሓሒዙ ዝዝረብ እንታይ እዩ? ኣብ ከምዚ ኩነታት ህዝባዊ ግንባር ኣብ ተሻሻ ወራር ኣብ ፍፁም ከበባ ኣትዩ ንዕኡ ፈንጢሱ ጥራሕ ዘይኮነ፣ እዚ ሕጂ ኣቐዲሙ ዝገለፅክዮ እውን ንሰላሕታ ወራር እውን ኣምኪኑ ኣብ ካልእ ነገራት ተዋፊሩ። እቲ ዓቢ ሕቶ ዝመፅእ፣ እቲ ዓቢ ኣደናቂ ነገር እውን ዝመፅእ ድሕሪኡ ናይ 84 ናይ ኮማንዶ ስርሒት ኣብ ማእኸል ሕምብርቲ ከተማ ኣስመራ እዩ ነይሩ። ሕጂ ብናይ ፖለቲካ ተንተንቲ ወይ ወታደራውያን ተንተንቲ ክገልፁ ከለዉ ከምኡ ዓይነት ውድብ ኣብ ከምኡ ኩናት ተፀሚዱ ዝፀንሐ ከምቲ ናይ ሻሻ ወራርን ምስራታን ሓይሊ ወዲቡ ጥንቁቕ ዓይነት ስርሒት ከም ናይ ኮማንዶ ክፍፅም ኣዝዩ ዘደንቕ እዩ ዝብሉ ብዙሓት እዮም ኣብቲ እዋን ነይሮም። ክሳብ ሕጂ እውን ዘዛርብ ጉዳይ እዩ። ግን ሰራዊት ህዝባዊ ግንባር ወይ ተጋዳላይ ህዝባዊ ግንባር እዚ ቅያ እዚ ፈፂምዎ እዩ። እስኪ ብዛዕባ እዚ ኣብቲ እዋን እቲ ነበረ፣ ንስኺ ኣብቲ እዋን እቲ ኣብቲ ቦታ እውን ስለ ዝነበርኪ እንታይ ስምዒታት ነይሩ? ምስ ቅያ እቲ ምስ ተሰርሐ፣ ናይ ኮማንዶ ኣብ ኤርፖርት ምስ ተሰርሐ እንታይ ስምዒታት ነይሩ ኣብ ሜዳ? እስኪ ግለፅለን። ሓደ ካብቲ ዝገርመካ ወዮ ደኣ ሎሚ እንታይ እዩ እቲ ፀገም እውን ኣይርዳእካን። ኣብ ሕማቕ ታሪኽን ካልእን ወዲቖም ዘለዉ ሓለፍቲ ወተሃደራውያን ኣዘዝቲ ማለት እየ። ኣብቲ እዋን እቲ ናይ ብሓቂ እቲ ሰብ ኣብቲ ታሪኽ ዝገበረሉ እቲ ናይ ብሓቂ ዝገበሮ ታሪኽ ክተዘንቱ ክትክእል ኣለካ። ብድሕሪኡ ካልእ ክቕየር እንከሎ ከዓኒ እቲ ታሪኹ ሲ ናይ ዝሓለፈን ዘሎን ብግቡእ ክዝንቶ ክኽእል ኣለዎ ዝብል እምነት እዩ ዘለና ኣነ። ሕጂ ኣብቲ እዋን እቲ ናይ ብሓቂ ዋላ ወተሃደራዊ ቅዲ ኣብ ምግባር፣ ዓቕሚ ሰባት ኣብ ምምዛን፣ ኣብ ስለያ ክሰርሑ ይኽእሉ እዮም ዝበሃሉ ሰባት ኣብ ምምልማልን ኣብ ምምራፅን ናይ ብሓቂ ኣዝዮም በላሕቲ እዮም ነይሮም እየ ዝብል ኣነ። ሕጂ እዚ ናይ ኮማንዶ ቅያ፣ ንኣብነት ናይ ኮማንዶ ክስታይ ክግበር እንከሎ ኣብ ድሕሪ መስመር ከባቢ ሃዳሙ ነይርና ማለት እዩ። ንሕና ዋላ እውን ከም ተጋደልትን ከም ቤት ትምህርቲ ሰውራን ኣበይ እዩ እቲ ሃዳሙ ዝበሃል ቦታ? ሕጂ ምዕራብ ገለ ተባሂሉ ዝፅዋዕ ዘሎ ማለት እዩ። እዚ እወ፣ ኣብኡ እዩ ሕጂ። ኣብ በዓል ከባቢ ጀርበት ማለት እዩ። እወ፣ ከባቢ ጀርበት ኣብኡታት ኢና ነርና። ናይ ብሓቂ ዋላ ንሕና ንሕና እውን ባዕልና ነቲ ዜና እቲ ክትሰምዕ እንከለኻ ናይ ብሓቂ እቲ ናፅነት እውን ድሕሪኡስ ነዊሕ ዝፀንሕ ኮይኑ እውን ኣይስምዓካን። ኣዝዩ ፍናን ዝነበሮ እዩ ነይሩ። At the same time ከዓኒ ዝሓልፍ ህይወት እውን ይረኣየካ። ግን እቲ ፅልዋ ናይ ኮማንዶ ዝተኻየደ in fact ነዚ ንናፅነት ንምውሓስን እውን ሓደ ስጉምቲ ንቕድሚት ከም ዘስገሮ እዩ ንዓይ ክስታይ ዝኣምን ማለት እዩ። ገለ ካብቶም ኣብቲ እዋን እቲ ገለ ትዝክሪ ኣብ መፅሓፍ እኳ ተፃሒፉ ኣስማቶም ነይሩ። ግን እስከ ንዝኽሪ ክኾነና ገለ ካብቶም ትዝክርዮም፣ ኣነ ሓደ ካብቶም ኣብቲ ኤርፖርት ዝተሰውዐ ወዲ ረጋሒት ዝብል ሳጓ እዩ ነይርዎ። ተረጋገ ስሙ እውን ብእምባየ እዩ ዝፍለጥ። እስኪ ንስኺ ክትዝክርዮም ገለ ካብቲ ቅያቲ ዝተሳተፉ እሞ ሕጂ ብሂወት ዘየለዉ ነዚ ሃገር እዚ በጃ ዝኾንዎ እስኪ ትዝክሪ ገለ። ዓንተወይ ንእሽተለይ ትንክፍ ኣቢልካ ነርካ። እቲ ኣብ ህዝባዊ ግንባር ሰባት ዝገበርዎ ጅግንነትን ዓቕሞምን ብቕዓቶምን ዘፍርይዎ ስራሕ ብሽሞም ኣይፅዋዕን እዩ ነይሩ እቲ እዋን እቲ። ንሕና እንዳበልካ እዩ ዝኽየድ ነይሩ። ሕጂ ንባዕሉ ንሱ ዋላ ምስቲ ዓንተወይ ትብሎ ዝፀናሕካ እውን ብዛዕባ ናይ በዓል ደንደን ገለን ገለን ክበሃል ከሎ ዋላ እኳ ነቲ ሽም መውሃቢ ምኽንያታ እንተሃለዎ ታሪክ ናይቶም ሰባት ወይ ከዓ ገለመታት ዘይጥቀስ እቲ መፃፅኣ ከምኡ ከምዚ ናይ ሓባር ስራሕ ትሰርሕ ከም ዘለካ ዓይነት ስለ ዝኾነ እከለ ዝገበሮ ወይ እከለ እናተባህለ ስለ ዘይመፅእ ኣብቲ እዋን እቲ ዋላ እቶም ኮማንዶ ኮይኖም ዝኣተዉ ይኹኑ ዋላ እቶም ዝተሰውኡ ኣነ ከም ፎዝያ መን እዮም ኣፍልጦ እውን ኣይነበረንን። ድሕሪኡ ግን ኣብ 72 ከለኹ ኣብ ሱዳን መሳርሕተይ ዝነበረ ሰብ እሞ ብከምኡ ዘይፈልጦ ዝነበርኩ ድሓር ግን እታ መፅሓፍ ምስ ወፀት ኣብታ ስእሊ ምስ ረኣኽዎ ከማን ንባዕለይ ተገሪመ። ኣብቲ ጅግንነት ዝወዓለ ኣብርሃም ይበሃል ንሱ። ንዑ ብኣካል ዝፈልጦ ብሂወት ነይሩ፣ ሕጂ ኣይፈልጥን እየ፣ ግን ክሳብ ናፅነት ድሕሪ ናፅነት 4 ዓመት ብሂወት ከም ዝነበረ ዝክር። ያ ፅቡቅ። ክንቅፅል ኢና እምበር ድሕሪ ናይ ስርሒት ቅያ ናይ ኤርፖርት ስርሒት ኮማንዶ ናብ 85 ናብ ናይ ኣቐዲም ዝገለፅክዮ ናይ ባረንቱ እዩ ነይሩ። ወፍሪ ባሕሪ ነጋሽ እውን ነይሩ። ድሕሪኡ ናብ 87 ውድባዊ ጉባኤ እዩ ተሰጊሩ። ግን ኣብ መንጎ ዕላላት እንታይ ይዕለል? ኣብ 86 85 ከቢድ ድርቂ ከም ዝነበረ ኣብ ሜዳ ይግለፅ። ገለ ተጋደልቲ ክዕልሉ ከለዉ እቲ ድርቂ ንህዝቢ እምበር ንተጋዳላይ ኣይፀለወን ነይሩ ይብሉ። ንስኺ ግን ከም መምህር እሞ ድሕሪ መስመር ኮንኪ ክትንቀሳቐሲ ከለኺ ቀጥታ ምስቲ ህዝቢ ርክብ ስለ ዝነበረኪ ከመይ እዩ ነይሩ እቲ ድርቂ? እቲ ተጋዳላይ ከ ሽዑ ነቲ ህዝቢ ከመይ እዩ በዲህዎ? ከመይ እዩ እቲ ቻለንጅ ከመይ እዩ ኣጋጢሞ ነቲ ተጋዳላይ? ምክንያቱ ህዝቢ ጠምዩ ክወድቕ እናረኣየ ተጋዳላይ ከመይ ስምዒት ይስምዖ ነይሩ? እስኪ ግለፅለይ። ኣነ እንታይ ክብል ምኽኣልኩ ናብ ዝመስለካ፣ ሓደ እቲ ተጋዳላይ ኣነ ኣብ ድርቅሲ እቲ እዋኑ ንዓይ ንባዕለይሲ ክስታይ ኣይገብሮን። ሕጂ ግን ነቲ ህዝቢ ከዓ እንድሕር እንዳሃልዩ እኳ ኮይኑ ከዓ ምስ ህዝቢ ተኻፊልካ ኢኻ ትበልዕ። ባህሊ ህዝባዊ ግንባር እዚ ባህሊ እዚ ነይሩ እዩ። ዋላ ቅድሚ ንነብስኻ እውን ንብፃይካ ይኹን ዋላ ነቲ ህዝቢ ኢኻ ትዕንግል። ሕጂ እዚ ናይ ድርቂ ናይ ብሓቂ ሕጂ ብዚ ኮይነ ክሪኦ ከለኹ ድርቂ ከም ዝነበረ እውን ክስታይ ማለትሲ ኣየብለንን፣ ነይሩ እውን ኣይምበልኩን ማለት እየ። ኦኬ፣ እምበኣር ናብ ካልኣይ ውድባዊ ጉባኤ ክንከይድ። 87 ካልኣይ ውድባዊ ጉባኤ ተገይሩ ናይ ህዝባዊ ግንባር ከም ኣፀዋውዓ ካልኣይ ሓድነታዊ ውድባዊ ጉባኤ እውን ተባሂሉ። ምናልባት እንታይ እዩ ትሕዝትኡ ነይሩ እቲ ውሽጢ ብዝርዝር ክንዛረበሉ ዘይንኽእል እኳ እንተኾንና፣ ግን ከም ዕላል ኣብቲ ካልኣይ ውድባዊ ጉባኤ ወይ ሓድነታዊ ውድባዊ ጉባኤ ዝበሃል እንታይ እዩ? ሓድነታዊ ጉባኤ እንታይ እዩ? መን እዮም እቶም ሓድነት ዝገበሩ? እስኪ ብዛዕባ ግለፅልና። ከምቲ ዝበልክዎ እዚ ዝወዓልካዮ ጥራይ ዘይኮነስ ዋላ እውን ከምዚ ትብሎ ዘለካ ብቲ ታሪክን ካብ ካልኦትን ስላይ ተብሎ ኣብቲ ሓድነታዊ ጉባኤ መበሊኡ ምስ እቲ ድሕሪ ውግእ ሕድሕድ ናይ ሳግም ንሜዳ ኤርትራ ምእታዎም እሞ እቲ ምትሕንፋፅ ናይ ክልቲኡ ስለ ዝነበረ ሓድነታዊ ጉባኤ እዚኣ እያ ኣቢላታ። ዋላ ብደርፍን ብገለን ዝተሰነየ እውን ሽዑ ስጋብ ሕጂ እውን ዘሎ ትሪኦ ትኸውን ኢኻ። ከም እንታሽሙ ግን ኣብ ጉባኤታት ናይ ህዝባዊ ግንባር ብሓፈሽኡ ነገራት ተወዲኦም ዝመስሉ ህሞት ምዃኑ ዋላ እቶም ብኣካል ዝነበርዎ ሰባት ስለ ዝነግሩ፣ እቲ ጥዕና ነይርዎ ዘይነበሮን ካልእ ሕቶ እዩ። ግን እቲ ሓድነታዊ ጉባኤ መበሊኡ ግን ምስ ዳግም ካብ ኮረኮር ኣትዮም ሽዑ ምስ ህዝባዊ ግንባር ዝተሓወስሉ ስለ ዝነበረ እዩ ሓድነታዊ ጉባኤ ዘበሎ። ብዙሕ ሰብ ብዛዕባ ካልኣይ ሓድነታዊ ጉባኤ ክዕልል ከሎ ወይ ክለዓል ከሎ፣ ንኩሉ ሰብ ኣብ ዓይኑ መጀመርያ ትመፆ ሰናይት ደበሳይ እያ። ምክንያቱ ሰናይት ደበሳይ ኣብቲ እዋንቲ ኣቱም ደቀየ ሓደ ኮንኩም ደቀየ ትብል ደርፊ ዝደረፈት እያ። ኣቐዲምና እውን ምስ ካልኦት ኣጋይሽ ኣዕሊልናሉ ነርና። ሕጂ እውን ምሳኺ ኮይነ ከዕልላን ክዝክራን ደስ ይብለኒ። ሰናይት ደበሳይ ኣብዚ እዋን እዚ ኣብ ትሕቲ ቀይዲ ኣብ ጸልማት ትነብር ኣላ። ሰናይት ደበሳይ ትበሃል፣ ኩሉ ሰብ ክፈልጣ ብህዝባዊ ግንባር ብድምፃዊትን ከምኡ እውን ጊታሪስትን ትፍለጥ እያ። ብዛዕባኣ ንእሽተይ ካብዚ ፍልይ ዝበለ ሓበሬታ እንተለኪ፣ በዚ ኣጋጣሚ እውን ክንዝክራ ከነዕልላ ስለ ዝግባእ ናባኺ። ሰናይት ደበሳይ ወላ ከም ኣባል ጉጅለ ባህሊ ብዙሕ ዘይፈልጣ እንተነበርኩ ቅድሚኡ ብጀካ ሰላምታ፣ ድሕሪ ናጽነት ግን ንሰናይት ከም ሰብ ክፈልጣ እውን ኣጸቢቐ ዕድል ስለ ዝረኸብኩ፣ ኣስመራ ዩኒቨርሲቲ ትመሃር ነይራ እንድያ። ሕጂ ብዙሕ እዋናት እውን ማስ ኮፍ ኢልና ዘዕለልናሉ እዋናት እውን ነይሩ። ናይ ብሓቂ እቲ ባዕላ ዘበራበረቶ ቃልሲ፣ እቲ ተቓሊሳ ንእስነታ ዝኸፈለትሉ ቃልሲ ከምዚ ገይሩ ክውሕጣ ምኽኣሉ ኣዝየ እየ ዝሓዝን። I hope ዕድመን ጥዕናን ሃልይዋ ብህይወት ሃልያ ግን ነዚ ምረት እዚ ሓሊፉ ጽባሕ ንግሆ ነታ ተቓለሰትላ ኤርትራ ትሪኣ ክትከውን እየ ኣነ ዝምነ። ግን ከም ሰብ ብጣዕሚ ምቕልልቲ፣ ጥዕምቲ ሰብ እያ። ጽቡቕ ዕድል ረኺበ ነይረ፣ ጸቢቐ ከም ሰብ ክፈልጣ ማለት እየ። ድሕሪ ናጽነት ኣብ ኣስመራ ካብ እንታይ ኢኻ ትብሎ ምስ ተመለሱ፣ ካብ ናይጄርያ ምስ ተመለሱ። ሕራይ፣ እምበኣር ከም ዝገለጽናዮ ሰናይት ደበሳይ፣ እዚ ኣጋጣሚ እዚ እቲ መስመር ናይ ሰናይት ደበሳይ ጽንዓትን ተወፋይነትን በዚ ኣጋጣሚ ከነድንቕ ንፈቱ። ክንቅጽል ኢና ናብ ሕቶና። ብዙሕ ከምኡታት ብዙሓት ኣለዉ ትሕቲ ቀይዲ ከም ሰናይት ዝኣመሰሉ ስለ ሃገርን ስለ ህዝብን ክሳብ ሕጂ ኣብ ጸልማት ዝነብሩ እውን ብዙሓት እዮም። ቅድሚ ሕጂ ኣብ ሜዳ ሃገራዊ ግቡኦም ዝፈጸሙ ሕጂ እውን ኣብ ትሕቲ ቀይዲ ኣለዉ። ንዓቶም በዚ ኣጋጣሚ እዚ ንኩሎም ክንዝክሮም ንፈቱ። ግዜ ተረኺብና ከዓ ኣስማቶም ክንገልጾም ክንፍትን ኢና ምስ ክብርቲ ተቓላሲት ፎዝያ። ናብ ትቕጽል ዘሎ ሕቶ ክንሰግር ኢና። እምበኣር ድሕሪ ሓድነታዊ ውድባዊ ጉባኤ 87 እንታይ እዩ ፍሉይነት ንስኺ ኣብ ባይታ ቅድሚኡ ዝነበረ እሞ ብድሕሪ ውድባዊ ጉባኤ ተመሓይሹ ኣነ ብዓይነ ዝረኣኽዎ እዩ ትብልዮ ነገር እንታይ ነይሩ? ውድባዊ ጉባኤ ክግበር ከሎ ገለ መቐየሪ ኣሎ ከም ዝበልናዮ ዓንተወይ እንታይ ቅያር ርኢኺ ብድሕሪኡ? ዋላ ኣብቲ ጉባኤ ተሳተፊ ኣይተሳተፊ ዘየገድስ ኣብ ባይታኺ ኣብቲ ከባቢኺስ እንታይ ቅያር ርኢኺ? ለውጢ እንታይ ርኢኺ? እቲ ኖርማሊ ናይ ወተሃደራዊ መጥቃዕትታትን ስጋብ ምረሻ፣ እሞ ሰራዊት፣ እቲ ኣወዳድባ ናይ ሰራዊት ባዕሉ ክሳብ ክፍለ ሰራዊት ኮር ዝበፅሓሉ ደረጃ በፂሑ ነይሩ። ግን ውፅኢት ናይቲ ውድባዊ ጉባኤ ፍሉይነት እዩ ገለ ኢለ ኣይሪኦን እየ። ዓቕሚ ናይቶም ኣብ ከምኡ ተዋፊሮም ዝነበሩ መራሕትን ሰባትን ናይ ስትራተጂ ዓቕምታቶም ዘምፅኦ እዩ ዝብል እምነት እዩ ዘለኒ እምበር እቲ ውድባዊ ጉባኤ ዝፈጠሮ መቐይሮ ኢለ ክሪኦስ ኣይደፍርን እየ። ሕራይ እምበኣር ናብ ናይ 88 ገፅና ኢና ንኸይድ ዘለና። እቲ ዓብይን ንሰውራ ኤርትራ ብሓፈሽኡ ንኤርትራ ድማ ተስፋ ዘንበረ ስርሒት ንፀላኢ ንደርጊ ድማ ስዕረቱ ዘይተርፍ ምዃኑ ዘርድአ ስርሒት ናደው ምድምሳስ ናደው እዚ እዩ። እስኪ ናደው እዚ ኣበይ ነርኪ ኣብቲ እዋንቲ? ምናልባት ዝያዳ ፅቡቕ ሓበሬታ ክህልወና ምቅርራባት ናይ ናደው እንታይ ይመስል ነይሩ? ስርሒት ናደው ከም ዓበይቲ ናይቲ ወታደራዊ ስርሒት ክኢላታት ተባሂሎም ዝፅውዑ ሰባት ሕጂ ብህይወት ዘለውን ዘየለውን በዓል መን ትዝክሪ? ብዙሕ ግዜ ናደው እዚ ክለዓል ከሎ ከምቲ ዓንተይ ዝገለፅናዮ ታንክታት እየን ዝገለፃ፣ 35፣ 55 ታንክ እናተባሃለ እዩ ዝግለፅ። ከምኡ እውን ፋሉላት ክንዲ ዝማርሕና እዩ ዝበሃል። ብኣንጻሩ እቲ ንዕኡ ዝማረኸ ተጋዳላይ ብዙሕ ክግለጽ ኣይትሰምዖን ኢኻ። ስለዚ ሕጂ ግን ንሕና ንዓኣቶም ኢና ክንገልጽ፣ ታንኪ ኣይንገልጽን ኢና፣ መዳፍዕ እውን ኣይክንገልጽን ኢና፣ እቶም ተጋደልቲ ክንገልጽ ኢና። ስለዚ ኣብዚ ናደው እዚ ዓቢ ኣበርክቶ ነይርዎም፣ ንሰራዊት ዝመርሑ ነበሩ። እስኪ ካብቲ ንስኺ ትፈልጥዮም፣ ካብ ታሕቲ ጀሚርኪ ትዝክርዮም፣ ምናልባት ፍሉይ ነገር እንተሎ እውን ብዕላል ዝሰማዕክዮ ወይ እውን ነይርኪ ትኾንኪ እስኪ ኣዕልልና። ኣይ፣ ብኣካል ኣይነበርክዎን። ከምዚ ክትሓቶ ዝጸናሕካ ግን ነቲ ናይ ናደው ስርሒት ኣብ ምውህሃድ ይኹን ብሎጂስቲክስ፣ ብዓቕሚ ሰባት፣ ብኩሉ ነገራት ኣብኡ መስፍን ሓጎስ ብህይወቱ ዘሎን በዓል ዑቕበ ኣብርሃ ከም ዝጥቀሱን ይሰምዕ ማለት እዩ። እቲ ታሪኽ ከምኡ ይብል። ከምኡ እውን ኦፕሬተር ዝነበራ መሓዙት ነይረናኒ። ገለ ተባዓት ኦፕሬተራት ይኹኑ ዋላ ሓለፍቲ ናብቲ እዋን እውን ብዙሕ ቅያ ዝሰርሑ ከም ዝነበሩ እውን ይሰምዕ ማለት እዩ። ግን ኣስማተን እስኪ ግለጽለይ፣ እተን ሽዑ ዝነበራ ኦፕሬተራት ሕጂ ኣበይ ኣለዋ? ኣንጁ ትበሃል ኣላ ኦፕሬተር ዝነበረት መሓዛና፣ ኣብ ጀርመን ኣላ ሕጂ። መቸም ኩሉ ሰብ ስደት እንዲ ሰፊሩ ዘሎ። በዚኣ ክስታሽሙ ክገብራ ይደሊ ማለት እዩ ነዚኣ። ግን እንታይ መሲልካ፣ እቲ ጅግንነት ናይ ብሓቂ እዚ ብፍላይ እዛ ናይ ዋላ ንባዕሉ ዓዲ ሽሮ ምንታን ከም ስለኮታ ገለ ትበሃል ኣላ ኖ። መቐይሮ ነቲ ንናጽነት ዝግበር ዝነበረ ግስጋሴ ብጣዕሚ ዓቢ መቐይሮ ዝገበረ ኲናት እዩ ነይሩ ኢለ ክስታይ ክገብሮ ዝደሊ። እስኪ ኣብቲ ዝነበርክዮ ከባቢ እቲ ህዝቢ ብዛዕባ እዚ ምፍራስ ምናልባት ገለ ኣብ ርሑቕ ዝበለ ቦታታት ከባቢ ኲናት ዘየለ ህዝብታት ብዛዕባ እቲ ስርሒት ዕቤቱ ከምኡ እውን ክገብሮ ዝኽእል ጽልዋ ወታደራውያን እንተደይ ኮይኖም ህዝቢ ብዙሕ ኣፍልጦ ክህልዎ ኣይክእልን እዩ። እቲ ጽልዋታት ክሳብ ንስርዓት ህግደፍ ዝነቕነቐ፣ ናጽነት ኤርትራ እውን ዘይተርፍ ዘበሰረ እዩ ነይሩ። እቲ ህዝቢ ኣብቲ እዋን ብኸመይ ይርድኦ ነይሩ እቲ ዝነበርኪ ከባቢ? መቸም እዚ እቲ ተጋዳላይ ዋላ ብዙሕ ቅያን ጅግንነትን ህይወት ምኽፋልን ገይሩ እዩ ነዚ ኩነታት ዝኸይድዎ። እቲ ህዝቢ እውን ማዕረ ማዕሪኡ ብንዋቱን ብገንዘቡን ብዓቕሙን ብሞራሉን ተወሃሂዱ እዩ ነዚ ናጽነት እዚ ውሑስ ከም ዝኸውን ተገይሩ ማለት እዩ። ሕጂ ኣብ ኩሉ ኣጋጣሚታት ዝኾነ ወተሃደራዊ ዓወት ክግበር እንከሎ ወፈያታት፣ ብዙሕ ነገር እዩ ዝግበር በቲ ህዝቢ። ስለዚ ናይ ብሓቂ እቲ ሞራል ኣብ ጥርዚ ዝበጽሐ ሞራላት እዩ ነይሩ። እቲ ህዝቢ ድማኒ ኩሉ ግዜ ኣብ ከምዚ እዋናት እዚ እታ ዘላቶ ነገር ንነብሱ ገዲፉ ነቲ ተጋዳላይ እናበለ እዩ ዘወፊ። ስለዚ እዚኢታት ናይ ብሓቂ ስምብራት ዝገደፈ ዝኽርታት ኣለኒ ክብለካ ደሊ። ብዙሕ ክዝረብ ይከኣል እዩ ብዛዕባ ስርሒት ናደው። ብሓቂ ግዜ ከማን ኣይኣኽለካን እዩ። ምክንያቱ እቲ ኣብኡ ዝወዓለ ተጋዳላይ ብዙሕ ክገልጽ ይኽእል እዩ። ብሓቂ ግዜ ተረኺብና ክንዕልል ንኽእል ኢና። ግን ድሕሪ ስርሒት ናደው ሰራዊት ህዝባዊ ግንባር ማለት ህዝባዊ ሓይልታት፣ ህዝባዊ ሰራዊት ሓርነት ኤርትራ ድሕሪኡ መበል 102 ናይ ኮማንዶ ኮር ናይ ደርጊ ብባጽዕ ቆሪጹ ኣብ ማዕሚዶን ኣዝሃራን በጺሑ ከም ዝነበረ እውን ይግለጽ። ብምዑታት ተጋደልቲ ግን ሙሉእ ሙሉእ ከም ተጨፍለቐ እውን ዕላል ኣሎ። ምናልባት እዚ ብዝርዝር መጺኻ ክዕለል ይከኣል። ከመይ ነይሩ እቲ ኩነታት፣ ክሳብ ኣብ ኣፍ ደገ ማዕሚዶን ኣዝሃራን ማለት መጠረሻ ጎቦ ኣፍዓበት እቲ ተጋዳላይ ካብቲ ግንባራት ከይዱ ከመይ ከም ዘፍሸሎ ብዙሕ ክዕለል ይከኣል እዩ። ምናልባት ግዜ ተረኺብና ሓደ መዓልቲ እውን ነዕልለሉ ኢና። ሕጂ ግን ቀጥታ ናብ ስርሒት ፈንቅል ኢና ንከይድ። ብዛዕባ ስርሒት ፈንቅል እስከ ንገርና። ብፍላይ ድማ ስርሒት ፈንቅል ክለዓል ከሎ ሰለስተ ታንኪ እዩ ዝግለጽ። ሕጂ ነተን ታንኪ ጃጓርን ኮማንዶን እናበልና ኣይኮናን ክንገልጸን። እቶም ሰባት፣ እቶም ተጋደልቲ ጀጋኑ ኣብቲ ውሽጢ ዝነበሩ እንተኽኢልና ኣስማቶም እናገለጽና ንዓኣቶም ክነዕልል ክንፍትን ኢና። እስኪ መጀመርያ ንዓኺ እስኪ ቁሩብ ብዛዕባኦም ኣዕልልኒ። ካብ ገርመካ፣ ዓንተቦይ ኦፕሬተር ኢለ ክጠቕሰልካ ዝነበርኩ፣ ሓንቲ ካብተን ታንኪ ኣብ ስጋለት ዝተቓጸላ ማጉላ በዓል ቤታ ዝነበረት መሓዛ እያ ማለት እዩ። ስለዚ ድሕሪኡ እውን ባፅዕ እውን ቀፃሊ ንኸይድ ኢና ንነግድ ማለት እዩ። ሕጂ እዚ ናይ ስርሒት ፈንቅል ከምዚ ዓንተወይ ክብሎ ዝፀናሕኩ እንታይ ፅቡቅ ምኾነ መስለካ፣ ጌርኩሞ እውን ክትኮኑ ትኽእሉ ኢኹም። ናይ ብሓቂ ኣብኡ ዝወዓሉ ሰባት እሞ እቲ ታሪክ ብግቡእ ገይሮም በርቢሮም ክገልፅዎ ዝኽእሉ እንተተእንግዱ እውን ብጣዕሚ ፅቡቅ ምኾነ ነይሩ። ምክንያቱ ኣነ ሕጂ ኣብተን ኣነ ዝፈልጠንን ብፍላይ ከዓኒ ደቂ ኣንስትዮ ኤርትራውያን ክሳዕ ክንደይ ባህርያዊ ቦታት ሰጊረን ሓያለ ጥምጥም ማዕረ ብፆተን ኣካይደን ነዚ ናፅነት እዚ ውሑስ ክገብርኦ ዝኸኣላ እሞ ሕጂ ከዓ ኣብ ጥልመት ተበፂሐን ዘለዋ ነዚኢታት ዝያዳ መተኮርኩሉ። ግን ኣብዛ ናይ ፈንቅል እታ ዝኽሪ ዘላትኒ እዛ ክብለካ ዝፀናሕኩ፣ እቲ ስርሒት ሰፊሕ እዩ። ብጣዕሚ ብዙሕ ጅግንነትን መስዋእትን ስንክልናን ዝነበሮ እዩ። ኩሉ ሰብ ብታሪክ ከም ዝፈልጦ እታ ንዓይ ዝኽሪ ዘላትኒ ከምዛ ዝብለካ ዘለኹ ሓንቲ ወይ ዝገልፃ ዝነበርኩ መሓዛይ። ሕራይ ከም ዝበልክዮ ንሱ ዝዓርክዮ ናይ ደቂ ኣንስትዮ ጉዳይ ክንመፆ ኢና። ብሓፈሽኡ ናይ ተጋዳላይ ምዝዛም ቅያታት ናይ ተጋዳላይ ክንገልፅ እሞ ብፍሉይ ከዓ ድሕሪኡ ኣብዚ ቅያ እዚ ኣብዚ ዓንኬል እዚ ናይ ጅግንነት ናይ ተጋዳላይ ብፍሉይ ናይ ደቂ ኣንስትዮ ጉዳይ እውን ኣሎ። ንሱ እውን ድርብ ጅግንነት ተባሂሉ እዩ ዝግለፅ ብዙሕ ግዜ። ምክንያቱ ካልእ ተጋዳላይ ወዲ ተባዕታይ ፀላ ሰጊራቶ እያ። ናይ ባዕላ ዝኾነ ባህርያዊ ብድሆታት ነይርዋ። ንዑ እውን ተደራቢ እዩ፣ ድርብ ኮይና እያ ጅግንነት ሓሊፋቶ። ነዚ ድሒርና ክንመፆ ኢና። ናይ ፈንቅል ስርሒት ከም ዝበልክዮ ናይ ማጉላ ኣልዒልክለኺ ኣዝዩ ደስ ዝብል እዩ። ከምዚ ክግለፅ እዩ ዝግባእ ኢልና ንኣምን። ኣስማቶም ክግለፅ፣ ቅያታቶም ክግለፅ፣ በዓል መን ከም ዝነበሩ ክግለፅ እዩ እቲ ዘምሕረልና ኢለ ይኣምን። ስለዚ ድሕሪኡ ምርብራባት ናይ ግንባር ጊንዳዕ ነይሩ። ሰራዊት ደርጊ ኣብኡ ጥራሕ ኣይኣኸለን፣ ንደቡብ ገፁ ብምዛር ከምኡ እውን ንደንካልያ ቅድሚ ሕጂ ህዝባዊ ግንባር ብዙሕ ዘይፈልጦ ቦታታት ከይተረፈ ከይዱ ክሳብ ዓሰብ ዝበፅሓሉ እዋናት ነይሩ። ንደቡብ ተጠውዩ ሰንዓፈን ዓዲ ቀይሕን ሰጊሩ ከባቢ ሰገነይቲ በፂሑ ካብኡ እውን ግንባር ደቀምሓረ ዝኸፈተሉ ነይሩ። ብዙሕ ክዝረብ ይከኣል እዩ ብዛዕባ ቅያ ናይ ተጋደልቲ። ከምቲ ኣቀዲምና ዝገለፅናዮ ዓቕምታት ናይ ምግላፅ ክጎድል ይኽእል። ግን ከምዚ ሓፍትና ሶፊያ ክትገልፆ ዝፀንሐት በብቁሩብ በብቁሩብ እንዳኣከብካ እቲ ዓብዪ ታሪክ ክፀሓፍ ይከኣል እዩ። ዕላማ ከዓ ንሱ እዩ። ንዝመፅእ ዘሎ ትውልዲ ምስግጋር ታሪክና እዩ። ስለዚ ሕጂ እውን ዕላልና ክንቅፅል ኢና። ኣብቲ ኣቐዲሙ ዘልዓልክዮ ነጥቢ ብዛዕባ ናይ ደቂ ኣንስትዮ ተጋደልቲ ተደራቢ ብድሆታትን እንታይ እዩ ነይሩ፣ ብኸመይ ይሰግርኦ ነይረን ኣብዚ እዋን ንስኺ ዝነበርክዮ ንስኺ ከዓ ከም ጓል ኣንስተይቲ መጠን? ኦኬ፣ ታንክ ዩ። ቅድሚ ኣብኣ ምእታወይ ምናልባሽ ዓበይቲ ዓበይቲ ዝተኻየዱ ኲናት ፍሉጣት ናደው፣ ውቃው፣ ካልእ ካልእ እንዲና ነልዕል ዘለና። ኣብ ናይ ኮማንዶ ቅያታት ካልእን ኣብ ድሕሪ መስመር ኣብ ዝተፈላለየ ቦታታት ዘይተሓሰቡ ወይ እውን ከምዚ ዓንተወይ ሰላሕታ ንብሎ ነበርና ከምኡ ዓይነት ዝውርዱ መጥቃዕትታት እውን ነይሮም እንዲዮም። ኣብኡ እውን ብዙሓት ጀጋኑ እውን ካልኦትን ዝተሰውኡሉ። ሕጂ ንኣብነት ኣነ ኣብ ኣፍታ ዝበሃል ከባቢ ፎሮ ዙላ ገለ ዝበሃላ ኣብኡታት እየ ነይረ ኣብቲ ናይ መምህርና እዋን። ኣብ ዓመት ክልተ ግዜ ይወርድ ነይሩ፣ ይወፍር ነይሩ ፀላኢ። ምክንያቱ ክልተ ግዜ እዩ ክራማት ዘለዎ እቲ ከባቢ። ሽዑኡ ነዝልቕ ሓይልና ክንእክብ፣ ምክንያቱ ምስ ሙሉእ ዓርሞሽሞሽ ሰራዊት ሒዙ መፂኡ ክግጠም ስለ ዘይከኣል። ግን ከዓ እሊ ምስ በልካ ድማ ኣትሊስት ንኸይቅፅል ምእንታ ናብቲ በዓል ጉያን ካልእን ዝበሃል ደጀናት ከይኣቱ ትከላኸል። ዞባዊ ሰራዊት ነይሮም ኣብኡ፣ ምስ መማህራን ዝነበርና ጀማሂር ኩሉ እቲ ሓይሊ ዘለዎ ይተኣኻኸብ ማለት እዩ ኩሉ ግዜ። ሕጂ ኣብኡ እንታይ እየ ከምፅእ ደልየ፣ ናይ ኣባላት ናይ ስለያን ካልእን ካልእን ዝነበሩ ብዙሓት ጀጋኑ ነይሮም። ሕጂ ከምዚ መስዋእቲ እውን ብዙሕ እዩ ዝኽፈል ነይሩ። ኪዳነ ዝበሃል ኣብቲ ናይ ስለያ ናይቲ ከባቢ ሓላፊ ዝነበረ፣ ዳርጋ ጸላኢ ከርክቦ ኣብ ዝቐረበሉ እዋን ዶኩመንትታቱ ቃጺሉ ነፍሱ ብቦምባ ገይሩ ከም ዝፈጀረ ይዝክር። ነይሩ? 85፣ 85። ካልእ ኣብ ቤት ትምህርቲ ሰውራ ኣብቲ እዋን እቲ ንዑ ኪዱ ንድሕሪት ተመለሱ፣ ኣብዚ ኩናት ኣይትኣትዉን ኢኹም ክንበሃል እንከለና ኖ ኢልና ኣዲምና ኣቢና። እቲ ኩናት ከምዚ መዓልታት ዝወስድ ነዊሕ ኩነታት ኣይኮነን። ኣትሊስት እቲ ጸላኢ ክመጽእ ከሎ ናይ ሓደ መዓልቲ ናይ ገለመታት ኢኻ ተብል። ግን ስጋብ ሕማቕ ጽምእን ታሽሙን ዝነበረሉ፣ ሰባት ብኮልቦዲ ስለ ዝወደቑሉ ህሞታት ከም ዝነበረ ነዚታት እውን ከይጠቐስክዎ ክሓልፍ ስለ ዘይደለኹ እየ። ኣብቲ ናይ ደቂ ኣንስትዮ ክምለስ፣ ብፍላይ ኣብ ቤት ትምህርቲ ሰውራ ክሪኦ ከለኹ ከምዚ እቲ ድርብ ጭቆና ገለ ዝበሃል ብዙሕ ኣይንፈልጦን እውን ኢና ነርና ክብል ደፍር። ምክንያቱ ብዕድመ እውን ንኣሽቱ ስለ ዝነበርና። ካልእ ኣብ ሓይልታት ይኹን ኣብ ካልእ ዝነበረ ግን ምስቲ ዝነበረ ባህርያዊ ታሽሙታት ክሳብ ሞዴስ ዝስእናሉ እዋናት ከም ዝነበረ እውን ይግለጽ እዩ። ከምኡ እውን ናይ ብሓቂ እቲ ጅግንነተን ኣብቲ ተዋጋኢ ሰራዊት እውን ቅድሚ ብፆተን ዝሓልፋ፣ ስጋብ መራሕቲ ሓይሊ ዝበፅሓ ተጋደልቲ ጀጋኑ ከም ዝነበራ ኣፀቢቐ ክስታይ ይገብር። ካብዚ ክዝክሮ ዝደሊ ሕጂ እውን ኣብ ሆላንድ ላ ኣላይትና ዝነበረት ጓል ገበል ትበሃል። በቃ ናብ ታንኪ ዘሊላ ኣትያ እዚታ ከም ዝተሃረመት ትግለጽ። መንጋጋ ዳርጋ የብላን፣ ብሂወት ግን ኣላ ማለት እዩ። ሕጂ ብዙሕ ብዙሕ ክግለጽ ይከኣል እዩ ኣብቲ ናይ ጅግንነት። ብፍላይ ሕጂ ምናልባሽ እቲ ስርዓት ስለ ኣብ ቲቪ ዘምፅኦ ደስ ከይብለና ይኽእል ይኸውን እምበር ኣብዚ ናይ ውቃው እዚ ዝነበረሉ እተን ደቂ ኣንስትዮ ብዛዕባ ጅግንነት ናይ ደቂ ኣንስትዮ ዝነበረ ዝገልፆ ዝነበራ ታሪክ እዚ ንባዕሉ ከማን ክዕቀብ ዘለዎ ታሪክ እዩ። ምክንያቱ እዚ ከምዚኢታት ስርዓት ኣብኡ እዩ ክሕባእ ዝደሊ ዘሎ እምበር እቲ ጅግንነት ዝፈፀመስ ወላ ብሂወቱ ዘሎ እዩ። ሕጂ እቲ ዛንታ ከም ዘለዎ ክንወስዶ ወይ ከዓኒ ክንዕቅቦስ ይግብኣና እዩ ክብል እደሊ። የቐኒየለይ ኤፍሬም። ያ፣ የቐኒየለይ። ኣነ እውን ብጣዕሚ ሰፊሕ ዝኾነ ዝርዝር ሂብክና። ንሱ ኢና ከዓ ንደሊ ዘለና። ከምቲ ዝግባእ እኳ ንሕና ከም ሰብ ሞያ ጋዜጠኛታት ዘይኮና ከምቲ ዝግባእ ክንሓትት ኣይከኣልናን፣ ግን ብዝኾነ ፅቡቅ ትምልስ ኣለኺ፣ ትንደልዮ ትምልስ ኣለኺ። ብዝኾነ ክንቅፅል ኢና። እዚ ኩሉ ዝፀናሕና ሕጂ ቅያ እቲ ተጋዳላይ ስርሒት ዝገበሮ፣ ኣብቲ ስርሒት ዝተኸፍለ መስዋእቲ፣ እዚ ብምሉኡ ንስለ ናፅነት፣ ስለ ሃገር፣ ስለ ህዝቢ ነይሩ። እምበኣር 91 ኮይኑ ኣስመራ ተበፂሑ፣ ስርዓት ደርጊ ኣብቂዑ፣ ኤርትራ ነፃ ወፅያ። እምበኣር እዚ ኩሉ ቅያ ዝገበረ ተጋዳላይ ድሕሪ ናፅነት እንታይ እዩ ኣጋጢሙ? መቸም ኣብ ዳግማይ ቃልሲ እቲና ዘሎ ንሱ እንድዩ። ሓደ እንታይ ዝበሃል ኣሎ፣ ኣነ ብዙሕ ዘይሰማማዓሉ፣ ተጋዳላይ ህዝባዊ ግንባርሲ ንናፅነት ጥራይ እዩ ተቓሊሱ፣ ካልእ ዕላማ ኣይነበሮን ድሕሪ ናፅነት ዝበሃል ዘረባ ኣሎ። ግን ኣነ ቅቡል ኣይገብሮን። ምክንያቱ ዋላ እቲ ጎስጓስ ክካየድ ከሎ ድዩ ፖለቲካዊ ትምህርቲ ብዝኾነ መንገዲ ናይ ናፅነት ቃልሲ ናይ ሓርነት ቃልሲ እዩ እቲ ዝኸበደ። ንሓርነት፣ ዲሞክራሲያዊ ፍትሒ ክተስፍን እትገብሮ ቃልሲ ንሱ እዩ እቲ ዝኸበደ ቃልሲ ተባሂሉ ክንገረና እውን ኣፀቢቐ ይዝክሮ እየ ማለት እየ። ሕጂ እቲ ድልየት፣ ፅቡቕ ድልየት፣ እቲ ስምዒት፣ እቲ ህንጡይነት ካልእን ስለ ዝነበረ እቶም ሕጂ ናብዚ ስልጣን ተኾይጦም ህግደፍ ዝበሃል ሽም ሒዞም ዓመፅን ካልእን ዝፍፅሙ ዘለዉ ብጣዕሚ ካልኩሌት እንዳገበሩ ዝመፅሉ ዝነበሩ እዋን እዩ ይብል ኣነ። ተጋዳላይ ከዓ እቲ ዝኸበደ ጥልመት ዘጋጠሞ፣ እቲ ጥልመት ዘጋጠሞ ሕጂ ነቲ ፐርሰናል ናይቲ ህይወት ጥራይ ኣይኮነን ዘጋጠሞ ጥልመት፣ ተቓለሰሉ ዕላማ ተጨውዩ፣ ሓርነት ናይ ህዝቢ ኢሉ ዝተቓለሰ ህዝቢ ኤርትራ ስጋብ ሕጂ ኣብ ሕማቕ ኣደራዕ ወዲቑ ዘሎ፣ እታ ቀዳመይቲ ጥልመት ቅድሚ ዝኾነ ሰብ ኣብ ተጋዳላይ ኣጋጢማ እየ ዝብል። ስለዚ ብዙሕ ክትንታነ ክወሃቦ ክእል እዩ፣ ግን ደሓን ብሕቶን መልስን ክንከዶ ንኽእል ኢና። ያ፣ እስከ ኣቐዲመ እውን ነይረ፣ እስከ እንታይ እዩ ዝበሃል እቲ ንስለ ሃገር ህይወቱ ክኸፍል ድሉው ዝኾነ ግን ዕድል ኮይኑ ዝኣተወ፣ ናፅነት ዝኣተወ ተጋዳላይ ድሕሪ ናፅነት ግን ነታ ናይ እንኮ ዝውንና ናይ ህይወቱ መሰል ከማን ከኽብራ ኣይከኣለን። እንጂ ተገራጫዊ ክኸውን ምስቲ ቅድሚ ሕጂ ዝገበሮ ቅያ። ስለምንታይ እዩ ኣብ ከምዚ በፂሑ ማለት፣ ብካልእ ኣዘራርባ ደኒኑ ይኸይድ ኣሎ ተጋዳላይ ዝበሃል ዘረባ እውን ኣሎ። ደኒኑ ክኸይድ ዝገበረ እንታይ እዩ ማለት፣ ብዙሕ ኣብነት ክግለፅ ይከኣል እዩ። ንምሳሌ፣ ንዕኡ፣ ነቲ ደኒኑ ዝኸይድ ኣሎ ዝበሃል ንዕኡ ዝፃረር እውን ምንቅስቃሳት ናይ ተጋደልቲ እውን ተራእዩ እዩ ኣብ 90ታት። እስከ ናይ ስንኩላን ኣሎ፣ እስከ ብዛዕባኡ እስከ ገለፅልና። እንታይ እዩ? ሓቂ ድዩ ደኒኑ ይኸይድ ዘሎ ተጋዳላይ ብሓቂ? ከምቲ ዝገለፅክዎ፣ ንህዝቢ ንሃገርን ክሳብ መስዋእቲ ድሉው ዝኾነ ዕድል ገይሩ ዝተመልሰ ተጋዳላይ ድሕሪ ናፅነት ግን እታ እንኮ ናይ ባዕሉ መሰል ከኽብር ኣይበቕዐን ዝብል እስኪ መልስለይ። ያ፣ ሓደ ኣነ እንታይ ክብሎ ይኽእል መስለካ፣ እቲ ኣመፃፅኣ ኣብ ህዝባዊ ግንባር፣ ተጋዳላይ ብወታደራዊ ሕጊ እዩ ተማእዚዙ ዝኸይድ ነይሩ። ሕጂ እቲ ወታደራዊ ሕጊ እንታይ እዩ? ዋላ ዝኾነ ነገር ተገይሩ ከማን ቅድም ግቡእካ ትፍፅም፣ ድሓር መሰልካ ትሓትት። ሓደ እዚ፣ ካልኣይ እቲ ናቱ ፅቡቕ ነገር ድማ እቲ ወታደራዊ ኣትሊስት ቀይዲ ሃልዩካ ፎካስ ጌርካ ስጋብ ኣብዚ ናይ ናፅነት ደረጃ ንምምፃእ ክብፃሕ ዝተኻእለ ከዓ እቲ ዲስፕሊን ቀያዲ ስለ ዝነበረ። ሕጂ ኣብቲ ርእሱ ኣድኒኑ ኣይኮነን፣ ግን እቲ ካብ ኣመፃፅኣኻ እንተ ደኣ ተማእዚዝካ ከም ትኸይድ ኮንካ ብወተሃደራዊ ሕጊ መፂካ ሃንደበት ክትቅይር ኣይትኽእልን ኢኻ። ግን ከኣ እቲ ዝፀንሓካ ሕብረተሰብ ድማ ከምኡ ዓይነት ከዓ ኮይኑ ፀኒሑ፣ በቲ ስርዓት ተጨፍሊቑ ድዩ ገለ ድዩ ቀልጢፉ ዓይኑ ክኸፍተሉ ወይ ነቲ ተጋዳላይ ጎኑ ክኾኖ ከዓ ኣይከኣለን። ሕጂ እዚ ክትሪኦ እንከለኻ፣ ክስታይ ይመፅእ ዋላ ንብል ነርና እንዲና ማለት ሲ፣ ሓደ፣ ከምዚ ክብሎ ዝፀናሕኩ እቲ እምነት ከዓ ኣለካ፣ እቲ ውድባዊ እምነት ዝበሃል ነገር ኣሎ። እዚ ንባዕሉ እቲ ብዘይካ እቲ ውድብካ ዝብሎ ካልእ ክትርኢ ኣየኽእለካን እዩ። ክሳብ ብዙሕ ነገራት ክበሃል ከሎ፣ ቧዕ፣ እዚ ማለት ሲ ውድብና ኣይትተንክፉልና ዝበሃለሉ እዋናት እውን ነይሩ እንዲ። ሕጂ እቲ ደረጃ ንቕሓት እዩ ብዓብዩ። እቲ ደረጃ ንቕሓት ክብል እንከለኹ ፖለቲካል ኦሪንቴሽን ነቲ ቃልሲ ማለት ዘይኮንኩ ሲ ብቀይዲ ብወተሃደራዊ መንገዲ ክትከይድ ፀኒሕካ ዳሕራይ ቀልጢፍካ፣ እንታይ ሽሙ እዚ ነቲ ጉዳይ እቲ ክትቅይሮ ናይ ምኽኣል፣ ኣብኡ ብዙሕ ዕድል ኣይነበረን። ከምቲ ዝበልካ ናይ ኣድማ ልዒልካ ነርካ፣ ግን፣ ኣብ ናይ ህይወት ሕቶ ምስ ተመፀ ግን ክሳብ ካልኦት እውን ገሊፆም ምኾኑ እዮም ብቪድዮን ብገለ መደን ጌርካ ውሳነታት ክመፅእ ነዚ ኣይተቐበሎም ክሳብ ኣብ ኣድማ ስዒቡ። ሕጂ ዋላ እቲ ኩሉ ግዜ እንታይ ንብል ኢና፣ እቲኦም ናይ ኣድማ ዝገበሩ ክእሰሩ ከለዉ እቲ ካልእ ዳ ስለምንታይ ስቕ ኢሉ ዝበሃል ዘረባ እውን ኣሎ። ሕጂ ኣነ፣ ከም ዝመስለኒ ሱቕ ክብል ስለ ዝደለየ ኣይኮነን፣ ግን እቲ ከያይዳሲ ከምኡ እዩ ጌርካ ኣሚንካ ወሲድካዮ ስለ ትፀንሕ እዩ። ድሕሪኡ ግን ሰብ እንዳተረድኦን እቲ ክፍኣት እንዳረኣዮ ክኸይድ ከሎ፣ እንዳተምሃረ እንዳተበራበረን ስለ ዝኸይድ፣ ብከምዚ ገይረ ክገልፆ ምደለኹ ኣነ። እወ፣ ከምቲ ዝገለፅክዮ ከዓ ናይ ከም ትረዳእኒ እቲ ባህላዊ እቲ ናይ ዲሞክራሲ ባህሊ ስለ ዘይነበረ ኣብ ሰውራ ይኹን ዋላ ንሕና እውን ከም ህዝቢ፣ ኣብ ከምኡ ልምምድ ስለ ዘይፀናሓና ነቲ ዝመፀ ከም ዘለዎ ኣሚንና ንቅበሎ ስለ ዝነበርና እዩ ዝመስል። እወ። እስኪ፣ ሕጂ ናብዚ ሕጂ እዋን ዘለናዮ ክንሰግር እሞ፣ እምበኣር፣ ኣብ ቃልሲ፣ ኣብ ዳግማይ ቃልሲ ንርከብ ኣለና። እቲ ሓፋሽ ይኹን እቲ ተጋዳላይ፣ ኣብ ደገ ብዙሓት ተጋደልቲ ኣለዉ። እዞም ተጋደልቲ፣ መብዛሕትኦም፣ ኣብ ቃልሲ ከምቲ ዝግባእ እጃሞም የበርክቱ የለውን ተባሂሉ ይግለጽ እዩ። እቶም ኣብዚ ቃልሲ ዘለኹም፣ ኣዝዮም ውሑዳት እዮም ብመንጽርቲ ኣብ ደገ ዘሎ ተጋዳላይ። ከም ትጽቢት ግን፣ እቲ ተመክሮ ዘለዎ ተጋዳላይ፣ ክጋደል ዝጸንሐ ብዙሕ ትጽቢት እዩ ጸኒሕዎ በደንበ ፍትሒ ግን የለን። ካብ ምንታይ እዩ ትብሊ? ወይ እዛ ኣዘራርባ እዚ ቁኑዕ ድዩ? ኦኬ፣ እንታይ ምበልኩ ናብዚ ሓደ ኣብዚ ዝግበር ዘሎ ቃልሲ መቸም መዓት ውረድ ደይብ እንድዩ ዘለዎ። ሓደ፣ ንሕና፣ ከም ሰባት ክንቃለስ እንከለና፣ እዚ ትማሊ ናትና እንዳበልናዮ፣ ጥዑይ ዘሎ መሲሉና ሒዝናዮ ዝመፃና ስርዓት ኣተኪርና ወይ እውን ድሕሪ ናፅነት፣ ናይ ብሓቂ ሪኮንሲሌሽን ተገይሩ ህዝቢ ዝሳተፎ ናይ ዲሞክራስን ፍትሕን ዓውዲ ተኸፊቱ፣ ከምዚ ክግበር ዘይምኽኣሉ እንዲና ኣብዚ በፂሕና ዘለና። ሕጂ እውን ተቓሊስና ከምኡ ዓይነት ስርዓት ንኸይነምፅእ መጀመርያ ነገር ኣብዚ ደገ ዘሎ ሰብ ናይ ነፍሲ ወከፍ ሰብ መሰል ክንኣምን ክንክእል ኣለና። ሰባት ናይ ምዝራብ፣ ናይ ምፅሓፍ፣ ናይ ኩሉ መሰላቶም ክኽበር። እዚ ኣሚንና እንድሕር ካብ ብሕጂ ዘይከድና ፅባሕ ንከውን the same thing ከጋጥመና ይኽእል። ሕጂ እቲ ተጋዳላይ ድማ ማለት ብርእዮ ንሪኦ ዘለና እንድዩ። መጀመርያ እቲ ስርዓትን እቲ ተጋዳላይን ሰብ ብዙሕ ምፍላይ ይፅግሞ ኣሎ። ምክንያቱ ተጋዳላይ ሓደ ካብቶም ዝተሃሰዩ ክፋል ናይዚ ሕብረተሰብ እዩ። ተጋዳላይ ሓደ ካብቶም ከም ህዝቢ ልክዕ ከምቲ ህዝቢ ተበዲሉ ዘሎ ዝተረገፀን መብፅዕኡን ዕላምኡን ዝተሰውኡሉ ብፆቱ ቅድሚኡ ዝወድቁ ዝረኣዮም ብፆቱ ዓወት ንሓፋሽ ኢሎም ክስውኡ እንከለዉ ነዚ ህዝቢ እዚ ቀሲኑ ንክነብር ዝላበዎ ዝነበሩ ለበዋ ስለ ዘይተተግበረ ዝያዳ ዝሕሞን ዝስምዖን ክፋል ናይቲ ሕብረተሰብ ከንሱ ምስቲ ስርዓት ኣተኣሳሲርካ ይረአ። ሕጂ ካልኣይ ሓንቲ ክንዝንግዓ ዘይብልና ድማ ድሕሪ ናፅነት ህይወቱ ክሰርዕ ምስ ጀመረ፣ ክወልድ ክዝምድ ምስ ጀመረ፣ እንድሕር ወሊድካ ጃጃዊ ኢኻ ትኸውን መጀመርያ ነገር። ምክንያቱ ውላድካ ንድሕሪት ገዲፍካዮም ክትከይድ ይረኣየካ እዩ። ሕጂ እዚ እውን ኣብ ግምት ክኣቱ ኣለዎ። At the same time እቲ ብደገ ይኹን ብካልእ ዝግበር ከዓ ነቲ ዝሓልፍን ዝቃለስን ክስዋእ ዝብልን ዘተባብዕን ዝኽሕስን ሕብረተሰብ ከም ዘለዎ ቅድሚኡ ከዓ ክርኢ ክኽእል ኣለዎ እምበር ስለ ዝጃጀወ ወይ ካልእ ኣይመስለንን። እዚ ብዙሕ ነጥብታት እዚ ኣብ ግምት ብምእታው ተሪኢኻዮ እቲ ዝያዳ ዝተሃሰየ ክፋል ናይቲ ሕብረተሰብ እውን ክንሱ ምስቲ ስርዓት ኣዛሚድካ ዝረአ እንተ ደኣ ኮይኑ ናብቲ ቃልሲ እውን ገለ ነገራት ከይገደሶ ብሕልንኡ ክቃለስ ወይ ዝብገስ ሰብ ኣሎ። ገለ ድማ ዋ እንታይ ገደሰኒ ኣነ ናብ ከምዚ ክቃለስ እንዳበልኩስ ከምዚ ዓይነት ላጤፋ ዝበሃል እውን ከጋጥም ስለ ዝኽእል እዚኢታት ተጠንቂቕናሉ I think እቲ ተጋዳላይ እውን ካብ ዘለዎ ንላዕሊ እጃሙ ከበርክት ድሉው ክኸውን ዝኽእል ኮይኑ ይስምዓኒ። እስከ በዛ ኣጋጣሚ እስከ ነቶም ብፆትኪ ዝነበሩ ተጋደልቲ ምሳኺ ዝነበሩ ኣብ ደገ ዘለዉ ሕጂ ግን ኣብዚ ቃልሲ ከምዚ በዚ ዝበልኪ ምክንያት ወይ እውን ብካልእ ክኸውን ይኽእል ቁሩብ ተሰናኺሎም ዘለዉ እስከ ፃውዒትኪ ብቃል በቲ ቃል ፃውዒትኪ ኣቕርቡሎም። እንታይ ምበልኩ ኣነ ብፍላይ ኣብቲ ናይ ህዝባዊ ግንባር ኣተኪርና ንዛረብ ስለ ዘለና እንዴት ተጋዳላይ ናይ ህዝባዊ ግንባር ብፃይ ብፀይቲ ኩሉ ብፆትና ኣብ ቅድሜና ዝወደቑ ምሳና ዝነበሩ ዝሓለፉ እሞ ነዛ ብልፅግቲ ስምርቲ ፍትሕን ርትዕን ዘለዋ ኤርትራ ንምትካል ስለ ዝነበረ እዚ መብፅዓ እዚ ኩላትና ተጠሊምና ኢና። ግን ከዓ ሕልና ጌርና ህያው ንምግባሩ ልዕሊ እቶም ስውኣት እኮ ተሰዊኦም እዮም ኣይርእይዎን እዮም። ግን ከዓ እቶም ኣብ ማእሰርቲ ዝበልዩን ዝጠፍኡን ዘለዉ ምስ ሓንጎሎም ምስ ርእሶም ኣነ ታሪክ እዩ ተኣሲሩ እየ ዝብል ኩሉ ግዜ። እቲ ህዝቢ ሰብ ጥራሕ ዘይኮነ ታሪክ እዩ ተኣሲሩ። ስለዚ ሃየ እቲ እጃምና ሕጂ ኢና ክንገብሮ ዝግብኣና። ምክንያቱ ልዕሊ ዝኾነ ሰብ ነቲ ስርዓት ስለ ንፈልጦ፣ ልዕሊ ዝኾነ ሰብ ዝቐበርናዮምን ዝተጠለመን ኣካል ስለ ዘለውና፣ በዚ ኣጋጣሚ እዚ ናይ ብሓቂ እንድሕር ደኣ ኢድ ንኢድ ተተሓሒዝና ነዚ ጉዳይ እዚ ኣቲናዮ ምስቲ ዘሎ ተቃላሳይ ብሓባር፣ እዚ ስርዓት እዚ እቲ ዕምሩ ቀልጢፉ ክሓፅርን ሕጋውን ርትዓውን ስርዓት ክንተክልን ስለ ዘኽእለና እጃሞም ክበርክቱን ኢዶም ክሕውሱን መፀዋዕታ የቕርብ። ሕራይ እምበኣር ናብቲ ናይ ምዝዛም ገፅና ኢና ንኸይድ ዘለና። ተሪፋትና ዘላ ሓንቲ ሕቶ እያ። ንሳ ከዓ እታ ቀንዲ ናይ ሎሚ ከም ኣርእስቲ ኢና ዝቐረብና እያ። ኩልና ከም ንከታተሎ፣ ከምኡ እውን ካብ 90ታት መጀመርያ ኣትሒዝካ በዓል ናፅነት ክኸብር ከሎ ከም ልምዲ ኣብቲ መጀመርያ እዋን ክሳብ ሕጂ እውን እቲ ዓዲ ዝኸብር ዘሎ ኣብ ፅርግያታት ወፂኻ ብተፈላለየ ሙዚቃ ጌርካ ሳዕሲዕካ ክሳብ ምሸት ፀኒሕካ ኣብኡ ገዛኻ ምኻድ እዩ። ኣብቲ መዓልቲ ከዓ ገለ ሓለፍቲ ኣብ መድረክ ወፂኦም መደረ ኣስሚዖም ይኸዱ እሞ ብኡ ይዛዘም። ኣብ ደገ ዳርጋ ንዕኡ ተመሳሳሊ እንዳኾነ ይኸይድ ኣሎ። ኣብ ደገ ደለይቲ ፍትሒ ዳርጋ ናብ ከምኡ ገፅና ንኸይድ ኣለና። ኣዳራሽ ተኻሪና ደረፍቲ ዓዲምና ስዋ ፀሚቕና ኣዴታት ዙርያ ገይረን ኣቦታት ባድላ ገይሮም ደቆም ሒዞም ኣብኡ ኣብቲ ውራይ ይውዕሉ እሞ ሳዕሲዖም ተሓጒሶም ተሓጒሰን ነናብ ገዝኦም ይኸዱ። እቲ ግንቦት 24 ከዓ ብኸምኡ ይዛዘም። ስለዚ ንሕና ከም ስመር ቲቪ እዚ ጠጠው ክብል ኣለዎ፣ እዚ ኣገባብ እዚ ኢልና ጎስጓስ ንገብር ኣለና። ኣምሳያ ናይዚ ከዓ እቲ መዓልቲ እቲ ብግቡእ ከም ሰሚናር ድዩ ከም ካልእ ንዑ መሳሊ ጌርካ ዝሓለፈ እንታይ እዩ ነይሩ ጉደታትና፣ እቲ ተጋዳላይ እንታይ ዓቢ ጅግንነት ሰሪሑ ዝዝተየሉ፣ ጉድለታትካ ተኣሪምካ እንታይ ነይሩ ኢልካ ገምጊምካ ሕጂ ኣብ ምንታይ ኣለና፣ እንታይ ጉድለታትና፣ እንታይ ፍልልያትና ኢልና ፍልልያትና ኣፅቢብና ንመፃኢ እንታይ ክንሰርሕ ከም ንኽእል መደባት ሓንፂፅና ተመሳጊንና ስውኣትና ዘኪርና ንውዕለሉ መዓልቲ ክኸውን ዘለዎ ዝብል እምነት እዩ ዘለዎ። ንስኺ ከም ደላይት ፍትሒ ሓደ፣ ከም ገዲም ተጋዳሊት ናይ ህዝባዊ ግንባር ክልተ፣ ብዛዕባ እዚ ኣጋጣሚ 24 ግንቦት ከመይ ክብዕል ኣሎ ኢልካ ትሓስቢ? ኦኬ፣ 24 ግንቦት መቸም ናይ ብሓቂ ታሪኻዊት መዓልቲ እንድያ። ዕምሪ መግዛእቲ ዝተቐንጠጠላ፣ ኣትሊስት ናፅነት ሃገር ናይ ህዝቢ እኳ ተደይበልና ናይ መሬት ናፅነት ዝተዋሕሰላ መዓልቲ እንድያ። ሕጂ ከም ልሙድ ኣብ ዋላ ሕብረተሰብና ሓዘንን መርዓን ኣሎ፣ ጓህን ሓጎስን ኣሎ። ሕጂ እዛ በዓል እዚኣ ኣነ ብምንታይ ይገልፃ? እዚ ክልቲኡ ሓጎስን ሓዘንን ዝንፀባረቐላ እያ ክትከውን ዘለዋ እየ ዝብል። እቲ ሓደ ሓዘን ክብል ከለኹ ስውኣትና ነዛ መዓልቲ እዚኣ ክውንቲ ንምግባር ዝሓለፉ ብሓዘን ክንዝክረላ፣ እቲ ዝሓለምዎን ዝተቓለሱን ዕላማ ከዓ ግህዲ ዝኾነላ መዓልቲ ስለ ዝኾነት ከዓ ብሓጎስ ክንዝክራ ስለ ዝግባእ እዚ ክልቲኡ እዚ ብሓባር ክኸይድ እየ ኣነ ዝፈቱ። ምክንያቱ ስውኣትና ንዝክር፣ at the same time ከዓኒ ነቲ ናታቶም ሓደራ ወይ ከዓ ዝተወፈይሉ ዝተቓለሱሉ ዕላማ ተግባራዊ ስለ ዝኾነ ከዓኒ ንዕኡ ከዓ እንታሽሙ ክንገብር ግባእ። ኣብቲ ክትብሎ ዝፀናሕካ ከምቲ ስመር ቲቪ ወይ ከም እምነትኩም ገለ ዝበልካዮ እቲ ሰብ ኣብቲ ፍልልያቱ ከፅብብ ዝረዳዳእ ብኣኼባን ብገለን ክግበር ኢና ነብል ኢልካ ኤፍሬም፣ በዓል ናፅነት ጥራይ ኣይኮነን ክግበር ዘለዎ። እዚ ኣስተምህሮ ይኹን ፍልልያትካ ንምምፅባብ ይኹን እትገብሮ ቃልሲ ኣከያይዳኻ ንምቕያስ ኣብ ዝኾነ እዋን ከይደቀስና ክንገብሮ ዘለና ጉዳይ እዩ። ሕጂ ከምዚ እቲ ስርዓት ትብሎ በዚ ናይ በዓል ናፅነት ምሻለካ ዝኾነ ኣጋጣሚ ክገልፅ እንከሎ ነዛ መዓልቲ ፍልይቲ ትገብራ እዚኣን እዚኣን እያ ኢልካ ከም ላቄባ ዝኣቱ ነገር ክኸውን ኣይግባእን። እዚ ክትብሎ ዝፀናሕካ ኣገዳሲ ስለ ዝኾነ ምስ ናይ በዓል ናፅነት ጥራይ ዘይኮነ ክተኣሳሰር ዘለዎ ኣብ ዝኾነ እዋን ኣብ ዝኾነ ግዜ ነዚ ስርዓት እዚ ንምውዳቕ ሓጋዚ ዝኾነሉ መንገዲ ንምኻድ ፍልልያትና ንምፅባብ ክግበር ዘለዎ ስለ ዝኾነ ኣብ ናይ ናፅነት ጥራሕ ኢለ ይሪኣን፣ ግን ከምታ ዓንተወይ ክገልፃ ዝፀናሕኩ ክልቲኡ እዚ ዘንፀባርቕ ክኸውን ይግብኦ እየ ዝብል ኣነ። የቐኒለይ። ሕራይ የቐኒልና። ኣነ ብወገነይ እኮ ዘለና ሕቶታት ኩሉ ወዲኤ ኣብቲ ኣብ መንጎ ከም ዝገለፅናዮ ገለ ንሕጂ ንዓኺ ዕድል ክህበኪ እየ። እንታይ እዩ እቲ ዕድል ዝብለኪ ዘለኹ? በዚ ኣጋጣሚ ግንቦት 24 መበል 23 ዓመት ናፅነት ኤርትራ ገለ ንስኺ ትዝክርዮ ሕጂ ኣብ ቅድመኺ ዝመፃልኪ ኣስማት ኣብ ትሕቲ ቀይዲ ዝርከቡ ተጋደልቲ ናይ ህዝባዊ ግንባር ክትፅውዒ ዕድል ክህበኪ ከም ዝኸኣልኪ ጌርኪ ናባኺ ዕድል። ያ፣ ንመን ፀዊዕካ ንመን ትገድፍ እዩ እቲ ሽግር። በራኺ ገብረስላሴ ከም ኣቦን ቤት ትምህርቲ ሰውራ፣ ቢተወደድ ኣብርሃ፣ ሃይለ ወልደትንሳኤ ድሩዕ፣ ጴጥሮስ ሰሎሙን፣ እድሪስ ኣባዓሬ፣ ብጣዕሚ ኣቦይ እዩ ከዓ ነይሩ ንዓይ ኣብ ኣጋጣሚ፣ ሓምድ ሕምድ፣ ስራጅ፣ ተስፋይ ጎመራ፣ ኮታስ ብዙሓት እዮም ዳርጋ ኩሎም፣ ግን ከምዚኣ ገይረ ታሽሙ ከብላ ሚርያም ሓጎስ ከዓ ልዕሊ ዝኾነ ሚርያም ጀርማኖ ናቲ ክሕግዘካ ኣነ ከዓ። ኩላቶም ጀርማኖ ናቲ። ያ፣ ሕጂ ዘርዚርካ ዝውዳእ ኣይኮነን። ከም ሳምፕል ንውሰዶም በዓል ሰናይት፣ ኣስቴር ክልቲኤን፣ ኣስቴር ሰይድ ጴጥሮስ፣ ኣስቴር ሰይድ ሸሪፎ፣ በዓል ሸሪፎ ብዙሓት እዮም። ኦኬ፣ ኤፍሬም፣ ናይ እሱራት ኣስማት እንዲኻ ሓቲትካኒ ክዝክር ጸኒሐ። ፈጺሞም ካብ ኣእምሮይ ዘይከዱ ቤት ትምህርቲ ሰውራ መተዓብይተይ ዝነበሩ ስውኣት እውን ገለ ካብ ኣስማት ክጠቅስ ደስ ዝብለኒ እዩ። ሃና ገረዝጊሄር ጓል መንደቕ፣ ኤርትራዊት ባርነት ደሓን ኩኒ ትብል ደርፊ ትደርፍ ነበረት ህብብቲ ድምፃዊት ኣብ ንኡስ ዕድሚኣ። ዮርዳኖስ እያሱ፣ ኣሕመድ፣ ሓዋ ንዮርዳኖስ እያሱ ጊደዎን፣ ኮታስ ብዙሓት እዮም። በዓል ኣሕመድ ካካይ ዋላ ኣንተ እውን ጠቒሰዮ ነይረ። ናይ ብሓቂ ወዲ ሃይለ ብዙሓት እዮም እሞ ናይ ብሓቂ በዚ ኣጋጣሚ እዚ በዓል ናፅነት እውን ነዚ ንሳቶም ዝሓለፍሉ ዕላማ ንምኽሓስ ብከኣለኒ ክገብር ብሓቂ መብፅዓ ክኣቱ ስለ ዝደለኹ እየ። እዚኣ መዓልቲ እዚኣ ሲ ናይ ብሓቂ ከምቲ ብልቢ ፍልልያትና ኣፅቢብና እቲ ሰብ ተወሃሂዱስ ዕምሪ ናይ ስርዓት እዚ ኣሕፂርና ነዚኣቶም ንድብሰላ መዓልቲ ክትከውን ተስፋ ገብር። የቐንየለይ ክቡራት ተኸታተልቲ፣ ሎሚ ኣዳሊናዮ ገድልን ምረቱ፣ ጽንዓት ተጋዳላይ ኣብ ገድልን ድሕሪ ናጽነት ዘጋጠሞ ተጋዳላይ ሰፊሕ እኳ እንተዘይኮነ መጠኑ ዝርዝራዊ ዝኾነ ዕላል እዩ ነይሩ። ብጽንሓና መደባት ኣኪብኩም ክትኮኑ ተስፋ እናገበርና ኣብ ቀጻሊ ንውሕ ዝበለ ሰፊሕ ዕላል ክንገብር ምስ ፎዝያ ክንዕድማ ኢና። ተስፋ ንገብር ዕድመና ተቐቢላ ክትመጽእ። ንሎሚ ዝነበረና ግን ኣብዚ ክንዛዝም ኢና። ደጊመ ንክብርቲ ተቓላሲት ፎዝያ መሓመድ ሓሰን ብሽም ተኸታተልቲ ቲቪ ስመር ከመስግና እፈቱ። ኣብ መጨረሻ ከም ለበዋ ኩልኹም ነዚ መዓልቲ እዚ ንግንቦት 24 ንምዝካር ብፍላይ ኣብ ገድሊ ኣብ ህዝባዊ ግንባር ሓርነት ኤርትራ ዝነበርኩም ተጋደልቲ ንቕያን ጽንዓትን ቆራጽነትን ናይ ተጋዳላይ ንምግላጽ ኣስማቶም ከይተረፈ ክትገልጹ ፍቓደኛ እንተኾንኩም ዝኾነ ኣብ ናይ ስመር ፓልቶክ ኣድሚናት ብምርካብ ንዓና ክትረኽቡና ትኽእሉ ኢኹም። እዚ ማዕጾ እዚ ክፉት እዩ። መጺኹም ቅያታት ክትነግሩ ናይ ኣሕዋትኩም ናይ ኣሓትኩም እሞ መጺኹም ግለጹልና። ክጸሓፍን ንትውልዲ ክሰጋገርን ከዓ ንሕና ተራና ክንጻወት ኢና። ብዝተረፈ እዚ ሪኮርድ ተገይሩ ኣብ ዩቱብ ዝመሓላለፍ እዩ። ኣብ ዩቱብ እውን ተቐሚጡ ዝጸንሕ እዩ። ዝኾነ ሰብ ክከታተሎ ዝኽእል እዩ። ደጊመ ንሓፍትና ፎዝያ ከመስግና እፈቱ። ናይ ቴክኒክ ዘሎ ሎሚ ምሸት ምሳይ ናስር ኑር እዩ። ናስር ኑር ግን ኣነ ኤፍሬም መሓሪ እየ። የቐንየለይ። ሰናይ ምሸት። ስመር ቲቪ። ሕራይ እምበኣር ተኸታተልቲ ቲቪ ስመር፣ በዚ ነቕርቦ ዘለና ፕሮግራማት ኣጊብኩም ክትኮኑ ተስፋ እንዳገበርና ገና እውን ሕጂ ክንቅጽል ኢና። እምበኣር ቀጺሉ ከምቲ ኣቐዲሙ ዝገለጽናዮ ገለ ክልተ ደለይቲ ፍትሒ ተቓለስቲ ኣለውና። ንሶም ከዓ ብዛዕባ ግንቦት 24 ኣገባብ ኣከባብራን ኣበዓዕላን ከመይ ክኸውን ኣለዎ ዝብል ኣቐዲምና ኣንዊሕና ሒዝና ዝነበርና ፕሮግራማት ካብኡ እዩ። ስለዚ ንዓኣቶም ኣትርክቦም ናብቲ ቀጻሊ መደብ ከዓ ክንሰጋገር ኢና። ስለዚ ናብዚ ዕድል እዚ መጀመርያ ነብሪ ካብ ስቶክሆልም ዘሎ ሓሳባት ክህበና እዩ። ብተወሳኺ ስዒድ ኣደም እውን ብዛዕባ ናይ ግንቦት 24 ኣከባብራ ከመይ ክኸውን ኣለዎ ዝብል እውን ንሱ እውን ብተፈላለዩ ቋንቋታት ዘለዎ ርድኢትን ዘለዎ ሓሳባትን ከካፍለና እዩ። ሕጂ እውን ናብቲ ፕሮግራም ብሓሳብ ንኸይድ። ሰላምኩም ሻን፣ ሻን ናውክ ግናይ በህር ናትክ ሰላም የኩንኩም። ኣነ ነብሪ ሌነ ስዕድ ሽካ ወኩን ዳዛሎን ተፋሊ ወርኮ ብርክስና ኣኒት ጋቢ ጀረበን ባኹ ቴበስመር እና ኦትራኩሊ ና ፕሮግራም ላይ ኣደምኖለ እና በዓል ናጽነት ስቋላ ኹዳዲታ ውሰነ ግን በዓል ናጽነት ኩድ ውረን ግን ውረታ ታኹንካ ውሰና ቋልስ ታኹንካ ያ ዋንቃረስ ዋንስ የወጠነኩን ንኸውረን ግን ንኪ እንዲና ወረቢል እምባኽ ኩነታስ ቋል ዱንጉሲ ላዛሎንት እንፈርሓዲ ስዒዲ ሸንሃት ከለምቡሪ ኹዲ ናው ክሚነ ገረስ ነኩን ላኪን ውረን ግን በዓልሲ ኣብ ዓልድኑሉ ወርኮዶ ናረን ሰጀ ግንቦት ኣብ ዓልድኑ ይነወዓብ ወርኮዶ ሸንሀት ይን ዋስስታ ኩና ለበኪልት ግን ኣዳም ዋዕባ ዋዕቢን ውሲ ከለምቡራ ታዲታ ኩ ኩፊኹት እንከሎሉ፣ ኩፊኹት ጀረቤሉ፣ ዋዕቢተ ጀረብሬ፣ ፈርሕሮ፣ ግን እንቲ ወዓብ ራኹ። ኣዳም፣ ወዓብ ራኹ ኣከን። በቃ ውረ ዮ ግን እነ ወክት ንኪ ይን ህምብናኹል፣ ይነከው ኣኽነ መናኽ ሱቕ ኣልዱንጉሲ፣ ኣን ይገፍድ እን በዓልሲ ሃብረ ደኩስቲ ድሉ ኮዶ፣ ውረይት ያኹሊ፣ እምን ግን፣ ይነብረ ኣን እን በዓልሲ ኣን ኒት እልብ ዳኹሉ፣ ጦር፣ እና ይነከውሲ ሓው ሱኽር፣ ድሂ ሱኽር፣ በራኹኽር፣ ሰመው፣ ናብረ ባርነት ፋርሕ ግን ኣን ቢልጥ ኣን እስነ ናፈርሲ እንግርገት እልብ ደኩንላ። ላኪን፣ ወዓብ ደስ ስዒድ ደም ቋልስ ሰለለ። ኒኸውረን ግን ኣን ዲመ ወዓቡንጉሲ፣ ፍራኹት ግና ወዓባ፣ ስምዒትት ግና ወዓባ። በጋ፣ ስምዒት፣ እንኩጅዋ፣ እንኩለበካ፣ ፋርሕ ኣኽገ ደንቢ፣ እንኩለበካ፣ ተለይገከ ደንቢ፣ እንከለምቡረስ ኣሃብረ ተለይ ራኹንሉ፣ ገይ ፎያም ሰለለኒ፣ እማ፣ ኣን ይገፍድ መምክን፣ ይለግን ከፍዮ፣ ሽምዓ ብዕዶ መኒ፣ የዕሪ ደርብድ መኒ፣ እልብዲ ኣሉ እንግርገስ ፍሪረ ኩን። ከለምቡረ ደም ፍሪረ። ንድ እንደወ ዱንያ ጀረበ ኩን፣ ብሊንድ ናን፣ መምክን፣ ትግርኛ ብስከላ ዶንጋብየ ግን፣ እዚ ብብሬን ክዛረበ ዝጸናሕኩ ብትግርኛ ክገልጾ እየ። ኣነ ነብሪ 2011 ካብ ስቶክሆልም ስዊድን። ብስመር ቴቨ ኣብ ዝተዓደምኩሉ ኣብዚ ናይ በዓል ናጽነት 4 ዝምልከት ከመይ ጌርካ ብኸመይ ኣገባብ ተብዕሎ ትፈቱ፣ ከመይ ብኣኻ በዓል ናጽነት ዝብል ሕቶ ክምልስ ኣነ ፐርሰናሊ ናይ ግለይ ናይ ውልቀይ ርእይቶ፣ በዓል ናጽነት ናይ መላእ ህዝቢ ኤርትራ በዓል ናጽነት እዩ። ልክዕ ሓቂ እዩ። ኣነ ብወገነይ፣ በዓል ናጽነት ብኸመይ ክዝክራ እፈቱ? ጦር ሰራዊት ኣብ ሃገርና እንታይ ዝረኣየኒ ካብ ንእሽተይ ኣትሒዙ፣ ንእሽተይ ከለኹ ኣትሒዙ፣ ጦር ሰራዊት፣ ዓድታትና፣ ከተማታትና ክስታይ ከብሉ፣ ከንድዱ፣ ከቃጽሉ፣ ሰላማዊ ሰብ ክሓርዱ ስለ ዝዝከረኒ፣ እታ ጦር ተቐንጢጦም ካብ ኤርትራ ዝወጽኡላ መዓልቲ ኢለ ይዝክራ። ብጣዕሚ ዓባይ መዓልቲ እያ። ንኹሉ ህዝቢ ኤርትራ ኸኣ ከምኡ። ግን፣ ብኸመይ ተብዕላ? ብከበሮን ብሳዕስዒትን ዶ ወይስ ብዝብል ኣመለኻኽታ ግን ኣነ ከበሮ ኩሉ ግዜ ከበሮስ ምስ ምንታይ ዝተተሓሓዘ እዩ? ከበሮ ምስ ሓጎስ ዝተተሓሓዘ እዩ። ክትስዕቦ እንድሕር ኮይንካ ልብኻ ክስዕቦ ኣለዎ፣ ውሽጢ ልብኻ ክስዕቦ ኣለዎ። እዚ እንታይ ማለት እዩ? እንታይ ማለት እዩ? ልቡ ውሽጥኻ ክስዕቦ ኣለዎ ማለት ከበሮ ክህረም ከሎ እንተ ደኣ ሰብ ጸወታ ዝፈቱ እንድሕር ኮይኑ፣ ጓይላ ዝፈቱ እንድሕር ኮይኑ እንታይ ዝገብር? ከበሮ ምስ ሰምዐ፣ እታ ከበሮ ኣብ ልቢ ትድውል ማለት እዩ። ስለዚ በባህላይ ልብኻ ከይተሓጎሰ ሳዕስዒት ክረኣየካ ባህርያዊ ኣይኮነን። ብመሰረቱ ባህርያዊ ኣይኮነን። ስለዚ፣ ኣነ ብወገነይ፣ ነዛ በዓል ናጽነት፣ ርድኣኒ እዩ። ሓደ ሓደ ግዜ ብገለገለ፣ ብገርሂ ድዩ ብክፍኣት፣ ኤርትራውያን፣ ኣብ በዓል ናጽነት ጓይላ እንተዘይሳዕሲዕካን እንተዘይተጻዊትካንሲ ኣይኤርትራውን ኢኻ። ኤርትራውነት መግለጺ ኤርትራውነት እዚ እንድሕር ኮይኑ፣ ብሓቂ ካብ ሓቂ ርሒቕና ኣለና ማለት እዩ። ምስዕሳዕን ዘይምስዕሳዕን ኣብ 24 ግንቦት እንተ ደኣ ኮይኑ እቲ መንነት ኤርትራዊነት ዝግለጽ ካብዚ እንድሕር ኮይኑ ናይ ብሓቂ ተጋጊና ኣለና ማለት እዩ። ስለዚ እንታይ ክብል ደልየ ብሓጺሩ፣ በዓል ናጽነት 24 ግንቦት ኣይስዕስዕን እየ ማለት፣ ኤርትራዊ ኣይኮንካን ዘብለኒ እንድሕር ኮይኑ፣ እቲ ብመሰረቱ እቲ ዲያሎግ ወይ ከዓ እቲ ምርድዳእ ዝበሃል እውን ትገድፎ ማለት እዩ። ስለዚ ብሓጺሩ ክትስዕስዕ፣ ክትጻወት፣ ከበሮ ሒዝካ ጓይላ ክትገብር ልብኻ ሕጉስ ክኸውን ኣለዎ። እሞኸ ከመይ እዩ ልብና ደኣኒ? ከመይ እዩ ኩነታት ሃገርና ርኢኻ ሎሚ፣ ቁሩብ ኣዋርሕ ዘይቆጸሩ ናይ ላምፓዱሳ ዘኪርካ ኣይወገናን ድዮም? ኣይናህናን ድዮም? ኣይ ቤተሰብናን ድዮም? ንዕኡ ወዲ ከምኡ እሞ ኸዓ ኣብ ጸጽባሕ ዝፍጸም ዘሎ ኣብ ሃገርና ርኢኻ፣ ነዚ ርኢኻ፣ ጓይላ ሳዕስዒት ክረኣየካ ናይ ብሓቂ፣ ቁሩብ እቲ ሰብሲ እንታይ እዩ፣ እንታይ እዩ ሰብ ንምዃኑ ዝብል ሕቶ ክንምልስ ክንክእል ኣለና። ስለዚ ጓይላስ ኣይረኣየንን እዩ ማለት እየ። ኣነ ፐርሰናሊ ጓይላ፣ ሳዕስዒት ገለ ኣይረኣየንን እዩ። ብተፈጥሮይ ከዓኒ ብጣዕሚ ፀወታ ፈትየ። ምናልባት እቶም ዝፈልጡኒ ይፈልጡኒ እዮም። ፀወታ፣ ሳዕስዒት፣ ጓይላ ይፈትየ። ግን ልበይ እንድሕር ዘይተሓጒሳ ግን ዋላ መድፍዒ ተኮስ እቲ ከበሮ ዋላ ከም ክስታይ ይኹን ልበይ ክስታይ ክገብሮ ኣይክእልን እዩ። ልበይ ክትሕጎስ ኣለዋ። ስለዚ ብሓፂሩ ንብምልኣትኩም፣ ንብምሉእ ህዝቢ ኤርትራ እንኳዕ ኣብቅዓና፣ እንኳዕ ኣብዚ ኣብቅዓና ክብል ፈቱ። ብተወሳኺ ድማ ነዛ በዓል እዚኣ ንክነብዕል ብስኒት፣ ብፍቅሪ፣ ብሰላም ክነብዕላ፣ ብምክብባር ክነብዕላ። ሓደ ሰብ ክስዕስዕ እየ ተኢሉኒ፣ ዋእ ስምዒት ናይ ሳዕስዒት ተሊካ ሳዕስዕ፣ ዋእ ኣነስ እንድዒ ጥራሕ እየ ዝብሎ እምበር ኣብ ካልእ ክንበፅሕ የብልናን። እዚ ክስታይ ኣይኮነን። ስለዚ ዮሃና ንኩሉ ብምሉእ ህዝቢ ኤርትራ። እዚ ኩነታት ሃገርና ዘሎ ሓሊፉ ኣብ ሰላምን ራህዋን ቅሳነትን ንበፅሓላ፣ ነብዕለላ መዓልቲ ክትመፅእ ተስፋ ገብር። ስለዚ ኩላህና ኤርትራውያን ኣብ ዘዘለናዮ ንኩልኩም ዮሃና እብለኩም። ኣነ ግን ከም ዝበልክዎ ኣበዓዕላ በዓል ናፅነት ግንቦት 24 ሲ ከምዚ ምስ ምንታይ መነፃፀርኮ፣ ኣብ መነፃፀርኮ ኮይኑ ዝስምዓና ኣነ ብወገነይ ከምዚ ሃይማኖት ሪሊጅን ሲ ናይ ግልኻ እዩ። ናይ ግልኻ ከመይ ጌርካ ትኣምን፣ ከመይ ጌርካ ፀሎት ትገብር፣ ኣብ ረቢ ከመይ ጌርካ ኣምላኽካ ትልምኖ፣ ከመይ እንታይ ትብሎ፣ ልክዕ ከምኡ እታ በዓል ናፅነት ከዓ ብከምኡ ብግለይ እቲ ዝስምዓኒ ስምዒት ኣብ ልበይ ኣብ ውሽጠይ ዘሎ ስምዒት በይነይ ክስታይ ከብሎ እመርፅ። ከምታ ሃይማኖት ናይ ግሊ ዝኾነ እዚኣ እውን ኣባህላይ በብግልና ከከምቲ ኣረኣእያና ማለት እዩ። ብሓፂሩ ከከምቲ ኣረኣእያናን ኣረዳድኣናን ክነብዕላ ክስታይ ይገብር። ንሰብ ከም ናተይ ኣረኣእያ ይሃልኻ፣ ከም ናተይ ኣረዳድኣ ይሃልኻ ክብል ግን ካብ ክስታይ ዝተሓተ ስለ ዝኾነ ኣረኣእያይ ከምዚ ይመስል ኢለ ዘረባይ በዚ ውድኦ መርፅ። ስለዚ ዮሃና እንደገና ብምልኣትኩም ህዝቢ ኤርትራ ኣሕዋት ኣሓት ኣብ ዘለኹሞ ነብሪ 2011 ካብ ስቶክሆልም ስዊድን። بسم الله الرحمن الرحيم. السلام عليكم. ብቐዳምነት ንቲቪ ስመር እዚ ዕድል እዚ ሂባ ኣብዚ ብዛዕባ 24 ግንቦት በዓል ነፃነት ቃለይ ክህብ ምፍቃድ የቐንየለይ እናበልኩ፣ ቀፂለ እቲ በዓል ነፃነት ክንብል ከለና ዝተሓዋወሰ ስምዒት እዩ ዘሕድረልካ። ከምቲ ግቡእ ኣብ እቲ ሃገርና ሰላም ሰፊኑ፣ ዲሞክራሲ ሰፊኑ፣ ፍትሒ ነጊሱ ክሕለፍ፣ ብሓጎስ ክሕለፍ ይግባእ። እንተኾነ እቲ ድሕሪ ነፃነት ዝተረኣየ ኩነታት ብጣዕሚ ዘስካሕክሕ ኩነታት እዩ። ሕጂ ምስ ብኡ ክትርኢ ከለኻ እቲ ኩሉ መስዋእትን እቲ ኩሉ ኣብ ቃልሲ ዝተኻየደን ፃማ እቲ ህዝቢ እፎ ኢሉ ቀሲኑ ዘይነብረሉ ኩነታት ምፍጣሩ ብጣዕሚ የሕዝነካ ማለት እዩ። ስለዚ እቲ መሬት ነፃ ኮይኑ እቲ ህዝቢ ግን ገና ኣብ ባርነት ተሸኺሉ ኣደዳ ስቓይ የሕልፍ ኣሎ ማለት እዩ። ስለዚ ኣብ መጻኢ ግዜ እቲ ንደልዮ ናጽነት ስጋብ ዝረጋገጽ ቃልስና ኣሕኒና ከነሕልፎ እዩ እቲ ቀንዲ ዘድሊ ማለት እዩ። እቲ በዓል ናጽነት ክበዓል እንተኾይኑ ከዓ በቲ ከምዚ ህግደፍ ዝገብርዎ ንምሳሌ ዳንኬራ፣ ጓይላን ዳንኬራን ንመስተ ኣሳሲርካ ባህሊ ኢሎም ኣብ ሓንጎል መንእሰያት ኣስፊሮሞ ዘለዉ ንሱ ይኮነን፣ እቲ ብኸምኡ ይኮነን ክበዓል ዝብል እምነት እዩ ዘለኒ። እንታይ ደኣ እቲ መዓልቲ እቲ ኣብዚ መድረኽ እዚ ብሰሚናራት፣ ብኣኼባታት፣ እቲ ሓቃዊ ባህላዊ ኤርትራዊ ባህሊ ዘንፀባርቐሉ ኩነታት ብህድእ ዝበለ ክሓልፍ እዩ ዝግብኦ ማለት እዩ። ድሕርና ምናልባት ንሕጎሰሉ ግዜ ክመፅእ ይኽእል። እቲ ባህሊ ክንብል ከለና ሕጂ ብዙሕ ተረድኦ እቲ ሰብ ዝርድኦ ወይ ከዓ እቲ መንእሰይ ብሓፈሽኡ እቲ ህግደፍ ዝሰረፅዎ ባህሊ እዩ። ቀዳማይ ነገር ባህሊ ክበሃል ከሎ ጥራይ ትግርኛ ይሓስብ እቲ ሰብ። ዋላ እቲ ትግርኛ ከማን ከምቲ ዝግባእ እቲ ባህሊ ኣይኮነን ዝቐርብ ማለት እዩ። ስለዚ እቲ ኩሉ ብሄራት ዘንፀባረቐሉ እቲ ኤርትራ ሃብታም እያ ማለት ብኩሉ ባህላዊ ሸነኻት። እዚ በብዝተረኣየ በብዝተፈላለየ ምርኢት ክግበር እውን ይከኣል ነይሩ ማለት እዩ። ስለዚ እቲ ኣገዳሲ ጥራይ ፀወታን ሳዕስዒትን ዘይኮነ እቲ ታሪክ ናይ ኤርትራ ዝዝከረሉ፣ ቃልሲ ኤርትራ ዝዝከረሉ መዓልቲ ክኸውን፣ እቲ ቃልስኻ ተሕንነሉ፣ ናይ ብሓቂ ናፅነት ዝበሃል ድማ ነረጋግፀሉ መዓልቲ ክኸውን ኣለዎ እየ ዝብል። ቁሩብ ምናልባት ብዓረብ እውን እዚ ዝበልክዎ ሕፅር ኣቢለ ክብል እንተኮይነ፣ أولا نشكر تي في سمر للفرصة اللي أتاحوها يعني عشان نعبر عن شعوري عن يوم الاستقلال. من المفروض طبعا الأرض استقلت، لكن الشعب يعيش في ظلم، ومن المؤسف إنه الحياة اللي نعيشها. إذا لابد إنه نحن نناضل من أجل حقوقنا المسلوبة. بعد كل استشهاد ووفاء الشعب اللي قدمه، طبعا الحالة اللي نعيش فيها ما يشعر الواحد، يختلط معنى الحرية، اختلطت يعني بالأحزان. فالمفروض في يوم ده نحتفل بشكل هادئ مع اجتماعات، سيمينارات، ونذكر فيها تاريخنا ونضالاتنا، وفي نفس الوقت نأسس فيها أسس طريق اللي يؤدي إلى الاستقلال. فلما نقول إنه المفروض العادات والتقاليد الغنية، الإريتريا غنية يعني بالعادات اللي نبرز فيها يعني إريتريا بشكل صحيح. فحبذا يكون الاحتفال يعني احتفال مش إنه مجرد رقص وعربدة، وإنما لتذكير يعني بنضالاتنا وتاريخنا الماضية. شوية معلش برضو يعني بالساهو مختصر شديد حقول. أولا እንቋዕ ሕደነን፣ ላኪን ሙሉ ሕደን መኪ طبعا استقلال ንዲክ حرية ለለ يعني حرية طبعا نضالات መንጉም ሕየው ትሽትሽደ ታዳ ኪተንም ላኪን ኖለብቴ ተነ ሙሲባ ነባ ሙሲባ ኪኒ طبعا ኣመይ ሪግዶ ከዕብዳን ብሰመኪ يعني ሕየውቲ እሺ ታሪክ የዘከሮ እሺ نضالات ሌል የሰነአ ሩማ حرية ገዮ يعني نضال ፈርሽሻ ወማይ በሊህ ሌል عادات ከተቃሊድ እንኮ يعني እንክደ ኤልናይ ብሉዌ ለለ ያኮ ኤልተነ ክናርሕም። شكرا። ካብዚ ቀፂለ ናብታ ትግርኛ ክምለስ እየ። ቁሩብ ቋንቋታት ሓዊሰልኩም ኣለኹ። ግን እቲ ዝድለ እቲ መዓልቲ ነፃነት መመድረኹ ኣለዎ። ኣብቲ ንደልዮ ኣብ ኤርትራ እቲ ንደልዮ ኩነታት መፅዩ ንሕጎሰሉ መዓልቲ እውን ክመፅእ እዩ። ብዙሕ ስራሕ ዘድልዮ እዩ፣ ብዙሕ ቃልሲ ዘድልዮ እዩ። ስለዚ እቲ ቃልስና ክነሕንንን እቲ ናይ ብሓቂ ናፅነት ከዓ ብቃልስና ክነረጋግፆ ምዃንና ጥርጥር የብለይን። የቐንየለይ፣ شكرا እናበልኩ ዘረባይ ኣብዚ ይውድእ። شكرا። ስመር ቲቪ። መስመር ተመሊስናኩም ኣለና። ሕጂ እውን ከምቲ ኣቐዲሙ ዝነበረ ጋሻ ኣለና። ብኣጋጣሚ ግንቦት 24 በዓል ናጽነት፣ ከምኡ እውን መበል 23 ዝኽሪ ናይ ናጽነት፣ ካብ ተጋደልቲ ህዝባዊ ግንባር ኣጋይሽ ቀሪብናልኩም ኣለና። ንሕጂ ኣዳሊናልኩም ዘለና ክብርቲ ገዲም ተጋዳሊት ትርሓስ ተኽላይ፣ ሕጂ እውን ኣብ ቃልሲ ትርከብ ኣላ ኣንጻር ምልኪ። ንሳ እውን ብዛዕባ ሕሉፍ ተመክሮኣ፣ ንናጽነት ዝተኸፍለ ዋጋን ተወፋይነት ተጋዳላይ፣ ጽንዓት ተጋዳላይ ከመይ ከም ዝነበረ ንሳ ከም ተጋዳላይ መጠን ከተዕልለና እያ። ካልእ ተወሳኺ እውን ብዛዕባ ድሕሪ ናጽነት ዘጋጠመ፣ ሕጂ እውን ኣብ ቃልሲ ስለ ዘላ፣ ሕጂ እውን እቲ ቃልሲ ከመይ ኣሎ ዝብል ከነዕልል ኢና። ምናልባት እቲ ዕላል ነዊሕ ክኸውን ምስ ተገብአ፣ ምስቲ ድሕረ ባይታን ናታ ተመክሮ ኣብቲ ገድልን ነዊሕ ክነዕልል ምኸኣልና ነርና። ብግዜ ሕጽረት ግን ንሎሚ ሕጽር ሕጽር ኣቢልና ጥራሕ ክነዕልል ኢና። ኣብ ቀጻሊ ኣስፍሕ ኣቢልና ክነዕልል ኢና። ዕላማ ናይዚ ከምኡ እዚ ዕላላት እዚ ብፍላይ እቲ ጽንዓት ተጋዳላይ፣ ተወፋይነት ተጋዳላይን ንተጋዳላይ ዝርኢ ኩሉ ኣብ ሜዳ ዝነበረ፣ ከም ታሪኽና ንወለዶታት ክሳገር ስለ ዝግባእ፣ ንሕና ድማ ኣብዚ እዋን እዚ ከም ደለይቲ ፍትሒ ነቲ ዝመጽእ ዘሎ ጀነሬሽን ወይ ወለዶ ከነሰጋግረሉ ሃገራዊ ሓላፍነት ስለ ዘለና፣ ብመገዲ ቲቪ ስመር ጌርና ኣብ ዩቱብ ክነቐምጦ ኢና። ኣብ ዩቱብ ኣቲኹም ዝኾነ ሰብ ክከታተሎ ይኽእል እዩ። ንሎሚ ግን ብኣጋጣሚ ግንቦት 24 ንዝኽሪ 23 ዓመት መዓልቲ ናጽነት ኢና ክነዕልል። መጀመርያ ንክብርቲ ሓፍትና ገዲም ተቓላሲት ትርሓስ ተኽላይ ዕድመና ተቐቢላ ምምጻኣ ብሽም ተኸታተልቲ ቲቪ ስመር ከመስግና ይፈቱ። እምበኣር ትርሓስ ተኽላይ፣ እስከ ትርሓስ ተኽላይ መን እያ ኢልና እስከ ክንጅምር እሞ ካብቲ ቁሩብ ትንክፍ ትንክፍ ኣቢልና ናብቲ ናይ ገድሊ ዕላልና ክንሰግር ኢና። ትርሓስ ተኽላይ እስከ መን እያ ኢልና እስከ ንጀምር። ናባኺ ትርሓስ። ከመይ ኣምሲኹም? ኣነ እውን ነቲ ዝገበርኩምለይ ዕድመ ኣቐዲመ የመስግነኩም። ድሕሪ ምምስጋን ቅድሚ ሕጂ ገይረ ስለ ዝነበርኩ ብዙሕ ብዝርዝር ክኣቱ ግዜ እውን ኣይፈቅድን። ብሓፂሩ ግን ኣነ ትርሓስ ተኽላይ ይበሃል። ኣብ 81 ኣብ መወዳእታ ናብ ህዝባዊ ግንባር ተሰሊፈ ኣስታት ን10 ዓመት ኣብ ቃልሲ ጸኒሐ ማለት እዩ። ክሳብ መወዳእታ ግዜ ናጽነት፣ ድሕሪ ናጽነት ድማ ኣብ ሚኒስትሪ ፋይናንስ ስራሕ ተመዲበ ክሳብ ካብ ሃገረይ ዝወጽእ ኣብ ሚኒስትሪ ፋይናንስ ክሰርሕ ጸኒሐ ማለት እዩ። ዝመስል እቲ ብሓጺሩ ናተይ። ከም ዝበልክዮ ኣብ ዝሓለፈ ግዜ ነዊሕ ዝርዝራት ስለ ዘለኺ ናብኡ ተመሊስና እውን ክንሪኦ ንኽእል ኢና እንድሕር ተተደልዩ። ግን ሎሚ እስከ ካብ ኣስመራ ከም ዝወጻኺ ኢኺ ኣብቲ ድሕረ ባይታኺ ተገሊጹ ዘሎ። ምናልባት ካብ ኣስመራ ንሜዳ ሃገራዊ ግቡእኺ ክትገብሪ ናብ ሰውራ ክትወጺ ከለኺ፣ ገና ኣብ ኣስመራ ከለኺ ብዛዕባ እቲ ዝካየድ ነበረ ሰውራ ወይ ዝካየድ ነበረ ቃልሲ ብሓፈሽኡ ሓበሬታ ነይሩኪ ድዩ? ወይ ትፈልጥዮ ነገር ነይሩኪ ድዩ? ከመይ ነይሩ እቲ ሃገራዊ ስምዒትኪ? ምናልባት እዚ ሕቶ እዚ ክለዓል ከሎ ኣብ ዝሓለፈ ግዜ ገለ ሕጂ ኣብ ስልጣን ዘለዉ ገዳይም ተጋደልቲ ገለ ካብቲ ዝተዛረብዎ ሃገራዊ ስምዒት ከም ዘይነበሮም፣ ብዛዕባ ዝኸይድ ነበረ ሰውራ እውን ኣፍልጦ ከም ዘይነበሮም፣ ካብኡ ሓሊፎም እውን ኤርትራ ትበሃል ቃል እውን ዘይፈልጥዋ ከም ዘይነበሩ እዮም ገሊጾም። ንገለ ሰባት ዘደናግር ቃለ መጠይቕ ነይሩ። እስከ ንስኺ ንሜዳ ክትከዱ ከለኺ እንታይ ኣፍልጦኺ ነይሩ ብዛዕባ ሰውራ ኤርትራ፣ ብዛዕባ ሜዳ? ሃገራዊ ስምዒትኪ እንታይ እዩ ዝመስል ነይሩ? እስከ ብዛዕባኡ ነዕልል መጀመርያ። ኣነ ማለት ኣብቲ እዋንቲ ብዛዕባ ናይ ገድሊ ክፈልጥ ዝጀመርኩ ካብ 74 ማለት እዩ። ቆልዓ እንከለኹ ኣሕዋተይ፣ ካብ ናይ ገዛና ዝነኣሽኩ ነይረ ኣብቲ እዋንቲ። ዓበይቲ ኣሕዋተይ ግን ንጡፍ ዝኾነ ምንቅስቃስ ርኢ ነይረ ማለት እዩ። ውድባት ነይሮም። ሓንቲ ጓል ኣንስተይቲ ሓፍተይን ወደይ ድማ ማለት ሓወይ፣ ሶሪ። ሕጂ ናይ ኣሕዋተይ ጥራሕ ከማን ደይኮነስ ኣብ ኣስመራ ኮንካስ ብዙሕ ዓይነት ምንቅስቃስ ብፍላይ ድሕሪ ዕግርግር ትርኢኻ ፈዳይን ኣትዮም ጅግንነት ፈጺሞም ነቲ ኣንጻር ነቲ ክስታይ ዝንቀሳቐስ ዝነበረ ክቐትሉ ትርኢ ቀቲሎም ዓወት ጨቢጦም ክወፁ ብዙሕ ዓይነት ምንቅስቃስ ትርኢ ኢኻ ኣብቲ ከባቢ ዝዓበኹሉ ማለት እዩ። ሕጂ እንታይ እዮም ተጋደልቲ ክበሃሉ ከለዉ ፍሉይ ጌርካ ኢኻ ክትወስዶ። ተጋዳላይ ናፅነት ዘምፅእ፣ ተጋዳላይ ዘይደክም፣ ተጋዳላይ ከምዚ ምግቢ ከይበልዐ ከኒና ውሒጡ ጥራሕ ዝነብር ገለ ቆልዑ ከለና ከምኡ ጥራይ ኢና ንሰምዕ። ሕጂ ምስ ደቂ ገዛውትኻ ተጋዳላይ ክትከውን ጀግና ክትከውን ገለ ኢኻ ትደሊ። ካብ ከምዚ ኣነ ሕጂ ብዙሕ ኣፍልጦ ሃልዩኒ እኮ ሓቂ ዘረባ ደይኮንኩስ ብስምዒት እየ ወፂአ ኣብቲ እዋንቲ። ድሓር ኣብ ነፍሲ ወከፍ ዓመት እውን ድሕሪ ኣብ 77 ከማን ኩለን ዝበዝሓ ከተማታት ናይ ኤርትራ ሓራ ወፂአን ነይረን ኣብቲ እዋንቲ። ሕጂ ዋላ ኣዴታት ከይተረፋስ ከይደን ምስ ተጋደልቲ ተራኺበን መፃ። ዋላ ኣብቲ እዋንቲ ኣቦይ ከማን ዝከረን ከይዱ ነቲ ዓብ ሓወይ ረኺብዎ መፂኡ ገለ። እዚታት ሕጂ ኩሉ ኣብቲ ገዛና ዝግበር ዋላ ካብ ገጠር ዝመፁ ሃገረ ሰብ ቤተሰብ ከማን ዝገብርዎ ጅግንነት ገለ ኩሉ ግዜ ኣብ ገዛ ሳሉ ትዕላል ማለት እዩ። ቡን እንዳሰተዩ ከለዎ ገለ ትሰምዕ ኢኻ ከምዚ ገይሮም ተጋደልቲ ነዚ ቦታ ሒዞም። ሕጂ ኣነ ናይ ተጋደልቲ ኩሉ ፖዘቲቭ ጥራሕ እየ ዝፈልጥ ነይረ ኣብቲ እዋንቲ። ካብዚ ተበጊሰ እዚ ስምዒታት እዚ ንስምዒተይ ቀስቂስዎ ንሜዳ ክስለፍ ተደሪኸ ማለት እዩ። ያ፣ ከም ዝበልክዮ፣ እቲ ሃገራዊ ስምዒት በቲ ኣብቲ እዋንቲ ዝካየድ ነበረ ምንቅስቃሳት ናይቲ ሰውራ ደሪኸኪ ኢኺ ንሜዳ ወፂኺ። ምናልባት ከም ሃገራዊ ስምዒት እዩ ክበሃል ይከኣል። እስኪ ድሕሪ ሜዳ ምውፃኺ፣ ምረት ኩናት ክበሃል ከሎ ኩሉ መዓልቲ ኣብ ምረት ኩናት ኣብቲ ኩናት ዘሎ ተጋዳላይ ናቱ ተወፋይነት፣ ናቱ ፅንዓት፣ ጅግንነት፣ ኮታ፣ ኩሉ እቲ መለክዕታት ኣብቲ ኩናት ዝንቀሳቐስ ነበረ ተጋዳላይ እዩ ዝዝከር። ንሱ ኸዓ እቲ ቀንዲ። ከም ልምዲ ግን ኣብ ታሪክ ክንክር ከሎ ብፍላይ ኣብ ድሕሪ ናፅነት ንሕና፣ ንህዝቢ ኤርትራ ክንክር ከሎ ብዛዕባ ጎቦ፣ ብዛዕባ ታባታት፣ ታባ ደንደን፣ ታባ ግሎብ እንዳተባሃለ፣ ተመሳሳሊ ኩነታት እንዳተባሃለ እዩ ዝዝረብ እሞ እቲ ንዕኡ ኣብኡ ዝነበረ ተጋዳላይ፣ እቲ ምረት ዘሕልፍ ዝነበረ ተጋዳላይ ግን ብስም ተፀዊዑ፣ ጅግንነቱ ክንገር ሰሚዕና ኣይንፈልጥን ዳርጋ መብዛሕትና። እስኪ ሕጂ ግን፣ ክንገልፅ ክንግደድ ኢና። ምረት ኩናትን ተወፋይነት ተጋዳላይን ፅንዓት ተጋዳላይን፣ ንመጀመርያ ከመይ ትገልፅዮ? ከመይ እዩ ኣብ ምረት ኩናት ፅንዓት ተጋዳላይ ከመይ ነይሩ? ከመይ እዩ ረኣይክ ንዓኺ? ከመይ ነይሩ? ንስኺ ከም ተጋዳላይሲ ከመይ ነይሩ? እስኪ ግለፅለይ። ማለት እቲ ኩናት ክበሃል ከሎ ኣብ ኤርትራ ብዙሕ ኩናት እዩ ነይሩ። ዋላ ቅድመያ ኣትሒዙ ካብቲ ቀዳማይ ወራር ኣትሒዝካ ካልኣይ ወራር እንዳተባህለ ካብቲ ኣነ ዘርከብኩሉ ከማን ሕጂ ካብቲ ሻድሻይ ወራር ማለት እዩ። ካብቲ ሻድሻይ ወራር ኣብ እቲ ዝመረረን ዝነውሐ ግዜን እዩ ነይሩ። ሕጂ ኣብቲ እዋን እቲ ተጋዳላይ ክበሃል ከሎ ከምዚ ሕጂ ሳላ ብሰንኪ እቲ ስርዓት ደይ ስሙ ክወሃብ ክትርኢ ከለኻ ናይ ብሓቂ ኢኻ ትሓዝን። ኣነ ክሪኦ ከለኹ ተጋዳላይ ማለት ግን ወርቂ እዩ በቃ። ደኺመ ዘይብል፣ ፀሚአ ዘይብል፣ ዝኾነ ነገር ዘይዕንቅፎ፣ ቆሪረ፣ ዓሪቐ ከይበለ ነዚ ኩሉ መስተንክር ዝኾነ ታሪኻት ሰጊሩ ናፅነት ክጭብጥ ዝኸኣለ ካብቲ ህዝቢ፣ ካብ ህዝቢ ዝፈረየ እዩ ተጋዳላይ ማለት። ሕጂ እንታይ ሽግር ኣሎ? ህዝብን ተጋዳላይን ነፃፂልካ ናይ ምርኣይ ኣሎ። ግን ኣነ ብሓደ ዓይነት ዝጥምቶ ካብቲ ህዝቢ እዩ ወፂኡ እቲ ተጋዳላይ። እቲ ህዝቢ እንተዘይህሉ ከዓ ተጋዳላይ ዋላ ሓንቲ ክገብር ኣይክእልን። ግን ህዝቢ ኤርትራ፣ ሓያል መኸተ ናቱ ፍቕሪ ነይሩ፣ ኣብቲ እዋንቲ ፅንዓት ነይሩ። እዚ ኩሉ ስለ ዝነበረ ድማ እቲ ናፅነት ክመፅእ ተኻኢሉ ማለት እዩ። ሕጂ እቲ ዝነበረ ኩናት፣ ኣብኡ ኮይንካ ክትሪኦን ክትገልፆን ከለኻን፣ ዋላ ሓንቲ ኣይተገለፀን እየ ዝብል ኣነ። ክኢላ ገላፂ ከማን ኣይተረኽበን ክሳብ ሕጂ። ምክንያቱ ተጋዳላይ ሰብ ብዙሕ ኩናት እዩ ሓሊፉ፣ መሪር ኩናት እሞ ከዓ ሕሰቦ። ስርዓት ናይ ሃይለ ስላሴ ክንዲ ምንታይ ኣብ ኣፍሪቃስ ክንዲ ምንታይ ዓቕሚ ዝነበሮ ስርዓት እዩ። ኣብ ግዜ ሃይለ ስላሴ ትሒዝካ ዋላ ክሳብ ግዜ ደርጊ ማለት እዩ። ነዚ ክስዕር ዝኸኣለ ብፅንዓት ተሰኪሙ እምበር ዝኾነ መሳርያ ሃልይዎ፣ ብቁጠባ ከማን ዝብላዕ ሃልይዎ፣ ዝስተ ሃልይዎ፣ ናይ ሕክምና ዝኾነ ኣቑሑት ነይሩ፣ መሐከሚታት፣ ነይሩ ኮይኑ ዘይኮነስ ነቲ ኩሉ ሽግራት ብሓይልን ብፅንዓትን ብተወፋይነትን ብመሃዛዊ ዝኾነ ክእለትን ናይ ተጋዳላይ ግን እዚ ኩሉ ነገር ክስገር ተኻኢሉ። እቲ ኩናት ክበሃል ከሎ ብማዕዶ ክትሰምዖ ከለኻ ዝኾነ መጀመርያ ተዓላማይ ኮንካ ትፈርሕ ኢኻ። ግን እቲ ዓቢ ኣርኣያ ዝኾነካ እቶም ቅድሜኻ ዝፀንሑ ተጋደልቲ ዓበይቲ መምሃራን እዮም፣ ወለዲ እዮም፣ ፍቕሪ እውን ይህቡኻ እዮም። እቲ ፍቕሪ ሕጂ እንታይ እዩ? ፀኒዕካ ሓይልካ ከም ትጋደል እዩ ዝገብረካ። ሕጂ ሕሰቦ፣ ካብ ከተማ መፂኻስ ገድሊ ኣዝዩ ከቢድ እዩ። ኣነ ክሪኦ ከለኹ ታዕሊም ክኣቱ ከለኹ ማይ ምሽካም ከቢድ እዩ። ዕንጨይቲ ወፊርካ ሕሰቦ፣ ወላ ሓንቲ ተመክሮ ዘይብልካ። እተን ደቂ ገጠር ዳርጋ ርብዒ ኩንታል፣ ፍርቂ ኩንታል ኣብ ሕቖኦም ተሸኪሞም ክመፁ ከለዉ፣ ካብ ኣስመራ መፂኻ ግን ክልተ ሰለስተ ዕንጨይቲ ኣብ ርእስኻ ጌርካ ሰዓት ክትጓዓዝ ኣዝዩ ከቢድ እዩ። ገዲፍካዮ ክትከይድ እውን ትግደድ። ግን ፍቕሪ ናይቶም ቅድሜኻ ዝፀንሑ ተጋደልቲ ዝህቡኻ ፍቕሪ፣ ካብኦም ትሪኦ ፅንዓት፣ ራእይኦም ናፅነት፣ ምእንቲ ናፅነት ዝኸፍልዎ ዝነበሩ ተወፋይነት ብድሕሪኡ ንስኻ እውን ሓያል ክትከውን ይገብረካ ማለት እዩ። ካብኡ ተበጊሱ ኣነ ሕጂ ኣይተሓዝለይ እምበር ከምዚ ሕጂ ዝወሃቦ ዘይኮነ ተጋዳላይ ኣነ ወርቂ እየ ዝብሎ፣ ዘይደክም፣ ዘይሕለል። እስኪ ምናልባት ኣብቲ ኣቐዲምኪ ዝገለጽክዮ ኣብ 82 ማለት ሻሻይ ወራር ተባሂሉ ዝጽዋዕ እቲ ኣዝዩ ጽንኩር ዝነበረ ኩነታት ናይ ህዝባዊ ግንባርና ወይ ናይ ሰራዊት ሓርነት፣ ናይ ህዝባዊ ሰራዊት ሓርነት ኤርትራ እዩ ነይሩ። ምናልባት ከምቲ ኣቐዲመ ዝገለጽክዎ ጥራሕ ሻሻይ ወራር ኢልና ከይንሓልፎ፣ ከምኡ እውን ብጎቦታትን ብስንጭሮታትን ከይንጽውዖ እቲ ቅያታት ብሽም ተጋዳላይ ክጽዋዕ ተዘለዎ፣ ምክንያቱ እቲ በዓል እቲ ቅያ በዓል እቲ ተጋዳላይ እቲ ወርቂ ኢልኪ ዝገለጽክዮ እዩ እሞ፣ እስኪ ንድሕሪት ክመልሰኪ ገለ ዝኽሪ ጌርኪ ገለ ካብቶም ኣብኡ ዝነበሩ ዝዝክርዮም፣ ኣብ ጎንኺ ዝነበሩ፣ ብቐረባ እስኪ ትፈልጥዮምን ትዝክርዮምን ውፉያት ተጋደልቲ ጀጋኑ ዝነበሩ፣ ሕጂ ብህይወቶም ዘየለዉ፣ ስለዚ ሃገር እዚ፣ ስለዚ ንሎማዓንቲ ሒዝና ዘለና ፕሮግራም ናይ ግንቦት 24 ክውን ንክኸውን ህይወቶም በጃ ዝሓለፉ ተጋደልቲ ኣስማቶም እንዳገለጽኪ ተተኻኢሉ ጽቡቕ ነይሩ ክትገልጽለይ። ኣስማት ክትጠቅስ ሕጂ፣ ምክንያቱ ኩሎም ጀጋኑ እዮም ነይሮም። ካብ ነንሕድሕድ ዝሓለፉ ጀጋኑ እዮም። ካብ ነንሕድሕድ ዝሓለፉ ማለት ተወፋይነቶም ንሓንቲ ታባ ንምሓዝ፣ ንኣብነት ሕጂ መራሕ ሓይሊ ወይ መራሕ በጠሎኒ ይመርሓ ኸውን ነታ ኲናት ብላዕሊ ብሽም ክትሪኦ ከለኻ። ኣብቲ እዋን እቲ ግን ዋላ ተራ ተጋዳላይ ከማን ነቲ ኲናት ይመርሖ እዩ። ዝተዓጻጸፍ እዩ። ንኣብነት ሕጂ መስርዕ ብሬን ሃልያ ንሓንቲ ቦታ እንድሕር እታ መስርዕ ብሬን ሸፊናታ፣ ዋላ እቲ መስርዕ ብሬን፣ እቲ ብሬን ዝሓዘ ጥራሕ ዘይኮነ፣ ካልእ ዋላ ካላሽን ዝሓዘ ከማን ሓድሽ ዝኾነ ምህዞ ትርእየሉ። ከመይ ገይሩ ነታ ቦታ ክሽፍና ክእል፣ ከመይ ገይሩ ንነፍሱ ኣወፍዩ ነቶም ካልኦት ብጾቱ ብድሕሪት ከድሕን ይኽእል። እዚ እዩ እቲ ነቲ ቃልሲ ክስታይ ክገብሮ ዝኸኣለ፣ ከዕወቶ ዝኸኣለ። ምክንያቱ ኣብቲ እዋን ተጋዳላይ ኣነስከ ንዓይ በዛ ከውሒ እዚኣ ተሓቢኤስ ኣነ ህይወተይ ከድሕን እየ ኣይብልን እዩ። ነቲ ንዓኻ ኣድሒኑ እሱ ግን ክውፈ፣ እሱ ግን ክሓልፍ ክትሪኦ እንከለኻ ካብዚ ዝዓቢ ምትዕጽጻፍን ካብዚ ዝዓቢ ፍቕርን ካብዚ ዝዓቢ ተወፋይነትን ኣይነበረን። ሕጂ ብዙሓት ኣዝዮም ሓያላት፣ ንኣብነት ኣነ ገለ ውሑዳት ክጠቅስ፣ ኩሎም ንፉዓት እዮም ክሪኦ ክብሎም ከለኹ፣ ካብታ ናተይ ንእሽተይ ተመክሮ ግን ኣነ ኣብቲ ሓይልና ዝነበሩ ነይሩ። ሕጂ ሳሕበይ ዝበሃል ኣብ መወዳእታ ኣብ ፈንቅል ገብረ ንጉስ ሽሙ ካብ ሓለዋ ሰውራ ከቲቱ፣ ኣነ ካብ ክፍሊ ታዕሊም ሓዳሽ ተጋዳሊት ኮይነ ክምደብ ከለኹ ብሓንሳእ ኦልሞስት ዳርጋ ሽዱሽተ መዓልቲ ብሓንሳእ ጉዕዞ ከይድና ነዊሕ ኣፍልጦ ኣለኒ ከም ሰብ። ምሽ ሞራል ዝህበካ፣ ሓድሽ ኮይንካ ዘነቓቕሓካ፣ ኣጆኻ ዝብለካ፣ ኣብቲ ኲናት ክትሪኦ ከለኻ ከዓ ኣዝዩ ንፉዕን ውፉይን ዝነበረ፣ ነዚ ኩሉ ኲናት ሰጊሩ ማለት እዩ። ዳርጋ ዕረፍቲ ዝበሃል እታ ናትና ብርጌድ ሲ ኩሉ ኣብ ብርጌድ 77 እየ ነይረ። ደሓር ክፍለ ሰራዊት 85 ማለት እዩ። ኣዝዩ ሓያል ዝነበረ ሳሕበይ ይበሃል። ኣብ ናይ ፈንቅል ኩነታት ኣብ መወዳእታ ተሰዊኡ። እሱ ክንደይ እሞ ክብለካ፣ ኣነ ብዙሓት እዮም በቃ፣ ኣይ ዳርጋ በዓል ኣያ ሰጋል ዝበሃሉ ነይሮም። መራሕቲ ጋንታታት ብህይወት ዘለዉ እውን ኣለዉ ስቲል። ሕጂ ፓራላይዝ ዝኾነት ዓንዲ ሕቖኣ ዝተሃረመት ከማን በቕሊ ገዳም ትበሃል ብፀይትና ኣብ ቃኘው ኣላ። እዚ በዓል ቤታ ነበረ እዩ፣ እዚ ኣያ ሰጋል ዝብለካ ዘለኹ። ብዙሓት ክንደይ ንመኖም ዘኪረ እየ እሞ ንመኖም ክገድፍ? ኣነ ሕማቕ ተጋዳላይ ኣብ ህይወተይ ርእየ ኣይፈልጥን እየ። ኩሉ ተጋዳላይ ዳርጋ 90 ሚእታዊ፣ 99 ዋላ ተበልኩስ ውፉይ እዩ፣ ንፉዕ እዩ። ግን ከምቲ ንስኻ ዝበልካዮ እዚ ኩሉ ተወፋይነት፣ እዚ ኩሉ ተበላሓትነት እንዳሃለወ መንፋዕቲ ናይ ተጋደልቲ ክስቶ ከምዚ ገይሩ ተባሂሉ ዝጥቀስ የለን። ኩሉ እቲ ተጋዳላይ ዝሰርሖ ጅግንነት ካብቲ ተራ ኣትሒዝካ ዋላ ክሳብ እቶም ሓለፍቲ መን እዩ ዓብሊልዎ? እቲ ነቲ ስርዓት ዓብሊሉ ነታ ሃገር ኣብ ጅቡኡ ዶ ክንብላ ዋላ ኣብ ኢዱ ኣቐሚጥዋ ዝኸይድ ዘሎ መራሒ እሱ ጥራሕ እዩ ዝስየመሉ ዘሎ። ሙሉእ ህዝቢ ኤርትራን ተጋደልትን ዝሰርሕዎ ጅግንነት ዳርጋ ክጥቀስ እውን ኣይደልን እዩ። ክስቶ ከምዚ ገይሩ ክትብል እውን ኣይትደፍርን ኢኻ። ዋላ እቲ ኩሉ ታባታት ሕጂ ክንሪኦ ከለና ሓንቲ ታባ ፍሮይን እንተዘይኮይና ክንደይ ተጋደልቲ ክፅውዑ ዝግብኦም፣ እታ ሓንቲ እታ ተጋዳላይ ክገብራ ዝኽእል ነቲ ጅግና ብፃዩ ብናቱ ዓቕሚ እንዳፈርሐ እንተኽኢሉ እንታይ እዩ ዝገብር? ሓድሽ ተጋዳላይ እንድሕር መፂኻ ቁሩብ ናትካ ንጥፈት ሪኦም ናይቲ ዝተሰውአ ሽም ካልኣይ ከም ሳጓ ይህቡኻ ማለት እዩ። ንኣብነት ሕጂ ዓሊ ጆን ዝበሃል ጅግና እንድሕር ነይሩ ነቲ ካልእ ሓድሽ ትመፅእ ዓሊ ጆን ዝብል ይህብዎ። ኣቐዲማ ጓል ኣንስተይቲ ኮይና ዝተሰውአት እንድሕር ሃልያ ንዓኻ ከማን ከም ካልኣይ ሽም ብኡ ይፅውዑኻ። እዚኣ እንተዘይኮይና ግን ዓበይቲ ታባታት ክንደይ ምርብራብ ዝተኻየዶ ታባታት፣ ፀላኢ ዝተሳዕሮ ክንደይ ሰንሰለታዊ ታባታት ኣብ ናቕፋሲ ሕሰቦ። ብዙሕ ታባታት እዩ። ታባ ቮሊቦል ዝበሃል ነይሩ፣ ደንደን ዝበሃል ነይሩ። ኩሉ በቃ ክንደይ ብዙሕ ናይ ምርብራብ ኲናት ዝተኻየደሉ፣ ዋላ በዓል ሓልሓል ከማን ኣብ ሰላሕታ ወራር ሕጂ ታባ 10 ዝበሃል ኣሎ። 10 ተጋደልቲ ከመይ ገይሮም ንዕኡ ኣፅኒዖም ከም ዝሓዝዎ። ግን እዚኢታት እንዳ ቡምባ ዝበሃል ነይሩ። ሕጂ ትርጉም ኣለዎ። እንዳ ቡምባ፣ እንዳ ቮሊቦል ክትብል ከለኻስ ኩዕሾ ደርቢኻ ክተርክበሉ ትኽእል ቡምባ ንፀላኢኻ ማለት እዩ። ሕጂ እዚ ኩሉ ጅግንነት ዝተፈፀመሉ ቦታታት ሕጂ ነቲ ቦታታት ብሽም እምበር መን እዩ ጅግንነት ፈፂሙ ዳርጋ ከይተገለፀ ሓደ ሰብ ዓብሊልዎ እቲ ኩሉ ዝተገብረ ጅግንነት ኣብ ድፋዕ ጥራሕ ደይኮነ ዋላ ኣብ ክፍልታት ከማን ብዙሓት ምሁራት ክንደይ ነገር ተሰሪሑ እዩ። ኣብ ኢደ ስራሓት ኪድ፣ ኣብ መጓዓዝያ ኪድ፣ ኣብቲ እዋን እቲ ዘይትፅበዮም ኢደ ስራሓት ሕጂ ሕሰቦ ንህፃናት DMK ምስራሕ ቀሊል ኣይኮነን። ኣዜብ ትበሃል ተጋዳሊት ኣዝያ ንፍዕቲ፣ በቃ ህፃናት ከይበልዑ ንኸይነብሩ ላዕልን ታሕትን ኢልካ ካብትን ካብትን፣ ካብቲ እኽሊ ሓዊስካ DMK ምስራሕ ሕሰቦ። ደቂ ኣንስትዮ ባዕልኻ ሽግር ናይተን ደቂ ኣንስትዮ ብሞዴስ ምፍታሕ፣ ንቆልዑት ኣብ ቤት ትምህርቲ ሰውራ ዋላ ንተጋደልቲ እውን፣ ኣብ ሕክምና ንዝነበሩ ተጋደልቲ መስተይ ኩባያታት ፕላስቲክ ምስራሕ ሕሰቦ። ንባዕሉ ዋላ መድሃኒት ኣብ ፋርማሲ ከማን ሕጂ ኣብ ሜዳ ዝፈሪ ዝነበረ መድሃኒት ኣብ ድሕሪ ናፅነት ግን እቲ ማሽን ናይ መድሃኒት መፍረይ ኣብ ከረን መፂኡ ዋላ ሓንቲ ፕሮዳክት ከይገበረ እዩ ጠጠው ኢሉ። ሕጂ እዚኢታት እንዳረኣኻ ከለኻ ውፉይ ኮንካ ክትቅፅል መፃኢ ናይ ናፅነት እንዳተረኣዮ እዩ ተጋዳላይ ተቓሊሱ። ከምዚ ክብል ይኣኽለኒ መስለኒ ግዜ ክስተት። ያ፣ ከምቲ ዝበልክዮ ኣብ ሜዳ እቲ ተጋዳላይ ኣብ ሜዳ ነበረ ከከምቲ ዝነብሮ ቦታን ግዜን እቲ ዝተጠልበ ኩነታት ሰጊሩ ጅግንነት ሰሪሑ ሓሊፉ። ንሱ ብስሙ ኣይተገልፀን። ነዚ ዝጥቀመሉ ዘሎ ሓደ ኣካል እዩ፣ እቲ ስርዓት ሕጂ ኣብ ዓድና ዘሎ እዩ። ንኸይግለፅ ድማ ንሱ እዩ ተጠንቂ ኮይኑ። ስለዚ ነዚኦም ጀጋኑ እዚኦም በስማቶም ምፅዋዕ ምዝካር ሓደ ኣካል ናይቲ ቃልስና እዩ ማለት እዩ። ስለዚ ነቲ ሕጂ ብሂወት ዘሎ ተጋዳላይ፣ ምሳኹም ዝነበሩ ብፆትኩም በስማቶም ክትፅውዕዎም፣ ትዝክርዎም፣ ዝገበርዎ ጅግንነት ክትመሓላልፉ፣ ንህዝቢ ክትነግሩ፣ ንመንእሰያት ክትነግሩ፣ ንወለዶ እውን ከተሰጋግሩ ሓላፍነትኩም ስለዝኾነ በዛ ኣጋጣሚ እቲ መስመር ንኩልኩም ተጋዳልቲ ህዝባዊ ግንባር ትፅዋዕ። ናብ ሕቶና ክንቅፅል ኢና። ምናልባት ኣብ 82 ኢና ፀኒሕና፣ ኣብ ሻሻይ ወራርን ከባቢኡን፣ ብድሕሪኡ ሰላሕታ ወራር እውን ነይሩ እዩ። ሕፅር ኣቢልኪ ሰላሕታ ወራር ከመይ ነይሩ? ከመይ ተወፍዩ? እቲ ተጋዳላይ ከመይ እዩ ፅንዓት ነይሩ? ማለት ሕጂ ብዛዕባ ጽንዓት ተጋዳላይ ኢና ደሊና ዘለና። ምኽንያቱ እዚ ግንቦት 24 ክንብል ከለና ድብ ኢሉ ካብ ሰማይ ብማና ዝተዋሃበና ኣይኮነን። ኩልና ከም ንኣምኖ ናይ እግዚኣብሔር ሓይሊ ልዑል እኳ እንተኾነ ብናይ ሰብ ሓይሊ እውን ኣብ ትሕቲ እቲ እግዚኣብሔር ተራ ነይርዎ ንምባል እዩ። ስለዚ ብነፃ ዝተዋሃበና ኣይኮነን፣ መስዋእቲ ዝተኸፍሎ ስለ ዝኾነ ንዕኡ ንምዝካር ንዕኡ ንምብዓልን ንቃረብን ስለ ዘለና ናቱ ኣጋጣሚ ብምግባር ኢና። ስለዚ እስኪ ብዛዕባ ስራሕታ ወራር ምረት ተጋዳላይን ጅግንነትን ቆራፅነትን ዝክዕለልና ናብቲ ግዜ ዝነበረ። ሕጂ ናይ ሰላሕታ ወራር ክዛረብ ተኾይነ ቅድሚ ሰላሕታ ወራር ንእሽተይ ብዛዕባ ሻድሻይ ወራር ክዛረብ ኣለኒ። ምኽንያቱ ሓደ ወራር ነቲ ቅድሚኡ ዘሎ ወራር ተመርኪሱ እዩ እቲ ብድሕሪኡ ዝመፅእ ወራር ዝመፅእ። ሕጂ ናይ ሻድሻይ ወራር ኣማፃፅኡ እንድሕር ርኢና ኣብ 81 ውግእ ሕድሕድ ነይሩ። ሕጂ ውግእ ሕድሕድ ቀሊል ኣይኮነን፣ ኣብ መንጎ ክልተ ኣሕዋት ዝተገብረ ኲናት እዩ። ሕጂ እዚ ነዚ ተጠቒሙ እዩ ፀላኢ ሻድሻይ ወራር ክስታይ ገይሩ ተበጊሱ ማለት እዩ። ምክንያቱ ነንሕድሕዶም ክልተ ኣሕዋት ስለ ዝተዋድኡ እቲ ዓቕሙ እውን ተዳኺሙ ኣሎ እሞ ነዚ ሃጓፍ እዚ ተጠቒሙ እዩ ንሻድሻይ ወራር ናይ 2 ዓመት ምድላዋት ብናይ ደርጊ ፃውዒት ናይ የቀይ ኮኮብ ጥሪ እዩ ዝበሃል ነይሩ። ሕጂ ደርጊ 2 ዓመት ዝኣክል ናይ ቀይሕ ኮኮብ ጥሪ ተባሂሉ ኣነስ ኣስመራ ስለ ዝነበርኩ ይሪኦ ነይረ እቲ ምንቅስቃሳት ዋላ በቲ ናተይ ዕድመ ዋላ ንእሽቶ ይኹን ብዙሕ ምድላዋት መዓት ታንክታት ክሓልፋ ከለዋ ዋላ ኣዴታትና ኣቤት እዘን ዝኸዳ ዘለዋ ታንክታት ማይ ይግበረሎም ንደቅና ገለ ኢለን ጸሎት ክገብራ ከማን ይዝከረኒ እዩ። ዋላ ንዓኻ እውን ምናልባት ዝዝከረካ ክኸውን ይኽእል እዩ። ብፅርግያታት ክሓልፋ ከለዋ ናይ ብብሎኮ ኮረን ክንሪኦ ከለና ሕጂ ቀሊል ዝኾነ ምድላዋት ኣይኮነን ነይሩ፣ ዓቢ ምድላዋት እዩ ነይሩ። ሕጂ ተኣማሚኖም እዮም መፂኦም ኣብቲ እዋን እቲ ማለት እዩ። ብህዝባዊ ግንባር ክትሪኦ ከለካ እውን እቲ ውድብ ዓቕሚ ብዝፈቕዶ ምድላዋት ተገይሩሉ ማለት እዩ። ኣብቲ እዋን እቲ ኣነ ኣብ ክፍሊ ታዕሊም ዝነበርኩሉ ግዜ እቲ ናይ ቀመማዊ ኲናት ምክልኻል ተባሂሉ ኩሉ ዋላ እንዳ ህዝቢ ዝነበራ ኣዴታት እዚ ብፈሓም ዝስራሕ ኩሉ ተጋዳላይ ይሰርሕ ነይሩ ማለት እዩ። ነቲ ቀመማዊ ኲናት ዝግበር ንመከላኸሊ ተባሂሉ እዩ። ብቁጠባ ክትሪኦ ከለካ እውን ዓቕሙ ብዝፈቕዶ ብሕክምና ድዩ ገለ ኩሉ ነገር እውን ህዝባዊ ግንባር እውን ተዳልዩሉ እዩ ነቲ ሻድሻይ ወራር ማለት እዩ። ሕጂ ከምዚ ዓይነት ምድላው ተገይሩ ቀሊል ዝኾነ ኲናት ኣይኮነን ሓሊፉ ማለት እዩ። ዳርጋ 6 ወርሒ ዝኣክል ብዘይ ዕረፍቲ ሓንቲ ሓይሊ ሙሉእ ለይቲ ከይደቀሰት ሓዲራ ኣብኡ ከላ ንፅብሒቱ ኲናት ትቕፅል ማለት እዩ። ዝመረረ ግዜ ዝብላዕ ዘይነበረሉ ሓንቲ ራሕባ ሓርጭ ተዋሂባትካ ንሓንቲ ጋንታ ብሓምሊ ጌርካ ነታ ቅጫስ ልክዕ ከም ስጋ ኢኻ ትደልያ ኣብ መንጎ እቲ ሓምሊ ማለት እዩ። እቲ ሓምሊ ክብለካ ከለኹ ከዓ እዚ ናይ ሓምሊ ናይ በረኻ ኣሪኻ ማለት እዩ። ብማይ ኣብስሎ ተጋዳላይ ኣብሲሉ ነቲ ቅጫ ፈትፊቱ ልክዕ ነታ ስጋስ ነታ ቅጫ እንድሕር ረኺብካያስ በቃ ልክዕ ከምዚ ስጋ ዝረኸብካያ ኢኻ ትሕጎስ ማለት እዩ። ሕጂ ከምዚ ዓይነት ጥሜት እውን ሓሊፉ ኣብ ገጽ ናይ ተጋዳላይ ግን ኣብቲ እዋን እቲ ኣነ ጠምየ፣ ኣነ ጸሚአ፣ ኣነ ዓሪቐ ክብል ኣይትርእዮን ኢኻ። በቃ ኩሉ ሕጉስ ከመይ ጌርና ነቲ ወራር ነፍሽሎ እዩ ዝብል። ብኸምዚ ከዓ እቲ ሻድሻይ ወራር ፈሺሉ ማለት እዩ። ድሕሪ ሻድሻይ ወራር ምፍሻሉ ነዚ ሻድሻይ ወራር ድኽመት ነዚ ሃጓፍ እዚ ተጠቒሙ ከዓ ሰላሕታ ወራር ማለት እዩ። 82 83 ከዓ ሰላሕታ ወራር ዳርጋ ወርሒ 4 ገጹ ማለት እዩ። ኣብ ኣፕሪል ድዩ ገለ እዩ ተጀሚሩ፣ ካብ ማርች ትሒዙ ኣብ ኣፕሪል ገጹ ተጀሚሩ ማለት እዩ። ኣብቲ እዋን እቲ ብዙሓት ተጋደልቲ ቁስሎም ዘይሓወዩ ገና ኣብ ሕክምና ዝነበሩ ከም ከቢድ ማህረምቲ ዝነበሮም ነይሮም። ኣይተኣምንን ገሊኦም ሓሙሽተ ሽዱሽተ ግዜ ተሃሪሞም ዝተመለሱ ኣብ ሓንቲ ወራር ከማን ነይሮም። ሕጂ ኣነስ ቁስሊ ኣለኒ ኢሉ ከማን ኣይድቅስን እዩ ተጋዳላይ። ዋላ ቁስሉ ከይሓወየት ከላ ሃዲሙ ካብ ሕክምና እዩ ዝኸይድ። ስለምንታይ እንድሕር ኢልካ መስርዕና እኳ ብክልተ ሰብ እኳ እዮም ዝሓድሩ ዘለዉ ብፆትና። ንሕና ከዓ ኣብዚ ነቲ ያኢ ኣብቲ ሕክምና ዝብላዕ ነገር ያኢ ተረኺቡለይ ነተን ዓደስን ንእሽተይ ፍልይ ዝበለት ጣይታ ትረኽባ ማለት እዩ። ንሕና ኣብዚ ንበልዕ ብፆትና ድማ ኮፍ ኢሎም ብክልተ ሰብ ሓድር ዋርድያስ ብክልተ ሰብ ሓድሩ ኣለዉ ተባሂሎም። ከይሓወየ ቁስሎም መሞሊቖም እዮም ዝኸዱ ነይሮም ማለት እዩ ንድፋዓቶም። ሕጂ ማዕረ ክንድዚ እዩ ተወፋይነት ነይርዎ ተጋዳላይ። ሰላሕታ ወራር ከዓ ካብኡ ዝገደደ ማለት ዋላ ሻድሻይ ወራር ዝመረረ እንተበለ ሰላሕታ ወራር ከዓ ሰላሕ ኢሎም ምሻለካ ሻድሻይ ወራር ተነጊሩሉ ብክልቲኡ ተዳሊኻ ምድላው ነይርዎ ዝመፀ እዩ። ሰላሕታ ወራር ከዓ ሰላሕ ኢሎም ከይነገሩ ስለ ዝመፁ እዩ ሰላሕታ ወራር ተባሂሉ። እሱ እውን ከቢድ ኲናት እዩ ነይሩ። ብዙሓት ተጋደልቲ ሓሊፎም፣ ብዙሕ መስዋእቲ ተኸፊልዎ፣ ብዙሕ ፅንዓት ዝተረኣዮ ከምቲ ካልእ ወራር እውን ብሓይልን ፅንዓትን ፍቕርን ናይ ተጋዳላይ ከዓ ፈሺሉ ተሪፉ ማለት እዩ። ሰላሕታ ወራር ነዚ መስል ክሳብ ኣነ ብዓቕመይ ክገልፆ ዝኽእል ማለት እዩ። እስኪ ከይሓለፍኩ ከለኹ ኣብ ካልእ ብዛዕባ መውጋእትን ገለን ክተዕልሉ ፀኒሕኩሞ፣ ምናልባት ንስኺ እውን ብጅግንነት መውጋእቲ ተወጊእኺ ኣለኺ። እስኪ ብዛዕባኡ ንእሽተይ የዕልልና። መዓስ ኣበይ ነይሩ? ኣብ ከመይ ኩነታት ነይሩ? ፍቓደኛ ተኾንኪ። ኣነ ኣብ ምጅማር ሻድሻይ ወራር እዩ ተሃሪመ ማለት እዩ። ሕጂ ናትና ኣነ ኣብ ብርጌድ 77 ቀዳመይቲ ቦጦሎኒ እየ ነይረ። እታ ናትና ቦጦሎኒ ደባይ እያ ነይራ ማለት እዩ። ኣብ ከባቢ ከረን ኣብ በዓል ጎቦላልምባ በዓል ኣብ መደካ ኢና ነርና ማለት እዩ። ሕጂ ካብ መደካ ተጋዳላይ ኮንካ እንታይ ትገብር ናበይ ትኸይድ ኣይትፈልጥን ኢኻ። ተበገሱ ምስ ተባሃልና ሕጂ ንሕና ናይ እንዳ 80 ብርጌድ 80 ኣብ ከበሳ ስለ ዝነበረት ካብ ናይ እንዳ ብርጌድ 80 ሓንቲ ቦጦሎኒ መፅያ እያ ነቲ ቦታ ተቐቢላትና። ሕጂ ክትቅበለና ከላ ንሕና እንታይ እዩ ዝመስለና ነይሩ? በቃ ከበሳ ንኸይድ ይመስለና ነይሩ። ሕጂ ከበሳ ክትከይድ ኣብቲ እዋን እቲ ብጣዕሚ ተጋዳላይ ኮንካ ደስ ትብለካ፣ ፅምኣት ናይ ህዝቢ ኣለካ። ምክንያቱ ኣብኡ ብዙሕ ህዝቢ ትረክብ ኒኻ። ኩሎም ኣብቲ ከባቢ ዝነበርናሉ ሃዲሞም ካብቲ ቦታ ዝተኣልዮም ገለ ገለ ገባር ተዘይኮይኖም የለን። ሕጂ ንከበሳ ክንከይድ ኢና ገለ ኢልና ተሓጒስና ማለት እዩ። ሕጂ ናብ በዓል ኣዝረቐት መፂና ማለት እዩ። ኣብ ኣዝረቐት ሕጂ መጥቃዕቲ ከም ዘሎ ብምንታይ ኢኻ ትፈልጥ? ሓንቲ ቦጦሎኒ ሓዳሽ ሽዑ ዝቖመት 73 ቦጦሎኒ ነይራ። ናብኡ መፅያ ማለት እዩ። ሓንቲ ቦጦሎኒ ከዓ ናይ 58 ቦጦሎኒ ብርጌድ ኮይና ማለት እዩ። ነታ መጥቃዕቲ ወሲድናያ። ብሓንሳእ ሓዲርና ጓይላ ጌርና ብጣዕሚ ደስ ትብል እዩ ነይሩ። ድሕሪኡ ንፅብሒቱ ናይ ምሸት መጥቃዕቲ ባዕልና መጥቃዕቲ ወሲድና ማለት እዩ። እቲ ንሕና መጥቃዕቲ ዝወሰድናዮ ሕጂ ናብ ጎቓይ ዝበሃል ቦታ እዩ ነይሩ። እንታይ እዩ ነይሩ እቲ ዕላማ? እቲ ሓይሊ ናይ ፀላኢ ብምሉእ ሓይሉ ብናቕፋ እዩ መፅዩ። ሕጂ እቲ ሓይሊ ናይቲ ፀላኢ ንምምቕቓል ወይ ከዓ ንምግዝዓይ ፋሕ ንምባል ተባሂሉ ገለ ናባና ክመፅእ እወ ንምግዝዛዕ ማለት እዩ ተባሂሉ ዝተወሰደ መጥቃዕቲ እዩ ነይሩ። ንሕና ባዕልና መጥቃዕቲ ጀሚርና። ዝተወሰደ መጥቃዕቲ ፅቡቅ ዕዉት መጥቃዕቲ እዩ ነይሩ። ግን ነቲ መጥቃዕቲ ተወሲዱ ነቲ ቦታ ሒዞሞ ንዝተወሰነ ሰዓታት ካብኡ ኣፅዋር ነይሩ ኣድላይ ዝኾነ ኣፅዋራትን ገለ ስንቅን ኣውፂኦም ብፆትና ማለት እዩ። ኣነ ግን ኣብቲ ምጅማር እዩ እቲ በቃ ነቲ ሓንቲ ሰጊርና ኣብቲ ካልኣይ ክንኣቱ እንከለና ብፈንጂ ተሓፂሩ ማለት እዩ። ዝተገብረ መፅናዕቲ እቲ ቀዳማይ ጥራሕ እዩ። ኣብቲ ውሽጢ ናቶም ናይ ፀላእ መስመር ግን ከፅንዑ ኣይከኣሉን እቶም ናትና ናይ ሃንደሳ ማለት እዩ። ኣብ ውሽጢ ስለ ዝነበረ እንዳኣተና ከለና ናብቲ መጥቃዕቲ እንዳኣተና ከለና ፈንጂ ብካልእ ትበሃል ፈንጂ ረኺቡኒ። እቲ ፈንጂ ምስ ረኸበኒ ሓፍ ኣቢሉ ንላዕሊ ምስ ደርበየኒ ማለት እዩ። እንደገና እታ ካልኣይቲ ፈንጂ ድማ በዚ ሓደ ብየማናይ ወገን ይረኽበኒ ማለት እዩ። ኣዝየ ዕድለኛ እየ። ሰብ ብጣዕሚ እዩ ዝገርሞ ናተይ ማህረምቲ። ከም ዝትሪኦ ዘለኻ ፍርቂ ገፀይ ሓንቲ ዓይኒ ፕላስ ናይ ኢደይ ኣብኡ ከሎ ብላዕሊ ጥራሕ ስጋ ብስጋ ሓንቲ እግረይ ክትቁረፅ ከላ በቲ ሓደ ወገን ከዓ ሓንቲ ዓይነይ ገፀይ ኢደይ ተሃሪሙ ማለት እዩ። ካብኡ ኣነ ቀፅሊ። ኣይቀፀልኩን ማለት እዩ። እቲ ወራር ብምሉእ ይረኣኽዎን ብወረ ግን ትከታተሎ ኢኻ። ሕክምና ኮይንካ ደቂ ብርጌድካ መፁ፣ ብዙሓት ውጉኣት መፁ፣ መን ተወጊኡ መፂኡ ገለ ተዕልል ማለት እዩ። ኣይቀጸልኩን ማለት እዩ። እቲ ወራር ብምሉእ ይረኣኽዎን። ብወረ ግን ትከታተሎ ኢኻ፣ ሕክምና ኮይንካ፣ ደቂ ብርጌድካ መጹ፣ ብዙሓት ውጉኣት መጹ፣ መን ተወጊኡ መጺኡ ገለ ተዕልል ማለት እዩ። ሃና፣ እስኪ ስማ እውን ገሊጽክያ ስለ ዘለኺ፣ መዓስ እያ ተሰዊኣ? ካበይ እያ ተሰሊፋ? ምኽንያቱ ብርግጽ ክትግለጽ ኣለዋ። ድንድን ኣይኮነን ክግለጽ፣ ሕዳይ ኣይኮነን ክግለጽ፣ ናቕፋ ኣይኮነን ክግለጽ፣ ክግለጽ ዘለዎ እታ ተቓላሲት፣ እቲ ተጋዳላይ ኢና ክንብል። ስለዚ እስከ መዓስ እያ፣ ኣበይ ተሰዊኣ፣ ከመይ ነይሩ ኣሰዋውኣ እስከ ንገርና። ሕጂ ሽዑ ከምዚ ዝበልኩኻ ተመሊሳ ምሽ፣ ግን ስቲል ኣብ ሓንጎላ እዩ ነይሩ እዚ ኩሉ ድሌት። መሊሳ ከዓኒ ንፍዕቲ እያ፣ ብጣዕሚ ኣክቲቭ እያ፣ ብሪላንት እያ። እታ ቆልዓ ትሪኣ ማለት ምልእቲ እያ። ብመልክዓ ክትሪኣ ከለኻ ጽብቕቲ፣ ንፍዕቲ፣ ኩሉ ሰብ ዝፈትዋ፣ ውፍይቲ። ሕጂ ኦፕሬተር እያ ትቕጽል ነይራ፣ ናይ ክፍሊ ገንዘብ ኦፕሬተር ነይራ። ድሓር ኮሚሽን፣ ድሕሪ 84 ድሕሪ ዳግማይ ምውዳብ ምስ ተገብረ፣ ቁጠባ ብኮሚሽን ምስ ቆመት ድማ ናይ እቶም ላዕለዎት ናይ ኮሚሽን ኦፕሬተር ኮይና ካባና ናብኡ ከይዳ ማለት እዩ። ምስቶም ኮሚሽን ዝነበሩ ምስ በዓል ተስፋይ ቺና፣ እስቲፋኖስ ስዩም፣ ሚካኤል በዓል ኬር፣ ሕጂ በዓል ኬር ተሰዊኡ ኣሎ። እስቲፋኖስ ስዩም ካብቶም ተኣሲሩ ዘሎ ማለት እዩ። ሚካኤል ፍስሃየ ተሰዊኡ ዘሎ ድዩ? እወ፣ ሚካኤል ፍስሃየ ከዓ ናይ ጋራጅ ዓቢ ክእለት ዝነበሮ። እወ። ደስኪሉ ነይሩ ኣብ ሓደ እዋን፣ እወ። ጽቡቕ ኣለኻ፣ ድሓር ኣብ መወዳእታ ተሰዊኡ ማለት እዩ። ሕጂ ናብኡ ከይዳ እሳ እቲ ኮሚሽን ምስ ከደት፣ ካብኡ ከዓ እንደገና እቲ ድሌት ስለ ዝነበራ ማለት እዩ። ሕሰቦ ሕጂ 84 ናይ ሰሜናዊ ምብራቕ ሳሕል ተወዲኡስ፣ ብድሕሪኡ 85 ናይ ባሮንቲ ኩነታት ነይሩ። ልክዕ ከምኡ ተመሳሰሊ ዝፈሸለ ነይሩ። ካልኣይ እንደገና ዝተገብረ ነይሩ። ናይ ወፍሪ ባሕሪ ነጋሽ ነይሩ። እዚታት ኩሉ ትጽበየሉ እያ ነይራ፣ ግን ዕድል ኣይረኸበትን ማለት እዩ። እንደገና መሊሳ ኣብ 87 እውን ፈቲና፣ ክገርመካ ፈቲና ከይዳ ሃዲማ፣ ከምኡ ሒዞም ኣምፂኦም መሊሶማ ማለት እዩ። እንደገና ከዓ ኣብ መወዳእታ እዚ ናይ ፈንቅል ባፅዕ ዝተታሕዘትሉ ከዓ ኩሎም ብዙሓት ኦፕሬተራት ብዙሓት ካልኦት ክኸቱ ከለዉ ሓቲታ፣ ነይ እስኺ ኣብዚ ክትሰርሒ ስለ ዘለኪ ኣይትኸትን ኢኺ ተባሂላ ምስ ተኸልአት፣ ከምኡ ብተመሳሳሊ ከዓ ምስ ሓንቲ ካልኣይቲ ብፀይቲ ሰናይት ትበሃል ሃዲመን ከይደን ማለት እዩ። ባዕላተን ሃዲመን ከይደን ነበር ፍፁም ኣይምለስን እየ ምስ በለት፣ ክገርመካ ኣብታ ናተይ ከምኡ ትብለኒ ነይራ። ኣነ ትርሓስ ኣብታ ናትኪ ብርጌድ እዩ ክስታይ ዝገብር። ልክዕ ነቲኦም ኣነ ዘዕልላ ዝነበርኩ ሕጂ ነቶም እስኺ ዘዕለልክኒ ዝተሰውኡ ብፆት ናቶም ቦታ ከዓ ኣነ ክትክእ እየ ትብል ነይራ። ሕጂ ልክዕ ከምቲ ዝበለቶ ከይዳ ፍፁም ኣይምለስን እየ ምስ በለቶም መዲቦማ ማለት እዩ። ተመዲባ ኣብዚ ናይ ምርብራብ ናይ ጊንዳዕ ኣብቲ ከባቢ ጊንዳዕ ተመዲባ ኣብ መወዳእታ ኣብቲ ድሕሪ ናይ ባፅዕ ማለት እዩ፣ እቲ ኩሉ ናይ ስርሒት ፈንቅል እዩ ዝበሃል ክሳብ እቲ ናይ ምርብራብ ናይ ጊንዳዕ ዝነበረ እውን ብዙሕ ኲናት እዩ ነይሩ። ንምምላስ ባፅዕ ዝወስድዎ ስጉምትታት ዝነበሩ ኣብቲ ናይ ቢዘን ከባቢ ኣብኡ ተሰዊኣ ማለት እዩ። ድሕሪ ብጣዕሚ ዘሕዝን መጀመርያ በቃ 90 ማለት እዩ፣ ኣብቲ ምርብራብ ናይ ጊንዳዕ። ኣብቲ ምርብራብ ናይ ጊንዳዕ ዝነበረ ተሰዊኣ። ካበይ እያ ተሰሊፋ? ጓል ኣስመራ እያ ኑርያ፣ ንእሽቶ ቆልዓ በቃ ጓል 12 ዓመት ከላ እያ ተሰሊፋ። ዋላ ኣነ ክትመፅእ ከላ እየ ድዝክራ፣ ካብ ሓንጎለይ ደይትሃስስ። በቃ ስዉእ ክበሃል ከሎ ቅድሚ ኣሕዋተይ ድዝክራ ኣነ ንዓ እየ። እዚኣ እየ ድፈትዋ። ብጣዕሚ ንፍዕቲ እያ፣ ለባም እያ። ካብ ዕድሚኣ ንላዕሊ እዩ ኣተሓሳስባኣ ነይሩ። ደይፈልጣ ተጋዳላይ ዳርጋ ደይፈልጣ ኦፕሬተር ኣይህሉን እዩ። እዚታት እዩ እቲ ወለዶ ክሰጋገር ዘለዎ ታሪኽ። ከምዚ ዝገለጽክዮ ኣስማትን እንዳገለጽኪ ዝገለጽክየን ጀጋኑ ስለዛ ሃገር እዚኣ ዝሓለፋ፣ ነዚ ግንቦት 24 ኢልና ሕጂ ንዛረበሉ ዘለና ህያው ዝገበራ ምሳተን እየን፣ ምሳቶም እዮም። ስለዚ ከምዚ እንዳገበርካ ምግላጽ እቲ ብውሕዱ ብውሕዱ ንሕና ሕጂ ዘለና ክንገብሮ ዝግባኣና፣ ክንህቦ ዝግባኣና ክብሪ ኮይኑ እዩ ዝስምዓኒ። ኣዝየ ከመስግነኪ ይፈቱ ብዛዕባ እዛ ዘዕለልክና ሕጂ ስማ ገሊጽኪ። ኣብ ቀጻሊ እውን ከምዚ ተስፋ እንዳገበርኩ ናብ ቀጻሊ ዘሎ ሕቶታት ክሰግር እየ። ድሕሪ እቲ ናይ ሰላሕታ ወራር ናይ ሰሜናዊ ምብራቕ ሳሕል እውን ክተዕልልኒ ጸኒሕኺ። እስከ ድሕሪኡ ናይ ወፍሪ ባሕሪ ነጋሽ 85 ኣሎ። ኣብዚ ጉዳይ ኣብዚ እዋን እዚ ወይ ኣብዚ ሰሜናዊ ምብራቕ ሳሕል ወፍሪ ባሕሪ ነጋሽ ናይ በዓል መስዋእቲ ናይ በዓል ወዲ ዓፋ እውን ይግለጽ እዩ። ብድሕሪኡ ድሕቲ ምዝላቕ ምስ ኮነ ናይ 85 እውን ናይ ባረንቱ ኣሎ፣ ኣብኡ ዝተኣሳሰረ ጉዳይ። እስኪ ብዛዕባ እዚ ኣጠቕልል ኣቢልኪ እስኪ ኣዕልልና። ማለት ከምቲ ኩላትና ንፈልጦ ናይ ኢብራሂም ዓፋ እውን ሽዑ እዩ ነይሩ፣ ሓቅኻ። እቲ ዝበሃልን እቲ ዝተገብረን በበይኑ እዩ፣ ከምቲ ባዕላ ንሰምዖ። እንደገና እዛ ናይ ባረንቱ ኩነታት እውን ብተመሳሳሊ ከቢድ ብዙሕ መስዋእቲ ዝተኸፍሎ፣ ተጋደልቲ ክዝክርዎ ከለዉ ነቲ ኲናት ኣዝዩ ዘስካሕክሕ ድኻም ዝነበሮም፣ ጽምኢ፣ ጥሜት፣ ድኻም ከም ዝነበረ የዕልሉ እዮም። ዋላ ኣነ ኣብኡ ዝተሰውኣ ብጾት እውን እግረ መገደይ ክዝክረን ደስ ይብለኒ። ዝተማረኻ ግን ደሓር ምስ ጸገሞም ጸላኢ ዝቐተለን ብጾት እውን ነይረን። ሓንቲ መጋድልተይ ዝነበረት፣ ንሳ እውን ከምኡ ኣዝያ ፍትውቲ፣ ጥዕምቲ ከም ሰብ ካብ ኣስማተን ትዝክሪ ዶ? እወ፣ ሰናይት ኣስፍሃ ትበሃል ማለት እዩ። ንሳ ከዓ ካብ ኣዲስ ኣበባ እያ ተሰሊፋ፣ ምሳና ነይራ ማለት እዩ። ክፍሊ ገንዘብ፣ ንሳ ከዓ ሽዑ እያ ከቲታ፣ ኣብ ሰላሕታ ወራር እያ ከቲታ። ኣብ ሰላሕታ ወራር ምስ ከተት፣ እወ፣ ሰላሕታ ወራር ድያስ ናይ ሰሜናዊ ምብራቕ ሳሕል ኣይደለም፣ ናይ ሰሜናዊ ምብራቕ ሳሕል መስለኒ ከቲታ። ሕጂ ንሳ ከዓ ሽዑ ተሰዊኣ ማለት እዩ። እዚ ናይ ባረንቱ ዝብለካ ዘለኹ ተማሪኻ ነይሩ እዩ ዝበሃል። ድሓር ኣብ መወዳእታ ክብል እቲ ኩነታት ምስ መረሮም፣ ኣደነው ሽዑ መወዳእታ ቀቲሎም እውን ክብሉ ጸላኢ ቀቲልወን። ካልእ እውን ኣዝየ ዝፈትዋ መሓዛይ መተዓልምተይ ኣስቴር ዘርኣብሩኽ ትበሃል ከዓ ነይራ። ንሳ እውን ጓል ካብ ኣስመራ ዝተሰለፈት እያ። ደስ የሚል ናተይ ዕድመ ኣለዋ። ንሳ ከዓ ከምኡ ሽዑ ተሰዊኣ ማለት እዩ። ካልኦት ኣስማተን ዘይፈልጠን ብዙሓት ደቂ ኣንስትዮ እውን ተሰዊኣ ነይረን። ዋላ ከም ታሪኽ ኣዝየን ሓያላት ደቂ ኣንስትዮ ተሓቢኣ፣ ሓንቲ ተሓቢኣ ዝጸንሐት ነይራ፣ ሽማ ኣይዝክራን፣ ግን ተሓቢኣ ድሕሪ ክንደይ መዓልቲ ከመይ ገይራ በቃ ናብ እቲ ብጾት ዘለዎ ቦታ መጽያ ማለት እዩ። ዝደሓነት ከዓ ሓንቲ ብጸይቲ ነይራ። እዚ እቲ ናይ ባረንቱ ኩነታት እዩ ማለት እዩ። ያ፣ ብጣዕሚ ዝገርም ታሪኻት እዩ። ከምዚ ጌርካ ክትረኽ ዘለዎ እዩ። ዓቢትካ ዓባቢትካ ዝተነግረ ታሪኽ እንሆ ሕጂ ኣብዚ እዋን እዚ መበልጸጊ ስርዓት ህግደፍ ኮይኑ፣ ስርዓት ህግደፍ ዝተሳዓሉን ስርዓት ህግደፍ ዘዳኸመሉን ኮይኑ ኣሎ። እቶም ሰብ ታሪኽ ግን ከም ዝገለጽክዮም ካልኦት እዮም። ክንቅጽል ኢና። እስኪ ድሕሪ እዚ፣ ድሕሪ ናይ ቀይሕ ወፍሪ ባሕሪ ነጋሽ 85 ናብ 87 ኢና ክንሰግር። 87 እውን ውድባዊ ጉባኤ ነይሩ። ካልኣይ ውድባዊ ጉባኤ፣ ከም ዝፍለጥ ኣጸዋውዕኡ ካልኣይ ሓርነታዊ ውድባዊ ጉባኤ ዝበሃል ነይሩ። ድሕሪ እዚ ጉባኤ እዚ፣ ድሓን ኣብቲ ጉባኤ ዝርዝራት እኳ ክንኣቱ ተዘይኮንና፣ ግን ድሕሪ ጉባኤ እቲ ሰውራ ዝሓዞ መልክዕ ከመይ ነይሩ? ምስቲ ቅድሚ እቲ ጉባኤ ዝነበረ ኣካይዳ ናይቲ ሰውራ ወይ ናይ ገድሊ ናይ ህዝባዊ ግንባር ድሕሪ እቲ ጉባኤ ከመይ ነይሩ? ጉባኤ ክግበር ከሎ ገለ መቐየሮ ኣሎ ወይ ገለ ለውጢ ኣሎ እዩ ዝበሃል እሞ፣ ድሕሪ እቲ ጉባኤ ከመይ እዩ ከይዱ እቲ ውድብ? ምኽንያቱ ኣብቲ ከባቢ ናይ ጉባኤ ምርሻን ናይ ተጋደልቲ እውን ነይሩ ይስማዕ እሞ፣ ሕጂ ንዕኡ ከይዘርዘርና፣ ድሕሪ እቲ ጉባኤ ዝነበረ ለውጢ ከመይ ይመስል ነይሩ? ሕጂ ኣብቲ ካልኣይ ውድባዊ ጉባኤ ከምዚ ዝበልካዮ ናይ ሳግም እውን ናባና ዝተጸንበሩሉ ግዜ እዩ ነይሩ። ናይ ሓድነት ተባሂሉ ዋላ ብደርፊ በዓል ሰናይት ደበሳይ እቱም ደቀየ፣ እቱም ደቀየ ትብል፣ ዋላ ከም መዘከርታ እውን ቤት ማእሰርቲ ስለ ዘላ ብኣ ይዝክራ ኣነ ከም ተቓላሲት መጠን ማለት እዩ። ሕጂ እሱ ጥራሕ ሰናይት ደበሳይ፣ ሰናይት ደበሳይ ማለት ሓፍቲ ኤርሚያስ ደበሳይ። ኤርሚያስ ደበሳይ። ንዓኣ እውን መግለፂ ክኸውን ንሳ ኣብ ትሕቲ እስር ቤት ስለ ህዝቢ ትሳቐ እውን ስለ ዘላ፣ በዓል ቤታ ርእሶም በየነ ዘይተጋጌ፣ በየነ ርእሶም ዝነበረ፣ ሕጂ ናይ ወፃኢ ጉዳይ ሚኒስተር ኮይኑ ዘሎ ዝበሃል ዘሎ እዩ። ስለዚ ንዓኣ እውን ብስማ ገሊፅና በዚ ኣጋጣሚ እዚ ክንገልፃ ንፈቱ። ሕጂ ኣብ ትሕቲ መሪር ማእሰርቲ ኣብ ፀልማት ትርከብ ገዲም ተቓላሲት ክብርቲ ሓፍትና ሰናይት ደበሳይ፣ ብዙሕ ሰብ ዝፈልጣ ብጊታሪስት እዩ። ንዓ እውን ጠቒስና ንሓልፍ ኣለና ማለት እዩ። ቀፅሊ። ሕጂ ኣነ ካልኣይ ውድባዊ ጉባኤ ክበሃል ከሎ ማለት መጀመርያ ኣብቲ መኽፈቲ ንሳን ሓደ ብፃይን እዛ ኣቱም ደቀይ ትብል ደርፊ ከምዚ ክትብላ ፀናሕካ ንሳ እንዳደረፈታ እንደገና እውን ጊታሪስት እያ። እንደገና ኩሉ ዓመታት ተቓሊሳ፣ ማለት ተጋዳላይ ቀሊል ኣይኮነን። ምስ ዓበየ ወሊዱ ጨፈፍ ኢሉ የዕብዩ ገለ ምሽ ኣለካ ወላ ንኩሉ እኳ ዝግብኦ እንተኾነ ግን ወሊዳ እውን ደቃ ከተስተማቕር ከም ወላዲት ከተዕቢ ዘይከኣለት ኣሕሊፉ ዝሃባ በዓል ቤታ ብጣዕሚ ደሕዝን ኩነታት እዩ። ልክዕ ከምቶም ካልኦት ብፆትና ዋላ ንኣሽቱ ኣሕዋትና ኣገልግሎት እቶም ላዕለዎት ሓለፍቲ ዝነበሩ ዓበይቲ ኩሎም ኣብ ቤት ማእሰርቲ ኣብ ፀልማት ብጥሜት ብምቕጥቃጥ ብሽግር ዘሕልፍዎ ዘለዉ ዓመታት ሓንቲ ካብኦም ስለ ዝኾነት ንእግረ መገድና ክንዝክራ ደስ ዝብል ማለት እዩ። በቲ ካልኣይ ውድባዊ ጉባኤ ድሕሪ እቲ ካልኣይ ውድባዊ ጉባኤ ከምዚ ራእይ ነይርዎ ተጋዳላይ። ድሕሪ እቲ ካልኣይ ውድባዊ ጉባኤ እንታይ እዩ ኣብኡ ዝተገልፀ፣ ከምዚ ናፅነት ክትመፅእ ምዃና ሽዑ ይረኣየካ ነይሩ ዋላ ድሕሪ እቲ ካልኣይ ውድባዊ ጉባኤ ማለት እዩ። እቲ ካልኣይ ውድባዊ ጉባኤ ሕጂ ተጋዳላይ እንታይ እዩ ኣሚኑ መፂኡ? ድሕሪ ናፅነት ስልጣን ንህዝቢ ክርከብ ምዃኑ፣ ነፃ ፕረስ ክህሉ ምዃኑ፣ ንሰልፍታት እውን ክፍቀድ ምዃኑ። ሕጂ መጀመርያ ትፈርሕ ኢኻ። ህዝባዊ ግንባር ንተጋድሎ ሓርነት ኣሕቂቓ ብዓብላልነት ንበይና ጠጠው ኢላ ስለ ዝነበረት ፍርሒ ይሓድሮ እዩ ነቲ ተጋዳላይ። ፅባሕ ከ ከመይ እዩ ክኸውን? ግን ተጋዳላይ ኣሚንዎ ድመፀ በቃ ድሕሪ ናፅነት ሲ ፅቡቅ ራእይ እዩ ርእዩ ሓሲቡ መፂኡ። በቃ ድሕሪ ናፅነት ንሰልፍታት ክፍቀደለን እዩ። ሕጂ ብዝታሕተ ኣብ ግዜ ቃልሲ ከምዚ ንሰርሕ ዘለናስ ድሕሪ ናፅነት ሲ ዓቢ ነገር ክንገብር ንኽእል ዝብል ሓሳብን ትፅቢትን እዩ ነይርዎ ተጋዳላይ። እቲ ዝተፀበዮን እቲ ክውንነትን ግን ክልቲኡ ክልተ ጫፋት ኮይኑ ተሪፉ፣ ብፍፁም ዘይራኸብ ኮይኑ። ያ። ናብቲ ናይ ድሕሪ 87 ናይ ውድባዊ ጉባኤ፣ ናብ ቀጥታ ህዝባዊ ሰራዊት ሓርነት ኤርትራ ቀጥታ ናብ ናይ ስርሒት ናደው እዩ ሰጊሩ። ናይ ናደው ዝዓበየ ገዚፍ ዝኾነ ዓወት ነይሩ። ምናልባት ናደው እዝ ብዙሕ ግዜ ክበዓል ከሎ ኣብ መጋቢት ስለ ዝነበረ ብመጋቢት ክበዓል ከሎ ኣብ ቲቪ ክረአ ከሎ ዝተማረኸ ታንክታትን ዝተማረኸ መድፍዓታትን እዩ ዝረአ። ንዕኡ ክኸውን ግን ንዕኡ ክማረኽ እቲ ስርሒት ዓቢ ስርሒት ዓቢ ዓወት ክኸውን ዓቢ መስዋእቲ ተኸፊልዎ እዩ። ዓቢ ነገር ተወፊዩ እዩ። ንሱ ግን ብዙሕ ኣይግለጽን እዩ። እቲ ዓቢ ተወፋይነት ነቲ ዓቢ ስርሒት ዕዉት ዝገበረ፣ ሎሚ ኣብ ፈቐድኡ ማእሰርትን ኣብ ፈቐድኡ ስደትን ይርከብ ኣሎ። ስለዚ እስኪ ናብ ስርሒት ናደው እሞ ክንመጽእ። ስርሒት ናደው፣ እስኪ ተዘክሮታትኪ ግለጽልና ብዛዕባ ስርሒት ናደው። ብዙሕ ግዜ ብዛዕባ መዳፍዕ እዩ ታንክታት እዩ ዝዝረብ። ሕማቕ ዕድል ኮይኑ እተን ሽዑ ዝተማረኻ ታንክታት ሎሚ የለዋን። እቲ ሽዑ ቅያ ዝገበረ ተጋዳላይ ክሳብ ሕጂ፣ እቲ ዝተሰውአ ተሰዊኡ፣ እቲ ዝሰንከለ ሰንኪሉ፣ እቲ ዝተረፈ ግን ገና ክርተት ይብል ኣለዎ ኣብ ፈቐዶ ስደትን በረኻን ኣብቲ ዓዲ እውን ትሕቲ ጸልማት ይነብር ኣሎ እሞ ስርሒት ፈንቅል፣ I mean ስርሒት ናደው እዝ እስኪ ከመይ ነይሩ? ምምሳስ ናደው እዝ ከመይ ነይሩ እስኪ ንገርኒ። ንእሽተይ እየ ክዛረብ፣ ብዙሕ ስፍሕ ዝበለ ኣፍልጦ የብለይን፣ ግን ከምቲ ኩሉ ተጋዳላይ ዝፈልጦ ስርሒት ናደው ዓቢ ስርሒት ነይሩ፣ ቀሊል ኣይኮነን። ነቲ ግንባር ንምፍራስ ዝተወሰደ ስጉምቲ ማለት እዩ። ድሕሪ እቲ ስጉምቲ ከምቲ ክትገልጾ ዝጸናሕካ ብዙሕ መስዋእቲ ዝሓተተ እዩ። ብኡ መንጽር ድማ ዓቢ ዓወት ዝተጨበጠሉ መድረኽ እዩ ነይሩ። ሕጂ ኣብቲ እዋንቲ፣ ከምቲ ኩላህና ንፈልጦ ናይ ዓዲ ሽሩም ነተን ኩለን ነቲ ጽርግያ ዓጽዩ ዝነበረ፣ ሓደ ተጋዳላይ ዝገበሮ ጅግንነት፣ ምናልባት ጎበዛይ እሱ ጥራሕ ይጥቀስ፣ ግን ካብኡ ንላዕሊ ብዙሓት ተጋደልቲ ብዙሕ ጅግንነት እዮም ፈጺሞም። ግን ክስቶ ተጋዳላይ ከምዚ ገይሩ ተባሂሉ ከምቲ ኣቐዲምና ዝተዛረብናሉ ኣይጥቀስን እዩ። በቃ ዋላ እቲ ዝገበረስ ኣብ ክንዲ ድንየት፣ ኣብ ክንዲ ሓበን ዝስምዖ፣ ከም ዘይገበረ ደኒኑ፣ ከም ዘይገበረ ንኽሓልፍ እዩ እቲ መልእኽቲ ብላዕሊ ዝመጽእ። ሕጂ መልእኽቲ ቀጥታ ይተሓላለፍ ማለት እኳ ዘይኮንኩስ፣ ግን እቲ ብውሽጢ ውሽጢ ነቲ ተጋዳላይ ከዳኽሞ ዝኽእል፣ ነቲ ሓበን ክህቦ ዝኽእል፣ ኣብ ክንዲ ሓበን ዝረክብሲ፣ ገይሩ ክንሱ ከም ዘይገበረ ምሽ ኣለካ። ሕጂ ሞራል ንተጋዳላይሲ ዘይህብ እዩ ነይሩ። ዝተገብረ ግን ኣዝዩ ዓቢ ነገር እዩ ተገይሩ። ቀሊል ኣይኮነን ናይ ስርሒት ናደው። ንሱ ኸኣ እቲ ዓቢ ራእይ ዝኾነ ማለት እዩ። ድሕሪኡስ ናጽነት ከም ዝመጽእ ኩሉ ተጋዳላይ 100% ተኣማሚኑ ማለት እዩ። እሱ እዩ ሕጂ እቲ ናቱ ዓወት ከማን ነቲ ብድሕሪኡ ናይ ስርሒት ፈንቅል ኣተባቢዕዎ ወይ ከዓ ኣለዓዒልዎ ማለት እዩ። ያ፣ ናይ ስርሒት ፈንቅል እውን፣ ስመር ቲቪ። ዓቢ ገዚፍ ዝኾነ ዓወት ነይሩ። ምናልባት ብዙሕ ግዜ ክበዓል ከሎ ኣብ መጋቢት ስለ ዝነበረ፣ ብመጋቢት ክበዓል ከሎ ኣብ ቲቪ ክረአ ከሎ ዝተማረኸ ታንክታትን ዝተማረኸ መድፍዓታትን እዩ ዝረአ። ንዕኡ ክኸውን ግን፣ ንዕኡ ክማረኽ እቲ ስርሒት ዓቢ ስርሒት፣ ዓቢ ዓወት ክኸውን ዓቢ መስዋእቲ ተኸፊልዎ እዩ። ዓቢ ነገር ተወፍዩ እዩ። ንሱ ግን ብዙሕ ኣይግለጽን እዩ። እቲ ዓቢ ተወፋይነት ነቲ ዓቢ ስርሒት ዕዉት ዝገበረ፣ ሎሚ ኣብ ፈቐድኡ ማእሰርትን ኣብ ፈቐድኡ ስደትን ይርከብ ኣሎ። ስለዚ እስኪ ናብ ስርሒት ናደው እሞ ክንመጽእ። ስርሒት ናደው፣ እስኪ ተዘክሮታትኪ ግለጽልና ብዛዕባ ስርሒት ናደው። ብዙሕ ግዜ ብዛዕባ መዳፍዕ እዩ ታንክታት እዩ ዝዝረብ። ሕማቕ ዕድል ኮይኑ እተን ሽዑ ዝተማረኻ ታንክታት ሎሚ የለዋን። እቲ ሽዑ ቅያ ዝገበረ ተጋዳላይ ክሳብ ሕጂ፣ እቲ ዝተሰውአ ተሰዊኡ፣ እቲ ዝሰንከለ ሰንኪሉ፣ እቲ ዝተረፈ ግን ገና ክርተት ይብል ኣለዎ ኣብ ፈቐዶ ስደትን በረኻን ኣብታ ዓዲ እውን ትሕቲ ጸልማት ይነብር ኣሎ እሞ ስርሒት ፈንቅል፣ I mean፣ ስርሒት ናደው እዝ እስኪ ከመይ ነይሩ? ምድምሳስ ናደው እዝ ከመይ ነይሩ? እስኪ ንገርኒ። ንእሽተይ ክዛረብ ብዙሕ ስፍሕ ዝበለ ኣፍልጦ የብለይን፣ ግን ከምቲ ኩሉ ተጋዳላይ ዝፈልጦ ስርሒት ናደው ዓቢ ስርሒት ነይሩ፣ ቀሊል ኣይኮነን። ነቲ ግንባር ንምፍራስ ዝተወሰደ ስጉምቲ ማለት እዩ። ድሕሪ እቲ ስጉምቲ ከምቲ ክትገልጾ ዝጸናሕካ ብዙሕ መስዋእቲ ዝሓተተ እዩ። ብኡ መንጽር ድማ ዓቢ ዓወት ዝተጨበጠሉ መድረኽ እዩ ነይሩ። ሕጂ ኣብቲ እዋንቲ፣ ከምቲ ኩላህና ንፈልጦ ናይ ዓዲ ሽሩም ነተን ኩለን ነቲ ጽርግያ ዓጽዩ ዝነበረ፣ ሓደ ተጋዳላይ ዝገበሮ ጅግንነት፣ ምናልባት ጎበዛይ እሱ ጥራሕ ይጥቀስ፣ ግን ካብኡ ንላዕሊ ብዙሓት ተጋደልቲ ብዙሕ ጅግንነት እዮም ፈጺሞም። ግን ክስቶ ተጋዳላይ ከምዚ ገይሩ ተባሂሉ ከምቲ ኣቐዲምና ዝተዛረብናሉ ኣይጥቀስን እዩ። በቃ ዋላ እቲ ዝገበረስ ኣብ ክንዲ ድንየት፣ ኣብ ክንዲ ሓበን ዝስምዖ፣ ከም ዘይገበረ ደኒኑ፣ ከም ዘይገበረ ንኽሓልፍ እዩ እቲ መልእኽቲ ብላዕሊ ዝመጽእ። ሕጂ መልእኽቲ ቀጥታ ይተሓላለፍ ማለት እኳ ዘይኮንኩስ፣ ግን እቲ ብውሽጢ ውሽጢ ነቲ ተጋዳላይ ከዳኽሞ ዝኽእል፣ ነቲ ሓበን ክህቦ ዝኽእል፣ ኣብ ክንዲ ሓበን ዝረክብሲ፣ ገይሩ ክንሱ ከም ዘይገበረ ምሽ ኣለካ። ሕጂ ሞራል ንተጋዳላይሲ ዘይህብ እዩ ነይሩ። ዝተገብረ ግን ኣዝዩ ዓቢ ነገር እዩ ተገይሩ። ቀሊል ኣይኮነን ናይ ስርሒትና ዶ። ንሱ ከዓ እቲ ዓቢ ራእይ ዝኾነ ማለት እዩ። ድሕሪኡስ ናጽነት ከም ዝመጽእ ኩሉ ተጋዳላይ 100% ተኣማሚኑ ማለት እዩ። እሱ እዩ ሕጂ እቲ ናቱ ዓወት ከማን ነቲ ብድሕሪኡ ናይ ስርሒት ፈንቅል ኣተባቢዕዎ ወይ ከዓ ኣለዓዒልዎ ማለት እዩ። ያ፣ ናይ ስርሒት ፈንቅል እውን ካብቲ ናይ ናደው ምናልባት ተተሓሓዚ እኳ እንተኾነ፣ ግን ናይ ስርሒት ፈንቅል ቁሩብ ፍሉይ ዘብሎ፣ ሓይሊ ባሕሪ እውን፣ ውልዶ ሓይሊ ባሕሪ ናይ ህዝባዊ ሓይልታት፣ ህዝባዊ ሰራዊት ሓርነት ኤርትራ ዝተሳተፎን ዓብዪ ዓወት ዝገበረሉን ነይሩ። ንሱ እውን ስፍሕ ዝበለ ዕላል ክነዕልል ምኸኣልና፣ ግን ብሕፅር ዝበለ ናይ ስርሒት ፈንቅል ምትሓዝ ባፅዕን ከመይ እዩ ነይሩ? እስኪ ምክንያቱ እቲ ናይ ፈንቅል ስርሒት ንስርዓት ህግደፍ ናይ መጨረሻ ካርታ ናይ ሞቱ ዝረኣየላ እያ። ከመይ እዩ ነይሩ ናይ ስርሒት ፈንቅል? በቃ ናይ ፈንቅል ካብ ከምዚ ክትብሎ ዝጸናሕካ እዩ። ድሕሪ ስርሒት ፈንቅልሲ ከም ተሳዕረ ኣሚኑ እዩ በቃ ጸላኢና። ንሕና እውን ኣደልዲልና ዝረገጽናሉ ማለት እዩ። ድሕሪ ስርሒት ፈንቅል ሙሉእ ብሙሉእ እቲ ዓወት ኣባና እዩ ነይሩ። ግን ዋላ እቲ ዓወት እንተመጸ ዝኸፈልናዮ መስዋእቲ እውን ኣዝዩ ብዙሕ መስዋእቲ ከፊልና ኢና። ከምቲ ክትብሎ ዝጸናሕካ ናይ ምድሪ ጥራሕ ዘይኮነ እቲ ውልዶ ዝኾነ ሓይሊ ባሕሪ እተን ንኣሽቱ ጀላቡ ምስተን ዓበይቲ ጀላቡ መራኽብ ናይ ኢትዮጵያ ሕሰቦ ብትሕቲኦም ኮይኖም ከክንዲ ኩባያ ዝኾና እተን ዓበይቲ ክምክተአን ክትርኢ ከለኻ ኣብኡ ዝተኸፈለ ጅግንነት፣ ኣብ በዓል ሰጋሊት ቀጣን ኣብቲ ማይ ኣብ ሕቖኦም ገይሮም ኣርበጂ ክትኩሱ ከለዉ ተጋደልቲ ዝነበረ መስዋእቲ ጅግንነት ንባዕሉ እቲ ናይ ጠዋለት ነታ ጠዋለት ክሕዙ ዝኸፈልናዮም ታንከኛታት ምሩፃት ዝኾኑ ታንከኛታት ኣብቲ እዋንቲ ከም በዓልተን ጀጓር ገለ ዝበሃላ ታንክታት ተን ኣብኡ ተሰቒለን ዘለዋ። ምናልባት ኣስማቶም ተተፈሊጡ ጽቡቕ ነይሩ። ምክንያቱ እቶም ሰለስተ ታንከኛታት ጀጓር፣ ኮማንዶን ሳሰይቲ ንግዚኡ ረሲዐ ኣለኹ። ሕጂ ክዝከር ዘለዎ እዩ። ኣስማቶም ምናልባት ሕጂ ከነምጽኦ ተዘይከኣልና ግን ናይ ግድን ከነምጽኦ ዝግባና ስርሒት ፈንቅል ተባሂሉ ክጽዋዕ ከሎ፣ ምናልባት ብሳሊናን ብጨውን ብስጋለትን ክግለጽ ይከኣል ይኸውን፣ ግን ብዓብዩ ንዕኡ ዝሰርሑ ውፉያት ተጋደልቲ ኣለዉ። ንሶም እዮም ክጽውዑ ዘለዎም። ስለዚ ኣብ ቀጻሊ ምናልባት ሕጂ ተዘይከኣልና ኣብ ቀጻሊ ስፍሕ ዝበለ ብዛዕባ ስርሒት ፈንቅልን ኣብኡ ዝተኸፍለ ዋጋን በዓል መን ከም ዝነበርዎን ዓዲምና ከነቕርብ ኢና። ቀጽሊ ናብላና። ሕጂ ናይ ፈንቅል ከዓ በቃ ከምዚ ክንብሎ ዝጸናሕና ኣዝዩ ፍልይ ዝበለ ብዙሕ ጅግንነት ዝተፈጸሞ ኣብ ባሕሪ ቀሊል ኣይኮነን። ባሕሪ ኲናት ከተካይድ ዋላ ሓንቲ ተመክሮ ዘይብልካ፣ ምስኦም ዝዳረግ ጨው እንዳበላዕካ ሕሰቦ፣ ምስቲ ኩሉ ጸሓይ፣ ምስቲ ኩሉ ጥሜትን ገለመለን ነዚ ኩሉ ሰጊሩ ግን ተጋዳላይ ከቢድ መስዋእቲ ከፊሉ። ኣብቲ ሰጋለት ቀጣን ዝተኸፍለ መስዋእቲ ቀሊል ኣይኮነን። ኣብቲ ባሕሪ እንደገና ተን ታንከኛታት ንዓ ነታ ክስታይ ክሕዛ ክንደይ ታንከኛታት ክንደይ ዓመት ተዓቂቦም ዝጸንሑ ታንከኛታት ሽዑ ተሰዊኦም ማለት እዩ። ሕጂ እዚኣቶም ከማን ከም ሰብ ክጥቀሱስ ብዙሕ ኣብ ታሪክ ሰሚዕና ኣይንፈልጥን። ክእለት እንተዝህልወና ንኣብነት ሓደ ተጋዳላይሲ ሓደ መፅሓፍ ክፀሓፎ ምተኻእለ ነይሩ። ሕጂ ግን ክፀሓፍ ኣይኮነን፣ ዋላ ኣነስ ሓደ ገፅ እውን ኣይተፃሕፈን እየ ዝብል ታሪክ ናይ ተጋዳላይ። ያ፣ ናይ ብሓቂ፣ ኩሉ እቲ ኣብኡ ዝወዓለ ተጋዳላይ ከም ዝበልክዮ ነናቱ ፅሑፍ፣ ነናቱ መፅሓፍ ተፅሑፍ እሞ፣ እቶም ክኢላታት ድማ ንኩሉ ኣኪቦም ኣብ ሓደ ገይሮም፣ ብመጠኑ ዕብይ ዝበለ መፅሓፍ ተትፀሓፍ እሞ ንወለዶታት ትመሓላለፍ ክንደይ ሰናይ ምኾነ። እዚ ሕጂ ንገብሮ ዘለና ቃለ መጠይቕ ሓደ ኣካል ናቱ ክኸውን ይኽእል እዩ። ብከምዚታት እውን ብዙሕ ታሪክ ክእከብ ይከኣል እዩ። በዚ ኣጋጣሚ እዚ ከዓ ነዚ ታሪክ እዚ ካብዚ ናይ ስመር ቲቪ ወሲዱ ክስንድ ዝደሊ ኣካል ተሎ ኩሉ መዓልቲ ቅሩባት ናብ ዝኾነ ግዜ ክወስዶ ይኽእል እዩ። ፍቓደኛታት ኢና። ዕላማና ታሪኽ ሰውራና ንወለዶ ምትሕልላፍ ክሳብ ዝኾነ ክንቅፅል ኢና። እምበኣር ድሕሪ ናይ ስርሒት ፈንቅል ናይ ደንካልያ ወፍሪ ደንካልያ እውን ነይሩ። ናይ ደቡብ እውን ድሕሪ ተጠዊኻ ብሰንዓፈን ዓዲ ቀይሕን ጌርካ ክሳብ ከባቢ ደቀምሓረ ነይሩ። ኣብ ግንባር ጊንዳዕ እውን ነዊሕ ዝኾነ ምርብራባት ነይሩ። ብዝርዝር እዚታት ዝምልከት ኣብ ናይ ፅባሕ ኣብ ናይ ሶኒ መደብና ከም ዝገለፅናዮ ኣቐዲምና ረድኢ መሓሪ ክገልፀልና እዩ። ንሕጂ ግን ምስ ሓፍትና ትርሓስ ብዛዕባ እቲ ዛዛሚ ኲናት 91 ምእታው ንኣስመራ ከመይ ነይሩ፣ እንታይ ስምዒታት ነይሩኩም፣ ከመይ ነይሩ ተጋዳላይ እንታይ ስምዒታት ነይርዎ ዝብል በዚኣ ነዚ ናይ ሰውራ ታሪኽና ንግዚኡ ጥቃ ክነብላ ኢና። ስለዚ ከመይ ነይሩ እቲ ዛዛሚ ኲናት 91? እሱ ልክዕ ከምዚ ንስኻ ክትገልፆ ዝፀናሕካ ድሕሪ እቲ ናይ ፈንቅል ኩነታት እዚ ናይ ግንባር ጊንዳዕ ምርብራብ ዝነበረ ቀሊል ኲናት ኣይኮነን። ብዙሕ መስዋእቲ ዝሓተተ እዩ። ድሕሪኡ ንደቀምሓረ ንምሓዝ ባዕሉ እቲ ኲናት ጥራሕ ዘይኮነ ተጋዳላይ ዝሰርሖ ዝነበረ ተወፋይነት ዝሩባ ሓዳስ ንምስራሕ ሕጂ ኣብቲ ኲናት ጥራሕ ዘይኮነ ድሂቡ ነይሩ ተጋዳላይ ኣብ መገድታት ንህዝቢ ዋላ ንህዝቢ ዝገብሮ ዝነበረ ሽዑ ሕጂ እንታይ ኢኻ ትርኢ ሽዑ ኣብ ባፅዕ ዝነበረ ናይ ፀላኢ ዝተታሕዘ እኽሊ ነይሩ። ሕጂ ካብ በዓል ዞባ ደቡብ እንዳኣተወ ሰብ ከም ድላዩ በቃ ብእዱጉ ብዝኸኣሎ ፀፂዕኑ ይኸይድ ነይሩ። ሕጂ ካብ ዝተበጊሱ እቲ ህዝብን እቲ ተጋዳላይን ድሕሪ ናፅነት ሲ ፅቡቅ ዝኾነ ራእይ እዩ ነይርዎ። ማለት ኩሉ ዋላ እቲ ህዝቢ እውን ሕጉስ ነይሩ። ናቱ ፃዕሪ ናቱ እንድዩ፣ እቲ ናቱ ፃዕርስ ፃምኡ ዝሓፍሰሉ ናይ ሓፂር እዋን ዓቢ ነገር እዩ ዝፅበ ነይሩ። እቲ ትፅቢት፣ እቲ ናፅነት መፂኡ ልክዕ ኣብ ኣስመራ ዝተኸፈለ እውን ቀሊል ኣይኮነን። ዋላ ብድሕሪኡ እውን ንዓሰብ ክተሓዝ ዝተኸፍለ መስዋእቲ እውን ቀሊል ኣይኮነን። ግን እዚ ኩሉ መስዋእቲ ከፊልካ ናፅነት፣ እታ ናፅነት መፅያ ማለት እዩ። ናፅነት ከዓ ከምቲ ኩላትና ንፈልጦ ህዝቢ ኤርትራ ልዕሊ ዓቐን ተሓጒሱ፣ ልዕሊ ዓቐን ሳዕሲዑ፣ ልዕሊ ዓቐን ከምዚ ፍንጣዝያ ተሰሚዕዎ ነይሩ። ያ፣ ናይ ብሓቂ ከምኡ እዩ ነይሩ። ምናልባት ክቡራት ተኸታተልቲ እዚ ክንገልፆ ዝፀናሕና ገለ ትንክፍ ትንክፍ ኢና ኣቢልናዮ። ብዝርዝር ተገሊፁ ዝውዳእ ኣይኮነን። ንምሳሌ ናይ 84 ስርሒት ኮማንዶ ኣብ ውሽጢ ኣስመራ ነይሩ። ነፈርቲ ዝተቓፀሉ ንዑ እውን መስዋእቲ ተኸፊልዎ እዩ። ከምቲ ኩልና እንፈልጦ ወዲ ረጋሒት ዝበሃል ኣብ ማእኸል ሕምብርቲ ከተማ ኣስመራ ኣብ ኤርፖርት ወዲቑ እዩ። ካልእ ብብርክት ዝበለ ኣብዚ ዘይገለፅናዮ ዘይተንከፍናዮ ብርክት ዝበለ ስርሒታት ተኻይዱ እዩ። ነቲ ስርሒታት ነቲ ኲናት ክግበር ከዓ ብዙሕ ህይወት ተኸፊሉሉ እዩ። ብዝርዝር ክንመፆ ዓቕሚ እኳ ዝውሕደና እንተኾነ ከምዚ ሎሚ ዝገበርናዮ ዓቕምና ብዝፈቐደልና እንዳውፃና ብምሉኡ ክንፍትን ኢና ከምቲ ዓቕምና ዝፈቐደ። እምበኣር ነቲ ናይ ሎማዓንቲ ኣርእስትና ዝኾነ ግንቦት 24 መበል 23 ዓመተ ምህረት ዝኽሪ ንምግባር ዝጀመርናዮ ፕሮግራም ንቕፅል ኣለና። ሕጂ ልክዕ ኣብቲ ግንቦት 24 1991 በፂሕና ኣለና። ናፅነት ኮይኑ ህዝባዊ ሰራዊት ህዝባዊ ግንባር ነስመራ ኣትዩ ኣሎ። ኣብ ኤርትራ ስርዓት መግዛእቲ ሰራዊት መግዛእቲ ኣብቂዑ ኣሎ ማለት እዩ። ድሕሪ እዚ እዚ ተጋዳላይ እዚ ኩሉ ክንገልፆ ዝፀናሕና ስርሒታት ዝገበረ ጅግንነት ዝገበረ ተጋዳላይ እንታይ እዩ ኣጋጢምዎ ዓዲ ምስ ኣተወ? ድሕሪ ናፅነት ብዙሕ ኣይፀንሐን። ተጋዳላይ ሽዑ እዩ ተጠሊሙ። ምክንያቱ ቀሊል ኣይኮነን። ዓመታት ክጋደል ፀኒሑ ኣብ በረኻ ዝፀንሐ ተጋዳላይ ድሕሪ ናፅነት እንታይ ክገብር ከም ዘለዎ እውን ኣይፈልጥን እዩ። ከመይ ኢሉ መጽእ ናጽነት ጥራሕ እዩ ነይሩ ሕልሙን ድሌቱን ኩሉ ሙሉእ ሓሳብ ናቱ ማለት እዩ። ድሓር መጀመርያ ናጽነት መጺኡ ኣብ በረኻታት ዝጸንሐ ጸኒሑ እቲ ገለገለ ክፍልታት ነስመራ ኣትዩ ማለት እዩ። ዋላ ንስድርኡ ክርኢ ኢሉ መጺኡ ከማን ስድርኡ ዘይረኸበ ተጋዳላይ ነይሩ። ኣበይ ኣቱ ዘይፈልጥ ተጋዳላይ ነይሩ። ሽዑ እዩ ተጠሊሙ ተጋዳላይ። መጀመርያ በቃ እቲ ባዕሉ ተቐዳዲሙ ገዛ ክሕዝ ዝኽእል ገዛ ሒዙ ዋላ ሓንቲ ኣንፈት ዘይነበሮ ግን ጠጠው ኢሉ ዝተረፈ ተጋዳላይ ብዙሕ እዩ። ምናልባት ናይ ዕድል ጉዳይ እዩ። ኣብቲ እስኻ ክትሰርሓሉ ኣቐዲምካ ዝጸናሕካ ኣሃዱ ደሓን ኣሃዱ እንድሕር ኮይኑ ብኣ መጠን ስራሕካ ትቕጽል። እቲ ብሓይልታት ዝጸንሐ እሞ ኸዓ እቲ ክደሚ ዝጸንሐ እቲ ንዓመታት ክዋጋእ ዝጸንሐ ካብ ደቂ ተባዕትዮ ይኹን ካብ ደቂ ኣንስትዮ ይኹን ግን መጀመርያ ዝተጠለመ እሱ እዩ። ኣይወዓለ ሓደረ ድሕሪ ሓፂር እዋን ድሕሪ ገለ ዓመታት ተጣይስካ ተባሂሉ ከም እቲ ምጥያስ ዳርጋ ምጉሓፍ ዓይነት እዩ። በቃ 10,000 ነቲ ገዲም ተጋዳላይ መጀመርያ በቶም ናይ 90 እዩ ጀሚሩ። ዋላ ናይ 90 እውን ቀሊል ኣይኮነን። ምክንያቱ ዋላ ሓንቲ መዓልቲ ትኹን ንናፅነት ክነውሕ ዲኻ ሓፂር ፈሊጥካ ኣይኮንካ ነውፂኻ ህይወቱ ክኸፍል ከይዱ ተሰሊፉ እዩ። ረፈኽቲ ባዕሉ ዝኸደ ጥራሕ ዘይኮነ ዋላ ባዕልኻ ከማን ብዘይ ድሌቱ ዝተገፈፈ ኤርትራዊ ከማን ቀሊል ኣይኮነን። ብንኣሽቶም ብህፃናት መንእሰያት ቆልዑ ዝተገፈፉ ሓዳር ጀሚሮም ዝተገፈፉ ካብ ንእዲ ገና ህፅነቶም ከይወድኡ ዝተገፈፉ ከማን ነይሮም። ሕጂ ነዚ ኩሉ ኣኻኺብካ ካብቲ ማሙቕ ገዝኡ ውፂኻ ነቲ ባዕሉ ደልዩ ዝኸደ ከማን ኦኬ፣ ነቲ ከይደለየ ብዘይ ድሌቱ ገፊፍካ ካብ ህይወቱ ካብ መነባብርኡ ነቲ ቃልሲ ኣበርክቶ ንክገብር ኣቐሚጥካዮ መሊስካ ዋላ ሓንቲ ነገር ኣይፈልጥን እየ ክትብሎ ከለካ ኪድ 5,000 ሂብካ ኪድ ተጣይስ ክትብሎስ እንታይ እዩ ክገብሮ 5,000? መሊስካ ነቲ ሃገር ሽግር ተእትወላ ኣለካ ማለት እዩ። ኣብቲ እዋን እቲ እቶም ናይ 90 ተጋደልቲ ምስ ተጣየሱ ኣብ ኤርትራ ዓብ ሽግር፣ ኣብ ኣስመራ እንድሕር ሪኢኻ ይኹንካ ዓብ ሽግር እዩ ነይሩ። ስራሕ የብሎምን፣ እንታይ ክገብሩ ከም ዝኽእሉ ኣይፈልጡን እዮም። ንሳቶም እኳ ሕሹ ምናልባት እታ ናይ ኮርያ ትበሃል ኣብ ኣስመራ ተጀሚራ ስለ ዝነበረት ትበዝሑ ኣብታ ስራሕ ከማን ጀሚሮም ድሓን ራእይ ነይርዎም። ብድሕሪኡ ክንሪኦ ከለና ግን እቶም ገዳይም ተጋደልቲ ክጣየሱ ከለዉ ግን 10,000 ሂብካዮ ንሓደ ተጋዳላይስ እንታይ እዩ ክገብራ 10,000? 10,000 ክትህቦ ከለኻስ ብውሕዱ በቲ 10,000 ከማን እንድሕር ህይወቱ ክመርሕ ድሕር ክኽእልሲ ወይ ገለ ኮርስ ክትህቦ ኣለካ ወይ ገለ ናይ ንግዲ ከመይ ገይሩ ህይወቱ ክመርሕ ብትካል ድዩ ብገለ ድዩ ገለገለ ዝኾነ ሓበሬታስ ኣይተዋህበን። ብዓብዩ ኣብ እቲ ክሕደት ዝተረኣየ ኣነ ናይ ብሓቂ ዘሕዘነኒ ኣብ ቃኘው ኣኼባ ኣሎ ተባሂሉ ከድናስ ንሕና ንፈልጥ ከም ተጋደልቲ መጠን ሓላፊኻ ባዕሉ ኣኼባ ፀዊዕካ ብሓንሳብ ኮፍ ኢልካ ፊት ንፊት ተረኣኢኻ ኢኻ ኣኼባ ትካይድ። ከምዚ ዓይነት እዩ ለሚዱ መፂኡ እቲ ናይ ህዝባዊ ግንባር ተጋዳላይ። እቲ ክሕደት ግን መጀመርያ ኣብ ቃኘው ኣኼባ ኣሎ ተባሂሉስ ኣብ ካሴት መሊኦም ረኣዮ። እቲ ንዕቀት ሕጂ ኣብ ልዕሊ ተጋዳላይ ኣብ ካሴት መሊኦም እቲ ካሴት ክሰምዕ ሲ ኮፍ ኢሉ ከማን ኣይሰምዖን። ሓሪቑ ኩሉ ተጋዳላይ ገዲፍዎ ነተን ዝረኸበን እንተ ካብ ስድርኡ ድዩ እንተ ካብ ገለ ድዩ ብሕርቃን ናብ ቢራ ክሰቲ እዩ ኩሉ ፋሕፋሕ ኢሉ ከይዱ ረኣዮ። ካብ መጀመርያ እዩ ተጋዳላይ ተጠሊሙ ማለት እዩ። ብዙሕ ሰብ ግዜ ሰባት እንታይ ይብሉ ጉዳይ ከምዚ ነቲ ንህዝቢ ራህዋን ቅሳነትን ከስፍን ክሳብ መስዋእቲ ድሉው ዝነበረ እሞ ጽቡቕ ኣጋጣሚ ኮይኑ ብህይወት ዝተመልሰ ተጋዳላይ ድሕሪ ናጽነት ግን ንመሰሉ ከኽብር ንመሰሉ ጠጠው ክብል ግን ኣይተኻእለን ኣይከኣለን ዝብል ኣሎ። ሕጂ ተገራጫዊ ይኾኖ ነቲ ህዝቢ ንህዝቢ በጃ ሓልፍ ዝወፀ ዕድል ገይሩ ዝተመልሰ ተጋዳላይ ድሕሪ ናጽነት ነታ መሰሉ ነታ ናይ ባዕሉ መሰል ከኽብር ኣይከኣለን። ክሳብ ገለገለ እውን ጽቡቕ እኳ ተደይኮነ ከምኡ ምባል ድሕሪ ናጽነት ተንበርኪኹ እዩ ዝብሉ እውን ኣለዉ። ሕጂ ናይ ብሓቂ ከምኡ ድዩ? ድሕሪ ናጽነት እቲ ተጋዳላይ ተኻሒዱ እንዲ ከም ዝበልክዮ ድሕሪ ክሕደት ግን ስቕ ኢሉ ድዩ ከይዱ ደኒኑ ድዩ ከይዱ? እንታይ ዝገበሮ ነገር ኣለዎ? ድሕሪ ናጽነት ሲ መሰሉ ንምሕላው እቲ ተጋዳላይ እንታይ ዝገብሮ ምንቅስቃስ ኣሎ? ሕጂ ኣነስ ደኒኑ ከይዱ እውን ኣይብሎን እየ። እቲ ዝከኣሎ ገይሩ እዩ ተጋዳላይ። ባዕሉ ቀሊል ኣይኮነን እቲ ናይ 93 ዝነበረ ናይ ተጋደልቲ ምንቅስቓስ። ካልእ ሽም ተዋሂብዎ ናይ ቁጠባ እዩ ዶ ናይ ገለ ዶ ተባሂሉ እምበር ዓቢ ምንቅስቓስ እዩ ነይሩ ሽዑ። እቲ ህዝቢ እንተዝስዕቦ ነይሩ፣ እሂን ምሂን ምስ ህዝቢ እንተዝበሃሃል፣ እቲ ብድሕሪኡ ዝመጸ በደላት እውን ክንድዚ ክዓቢ ኣይምኸኣለን ነይሩ። ሽዑ ግን እቲ ህዝቢ ተገሊሉ ምሽ ኣለካ፣ ከምዚ ዘይምልከቶ ንተጋዳላይ ጥራሕ ከም ዝምልከቶ ገይሩ እዩ። ሕጂ ብዓቢ እዩ ተበጊሱ እቲ ምንቅስቓስ፣ ከቢድ ብረት ምልዕዓል ተገይሩ፣ ዳርጋ ልሒሙ እዩ ነይሩ። ዋላ ኣብቲ ሰራዊት ጥራሕ ዘይኮነ፣ ዋላ ክፍልታት እውን ስዒቦሞ እዮም። ንኩሉ ንባንክታት ተቆጻጺሮም፣ ዋላ ንኢሳያስ ከይተረፈ እውን ካብ ኦፊሱ ንዓ ውጻእ ኢሎም ኣብ ቺቸሮ ከይዱ ብነጻ በቃ ብኮንፊደንስ፣ ብሙሉእ ኮንፊደንስ እቲ ዝግበር ዝነበረ ጉድለታት ዝተዛረቡ ሰባት ነይሮም እዮም ብዙሓት ተጋደልቲ። ሽዑ ግን ኣይወዓሉ ይሓደሩ፣ በብሓደ ነቶም ነቲ ክስታይ መርሕዎ እዮም ዝተባህሉ ኩሎም ተኣርዮም ኣብ ዓዲ ዃላ ቤት ማእሰርቲ ተኣሲሮም ማለት እዩ። ሕጂ ብድሕሪኡ እቲ ተጋዳላይ እውን ንኸይቅጽል እንታይ ገይሩ? እቲ ስርዓት ዝወሰዶ ስጉምቲ ተጋዳላይ ኣብ ነንሕድሕዱ ምፍልላይ እዩ ፈጢሩ። ከም ፋሕፋሕ የቢልዎ ነቲ ተጋዳላይ። ጥርኑፍ እዩ ነይሩ ተጋዳላይ፣ ሓደ ዓይነት ኣተሓሳስባ ነይርዎ። ብሓንሳእ ከይሰርሕ ተጠርኒፉ ሓደ ነገር ንኸይገብር ግን ኣብ ተጋደልቲ ዝተወሰደ ስጉምቲ መጀመርያ ነቲ ተጋዳላይ ንገሊኡ ስራሕ ተዋሂቦ ማለት እዩ፣ ገሊኡ ተጣይሱ። ሕጂ ብምንታይ ክትራኸብ ትኽእል? ድሕሪ ተጣይስካ ስኻስ ህይወትካ ክትኣልየሉ ትኽእል። ገሊኡ ናብ ገጠራት ከይዱ፣ ገሊኡ ናብ በዓል ጋሽ ባርካ ናይ መሬት ሕርሻ ተዋሂቡካ ተባሂሉ ከይዱ፣ ናይ ብሕሶ ስኢልካ ዋላ ሓንቲ ንዘይሰርሓሉ ማለት እዩ። ዋላ እቲ ንባዕሉ እቲ ተጣይሰን ዘይተጣይሰን ተጋዳላይ ከማነይ እንተን ሓደ ዓይነት ኣተሓሳስባ ከይህልዎ፣ ሕጂ ንእሽተይ ነገር መስል ግን ኣብ ኣተሓሳስባ ናይ ሰባት መጺኻ ግን ክፈላሊ ዝኽእል ነገር ብዙሕ እዩ ተገይሩ። ንኣብነት ሕጂ ኣብ ትሕቲ ሚኒስትርታት ዝነበረ ዘይተጣየሰ ተጋዳላይ ነጻ ቀረጽ መኪና ከእቱ ተፈቒድሉ ሕሰቦ። ብሓንሳእ ተቓሊስካ ክንስኻ ራእዮ እዚ ሕጂ። እቲ መሰል ክበሃል ከሎስ ሓደ ዓይነት መሰል እዩ ዝግብኦ ነይሩ ተጋዳላይ። እቲ ዝተጣየሰ ግን ስለ ተጣየሰ ነጻ ቀረጽ መኪና ከእቱ ኣይተፈቕደሉን። እዚ ሕጂ ንባዕሉ ሓደ ጋግ ክፈጥር ዝኽእል እዩ። እቲ ካልእ ናይ መንግስቲ ገዛ ይረክብ ማለት እዩ። ገሊኡ ኣብ መጀመርያ ኣብ ቃኘው ኣብ ራድዮ ማሪናዮ ረኺቡ እፎ ኢሉ ነታ ማለት ነታ ንነብሱ ከዕርፈላ ዝኽእል መደቀሲ ረኺቡ። ክንደይ ተጋደልቲ ከዓ በቃ ኣጎላጉል ዝተረፉ መደቀሲ የብሎም፣ ስድራ የብሎም። ስድራ ዘለካ ኦኬ፣ ኣብ ስድራኻ ከማን ትኣቱ፣ ስድራኻ ከማን ትዕቀፍ። ክንደይ ኣብ ገጠር ዝነበሩ ስድርኦም፣ ክንደይ ስድርኦም መይቶም ዝጸንሕዎም ተጋደልቲ። ዋላ ሓንቲ በቃ ክንደይ ደቂ ኣንስትዮ ሕሰበን ቆልዑት ሒዘን መእተዊ የብለን፣ መደቀሲ የብለን። እዚ ንባዕሉ ሕጂ ኣብ ክንዲ ብሓባር ኮይንካ ከምቲ ኣብ ግዜ ቃልሲ ከለኻ ክትሓስቦ ትኽእል ክትሓስብ ኣይትኽእልን ኢኻ። ድሕሪ ናጽነት እንድሕር እቲ ስርዓት ጉሒፉካስ ብዛዕባ ምንታይ ኢኻ ክትሓስብ? ብዛዕባ ነብስኻ ኢኻ ክትሓስብ። ብዛዕባ ድራር እለትካ ኢኻ ቅድም ክትሓስብ። ድሕሪኡ ብሓባር ክትዝቲ እውን ንኸይትኽእል ኣቐዲሙ እንታይ እዩ ገይሩካ? ፋሕፋሕ የቢልዎ እቲ ስርዓት ተጋዳላይ ብሓንሳእ ንኸይሓስብ። ካብኡ እንዳቐጸለ እውን ናብ ህዝቢ መጺኡ እዩ። ግን ንሕና ኣይርድኣናን ነይሩ ኣብቲ እዋን እቲ። ኣብ ተጋዳላይ ጥራሕ ዘይኮነ ህዝቢ ከማን ብሓባር ንኸይሰርሕ ብሃይማኖት ተባሂሉ መጺኡ። ብጀሆባ ርኢናዮ ሕጂ። ንጀሆባ ኩሉ ሰብ ሆይሉ ይጸርፎም ነይሩ ደድሕሪኦም። ምክንያቱ ንሕና ንፈልጥ ኣብ ግዜ ቃልሲ ሃገር ናይ ኩሉ ሰብ ምዃኑ፣ ሃይማኖት ግን ናይ ውልቂ ሰብ፣ ናይ ውልቀ። ሃገር ናይ ኩሉ እያ፣ ሃይማኖት ግን ናይ ውልቂ እዩ። ድላዩ ሰብ ኣብ ድላዩ ክኣምን፣ ኣብ ድላዩ ከምልኽ ዕድል ከም ዘለዎ እንዳፈለጠ መጺኡ ግን ሕሰቦ ሕጂ ጀሆባ ኣየድመጹን ተባሂሎም ኩሉ ሰብ ንጀሆባ ሆ ኢሉ ይጸርፎም እዩ ነይሩ። ኣብኦም ግን ኣየበለን፣ ጠጠው ኣይበለን። ኩሉ በብሓደ እዩ መጺዎ። እዚ እንዳዓበየ እንዳመጸ ከሎ ግን ሕጂ ህዝቢ እውን ኣብቲ እዋንቲ ኣይነፍዐን እየ ድብል ኣነ። ምክንያቱ ህዝቢ እውን ኣብ ጎኒ ደቁ እዮም። ተጋደልቲ ማለት ፈላሊና ክንሪኦ የብልናን። ተጋዳላይን ህዝብን ሓደ እዩ። ካብ ህዝቢ እዩ ወፂኡ ተጋዳላይ። ኣብዚ ሕጂ ፀገም ነይሩና ንሕና። ንተጋዳላይ ከም ካልእ ገይሮም ይርእይዎ ነይሮም። ሕራይ ፀገም ነይሩ ተጋደልቲ እውን ኩሉ ተጋዳላይ እውን ሓደ ኣይኮነን። ገለገለ ተጋደልቲ እውን ነይሮም። ከምዚ I don't know፣ እንተ ካብ ኣተሓሳስባ ዘይምዕባል ድዩ፣ እንተ ትምህርቲ ዘይምህላው ድዩ፣ ኮነ ኢሉ እቲ ስርዓት ምሽ ኣለካ ከበላሽው ንኣሽቱ ብዙሕ ክስታይ ዘይነበሮም ዝለዓለ ደረጃ ተዋሂቦም ዝፅይቁ እውን ነይሮም እዮም። ሕጂ እቲ ፀይቂ ዝሰርሕ ነቲ ብዙሕ ጥዑይ በኪልዎ ማለት እዩ። ያ፣ ፅቡቅ እዩ። ነዊሕ ክነዕልል ደስ ምበለኒ ነይሩ። ምክንያቱ ኣዝዩ ኣገዳሲ ዕላላት ኢና ሒዝና ዘለና። ናይ ግዜ ሕፅረት ግን ኣጋጢሙና ኣሎ። ሎሚ መጀመርያና እዩ። ክንቅፅል ኢና ኣብ ካልእ ግዜ። ምናልባት ኣብ ዝሓለፈ ግዜ እውን ነርና እንዲ፣ ግን ናይ ሎሚ ብፍሉይ ኣርእስቲ ናይ ሰውራ ዝምልከት፣ ናይ ገድልና ዝምልከት ነይሩ። ኣብ ቀፃሊ ነዊሕ ኣርእስታት ንሕዝ ኢና። ከምዚ ዓይነት ቶፒክ ሓደ እቲ ስርዓት ሓቢእዎ ዝፀንሐ ስርዓት ታሪክና ሓቢኡ ንሱ ኣብ ዝሰርሖ ታሪክ ባዕሉ ብዝፈጠሮ ሓድሽ ታሪክ ዝነብር ዘሎ እዚ ሓቀኛ ታሪክና ሓቀኛ ተወፋይነት ናይ ዝተጋደላይ ፅንዓቱ ቆራፅነቱ ዝገልፅ ጅግንነቱ ዝገልፅ ንህዝቢ ምንጋር ናብ ወለዶ ምስግጋር ሓደ ኣካል ናይቲ ቃልስና እዩ። ስለዚ ኣብ ቀፃሊ እዚ ብመደብ ክንሕዞ ኢና። በዚ ኣጋጣሚ እዚ ነዚ ከምዚ ዓይነት ተዘክሮታት ዘለዎ ክገልፅ ዝኽእል ተጋዳላይ ተሎ ኣብ ዝኾነ መዓልቲ ቲቪ ስመር ከተእንግዶ ቅርብቲ እያ። ሕጂ ናብ ምዝዛም ገፅና ኢና ክንከይድ እምበር ኣብዚ ቀረባ መዓልታት ማለት ካብ ግንቦት 24 ኣትሒዝና ነዚ ናይ ግንቦት 24 ዝኽሪ ዝኸውን ብክልቲኡ ደንበታት ብደንበ ህግደፍ ከምኡ እውን ብኣና ብደለይቲ ፍትሒ በዓላት ይግበር ኣሎ። እንተርኢናዮ ብትሕዝትኡ ዳርጋ ተመሳሳሊ እንዳኾነ ከይዱ ልምዳዊ እንዳኾነ ይኸይድ ኣሎ። እንታይ እቲ ልምዳዊ ዝገብሮ? እዚ መዓልቲ እዚ ቅድሚኡ ዘሎ መዓልታት ኣትሒዝካ ክሳብ እቲ መዓልቲ ዝሓልፍ ዋይላ ጌርካ ዳስ ተኺልካ ውሽጢ ዓዲ ኣብ ደገ ከዓ ኣዳራሻት ተኻሪኻ ድምፃውያን ደረፍቲ ዓዲምካ ዙርያታት ኣዴታት ዙርያታት ገይረን ጎባጉበን ገይረን ኣቦታት ከምኡ ባድልኦም ገይሮም ክስዕስዕሉ ዝውዕሉ መዓልቲ ኮይኑ ኣሎ። ቲቪ ስመር በዚ ጉዳይ እዚ ኣዝያ ስክፍታ ስለ ዝሓደራ ነዚ ጉዳይ ዝምልከት ኣቐዲሙ ብዛዕባ እዚ ፕሮግራም እዚ ክሰርሕ ፀኒሓ ኣላ። ብሓቂ ድማ ግንቦት 24 ዝተጠልመ መዓልትና ብከምዚ ይኮነን ክበዓል ዘለዎ ዝብል መርገፂ እዩ ዘለዋ። ንስኺ ከም ደላይት ፍትሒ ሓደ፣ ከም ገዲም ተቓላሲት ክልተ፣ ከም ክቡር ኣካላትኪ ዝወፍኺ ነዚ ሃገር እዚ ሰለስተ፣ ብዛዕባ እዚ መዓልቲ እዚ ኣከባብርኡ ግንቦት 24 ከመይ ኢልኪ ትገልፅዮ? ከመይ ክኾን ኣለዎ ኢልኪ ትገልፂ? ኣነ እኳ ናፅነት ስለ ዝመፀ እቲ ምእንቲ ናፅነት ኢልካ ሕጂ ዋይላን ሳዕስዒትን ዳንኬራን ዘይኮነስ በዚ መዓልቲ እዚ ነዚ ናፅነት እዚ ዝተኸፍሉ እቲ ህዝብስ ዝኸፈሎም ደቁ እቲ ዝተኸፍለ ከዓ ክንሓስብ ስለምንታይ እዩ ተኸፊሉ? ንመሬት ድዩ ዋላስ ንህዝቢ? መሬት ብደይ ህዝቢ ትርጉም የብሉ። እታ መሬት ነፃ ወፂኣ ኣላ። እቲ መሬት ግን ነቲ ህዝቢ እዩ። እቲ ህዝቢ እንድሕር ኣብ ዓዱ ብሰላም ክነብር ተዘይክኢሉ፣ እታ ቀደም ሓሪሱ ንህይወቱ ክዕንግል እንተዘይክኢሉ፣ ብቕሳነት ምስ ደቁ ክነብር ተዘይክኢሉ፣ እቲ ዝኣረገ ከም ባህልናትና ሓደ ዝዓበየ ሰብ ደቁ እዮም ዝናብይዎ። ኣብዚ እዋን እዚ ግን ምናልባት እቶም ኣረግቶት ከማን ዝወፅሉ ግዜ እዩ። ይወፁ ኣለዉ፣ ዋላ እቶም ኣረግቶት ይወፁ ኣለዉ፣ ዓዲ ገዲፎም ይወፁ ኣለዉ። ግደፎም መንእሰያት። መንእሰይ ከዓ እትረፍ ክነብር ኣብ ዓዲ ሲ ኣብ ኣገልግሎት ኮይኑ እውን ሓንቲ ለይቲ ከማን ቀሲኑ ክድቅስ ኣይክእልን እዩ። እንዳፈርሐ ምዩቕ እንዳበለ እዩ ዝድቅስ። እሞ ዘዝተወለደ ከዓ ዘዝተወለደ ኣብ ክንዲ ዝመሃር፣ ምክንያቱ ሓደ ተጋዳላይ ክስዋእ ከሎስ ኣሕዋቱ ብድሕሪኡ ኣብ ቀሲኖም ክነብሩ፣ ክመሃሩ፣ ክዓብዩ፣ ናይ ሃገሮም ራእይ ክኾኑ፣ ሃገር ክሃንፁ እዩ ነይሩ እቲ ራእይ። እዚ ግን ኩሉ ቅሂሙ ተሪፉ። ሕጂ በዛ መዓልቲ እዚኣ፣ ነዛ መዓልቲ እዚኣ ክንብል ዝኸፈልናዮ ህይወት ዘኪርና፣ ኣነስ ልቢ ንግበር ጥራሕ እየ ድብሎ ንህዝቢ ኤርትራ። ቁሩብ ልቦና ክንገብር፣ ቁሩብ ምልስ ኢልና ነቲ እንታይ ኢና ኣጥፊእና፣ እንታይ ኢና ከፊልና ኢልና ክንሓስብ እምበር፣ ሕጂ ኣነ እንድዒ ናፅነት ፅቡቕ እንዲ፣ ግን ነዚ ናፅነት ዝተኸፈሉ ሰባት ክዝክሮም ከለኹ ስለምንታይ ተኸፊሎም ኢለ እየ ድሓዝን። ክሕጎስ፣ ክስዕስዕ፣ ናይ ሓጎስ ምግቢ ጽቡቕ ክበልዕ ደይኮንኩስ፣ ኣነ ኩሎም ኣብ ዓይነይ ዝረኣዩኒ እቶም ኣቐዲመ ክገልጾም ዝጸናሕኩ ክንደይ ጀጋኑ ተጋደልቲ እዚኦም ዝተወፈይሉ ሲ እንታይ ሓዝና ተሪፍና ማለት እዩ። ሕጂ ንለብም፣ ካብ ዝተመርኪስና ንፋቐር፣ ካብ ንሳነ ብሓንሳእ ክንሰርሕ፣ ውድበይ ውድብካ፣ ማሕበረይ ማሕበርካ፣ ሓደ ክቃለስ ክጅምር ከሎ ኖ እዚ ከምዚ ክገብር የብሉን፣ ንድሕሪት እንተመሊስካ ታሪክ ኣብ ክንዲ እንታይ ክንገብር ኣለና ንቕድሚት ኣብ ታሪክ ንነብር ኣለና። ነዚ ታሪክ ኣብ መዝገብ ኣቐሚጥና ነቲ ታሪክና ከነሐድሶ ክንክእል ኣለና ጥራሕ እዩ ዝብል። ኣዝዩ ሰሓቢ ዕላል እዩ። ወላ ኣብዚ መጨረሻ ከማን ጽቡቕ ክስታይ ይኸይብክና ሓበሬታ ሂብኪ። በዚ ኣጋጣሚ እዚ ከመስግነኪ ይፈቱ። ክብርቲ ገዲም ተቓላሲት፣ ከምኡ እውን ናይ ፍትሒ ኣብዚ እዋን እዚ ቃልሲ ክትቅጽል ዘለኺ ትርሓስ ተኽላይ ብሽም ተኸታተልቲ ብስመር ከመስግነኪ ይፈቱ። ኣብዚ ምሳና እውን ኣብ ናይ ቴክኒክ ኣምሲ ዘሎ ሓውና ተቓላሳይ ናስር ኑር እውን ብሽም ተኸታተልቲ ስመር እውን ከመስግነካ ይፈቱ። ንሎሚ ንሕጂ ኣዳሊና ዝጸናሕና ብዛዕባ ዕላል ምስ ትርሓስ ተኽላይ ኣብዚ ከነቋርጽ ኢና። ኣብ ቀጻሊ ግን ብተመሳሳሊ ኣርእስቲ ስፍሕ ዝብል ዕላል ክህልወና እዩ። ክሳብ ሽዑ ንትርሓስ እንዳመስገንኩ ኣብዚ ክፋነዋ እየ። ንተኸታተልቲ ቲቪ ስመር ከዓ ምስ ዝቕጽል ዘሎ ፕሮግራም ከሰጋግረኩም እየ። ሰናይ ምሸት። ስመር ቲቪ። ሰላም ሰላም፣ ከመይ ኣለኹም ኣሕዋተይ ደቂ ኤረይ፣ ከምኡ ከዓ ስመር ሩም ደቅና ከመይ ኣለኹም? ብክብሪ ዓዲምኩም ኣብዚ ምምጻእኩም ብጣዕሚ የመስግን። ዓወት ሃብኩም። ሕጂ ግን እቲ ንእሽተይ ርእይቶይ ክህበ ኣብዚ ዝመጽእ ዘሎ ዕለት 24 ናይ መዓልቲ ናጽነት ኣብኡ ኣነ ርእይቶይ ኣለኒ። እሳ ከዓኒ ኣነ ሓቢለ ዘይኮንኩ ሕፅር ኣቢለ እቲ ናተይ ገምጋም እንታይ ኣሎ ኣብ ኤርትራ ወይ ናጽነት እንታይ እዩ ወይ ከዓ ድሕሪ ናጽነት ከ እንታይ ተረኺበ ኣብ ኤርትራ ቁሩብ ርእይቶይ ክበላ ማለት እዩ። ናጽነት ከም ናጽነት ብሓቂ ክኸብር ዘለዎ እዩ። ንሱ ከዓኒ ድሕሪ ክንደይ መስዋእትን ድሕሪ ክንደይ ምሕረትን ክንደይ መንደድትን ክንደይ መጥወይትን ክንደይ ኣብ ኤርትራ ዝተገብረ ብዙሕ ብመግዛእትታት ነዚ ህዝቢ ኤርትራ ተቃሊስሉ እዩ። ብደይ ሕለል ተቃሊስሉ፣ ስጋብ ዝኣኽሎ ህይወቱ ከፊልሉ፣ እንስሳና ከይተረፈ ክደግማ እንስሳና ከይተረፈ መይትሉ። ኣድግና ክዝከሩ ዘለዉ እዮም እዚኣቶም። ኣግማልና ከምኡ ኣፍራስና፣ ህዝብና፣ ኣዴታትና፣ ኣስላምና፣ ክስታና ንሓንቲ ሃገር ተሰዊእና ኣላ። እሳ ከዓኒ ናጽነት እያ። ናጽነት መፅያ ግን ናጽነት ዳርጋ ክትወልዶ ዘለዋ ነይርዋ። ናጽነት ማለት ካብ መሬት ናፃ ምውፃእ ማለት እዩ። ግን ድሕሪ ናጽነት እንታይ ይመፅእ? ሓርነት። ኣብ ሓርነት ከይበፃሕና ግን ኤርትራ ብሓቂ ዳርጋ መኺና ክብላ ክእል እየ ኣነ። ኤርትራ መኺና፣ ናጽነት መኺና። እንታይ ኣምፂኣ? ህልቀት፣ ሞት፣ መንእሰይ ዓዲ ዝገድፈሉ፣ ክንዲ ዝወልድ፣ ክንዲ ዝምርዖ፣ ክንዲ ዝመሃር፣ ኣብ ክንደይ ሽግርን ዓዘቕተን መስዋእትን ማህለቕትን ኩሊቶም ከይተረፈ ዝሽየጥ ዘሎ ብሰንኪ ኣሕዋቶም እታ ናጽነት እዚኣ ወሊዳ ዘላ። ኣነ ከምኡ እየ ድግምግማ። ክቡራት ኣሕዋት ደቂ ኤርትራ፣ እዚ ሓርነት ዝበሃል ስቕ ኢሉ ኣይመፀን። ክንደይ መስዋእቲ፣ ክንደይ ታሽሙ፣ መጥቃዕቲ፣ ኩሉ እዚ ነገር፣ እዚ ኩሉ ዲዛስተር ሲ ኣብ ኤርትራ ዝተገብረ ንሓርነት ንምምፃእ እዩ። ምክንያቱ ህዝቢ ዓገብ ንኽብል ዕድል ኣይረኸበን። እሞ ከዓኒ ብዘይ ግቡእ፣ ብዘይ ኣገባብ ጅሆ ተታሒዙ መንእሰይ ኣብ በዓል ሳዋ ኣብ ዘይተፈልጠ ውግኣት የእትይዎ እዩ። እዚኣ እንታይ እያ? እምቢ ንምልኪ ንሕዮ ክትብል ኮንካ ንሓርነት ንምምፃእ ማለት እዩ። እዚ እቲ ጉዳይ። ግን እቲ ሓርነት ገና ጠፊኣ ዘላ ኣብ ህዝቢ ኤርትራ። ምክንያቱ ኣብ ክንደይ ማእሰርትን መጭወይትን ህዝብና ትሕቲ ጉድጓድ ተኣሲሩ ኣሎ። መን ኣምፂዎ? ናፅነት። ናፅነት ንዓይ ብጣዕሚ ሓንቲ ደይ መዓልቲ ኣይኖ መግለፂ የብለይን። ናይ ናፅነት ናይ ኤርትራ መግለፂ የብለይን። ምክንያቱ ናፅነት ማለት ዓድኻ ሓራ ወፂያ ተጋላቢጥካላ ትሓድር ዓዲ ክትከውን እዩ ዝግባኣ ነይሩ። እንተኾነ ግን ኣብ ዝኸፍአ ዓዘቕቲ ወሪዳ ኣላ። ስለዚ ነፅነት ንዓይ ኣነ ብወገነይ ሕጂ እዚ ዓመት እዚ ናፅነት እንተትበሃል መዓልቲ ናፅነት ጸሎት ተትግበረሉ መሓሸ እዩ ዝብል ኣነ። ኣስላምና ክስታና እቲ ሓይልና እንተደኸመ ጸሎት ጌርና እውን ተነውዕሎ መሓሸና ካብ ጓይላን ካብ ዕንደራን ካብ ወርቅን ካብ ኮቦሮን ጸሎት ጌርና እንተተሕልፎ ከማን ደስ ምበለኒ። ምክንያቱ it's about time ንሕና እውን ረሲዕና ኣለና። ሓይልና ብሓይልና እንዳልና ኣምላኽ ከም ዘሎ ብላዕሊ እውን ፈራዲ ከም ዘሎ ንርስዖ ኣለና። ስለዚ መዓልቲ ናፅነት እንተ ደኣ ኮይኑ ሕጂ ኢንስተይድ ጓይላ ዝከኣል እንተ ደኣ ኮይኑ ህዝቢ ኣኪብካ እቲ ጓይላ ተሪፉሲ ህዝቢ ኣኪብካ ከምዚ ሓደ ነገር ምርኢታት እንተትረአ ቅድሚ ናፅነት እንታይ ነይሩ? ኣብ ምንታይ ነይሩ ህዝብና? ኣበየናይ ዓዘቕቲ ነይሩ ህዝብና? እንታይ ከፊሉ ከምፂዎ ነታ ናፅነት? ድሕሪ ናፅነት ከ እንታይ ተሪፉ ኣሎ? ኣየነይቲ ዝሓሸ? ድሕሪ ናፅነት ድዩ ዘሎ ቅድሚ ናፅነት? እቲ ዝኸፍአ እምበኣር ኣነ ዝብሎ ድሕሪ ናፅነት ህዝብና ኣብ ክፉእ ዓዘቕቲ ሕማቕ ወዲቑ ኣሎ። ስለዚ ናፅነት ኣለና ክንብል ከማን ኣይክእልን እየ ኣነ። ምክንያቱ it doesn't make sense። እንድሕሪ ሓርነት ደይብላ ኮይና ናፅነት ንዓይ ትርጉም የብሉን። ስለዚ ንሓፅነት ክብርቲ እያ፣ ነኽብራ ኢና፣ ኦፍ ኮርስ ከፊልናላ ስለ ዝኾንና፣ ግን ኦቨርናይት ክንቅይራ ስለ ዘይንኽእል ምስቲ ህዝብና ተኣሽሙ ጌርና ዓቕሚ ናይ ህዝብና ርኢና፣ ሕጂ ግን እቲ ናፅነት ሓሊፉሲ ኣብ ጎደና ሓርነት ዝበፅሕ ዘለና ኮይኑ ስለ ዝረኣየኒ ዘሎ ህዝቢ ኤርትራ ኮፍ ኢሉ ሓንሳእ ዲስካስ ገይሩ እንታይ ኢና ንገብር ዘለና ኢሉ እታ መዓልቲ ናፅነት ኮፍ ኢሉ ክረዳእ እንተትኽእል ምሓሸ ነይሩ። ምክንያቱ ጉድለትና ክንፈልጥ ኤርትራውያን ጉድለትና ክንፍርፍር ኣብ ውሽጥና እንታይ ኣሎ ፀገምና ክንፈልጥ ክንክእል ኣለና። ምክንያቱ ፀገም ተደይህልወና ኮይኑ ተደይህልወና ነይሩ ኮይኑ ድሕሪ ናፅነት እዚ ኩሉ ዲዛስተር ኣይምስተወለደን ኣብ ኤርትራ። ናፅነት ዲዛስተር እያ ወሊዳ፣ ህልቀት ወሊዳ፣ ጥሜት ወሊዳ፣ ዕርቃን ወሊዳ። That's all I know። ስለዚ እቲ ግቡእና ዝፈደናላ ክንደይ መስዋእቲ ዝፈደናላ ሃገር እንደገና ኣብ ካልኣይ ዳግማይ ቃልሲ ኣውሪዳና ዘላ እሞ ብድሕሪ ሕጂ ኢንስተይድ ሳዕስዒትን ጓይላን ብኣኼባ ጌርና እንተነሕልፎ እቲ ናፅነት መዓልቲ ናፅነት ከማን ንዓይ ደስ ምበለኒ ነይሩ። ከምኡ ኮይኑ ዝረኣየኒ። ምክንያቱ ንዓይ ዋላ ሓንቲ ትርጉም የብሉን። ሳዕስዒኻ ተምፅኦ የለን፣ ደቢልካ ተምፅኦ የለን። እዚ ኩሉ መስዋእቲ ንሕና ክንድብል ከለና ደቅና ከዓ ኣብ ትሕቲ ድፋዕ ኮይኖም ኣብ ትሕቲ ጉድጓድ እዮም ዝሓድሩ ዘለዉ። ከምኡ እውን ኣሕዋትና እውን እቶም ናፅነት ዘምፅኡ ከዓ ኣብ ትሕቲ ጉድጓድ ኣብ በዓል ዒሮ ዒሮ ጌና ሃለዋቶም ዘይተፈልጠ ሰዓታት እንታይ ኣሎ፣ መዓልቲ እንታይ ኣሎ፣ ዕለትን ዓመተ ምህረት ዘይፈልጡ ኮይኖም ዘሎ ኣብ ፀልማት ኮፍ ኢሎም ዘለዉ ንዓታቶም እንተዘከርና ክንዝክሮም እንተንውዕል ምሓሸ ነይሩ። ሽምዓታት ጌርና ወይ ከዓኒ ኣኼባ ጌርና ወይ ዝሓለፍዎ ታሪክ ዘሕለፍዎ ናታቶም ቃልሲ ከም ስላይድ ሾው ጌርካ ቪድዮታት እንዳርኢኻ ወይ ከዓ ኣኼባታት ጌርና እንተነሕልፎ ምሓሸ ነይሩ ኮይኑ ኣነ ዝስምዓኒ። ስለዚ መዓልቲ ናፅነት ንዓይ የሰኽብራ እየ፣ ምክንያቱ ከፊልናላ ስለ ዝኾንና። ግን መዓልቲ ናፅነት ንዓይ ዲዛስተር እያ ወሊዳ፣ ድኽነት ወሊዳ፣ ጥሜት ወሊዳ፣ መግዛእቲ ወሊዳ፣ መቕተልቲ ወሊዳ፣ መንእሰይ ከይመሃር፣ መንእሰይ ከይመርዖ፣ መንእሰይ ረጊፅዋ መሬት ኣብ ዓዲ ጎደናታት ናፃ ኮይና ኤርትራ ረጊፅዋ ንኸይከይድ ንኸይመሃር ተኸልኪሉ፣ ህዝብና እውን ከምኡ ቤተክርስትያኑ ድዩ መስጊዱ ድዩ ንኸይከይድ ተኸልኪሉ። ስለዚ ኣበይ ኣሎ እቲ ናፅነት? እንታይ ማለት እዩ ናፅነት? ስለዚ ናፅነት እንተ ደኣ ኮይኑ እዚ ኩሉ ከማልእ ኣለዎ። ስለ ናፅነት የብልናን ንሕና። ጎቦ ኤርትራ ናፃ ወፂኡ እሞ ንዓይ እንታይ ትርጉም ኣለዎ? ምክንያቱ ሰብ የብሉን፣ ሕጊ የብሉን፣ ፍርዲ ይብሉን፣ ምግቢ ይብሉን፣ ትምህርቲ ይብሉን፣ ድንቁርና እዩ ወሊዱ ዘሎ ናፅነት። ስለዚ ነዚ ናፅነት ዝብሎ ከነኽብሮ እንተ ኮይና እቲ ናፅነት ዘምፅኦ ታሪክ ክንቅፅሎ እዩ ዝግባአና። ብምንታይ? ብልቦና፣ ብሕውነታዊ መንገዲ፣ ብርድዳእ ሓንቲ ዝኾነት ሰላም ዝኾነት ሃገር ሓራ ክነውፅኣ ኢና ክንቃለስ ዘለና። ሓራ ማለት ድሕሪ ናፅነት ሓራ እዩ ዝበሃል። ሓርነት ናፅነት is just ሓራ ጎቦታት ምውፃእ፣ ዓዲ ምውፃእ፣ ካብ ፀላኢ ካብ ገባቲ ምውፃእ። ግን እቲ ዝኸፍአ ገባቲ ሕጂ እዩ ዘሎ። እቲ ዝኸፍአ ገባቲ ሕጂ እዩ ዘሎ። ቀደም ኣነ ብወገነይ ከምዚ ማይ ለሚኑ ዝሓድር ከምዚ ናይ ሕጂ ሪአ ይፈልኒ እየ። ኣብ ግዜ ደርጊ ፀልሚቱ ይፈልኒ ኤርትራ። So ኣበለት ናፅነት። ስለዚ ኣይንገራህ ደቂ ኤርትራ። ናፅነት ክንብል ከለና እንታይ እቲ ናፅነት ክነስተማቕሮ ክንክእል ኣለና። ለምንታይ ሓርነት የብሉን። ሓርነት የብሉ ናፅነት ትርጉም የብሉን ንዓይ። ስለዚ እንታይ ተገበርና ሓሸና ከምታ ዝበልክዋ ክደግማ እየ ሕጂ ገለ ጌርና ሓደ ምዕብል ዝበለ ሓድሽ ነገር ጌርና ክነውዕሎ ኣለና። እቲ ጓይላን ዳንኬራን እስከ ጠጠው ነብሎ ሕጂ። ጠጠው ነብሎ። ኣብኢታት የለናን ሕጂ። ህዝብና ተሳቒዩ ኣሎ። ኣብ ዒላታት ኣብ እፍሪ ዘይፈልጥዎ ሃገራት ባሕርታት እዩ ህዝቢ ዝጥሕል ዘሎ። እንታይ ኮይኑ? ሓርነት ስለ ዝሰኣነ። ሓርነት ስለ ዘየለ እዩ ከዓ ዓዲ ገዲፉ ዝወፅእ ዘሎ። ዓዲ እንተጥዕሞ ነይሩ ህዝቢ ኤርትራ፣ መንእሰይ ኤርትራ ኣብዚ ኩሉ ሳህራን ጎቦን ኩሊት ክሽየጥ ኣይመዋዕለን ነይሩ። ከም እንስሳ፣ እንስሳ ከማን ንቡር ረኺቡ ኣሎ። ህዝቢ ኤርትራ ግን ንቡር ኣይረኸበን። ስለዚ እቲ መዓልቲ ናፅነት ንዓይ ናይ ጓይላን ዳንከራን ኣይኮነን። ያ ኣይኮነን። እንታይ ደኣ ሕጂ ጸሎት እዩ ዘድልየና ዘሎ። ብእውነት ሓቂ ጸሎት እዩ ዘድልየና ዘሎ። ምርድዳእ እዩ ዘድልየና ዘሎ። ይኣክል ሞት፣ ይኣክል ጥፍኣት ክንብል ንክእል ኣለና። ኣዘርዋይስ ጓይላን ኮቦሮን ጃህራን ፈኸራን ስእልካ ደይገበርካ ገይረ እንዳልካ ንህዝቢ ከተታልል ክትነብር ኣይትኽእልን ኢኻ። የለን፣ ናፅነት ዝበሃል የለን። That's it። ስለዚ ኣብኡ እየ ኣነ ክግምት ዝኽእል። ስለዚ እዚ ሎባ ኣንታ ሎባ ከዓ ክውስኸላ እየ ቅድሚ ታሽሙ ምዃነይ ማለት እዩ። ኣንታ ህዝቢ ኤርትራ ብፍላይ ኣብቲ ጎቦን መፃወቲ ናይ ህግደፍ ኮንካ ዘለኻ ዌክ ኣፕ እየ ዝብለካ ኣነ። ስጋብ ክንደይ፣ ስጋ መዓስ ዓይንኻ ተደፊኑ፣ ስጋ መዓስ እዩ ኣፍካ ተታሒዙ? ጅግና ኣይነበረን ህዝቢ ኤርትራ። ኣነ እኮ ምርዳእ ኣብዩኒ ዘሎ። ጅግና እኮ እዩ ነይሩ ህዝቢ ኤርትራ። መንእሰይ ኤርትራ፣ ጅግና ኤርትራ፣ ጅግና እዩ ነይሩ። እንታይ እዩ ኮይኑ ሕጂ ኣነ ኣይርድኣንን እዩ። ብእውነት ከም ኣባጊዕ ተኸብኪብካ ምኻድ እንታይ እዩ? ኖ፣ ዌክ ኣፕ፣ ዌክ ኣፕ፣ ክንትስእ ኣለና። ቃልሲ ብውሑዳት እዩ ዝትሳእ፣ መዓስ ብብዙሓት ኮይኑ። ስለዚ ክንትስእ ኢናፍ ኢዝ ኢናፍ ክብል ኣለዎ ህዝቢ ኤርትራ። ክትስእ ኣለካ። ኣብ ደገ ዲኻ ዘለኻ ዋላ ኣብቲ ጅሆ ተታሒዝካ ዲኻ ዘለኻ፣ ሞት ሓርነት እንተ ክመፅእ ኮይኑ ሞት ክህሉ እዩ፣ ምቁሳል ክህሉ እዩ፣ ናይ ግድን እዩ። ስእልካ ተምፅኦ ነገር የለን፣ ከፊልካ ኢኻ ተምፅኦ። ስለዚ ክንትስእ ኣለና ይበሃል። ተስኡ፣ ብፍላይ ብረት ሒዝኩም ዘለኹም እሞ ኣብ ቅድሚ ግንባር እቲ ብረት ሒዝኩሞ ዘለኹም ንምንታይ እዩ? ሓውኹም እንዳተሓርደ፣ ሓውኹም እንዳተረሸነ ኣብ ቅድሚኹም ስእልኩም ትርእዩ? ተስኡ፣ ንሕና ኣሕዋትኩም ፍረዩ፣ ጠጠው ኣብልዎም። ነዞም ውሑዳት ሓሙሽተ ዝኾኑ ውሑዳት እዮም። ንሳቶም ከዓኒ I don't know ብኸመይ ሒዞምኩም ከም ዘሎ ኣነ ኣይርድኣንን እዩ። ኣነ ናይ ብሓቂ ኣገሪምኒ። እቲ ኤርትራዊ ጅግና ነይሩ፣ ጅግና ነይራ ኤርትራዊት ኣደ። ብፍላይ ደቂ ኣንስትዮ ኣብ ትሕቲ ህግደፍ ዘለኽን ኣነ ማስጣ ደቅኽን ክወርደክን እዩ። ማስጣ ዘን ኣብ ዒላ ዝጠሓላ ወይ ከዓ ኣብ ባሕሪ ዝወለዳ ደቂ ኣንስትዮ ከማኻትክን ኣዴታት ቁሩብ ክንሓስብ ዘይንኽእለሉ ምኽንያት እንታይ እዩ እቲ ነገር? ኣነ ክርድኣኒ ኣይክእልን እዩ። ጓል ኣንስተይቲ ቀደም ለዋህ ነይራ፣ ዝወለደት ከብዲ ለዋህ እያ። እዘን ሕጂ ኣብዚ ዘለዋ ንሕና ንሱ ዝብላ ኤርትራውያን ግን ደቂ ኣንስትዮ ግን ብጣዕሚ በምዑት ደቀን ይፃወታ ኣለዋ። ትማል ትማል ኣብ ላምባዱሳ እዚ ኩሉ መስዋእቲ ክግበር ከሎ ግን ተቋኒነን ዝርአን ተኸዲነን ጓይላ ክኣትዋ ርኢናየን። እንታይ እዩ እዚ ሕጂ? ኣነ መግለፂ ክህበሉ ኣይክእልን እየ። እንታይ እዩ እቲ ነገሩ? ኣነሲ መስዋእቲ ደቅኻሲ ትሓዝን ትበኪ እምበር ጓይላ ትስዕስዕ። ስለዚ እቲ ዓድና ገለ ነገር ወሪድዎ ኣሎ፣ ሓደ ነገር ተሰኪምዎ ኣሎ፣ ገለ ነገር ኣሎ ኣነ ዝብል እንድዒ ክገልፆ ኣይክእልን እየ። ግን እስከ ናብ እግዚኣብሄርና ንመለስ፣ ንፈትን እስከ። እቲ ብሓይልና ንብሎ ንግደፎ እስከ። ኣብ ሓይልና፣ ኣብ ሓይሊ ኣምላኽ ንፈትን። ኩላና እስላምና ክስታንና ጸሎት ንግበረሉ እስከ። ከምኡ እየ ድብል ኣነ። እስከ ንጸሊ። ኣብ ርእሲ እቲ ትሕቲ ኣምላኽ ጥራይ ንሕና ክነምጾ ንኽእል እቲ ዓወት። ብሓይልና ነምጾ ነገር ዋላ ሓንቲ የለን። ስለዚ ኣብ ዓድና ደም ስለ ዝበዝሐ፣ ኣብ ዓድና ዲዛስተር ስለ ዝበዝሐ፣ ኣብ ዓድና ህልቀት ስለ ዝበዝሐ እግዚኣብሄር ከዓኒ ይቕየመልና ኣሎ። ስለዚ ጸሎት እንተገይርና እንተሕልፍናዮ ኮይኑ ኣነ ዝስምዓኒ ሕጂ መዓልቲ ናጽነት ከምኡ ኮይኑ ንዓይ ዝረኣየኒ። ሶ የቐንየለይ ክብል እየ። ኣነ ብዙሕ ኣይዛረብን እየ። የቐንየለይ ዝዓደምኩምኒ ኣብዚ ርእይቶይ ንኽህብ። ኣነ ብዙሕ ናይ ዘረባ ክእለት እኳ የብለይን፣ እንተኾነ ግን I'm really appreciate። የቐንየለይ። ክንዕወት ኢና። ህዝቢ ኤርትራ ኣለና ምሳኻ። ለይትን መዓልትን ኣይደቀስናን። ዝረሳዕናካ ከይመስለካ። ብዙሓት ትረስዑኻ፣ ውሑዳት ን ብዙሓትን ኣይረሳዕናኩምን። ኣለና ኣብ ጎናኹም። ጠጠው በሉ ምሳና። ንስኹም ተደይ ሓጊዝኩምና ከዓ ንሕና በይንና ንገብሮ የለናን። ምክንያቱ ብፍላይ ኣብ ዓዲ ዘሎ ህዝቢ መንእሰይ፣ ኣብ ስደት ዘለኻ፣ ኣብ በዓል እዚ በዓል ኢትዮጵያ ዘለኻ እንተኾንካ እውን ገጥ በል፣ ተስእ፣ ኣሎ ጎበዝ። ንስኻ ኸ ዓዲ ገዲፍካ መፂኻ ዘለኻ፣ ናትካ ቦታ እዩ ተታሒዙ ዘሎ። ስለዚ ገዛኻ ንክትምለስ ንቃለስ፣ ሓቢርና ብሓቢኡ ንቃለስ። እሲ እዩ ዘሎ። ተደይ ተቃሊስና ነምፅኦ ነገር ስለ ዘየለ የቐንየለይ። ክንዕወት ምዃንና ኣይጠራጠርን እየ። መንእሰይ ከዓ ተስእ፣ ተሲእኻ ኣለኻ፣ ኣብ ጎናኻ ከም ዘለና ከዓኒ 100% ይተኣማመን። ኣበባ ሰሎሞን ካብ ካናዳ እየ። የቐንየለይ። I love you all ህዝቢ ኤርትራ። መንእሰይ ኩን ኩሎም ተቓለስቲ ናይ ቀደም ኣሕዋተይ፣ ኣጆኹም ክንዕወት ኢና፣ ኣጆኹም ክንዕወት ኢና፣ ኣይንተሓለል። ኦኬ፣ thank you, I love you all. ሰላም ሰላም።